ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንምነየልኩም። እሞ ካብ ሎሚ ጀሚርና ከምቲ ወትሩ እንገብሮ ልብ ወለዳዊት ዛንታ ኢና ቀሪብናልኩም ዘለና። ንሳ ድማ እታ ምስኪን ጓል ትብል እያ። ከምቲ ወትሩ እንብሎ ኮመንት ምጽሓፍ ኣይትረስዑ። ሳብስክራይብ ጌርኩም ስድራ ቤት ናይዛ ቻነልና ኩኑ። ናብ ኩሉ ንኽባጻሕ ድማ ሼር ግበሩ። ርእይቶኹም ድማ ኣብ ኮመንት ምስፋር ኣይትረስዑ። በሉ ንሎሚ ቀዳማይ ምዕራፍ ኢና ናባኻትኩም ከነብላ። ሰናይ ምክትታል። እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ምዕራፍ 1፣ ናብራ ገዛና። 23 ሰነ 2022። ስመይ ሓረግ ሃይለ እየ ዝበሃል። ዕድመይ ሕጂ ጓል 24 ዓመት ገይረ ኣለኹ። ተምሃሪት ታሽዓይ ክፍሊ እየ። ኣብ ቤት ትምህርቲ ካብቶም ንፉዓት ቀዳሞት ሓንቲ እየ። ማለተይ ካብ ቀዳማይ ክፍሊ ክሳብ ታሽዓይ ክፍሊ ቀዳመይቲ ቀዳመይቲ ጥራይ እየ ዝወፅእ ነይረ። መምሃራነይ ክፈትውኒ መዓት እዮም ነይሮም። ምኽንያቱ ኣብኪረ ይፈልጥኒ። ካልኣይ ከኣ ኣብቲ ቤት ትምህርቲ ንፍዕቲ ስለ ዝነበርኩ ግድን እዮም ዝከታተሉኒ ነይሮም። ኣደይ ምስቲ መንፈዓተይ ሪኣ ትምህርቲ ከብኩር ኮነ ከቋርጽ ከም ዘይብለይ ተተባብዓንን ትዛረበንን እያ ነይራ። ንወላዲተይ ኣብዚ ዘለኽዎ ኮይነ ይዝክራ ኣለኹ። ምኽንያቱ መን ኣሎ ከም ኣደ? ዋእ፣ ፍጹም የለን። ሓጎስካ እትደሊ፣ ዋእ፣ ኣደ ብርሃን ገዛ እያ። ንኣዴታትሲ እግዚኣብሔር ዕድመን ጥዕናን ይሃበን። ኣሜን። ናብቲ ታሪኽ እንዶ ግዳ ክመልሰኩም። ኣብቲ ቤት ትምህርቲ እንመሃረሉ ዝነበርና ሓደ ወዲ ሳሙኤል ዝበሃል ነበረ። ንሱ 12 ክፍሊ እዩ ዝመሃር። ሳሙኤል ጠባዩ ጥዑም፣ ትሕትንኡ ፍሉይ፣ ኣካይድኡ ህዱእ፣ ንስድርኡ ዝእዘዝ፣ ኮታስ ሳሙኤል ንፉዕ እዩ። ሳሙኤል ወዲ 25 ዓመት እዩ። ዕድሚኡ መንእሰይ እዩ። ንሳሙኤል ግን ሓንቲ ሕማቕ ነገር ነይራቶ። ምኽንያቱ ሰብ ሙሉእ ኣይኮነን። ንሳ ኸኣ ሽጋራ ይስሕብ እዩ ነይሩ። ካብ መዓልታት ሓደ መዓልቲ ሳሙኤል ሻሂ ክንሰቲ ይዕድመኒ እሞ ኣነ ድማ ሓቂ ዘረባ ቀልዓለም ኣይገበርኩን። ቀልጢፈ ኦኬ ጸገም የብሉን ኢለዮ። መቸም ከልብን መዓልትን ከይጸዋዕካዮም ከም ዝመጹ መዓልቲ ቆጸራ ህሩግ በለት። ተራኺብና፣ ሻሂና ሰቲና፣ ተዘናጊዕና፣ ተደሪርና። ሽዑ ኣነ ሳሚ ሓወይ ጽቡቕ ኣምሲና፣ ሕጂ ንኺድ፣ ምኽንያቱ ምድሪ ይመሲ እዩ ዘሎ። ውይ ግን ሳሚ ሓወይ እዛ መዓልቲ እዚኣ ኣይርስዓን እየ በልክዎ። ሳሙኤል ገርህ ልቡ ድማ ሓረግ ሓፍተይ ወላ ኣነ ይርስዓን እየ። ንኺድ እንተልኪ ንኺድ፣ እወ ሓቅኺ ምድሪ ይመሲ እዩ ዘሎ። ብእዋኑ ገዛ ክትኣትው ኣለኪ። ሓረግ ሓፍተይ ጓል ኣንስተይቲ ድማ ብእዋኑ ገዛ ክትኣቱ ኣለዋ። ምኽንያቱ ንጓል በላዒኣ ብዙሕ እዩ በለኒ። ልቦንኡ ኣየጠራጥረንን፣ ብጣዕሚ መሲጡኒ። ካብኡ ተታሒዝና ንገዛ ንብገስ እሞ ክሳብ ኣብ ጥቓ ገዛና ኣብጽሓኒ። ሽዑ ሕቑፍ ኣቢሉ ኣብ ግንባረይ ስዒሙ ሰላም ለይቲ ሓረግ ሓፍተይ ኢሉ የፋንወኒ። ኣነ ድማ ሕራይ ሰላም ለይቲ ሳሚ ሓወይ ኢለዮ። ክሳብ ኣንጎሎ ዝጥወ ኸኣ ጠጠው ኢለ እየ ዘማዕድዎ ዝነበርኩ። እታ ለይቲ እቲኣ ኣብ ህይወተይ ሙሉእ ክርስዕ ዘይክእል ለይቲ እያ። ካንሸሎ ናይ ገዛና ከፊተ ድማ ኣተኹ። ከመይ ኣምሲኹም ገዛና በልኩ። ዝምልሰለይ ሰብ ግን ኣይረኸብኩን። እታ ዓባይ ሓፍተይ ሳራ ድማ ድኒና ክትበኪ ይርእያ። ኣቦይ ድማ ኣብቲ ፊት ኮፍ ኢሉ ዘይዛረብ ትም ኢሉ ይርእያ። ሽዑ ኣነ ኸኣ ኣደይ ኣብ ገዛ ስለ ዘይጸናሓትኒ ኣደይ ዝሞተት መሲልኒ ጫጭ ኡይ ኢለ ይበኪ። ሳራ ድማ ዋ እንታይ ኮንኪ ትበኺ ኣለኺ ትብለኒ። ኣነ ድማ ከይመለስኩላ ትም ኢለ ይበኪ። ሳራ ዋ ኣቲ ምሳኺ ድየ እንታይ ኣጋጢሙኪ? ዋ እንታይ ኮንኪ ትበኺ ዘለኺ? ንገርኒ ኣበይ ከምሲኺ? ትብለኒ። ንኻልኣይ ግዜ ትሓተኒ። ብምብካየይ ስለ ዝተሻቐለት እያ። ኣነ ድማ ኣደይ ኣበይ ኣላ? ንስኺ ኸ እንታይ ኮንኪ ክትበኺ ጸኒሕኪ? ይብላ። ሳራ ሓፍተይ ድማ ለዋህ ስለ ዝኾነት ዋ እዚ ድዩ ከብክየኪ ጸኒሑ? ኣደይ ደኣ ምስ በዓል ኣደይ ዙፋን ዕቁብ ከም ዘለወን ምሽ ትፈልጢ ኢኺ? በለትኒ። እወ እፈልጥ በልክዋ ትዝ ስለ ዝበለኒ። እወ እሞ ምስአን ኣምስያ ትብለኒ። ከምኡ እናበለትኒ እንከላ ኣደይ ከመይ ኣምሲኹም? ገዛና ደሓን ዶ ኣምሲኹም? ይቕሬታ ግበሩለይ። ዕላል እንዲና ሒዝናስ እዚ ግዜ ከይተረድኣና ዕዝር ኢሉ። ምስ በዓል ዙፋን መሓዛይ ድማ ዕላል መዓስ ይውዳእ ኮይኑ? ድራር ከ ተደሪርኩም ዶ? ትብለና። ኣቦይ ድማ መርሓባ ሰላም እዩ። ክንድዚ ምምሳይ ደኣ ከመይ ዓይነት ዕላል ድዩ? ድራር ከኣ እዘን ኩሑላት ደቀይ እንከለዋ እንታይ ከይጽግመኒ። መንፋዕቲ ደኣ ናይ ኣቦአን እንድየን ውርስ ኣቢለንኦ ይብላ። ኣደይ ድማ መንፋዕሲ ንፉዓት እንድየን? ዋ ከመይ ድየን እዘን ደቀይ? እቲ ምንፋዕ ግን ናይ ኣዲአን እየን ወሲደን ትብሎም። ኣነን ሳራን ሓፍተይን ድማ ኣደይ ንስኺ እኮ ብርሃን ናይ ዓይንና ኢኺ። ገዛና ብዘይ ብኣኺ ግብ ዝበለ ጸልማት እዩ። ዋ ኣደ ንስኺ ንዓና ሽምዓ ናይ ህይወትና ኢኺ በልናያ። ኣደይ ከኣ ነቦይ እህ ተሰምዓን ዶ ኣለኻ? እዘን ደቀይ እንታይ ይብላ ከም ዘለዋ? ትብሎም። ባባ ድማ ደሓን ደሓን ንሱስ ከም ድላይኪ በሊ። ንመን ከም ዝፈትዋስ ኣጸቢቕና ንፈልጥ ኢና። ቻው ደኣ ሰላም ለይቲ ኢሉ ናብ መደቀሲኡ ይብገስ። ኣደይ ድማ ሕራይ በሉ ሰላም ለይቲ ይግበረልና። ጽባሕ ድማ ሰንበት እዩ። ምሳይ ቤተ ክርስቲያን ትኸዱ ዲኹም? በለቶም። ኣቦይ ከኣ ኖ ኖ ሎምስ ይቕሬታ ኣይከይድን እየ። ምኽንያቱ ብጣዕሚ ደኺመ ኣለኹ ኣይትሓዝለይ። በይንኺ ኺዲ ይብላ። ኣደይ ከኣ ሕራይ ደቅሱ በሉ ኢላ ተፋንዎም። ሳራ ድማ ኣደይ ኢላ ጸዋዓታ። ኣደይ ከኣ መርሓባ ብርሃን ዓይነይ፣ እሄ ደሓን ዲኺ? እንታይ ኸ ደኣ እዛ ዓይንኺ በርበረ መሲሉ ቀይሑ? በለታ። ሳራ ድማ ኖ ኖ ኖ ደሓን እየ። ማማየ ክድቅስ ስለ ዝደለኹ እየ ዝኸውን። ጽባሕ ምሳኺ ቤተ ክርስቲያን ክኸይድ እየ፣ ኣተስእኒ ኢኺ ትብላ። ሕራይ እዛ ጓለይ ከተስኣኪ እየ ደቅሲ በሊ ሕጂ ብምባል ካብኡ ነናብ መደቀሲና ኣምራሕና። ሽዑ ኣጋ ወጋሕታ ሰዓት 4 ኮይኑ በዓል ኣደይ ናብ ቤተ ክርስቲያን ይኸዳ እሞ ኣብ ገዛና ኣነን ኣቦይን ጥራይ በይንና ንተርፍ። ሽዑ ሃንደበት ኣቦይ ናብቲ ዘለኽዎ መደቀሲ ይመጽእ እሞ ኣብ ልዕለይ ኮይኑ ጠጠው ይብል። ኣነ ድማ ከምዛ ዘይሰማዕኩ ትም ኢለ ደቂሰ ነበርኩ። ትሰምዓኒ የላን ኢሉ ግዲ ኮይኑ ቁልፉ ፈቲሑ ስሪኡ ከውጽእ እንከሎ ይሪኦ ኣለኹ። ግን ትም እንተበልኩሲ ክዕምጸኒ ኢሉ ኣብ ልዕለይ ይድቅስ። ብድሕሪ እዚ እዋ ባባ ባባ እንታይ ክትገብር ዘለኻ? በልክዎ። ትም ኢልኪ ውጽእዮ ክዳንኪ ወይ ከኣ ክቐትለኪ እየ ይብለኒ። ሽዑ ናይ ኣጋጣሚ ኮይኑ ይብርትዖ እሞ ይምንዝዖ። ኣምላኽሲ ኣሕሊፉ ይሃበንን። መቸም ሽዑ ዘጋጠመኒ ሕጂ ክዝክሮ እንከለኹ ኡፍ ከቢድ እዩ በጃኻ። ግን ክዕምጸኒ እዩ ሓሲቡ። እዋ ኣይሰለጦን። በቃ እግዚኣብሔር ኣይገደፈንን። ካብ ዝገርመካ ሽዑ መዓልቲ 24 ሰነ ክብረ በዓል ናይ ቅድስቲ ኣዴና ክርስቶስ ሳምራ እዩ ነይሩ። ንሳ እውን ኣይገደፈትንን። ረዲኣትኒ እሞ ምስጋና ይብጽሓያ። ሽዑ ባባ እንታይ ድዩ ኢሉኒ? ሰሚዕኪ ኣለኺ? ንሓደ ሰብ ተነጊርኪ ክቐትለኪ እየ ኢሉ የፈራርሃኒ። እንታይ ክዓብስ እሞ ሕጂ? ኣነ ድማ ጓን ኮይኑኒ። በቃ ምርዳእ ኣብዩኒ። ከምዚ ኣብ ሕልሚ ዘለኹ ኮይኑ እዩ ዝስምዓኒ ነይሩ። ሽዑ ማማ ቅጅል ቅጅል ኢላ ኣብ ኣዒንተይ እያ መጺኣትኒ። ምኽንያቱ ነዚ ኣብ ልዕሊ ጓሉ ከምዚ ዝገብር ሰብ እያ ሓቒፋ ትሓድር። ዋ ማማ ዝዕምፅ ሰብኣይ ሓቒፋ ምሕዳራ ማራ ደንጊጻትኒ። ኣነ ምሉእ ንግሆ ክበኪ ጥራይ ኣርፊደ። በዓል ኣደይ ቤተ ክርስቲያን ኣርፊደን ምፅእ እንተበላ ኣብ ዓራት ደቂሰ ይጸንሐን እሞ ኣደይ ኣቲ ተሲ እስከ ተሲ በለትኒ። ኣነ ድማ ሕስው ኣቢለ ወይ ማማ ተጸሊእኒ ኣሎ፣ ብጃ ክግደፊ ኸይተተስእኒ በልክዋ። ማማ ድማ ዋይ ሕራይ ዘጓለይ ኢላትኒ ኸደት። ኣብ ገዛና ለይቲ ምስ መዓልቲ ምስ ኣቦይ ኣድግን ዝብእን ኮይና፣ በቃ ምስ ባባ ነበረያ ነበረ ኮይና። ኡፍ፣ ኣነ ሽዑ ትምህርቲ ቋሪፀ ንስድራይ ምስ ማዕበዮም መምሃራነይን ደቂ ክላሰይን ኩሎም ገዛና መጺኦም ተዛሪቦም ረብሪቦም እዮም ዝኽምለሱ ነይሮም። ባባ በቃ ዝገደፈለይ የብለይን፣ ሃስዩኒ፣ በዲሉኒ እዩ። ገለ ደቂ ገዛውተይ ስም ናይ ኣቦኦም ካብ ኣፎም ዘይፈልይዎም ብኣቦታቶም ስም ክፍክሩ እንከለዉ፣ ኣነ ብደንገጽ ፍጥረት ግና ብስም ኣቦይ ፈኪረ ይፈለኒ። ክፍክር ዋላ እንተፈተንኩ የሕፍረኒ፣ ምኽንያቱ ግብሪ ናይ ኣቦይ ኣጸቢቐ ይፈልጦ እየ። ስለዚ ትም ምባል ይሓይሽ ካብ ምፍካር ዳ ኢለ ትም ምባል መሪጸ። ኣብ ልዕሊ ኣቦይ ኣዝዩ ሕማቕ ኣረኣእያ ክገብር ጀሚረ። ርዳእኒ እዩ ይጋገ ከም ዝነበርኩ፣ ግን ኣማራጺ የብለይን። ኣብቲ ናተይ ቦታ ምእቶ ኣይግበሮ እምበር፣ እዚ ንዓይ ወሪዱ ዘሎ ኣብ ነብስኻ ተዝኸውን እንታይ ምበልካ? ከም ዝርዳእኒ ግን ምስ ሓሳበይ ኢኻ ትሰማማዕ። ካብኡ ቀጺለ ነቦይ ከም ኣቦይ ምርኣይ ገዲፈዮ። እዚ ጥራይ ኣይኮነን፣ ኣብ ገዛና እዚ ኩሉ ፍቕሪ ዝነበረና ፍቕሪ ጠፊኣ። ለይቲ ምስ መዓልቲ ባእሲ ቆይቋ፣ በቃ እዚ ኮይኑ ተሪፉ ናብራ ገዛና። ገዛና ኣብ ክንደይ ድኽነታ ፋሕ ብትን እያ ኢላ። ምኽንያቱ ካብ ኣፍና ናብ ኢድና ኢና ንነብር፣ ርኹባሲ ይኮናን። ሽዑ ሃንደበት ጸገም ኣብ ልዕሊ ጸገም ኣብ ገዛና ኣጋጥም። ካብ ገዛና ጸገም ዘይፍለ ኮይኑ በቃ ሽግር ኣብ ልዕሊ ሽግር ይጎንፈና ትብለኒ። ኣነ ኸዓ ጽን ኢለ ይሰምዓ ስለ ዝነበርኩ ናይ ምንታይ ጸገም ኣጋጢምኩም በልክዋ። ይገርመካ እዩ፣ ሳራ ሓፍተይ ጠኒሰ ኣለኹ ትብለና። ካብ መን ጠኒስኪ እንተበልናያ ካብ ሳሙኤል ጠኒሰ ትብለና። ኣነ ድማ ኣአ መን ሳሙኤል እዩ በልክዋ ስምብድ ኢለ። ኣነ ንሳሙኤል ኣፍቅሮ እየ። ሳራ ድማ ሳሙኤል ደኣ ሳሙኤል ወዲ ተኽሉ ትብለኒ። ኣነ ብጣዕሚ ሓሪቐ። ንምንታይ ከምኡ ገብር? ንዓይ ንፍቕሪ እናሓተተንስ ንሓፍተይ ቃጥኒስዋ ኢለ ዝሕዞን ዝጭብጦን ይጠፊኡኒ። ካብኡ ጀሚረ ኣወዳት ሓሰውቲ እምበር ሓቂ ዝዛረቡ ዘለዉ ኮይኑ ይስማዓንን እዩ። ሽዑ ኣነ ንሳሙኤል ደው ኢለ ይቖጽሮ እሞ ኣብ ሰዓት ቆጸራና ኣነ ቀዲመ ይመጽእ። ብልበይ ድማ እዋ እዚ ረሳሕሲ ናይ ብሓቂ ከምዚ ገይሩ እናበልኩ ይፈክር። ናብቲ ቆጸራ ቅድሚ ምምጽኡ ሳራ ንሳሙኤል ደው ኢላ ተዕልሎ። ሳሙኤል ድማ ንዓይ ሓረግ ሓፍተይ ከመይ ውዒልኪ? ሰላም ድዩ? ከመይ ከ? እዊ ማራ ኸዓ ናፊቐኪ ቀኒ። እስኽስ እንቋዕ ዳ ናተይ ኮንኪ ኢሉ ሰላም ክብለኒ ኢዱ ናባይ ሰደደ። ኣነ ኸዓ ኣታ ኣዳውካ ኣክብ ጥዑይ ከኣ ትመስል። ዋ፣ ኣታ ከመይ ዓይነት ሰብ ኢኻ ንስኻ? ዋ ሳሙኤል ከምዚ ክትገብር ሓሲበየን ገሚተየን ኣይፈልጥኒ። ግን ንስኻ ደጌኻ እምበር ውሽጥኻስ ተናኻሲ ኢኻ ይብሎም። ሳሙኤል ድማ እንታይ ክትብል ዘለኺ? ኣይተረድኣንን ዘሎ። ሕቢ እስከ ቀሲልኪ ኣረድእኒ፣ እንታይ እዩ ገበነይ? እንታይ በዲለ? ይብለኒ። ኣነ ሕርቃነይ ምቁጽጻር ስለ ዝሰኣንኩ ባዕልኻ ዝገበርካዮ ትፈልጦን ኢኻ? ዋ ሳሙኤል ንኻልኣይ ግዜ ከተታልለኒ ደሊኻ? በልክዎ። ሓረግ ኣይተረድኣኒ፣ እንታይ እየ ገይረ? እስከ ቀሲልኪ ረድእኒ ይብለኒ። ኣነ ኸዓ ሳሙኤል ኣነ ንዓኻ ይፈትወካን የፍቅረካን እየ ነይረ። ሳሙኤል ስምብድ ኢሉ እዋ ሕጂ ኸ ይብለኒ። ኣነ ድማ ሕጂስ ኣብ ልዕሊኻ እምነት ኣጉዲለ እየ። ስማዕ ሳሙኤል፣ ካብዛ ሰዓት እዚኣ ኣነ ንስኻን ርክብና ኣብ ዝብቅዕ ኣሎ፣ ወላ ሰላም ናይ እግዚኣብሔር ከይትብለኒ ይብሎ። ሳሙኤል ከኣ ሓረግ ሓፍተይ ኣነ ብሓይሊ ኣፍቅርኒ ይብለክን እየ። ንፍቕርና ዕንቅፋት ዝኾኑ ዘለዉ ነገራት ግን ንዓይ ወላ ሓደ ኣይተረድኣንን። ስለዚ ሕጂ እውን ቀስ ኢልኪ ረድእኒ። ኣነ ከም ዝተረድኣኒ ኣብ ልዕለይ ሕማቕ ርድኢት ሒዝኪ ኣለኺ" ይብለኒ። "ቻው ቻው ጥራይ፣ ግብርኻ ዝተረዲኡኒ ኣሎ" ይብሎ። "ሓረግ ሓፍተይ፣ ኣነ ንዓኺ ኣይሒዘልክን እየ፣ ግን እቲ ናይ ሕልምኺ ወዲ ብዘይከውን ንሓዋሩ ትስእንዮ ከም ዘለኺ ዘንጊዕኪ ኣለኺ። ምፍልላይና ካብ መረጽክዮ ግን ቻው፣ ጻዕዳ ይጽናሕኪ። ጽቡቕ ክንዲ ዝደሊ ለምለም ርገጽለይ። የቐንኺ ሓፍተይ፣ ሓሳብ ልብኺ የስምረልኪ። ካባኺ ኣይፈለት ፈቃር ኣምላኸይ። ሓረግ ክንዲ ኩሉ ንልበይ ዘሽካዕለልክሉ" ኢሉ ኣብ ግንባረይ ስዒሙ፣ "ኩሉ ግዜ ኣብ ልበይ ኢኺ። ቻው" ኢሉ ሓዲግኒ ኸደ። ኣነ ፍቕሪ ኣይኮነለይን እዩ። በቃ ኣይኮነለይን እዩ በጃኻ ኢለካ። ካብ ገዛና ሙሉእ ሳራ ሓፍተይ እያ ተደንግጸኒ። በቃ መግባ ንብዓታ ጥራይ ኮይኑ። 9 ወርሒ ሙሉእ እናበኸየት እያ ሓሊፋቶ። ድሕሪ 9 ወርሒ ወዲ ተቦኪራ። ኣዴ ማርያም ብሰላም ኣገላጊላታ። ብሰላም ብምሕራሳ ብጣዕሚ ደስ ኢሉና ተሓጒስና። ብድሕሪ እዚ ሳራ ስለ ዝሓረሰት ሳሙኤል ናብ ገዛና ይመጽእ። ኣነ ድማ ነዛ ክርእዮ እየ ጸሊአዮ። ዝገብሮ ነገር ግን ኣይነበረንን። መቸም ከም ዘይሓልፍ የለን፣ ኩሉ ሓሊፉ። መበል 40 መዓልቲ ማለት ጥምቀት ኣኺሉ። ንመበል ካልኣይ ግዜ ሳሙኤል ብምኽንያት ጥምቀት ናይ ወዱ ናብ ገዛና ይመጽእ። ዝነበረ ውራይ ገለ ዓይነት እዩ። ብጣዕሚ ጽቡቕ ሓሊፉ። ኩሉ ሰብ በሊዑ፣ ሰትዩ፣ ተጻዊቱ። ኩሉ ዕዱም ዝነበረ ሰብ ኩሉ ነናብ ገዝኡ ምስ ከደ፣ ሳራ ንሳሙኤል "ንዓ" ትብሎ። ሳሙኤል ድማ "ኢሂ ሳራ ሓፍተይ፣ ናይ ደሓን ዲኺ ደኣ ጸዊዕክኒ?" ይብላ። ሽዑ ሳራ "ሳማ ሓወይ፣ ዝገብረልካ ኣይፈልጥን እየ። ንዓኻስ እንታይ እየ ክገብረልካ?" "ሳሚ፣ እዚ ንስኻ ንዓይ ጌርካዮ ዘለኻ ብሓቂ ማንም ሰብ ክገብሮ ዘይክእል እዩ" ትብሎ። ሳሙኤል ድማ "ኣቲ ሳራ ሓፍተይ፣ እዚ ደኣ እሞ ኣየናይ ኮይኑ? ማንም ሰብ ዝገብሮ እንድየ ገይረ ዘለኹ። ልዕሊ ሰበይታይ ዶ ገይረልኪ እየ? ድሓር ከኣስ ወላ እንተገበርኩ ሓፍትታ ብልቢ ዝፈትዋ ሓረግ እንዲኺ። ብዝኾነ ዝኾነ ዓይነት ምስጢር ከይተውፅኢ ተጠንቀቒ፣ ሰባት ከይፈልጡና" በላ። ሳራ ድማ "ሳመይ፣ እቲ ሓቂ ኩሉ ሓንቲ መዓልቲ ንሓረግ ሓፍተይ ክነግራ እየ" ክትብሎ እንከላ ተሓቢአ ይሰምዕ ነይረ። ኣነ እንታይ እያ ትብሎ ዘላ ግን ግር ስለ ዝበለኒ ኣይተረድኣንን። "ናይ ምንታይ ምስጢር ኢኸ?" በልኩ ብልበይ። ግን ከበር ኣይገበርኩሉን። ብእኡ ናብ ስርሐይ ከድኩ። ምሸት ኩሉ ሰብ ነናብ ገዝኡ ምስ ከደ፣ እዋን ድቃስ ኮይኑ ነናብ መደቀሲና ኣምራሕና እሞ፣ ሽዑ ሳራ ሓፍተይ ሰለስተ ገዛ ስለ ዘለና በይና ኣብቲ ላዕለዋይ ገዛና ትድቅስ። ምስቲ ደኺማቶ ዝወዓለት ልባ ኣጥፊኣ ደቀሰት። ሽዑ ንግሆ ወጊሑ ኣደይ ከተተስኣ ኢላ ናብ መደቀሲኣ እንተኣተወት፣ እቲ ቆልዓ ሞይቱ ይጸንሓ። ኣደይ ብኣውያት ገዛና ሓንቲ ገይራታ። ንሕና ድማ ደቂስና ስለ ዝነበርና ብስንባደ ናብቲ ኣደይ ዘላቶ ገዛ ኣተና። ርእይ እንተበልናስ እቲ ወዲ ህፃን ቆልዓ መይቱ። ሓዘን ኣብ ልዕሲ ሓዘን ኣጋጢምዋ ሳራ ሓፍተይ ተጸሊላ። ትማል ትማል ናይ ሓጎስ ጥምቀት ነይሩስ ሎሚ ድማ ሓዘን ክኸውን? ኣብ ሓንቲ ግዜ ሓጎስን ሓዘንን ተፈራሪቑና። እውይ፣ ሳራ ሓፍተይ ዘይትረኽቦ የብላን ምስክነይቲ። ኩሎም ጎረባብትና መጺኦም ኣልቀሱ። ኣነ እሞ ሳራ ሓፍተይ ጥራይ እያ ትረኣየኒ። እቲ ቆልዓስ ብንጹህ እንከሎ እንቋዕ ሞተ። ናይዛ ዓለም ርስሓት ከይፈለጠ ምኻዱ ኣነ ኣይሓዝኩሉን። እዛ ጥልመት ዝመልኣ ዓለም፣ ንዓይ ይጥዓመኒ ጥራይ እትብል ዓለም፣ እንቋዕ ነዚ ጸገማት እዚ ከይረኣዮ ብሰላም ከደ። ብፍላይ ድማ ናይ ገዛና ናብራ እንቋዕ ኣይረኣዮ። እታ ተጸጊማ እንከላ ከም ዘይተጸገመት ንኹሉ እትኽእሎ ሳራ ድማ ሓዘን ምኽኣል ስኢናቶ። መዓንጣ ከብዳ ሕርር ኩምትር በለት። ኣደይ ከኣ ናይ ጓላ ጓህን ሓዘንን ብሓንሳብ ብምርኣያ ኣምሪራ በኸየት። ሳራ ሓፍተይ ቦኽሪ ገዛና ስለ ዝኾነት፣ ኣደይ ድማ፣ "ንስኺ ንዓይ ቦኽረይ ኢኺ፣ ቦኽረይ ኢኺ። ግን ከኣ ንዓኺ ቦኽሪ ውላድኪ መይቱኪ፣ እቲ ሳራ ጓለይ እንታይ ደኣ እየ ክብል፣ እንታይ ደኣ እየ ክብል፣ እንታይ ደኣ እየ ክብል፣ ወይኔ፣ ወይኔ" እናበለት ኣልቀሰት። ሳሙኤል እውን ብወገኑ ሓዘን ውሒጥዎ ኣብ ክሳዱ ጻዕዳ ጋቢ ገይሩ ጸሊም ክዳውንቲ ተኸዲኑ ወዓለ። እቲ ጨካን ነብሪ ጎልጎል ዝኾነ ኣቦይ ግና በቲ ዘጋጠመ ሓዘን ኣብ ገጹ ዝኾነ ዓይነት ናይ ስምዒት ሓዘን ወላ ንምልክት ገለ ኣይነበሮን። ኣቦይ ክጭክን መዓት እዩ። በስመ ኣብ! ሽዑ ሳሙኤል ንሳራ፣ ኣቲ ሳራ ሓፍተይ ኣጆኺ፣ ከምኡ ጌርክስ ኣይትሕዘንን ኣይተማርርን። ምኽንያቱ ተለና ናይ እግዚኣብሄር፣ ተሞትና ናይ እግዚኣብሄር ኢና። እዚ ድማ ህፃን እዩ። ዓቢ ተዝኸውን ዝተሓዝነሉ። ዓቢ ሰብ ተመይቱ ፈጣሪ ሓጢኣቱ ምእንትን ክሓድገሉ ኢና ንሓዝነሉ። ስለዚ ኣኽለኪ ሓዘን። ድሓር ከዓ ንፅቡቅ እኳ ክኸውን ይኽእል እዩ። ሞት ናይዚ ቆልዓ እግዚኣብሄር ምናልባት ካብቲ ዝኸፍአ ናይ ህይወትኪ ታሪኽ ከናግፈኪ ደልዩ ዝገበሮ ጥበብ ክኸውን ይኽእል እዩ። ሳራ ሓፍተይ፣ ኩሉ ዘጋጥመና ሽግር እኳ ኩሉ ጎዳኢና ማለት ኣይኮነን። ፍርቁ ንጥቕምና እዩ። ስለዚ ከምኡ ጌርኪ ነዚ ሓዘን ኣብ ከብድኺ ተእትውዮ በላ። ብልቦና ናይ ሳሙኤል ኣነ ፍጹም ኣይጠራጠርን እየ። ኣድኒቐ እውን ኣይጸግቦን እየ። ሳሙኤል ለባም ሰብ እዩ። ሳራ ድማ፣ እወ፣ ንሱስ ሓቅኻ ኣለኻ። ሳመይ፣ ናተይ ሽግር ኣይውዳእን እዩ። ምኽንያቱስ በቲ ሓደ ወገን እዚ ቆልዓ እንቋዕ ሞተ። ካብ ኩሉ ሽግረይ ከማን ይናገፍ በጃኻ በለቶም። ኣነ ግን ገሪሙኒ። ዘይፈልጦ ዝተሓብአ ምስጢር ኣሎ ማለት ድዩ በልኩም። ብድሕሪኡ ሓዘን ሓሊፉ ኣብ ገዛና ግን ሰላም ተሳኢኑ። ቅድም ገዛና መእከቢ ኣጋይሽ ዝነበረ ሎሚ ግን ኣይኮነን ጋሻ መጺኡ ናይ ገዛና ፍቕሪ ክንህቦስ ነንባዕልና ኸማን ፍቕሪ ተዋሃብናን። ኣቦይ ኣብ ልዕሌና ለይቲ ምስ መዓልቲ ቆዮቓ ጥራይ ኮይኑ መግቦም። ሰሰኺሩ መጺኡ ነደይ ይሃርማ። ሃቲ ኣንቲ ረሳሕ ጎማማ፣ ጎማማ ዋሒድ ኣቲ ረሳሕ እናበለ ይጸርፋ። ኣነ ድማ ነቲ ኣብ ልዕለይ ዝገበሮ ምስጢር ነዛ ክነግር ቁርብ እያ ትተርፈኒ። መሊሰ ኸኣ፣ ኦይ፣ ነደይ ተነጊረያ ኣደይ ክትሓዝንን ክትጉህን እያ ኢለ እምበር ኣነ ብዘይ ቀልዓለም ምነገርኩ ነይረ ትብለኒ። እዋእ፣ ንኣዴኺ ደኣ እንታይ ኢልኪ ክትነግርያ? ይብላ። ኣቦይ ክዕምጸኒ ሓሲቡ ኢለ ይነግራ ግዲ ትብለኒ። እንታይ? ተጸሊልኪ ዲኺ? እወ ተጸሊለ። እዚ ኸማን ኣነ ኮይነ ክኢለዮ ትብለኒ ዝርንዛሕ እናነበዐት። ደሓን ይኣኽለኪ እሞ በጃኺ ትንብዒ። ቀጽልለይ፣ ካብኡ ኸ ደኣ ኣብ መወዳእታ እንታይ ገበርኪ? በልክዋ። ከምቲ ዝበልኩኻ፣ እዚ ኣቦይ ኣይኮነን ኢለ ንነብሰይ ኣሚነያ እየ። ኣብ ገዛና ባእሲ ቆዮቓ ምስ በዝሐ፣ ኣደይ ምስ ኣቦይ ተፋትሐት። ኣነ ሓቂ ዘረባ፣ ኣደይ ምስ ተፋትሐት ሽዑ ብጣዕሚ እየ ተሓጒሰ። ምኽንያቱ ኣቦይ ዝረብሕ ሰብ ኣይኮነን። ወላ ኣቦይ ይኹን ደኣ እምበር፣ ኣነ ግን ንሕልና ዘይብሉ ሰብ ኣቦይ ኣይብሎን እየ። ኣስቤዛ ከምጽእ ኢሉ ናብ ድኳን ይኸይድ እሞ፣ ኣብኡ ምስ በጻሕኩ፣ ነቲ ዋና ድኳን፣ "ሳምና፣ ቡን፣ ሽኮር፣ ገለ መለ ሃበኒ" ይብሎ። ሳሙኤል ድማ ከምኡ ኣስቤዛ ክገዝእ መጺኡ፣ ናይ ኣጋጣሚ ኣብቲ ድኳን ንራኸብ። ሽዑ ኣነ ሕሳብ ክኸፍል እንተበልኩ፣ ገንዘብ የውሕደኒ። ንዋና ድኳን፣ "ኣቦይ ደሓን ጽባሕ ከምጻልኩም እየ" ኢለ ነቲ ዘድልየኒ ንብረት ይወስድ። ንጽባሒቱ መጽየ ንዋና ድኳን ናይ ትማሊ ሕሳበይ ክንደይ እዩ በልክዎ። ንሶም ድማ፣ "ሕሳብኪ ደኣ 375 ናቕፋ እዩ እዛ ጓለይ። ግናስ ትማሊ ሳሙኤል ከፊልዎ እዩ" ኢሉኒ። እዚ ለባም ቆልዓ፣ ኣቤት ነዚ ዝወሰደት ጓል በቦኣን በዲኣን ምርቕቲ እያ ክብሉ ድማ ወሰኹለይ። ኣነ ድማ ገሪሙኒ። ሳሙኤል ብትሕትና ገይሩ ንነብሰይ ኣድኪምዋ። ኣነ ክርሕቆ፣ ንሱ ጽቡቕ ክገብረለይ ተረባሪብና። በሉ ሕራይ፣ ክብረት ይሃበለይ ኢለ ንገዛይ ይብገስ። ሽዑ ሳራ ሓፍተይ ርእየ ከይጸገብክዋ ንስደት ኣምርሐት። ንስደት? ንስደት ከይዳ ምስ ሰማዕኩ ብጣዕሚ ሓዚነ። ግን ከም ዘይከኣል የለን ክኢለዮ። እግዚኣብሄር እውን ግርህነታ ስለ ዝረኣየላ ብሰላም ናብ ሆላንድ ኣተወት ትብለኒ። መን ደኣ እሞ ከፊሉላ? ነዚ ኩሉ መንገዲ ማለተይ እየ በልክዋ ክፈልጥ ስለ ዝደለኹ እየ። ነዚ ደኣ ሃላ እንድያ ተለዋህ ኣደይ። ኣደይ ተለቂሓ ተለቃቒሓ ከፊላትላ። ሳራ ሓፍተይ ግና ከምታ ኣደይ ዝበለታ፣ ነተን ዕዳኺ ቀልጢፍኪ ክትመልስየን ኣለኪ ስለ ዝበለታ፣ እቶ ምስ በለት ስራሕ ጀሚራ። ናይ ኣጋጣሚ ኮይኑ ዕዳኣ ዝኸፈለትላ፣ ደሓር ከኣ እቲ ዕዳኣ ዓቕማ እዩ ነይሩ። ማለተይሲ 4000 ዶላር እዩ ነይሩ። ሽዑ ንሽዑ እያ ከፊላቶ ትብለኒ። እዋእ፣ በሊ እስኪ ቀጽሊ ይብላ። ኣነ ሓጎሰይ መግለጺ ስኢነሉ። ከመስግን ምእንታን ኣብ ናይ ቅድስቲ ክርስቶስ ሳምራ ቤተ ክርስቲያን ከይደ ተሳሊመ ኣመስጊነ ናብ ገዛይ ብሰላም ይምለስ። ኣቦይ ሽዑ፣ "ኣቲ ረሳሕ፣ ኣበይ ክጸኒሕኪ?" ይብለኒ። ገለ ሰባት ገበኖም ንምሽፋን ናይ ብጻዮም ገበን የቃልዑ። "እስከ ንማዕተብካ መስክር፣ ኣነ ድየ ረሳሕ ወላስ ኣቦይ? መን እዩ?" ትብለኒ። "ኣብ ቤተ ክርስቲያን ጸኒሐ" ይብሎ። ኣቦይ ድማ፣ "ኣታ ሓሳዊት፣ ንስኺ እኳ ጸጊብኪ ኢኺ ዘለኺ። ዘረባ ከይትሰምዒ ኣቢኺ እንዲኺ? ካብ ሎሚ ጀሚርኪ ኣይፈልጠኪ ኣይትፈልጥኒ" ክብል ሓሪቑ ይዛረበኒ። ኣነ ሽዑ ካብ ገዛና ወፅየ ናብ ዘይፈልጦ ዓለም ይኣቱ። ማለተይ ናይ መስተ ናይ ሽጋራ ኮይነ። እዚ ጥራይ ኣይኮነን፣ ገዛ ተኻርየ እንዳ ኣመንዝራ ገበርክዎ። በቃ ኣመንዝራ ኮይነ። ኣመንዝራ ከም ዝኾንኩ ኣደይ ስለ ዝሰምዐት ተጸሊላ። ምስ መሓዙታ ክትሕወስ ዘይትኽእል ኮይና። በቲ ሓደ ወገን ምስ ኣቦይ ተፋቲሓ፣ ሳራ ሓፍተይ እውን ናብ ስደት ከይዳ፣ ኣነ እውን ኣመንዝራ ኮይነ። ኣደይ ግን በቲ ሓደ ናተይ ነገር ኣጉሂዋ፣ በቲ ካልእ ወገን ከኣ ብጽምዋ ተበሊዓ። ነደይ ክልቴና ኢና፣ ብጀካ ኣነን ሳራ ሓፍተይን ካልእ ደቂ የብላን። በቃ ምስሓን ድራራን ነብዓት ኮይኑ። ኣደይ ምስኪን። ኡፍ፣ ኣቦይ ህይወተይ ሙሉእ ኣባላሽዎ። ኣደይ ምስኪን። ኡፍ፣ ኣቦይ ህይወተይ ሙሉእ ኣባላሽዎ። "ኣጆኺ ተሓረጊ ሓፍተይ፣ ማዕረ ክንድኡ ጌርኪ ኣብ ከብድኺ ትእትውዮ" ይብላ። ኣነ ድማ፣ "ኣታ ነዚ ታሪኽ ትሰምዖ ዘለኻ ወገነይ ጽን ኢልካ እሞ ስምዓኒ። ጽባሕ ኣቦ ወይ ኣደ ምዃን ኣይተርፈካን እዩ። ግን ሓደራ ካብዛ ታሪኽ ብዙሕ ክትምሃር ተስፋ ይገብር። በሊ ቀጽሊ" ይብላ። ኣነ ድማ፣ ነዚ ስርሐይ እዚ ሳራ ሓፍተይ ትሰምዖ። ማለተይ ካብ ገዛና ኣቦይ ከም ዘውፅኣኒ፣ ሽጋራ ከም ዝስሕብ፣ ኣመንዝራ ከም ዝኾንኩ ብሓፈሻስ ኩሉ ፈሊጣ። ወይ ሽግር! እሞ እንታይ ደኣ በለትኪ? ሳራ ሓፍተይ ደው ኢላ። "እዚ ሰባት ዝብልዎ ዘለውስ ሓቂ ድዩ? ከይሓባእኪ ንገርኒ። ናይ ብሓቂ ኣመንዝራ ኮይንኪ ኣለኺ ማለት ድዩ?" ኢላትኒ። ኣነ ድማ ሓቂ ዘረባ ኣብቲ ፈለማ ስለ ዝሰምዐት ሰንቢደ እየ። ግን ክሓብኣላ ኣይደለኹን። "ሳራ ሓፍተይ፣ እወ ሓቆም እዮም። እወ ኣመንዝራ ኮይነ፣ ገንዘብ ስኢነ፣ ምስ ጠመኹ ከምኡ ኮይነ" በልክዋ። ዝበለት ትብል ኢለ ትርር ኢለ ተዛረብክዋ። ሳራ ሓፍተይ ከምቲ ዝበልኩኻ ለዋህ ስለ ዝኾነት እንታይ ዳ ኢላትኒ? "ደሓን ሓረጋ ሓፍተይ፣ ኣጆኺ፣ ኣብዚ ምድሪ ዘይጋገ ሰብ ፍጹም ኣይርከብን እዩ። በቃ ክትገብርዮ ኣይነበረክን፣ ግን ከኣ ጌርክዮ። ስለዚ ሓረጋ ሓፍተይ፣ ካብ ሕጂ ንደሓር እዚ ስራሕ እዚ ክተቋርጽዮ ኣለኪ። ገንዘብ ተጸጊምኪ ድማ ኣነ ባዕለይ ክሰደልኪ እየ። እሞ እንደለኒ እዩ። በቃ ብጀካኺ መን ኣለኒ? ብዝኾነ ሕጂ ሰላም መዓልቲ፣ ጽባሕ ክድውለልኪ እየ። ሕራይ ዶ ሓረግ ሓፍተይ?" ትብለኒ። ኣነ ድማ ከምዚ ኢላ ክትዛረበኒ ተጸበኽዋን። ግን ሳራ ሓፍተይ ብጣዕሚ እያ ለባም። ከም ሳራ ሓፍቲ ክትውንን ምርቓ እዩ በጃኻ ኢለካ። ንሓደ ኣብ ጌጋ ዘሎ ሰብ ቀስ ኢልካ ኢኻ ተረድኦ እምበር፣ እንድሕር ንሂርካ ተዛሪብካ ኣይሰማዓካን እዩ። ክዛረብ እምበር ክሰምዕ ዓቕሚ የብለይን። ኣነ ኸኣ፣ "ሕራይ ሳራ ሓፍተይ፣ ሰላም መዓልቲ" ኢለ ቴሌፎን ይዓጽዋ። ሳሙኤል ከይተረፈ እቲ ክፉእ ስርሐይ ፈሊጡን ሰሚዑን ናብቲ ተኻርየዮ ዘለኹ ገዛ መጺኡ። "ሰላም ሰብ ገዛ" ኢሉ ማዕጾ ኳሕኳሕ ኣበለ። ኣነ ኸኣ፣ "መን ደኣ ኮይኑ?" ኢለ፣ "እቶ መን ኢኻ?" ይብሎ። ሳሙኤል ድማ ማዕጾ ኣፍ ደገ ደፊኡ ኣተወ። ርእይ ምስ ኣበልክዎ ከመይ ደይ ሰንቢደ? ብመጀመርታ መን ነጊርዎ ኢለ፣ ካልኣይ ድማ ነቲ ስርሐይ ፈሊጥዎ ኢለ ይስንብድ። ሽዑ ንሳሙኤል፣ "ህይወት ናይ ሓፍተይ ኣባላሽኻስ፣ ሕጂ እንታይ ተሪፍካ? ህይወተይ ድማ ከተባላሹ ደሊኻ? ነብዚ ዘለኹ እንታይ ክትገብር መጺኻ? ሕጂ ብዘይ ገለ ነገር ውጻለይ" ይብሎ። ሳሙኤል ድማ፣ "ኣብዚ ሓቀይ ስራሕ ጀሚርኪ ኣለኺ?" ይብለኒ። ኣነ ኸኣ ዘሕርቖ ዘለኹ መሲልኒ፣ "እወ፣ ግን ንዓኻ እኳ የገድሰካን እዩ" ይብሎ። "እንታይ እዩ ጸጊመኪ? ኣብዚ ረሳሕ ህይወት ትቆራብዕ ዘለኺ?" ይብለኒ። ካብ ሓልዮት ተበጊሱ እዩ። ኣነ ግን ነቲ ሓልዮቱ ይስተውዓልክዎን። ኣነ ሽዑ፣ "ኣይትወካን እዩ፣ ኣይትወካን እዩ ምሽ ኢለካ ኣይትሰምዕን ዲኻ? ዋ ውጻለይ በጃኻ" ይብሎ። ሳሙኤል፣ "ኣነ ደኣ ምናልባት ተጸጊምኪ ከይትህልዎ እሞ ክሓግዘኪ ኢለ እየ። ካልእስ ኣይኮንኩን" ይብለኒ። ሕጂ እውን ሓልዮቱን ኣባይ ዘለዎ ክብሮትን ብትሕትና የርእየኒ። ኣነ ግን ከበረ ኣይገበርኩሉን። ሰሚዕናካ፣ የቐንየልና ስለ ተሓልዮትካ። ቻው ጥራይ ብሩኽ ለይቲ ኢለ ገዛ ይዓጽዎም። ሳሙኤል ከኣ ሽዑ ንሽዑ ኸደ። ሳራ ደጊማ ትድውለለይ እሞ፣ "ከመይ ኣምሲኺ ሓረግ ሓፍተይ፣ ደሓን ዲኺ? ክድውል እናበልኩስ ጠፊአኪ፣ ስራሕ እንዲ በርቲዑኒ" ትብለኒ። ኣነ ድማ፣ "ኖ ኖ፣ ጸገም የብሉን ሳራ ሓፍተይ፣ ይርድኣኒ እዩ፣ ዘይርድኣንስ ኣይኮነን" ይብላ። ሽዑ ሳራ፣ "ስምዒ እንዶ ሓረግ ሓፍተይ፣ ናብ ሱዳን እንተትብገሲ ከመይ ይመስለኪ? ማለተይሲ ክሳብ መዓስ ኣብኡ? ውፂ ካብ ኤርትራ" ትብለኒ። ኣነ ድማ እዚ ሓሳብ እዚ ኣብ ልበይ ዝነበረ ሓሳብ እዩ። ምኽንያቱ ነቲ ረሳሕ ህይወት ክገድፎ እንተኾይነ ግድን ካብታ ዓዲ ክወፅእ ነይሩኒ። "ደሓን ጸገም የለን ሳራ ሓፍተይ፣ ክወፅእ እውን ድሌት ነይሩኒ እዩ" ይብላ። ሳራ፣ "በሊ ደሓን፣ እንቋዕ ጥራይ ሕራይ በልክኒ እምበር ሓደ ዝፈልጦ ሰብ ሳሪ ኣሎ፣ ሳሙኤል ከማን ብኡ እዩ ክብገስ" ትብለኒ። ኣነ ድማ፣ "ሳሙኤል ዳ መዓስ ክብገስ?" ይብላ። "ንጽባሕ ክብገስ እዩ። ኣነ ኸማን ረኺበዮ ነይረ። ንሓረግ እውን ቻው ክብላ ክኸይድ እየ ኢሉኒ ነይሩ። ሓረግ ሓፍተይ፣ ሳሙኤል ኣብ ልዕለኺ ዘለዎ ክብረት ወሰን የብሉን" ትብለኒ። ኣነ ድማ፣ "ኦይ፣ ደሓን በሊ፣ ጸገም የለን። እሞ መዓስ ክብገስ?" ይብላ። "ኣነ ንኽኸፍለልኪ ድልውቲ እየ ዘለኹ። ወላ ሎሚ ምስ በዓል ሳሙኤል ክብገስ እየ እንተልኪ፣ ንዓይ ጸገም የብሉን፣ ክትብገስ ትኽእል ኢኺ። እሞ ኣነ ሎሚ ክብገስ እየ፣ በቃ ከምኣ ትሕሸኒ" ይብላ። "በሊ ጽንሒ፣ ነቲ ሰምሳር ክድውለሉ እሞ ክምለሰኪ" ኢላ ቴሌፎን ዓጸወታ። ኣነ ከምዚ ኣብ ሕልሚ ዘሎ ኮይኑ እዩ ተሰሚዑኒ። ምኽንያቱ ካብ ኤርትራ ክወፅእ ማራ ድሌት ነይሩኒ እዩ። ሳራ ሓፍተይ ግን ውዕለታ ረዚን እዩ። ንዓይ ዝገበረትለይ ጽቡቕ ነገር መቑጸሪ የብሎን። ከምዚ ኢለ ኣብ ሓሳብ እንከለኹ ሳራ ደጊማ ትድውለለይ። "ሓረግ ሓፍተይ፣ ነቲ ሰምሳር ሕጂ ክረኽቦ ጸኒሐ፣ ኩሉ ነጊረ ኣለኹ። ኩሉ ምስኡ ተረዳዲእና ኣለና። ቴሌፎን ክሂብ ኣለኹ እሞ ቁሩብ ጽንሕ ኢሉ ክድውለልኪ እዩ። ተዳሊኺ ጽንሕዮ። ሕጂ ቻው፣ ምስ መጻእኪ ሚስ ኮል ግበርለይ፣ ሽዑ ኣነ ክምለሰኪ እየ" ኢላ ተዓጽወኒ። ኣነ ኩሉ ንብረተይ ጠርኒፈ ምስ ተዳለኹ፣ እቲ ሰምሳር ምስ ደወለለይ፣ እቲ ዘለኽዎ ቦታ ሓበርክዎ እሞ፣ ድሕሪ ቁሩብ ደቓይቕ ብመኪና ገይሩ ናብቶም ከማይ ተዳልዮም ዝብገሱ ዘለዉ ኣሕዋት የብጽሓኒ። ንጽባሒቱ ተበገስ ተበገስ ኮይኑ፣ ናይ ኣጋጣሚ ሳራ ናብ ሳሙኤል ትድውል። ሳሙኤል ድማ፣ "እንኪ" ኢሉ ይህበኒ ንኽረኽባ። ኣነ ድማ ይረኽባ። "ኣጆኹም፣ ኣይትሕመቑ፣ መገዲ ሰላም ይግበረልኩም። ድሓር ከኣ ሳሙኤል ምሳኺ ስለ ዘሎ ኣጆኺ። ሕራይ፣ ንስኺ ከኣ ኣጆኺ" ትብለኒ። ኣነ ኸኣ ሕራይ ይብላ እሞ ቴሌፎን ተዓጽወኒ። ሽዑ ናብ ጉዕዞ ንብገስ። ኣብ መንገዲ ሰለስተ መዓልትን ሰለስተ ለይትን ንጓዓዝ። ካብ ዝገርመካ፣ ኣምላኽ ይመስገን፣ ገለ ነገር ከይኮንና ንሸገራብ ንየማን ሓዲግና ናብ ሓጀር እትበሃል ኣብ ደቡብ ሱዳን ዘላ ንእሽተይ ዓዲ ንኣቱ። ሰብ ሽዑ ነናብ ሰቡ እዩ ዝድውል። ኣነ ኸኣ ክድውል ኢለ ናብቲ ዘደውል ዝነበረ ቅርብ እንተበልኩ፣ "ናበይ ክትድውሊ? መን እዩ ስምኪ?" ይብለኒ። "ናብ ሆላንድ እየ ክድውል፣ ስመይ ከኣ ሓረግ ይበሃል" ይብሎም። ንሱ ኸኣ፣ "ናትኪ ደኣ ተሓዊልልኪ እዩ፣ ኣብ መንገዲ እንከለኺ" ይብለኒ። ገሪሙኒ። እንታይ እሞ ክብል ትም ኢለ ተመሊሰ። ምስ ሳሙኤል ሰለስተ መዓልቲ እዚ ኩሉ ጌርና ሓንቲ ቃል ትኹን ከማን ኣይተዘራረብናን። ምኽንያቱ ንኸይዛረበኒ ኣነ እየ ገጽ ከሊአዮ። ሽዑ እቲ ሰምሳሪ፣ "እቶም ዝኸፈልኩም ሎሚ ናብ ሱዳን ክትብገሱ ኢኹም እሞ ተዳለዉ" ይብለና። ኣነ ድማ፣ "እዚ ሰምሳርስ ንዓይ ከፊልኪ ኢኺ ይብለኒ ኣሎ። ሳሙኤል ከ ደኣ ኣብዚ ክተርፍ ማለት ድዩ?" ይብል ምስ ሓሳበይ። መቸም ኩሉ ዝኸፈለ ይዳሎ። ሽዑ በብሓደ ኣስማትና ይጽውዓና። እቶም ዝተጸዋዕና ኩሎም ናብታ መኪና ንስቀል። ሽዑ ሳሙኤል፣ "ሓረግ ሓፍተይ፣ ብሰላም የእትኹም እግዚኣብሔር" ይብለኒ። ከምዛ ምሳና ዘይከይድ መሲሉ፣ ኣነ ድማ ከይመለስኩሉ ትም ኢለ ኣሜን ከማን ኣይበልክዎን። ሽዑ እንታይ ድዩ ገይሩ? እቲ ሰምሳሪ፣ "ሳሙኤል፣ ንስኻ ኣብቲ ጋቢና ምሳይ ኢኻ ትስቀል" ይብሎ። "እዋ፣ ከመይ ገይሩ?" ኢለ ኣብ ሓሳብ ይኣቱ። ከምዚ ኢለ ኣብ ሓሳብ እንከለኹ ሽዑ ንብገስ። ብሰላም ሱዳን ኣቲና። ንሳሙኤል ዓርኩ ይቕበለና። ጽቡቕ ከማን ገይረልና። ማለተይሲ ክዳውንትና ገዚኡ ክሳብ ዝጥዕመና ኣብ ገዝኡ ጽንሓና። ብድሕሪ እዚ ኩሉ ግዜ ሳራ ናብ ሳሙኤል ትድውል። ሳሙኤል ይረኽባ። ረኺቡ ምስ ወደአ ንዓይ ይህበኒ። ኣነ ድማ ይረኽባ ንሳራ ሓፍተይ። ሳራ ኸኣ፣ "ሓረግ ሓፍተይ፣ እንቋዕ ብሰላም ኣተኹም። ሰላም ዲኻ?" ትብለኒ። "ኣሜን፣ ኣሜን፣ ኣሜን ሳራ ሓፍተይ፣ እንቋዕ ደሓን ጸናሕኩም። ደሓር ከኣ ንዓኺ ሒዘ እንታይ ከይከውን?" ይብላ። "ኦይ፣ እንታይ ገይረልኪ? ኣነ ደኣ እንተገበርኩ ግቡእ እዩ። እንቋዕ ጥራይ ብሰላም ኣተኺ እምበር፣ ንገዛና ሕጂ ደዊለ ሓረግ ብሰላም ኣትያ ኣላ ክብሎም እየ" ትብለኒ። "ሕራይ ሳራ ሓፍተይ፣ ከምኡ በልዮም" ይብላ። "በሊ ቻው" ኢላ ቴሌፎን ትዓጽዋ። ብድሕሪ እዚ ናብራ ሱዳን ተላሚድናዮ። ደቂ ዓዲ ኮይናስ ምስ ሳሙኤል ኣብ ሓደ ገዛ ተኻሪና ምንባር ጀሚርና። ሳራ ሓፍተይ ድማ ንዓና ጽጉማት ኣሕዋተይ እዮም ኢላ ፕሮሰስ ትጅምረልና። ምስ ሳሙኤል ግን ክገርመካ ኣብ ሓደ ገዛ እንከለና ግንከ ኣይንዕልልን ኢና። ምኽንያቱ ንዓይ በዲልኒ እዩ። ንዓይ የፍቅረኪ እየ እናበለ ንሓፍተይ ከጥንሳ እንከሎ ከቢድ እዩ። ስለዚ ምስ ሳሙኤል ዘረባ ብዙሕ ኣይንዛረብን ኢና። ምናልባት ኣገዳሲ እንተኾይኑ እምበር ኣብ ሓደ ገዛ እናነበርና ግና ኣይንዘራረብን ኢና። ኣቦይን እታ ሓላል ፍጥረት ዝኾነት ኣደይን ምስ ተፈላለዩ ኣቦይ ግን ኣይጠዓሞን። ግዳም ሓደር ኮይኑ ዝኣልዮ ሰብ ሰኣነ። ሳራ ሓፍተይ ነዚ ታሪኽ ናይ ኣቦይ ምስ ሰምዐት ሸቐጥ ምእንቲ ክጅምር ኢላ ኣበርክት ኣቢላ ገንዘብ ሰደደትሉ። ኣቦይ ከኣ ኣይሓመቐን። ዘረባ ሳራ ሰሚዑ ሸቐጥ ይጅምር። ናይ ኣጋጣሚ ኮይኑ ጽቡቕ ዓወት ይዕወት ከም ዘሎ ንሳራ ይነግራ። እምበር ምሳይሲ ኣይራኸብን እዩ። እንድዒ፣ ኣነ ኸኣ ብሕማቕ ጥራይ እየ ዝርእዮ። ካብታ ክዕምጸኒ ኢሉ ዝፈተነላ ለይቲ ብጽቡቕ ኣይረኣኽዎን። ብርግጽ ሓደ ሰብ ይጋገ ምዃኑ ይኣምን እየ። ጌጋ መናብርቲ ደቂ ሰብ እዩ። ናይ ኣቦይ ጌጋ ንምቕባሉ ግን ልበይ ኣብዩኒ። ተቐይሙ በቃ። ኣብ ከምዚ ህሞት እዚ እንከለና ሃንደበት ሳራ ደዊላ ነቲ ፕሮሰስ ከም ዝሰለጣ ትነግረና እሞ ብጣዕሚ ተሓጒስና። ኤምባሲ ናይ ሱዳን ድማ ይድውሉ እሞ ንሰሉስ ድሕሪ ሰሙን ክትብገሱ ኢኹም ይብሉና። ከምኡ የለን ታሕጓስ ብታሕጓስ ኮይና። ሰሉስ መዓስ እያ ትመጽእ ክንብል ርብጽ ኢልና። ተጸባይ ምዃን ክኸፍእ መዓት እዩ። ኣበባ ሃይለ ደኣ ከምዚ ምስ ረኸበት እንድያ። ተጸባይ ምዃን ሕሱም እዩ ብሓቂ። ኣሃይ ዘገም ይብል ግዜ ምውዳእ ይኣቢ ኢላ ዝደረፈት። ሰሉስ ድማ እናተጸበናያ ህሩግ በለት። ሽዑ ኣብ መዕርፎ ነፈርቲ ተዳሊና ንጽበ። ሪጋና ተጸቢና ድማ ናብ ኣየርና ንሳፈር። ኣነ ምእማን ስኢነ። ሓጎሰይ ኣብ ውሽጠይ እዩ። ምስ መን እየ እሞ ክዕልል? ምስ ሳሙኤል ከይዛረብ ኣነ እየ ዓጽየዮ እምበር፣ ንሱ ደኣ ህይወትና ሓደ እንከሎሲ ሓረግ ዘይንዕረቕ። ይቕረ ዘይትገብርለይ ሓውኺ ስለ ዝኾንኩ ዲኺ በደል ናተይ ካብ ናይ ኣቦኺ በደል ዶ ይዓቢ እዩ? ይቕረ እናሓተትኩኺ ይቕረ ይኹንካ ዘይትብልኒ? ይብለኒ። ኣነ ድማ ምስጢር ናይ ኣቦይ ከመይ ገይሩ ፈሊጡ ኢለ ገሪሙኒ። ሽዑ ከምስል ኣቦይ ደኣ እንታይ ገበን ትፈልጠሉ? ገበነይ ዶ ካብ ናይ ኣቦኺ ገበን ይዓቢ እዩ ትብለኒ? እንተበልክዎስ፣ ሓረግ፣ ኣነ ኩሉ ምስጢርኪ ይፈልጦ እየ። ዘይፈልጦ ከይመስለኪ። ግን ንሱ ሕጂ ንግደፎ። ናብ ሳራ ኢና ንኸይድ ዘለና። ተዓሪቕና ንኸይድ። ምኽንያቱ ሳራ እዚ ኩሉ ጽቡቕ ገይራትልና ከይትጉሂ በጃኺ ንረዳዳእ ይብለኒ። ኣነ ግና ካብ ምሳኻ ዝረዳዳእ ሞት ትሕሸኒ ይብሎ። ሳሙኤል ድማ፣ ደሓን ከምኡ እንተልኪ እንታይ እሞ ክብለኪ እየ? ግን እዛ ትብለያ ዘለኺ ቃል ዘክርያ። ብመዓልተይ ኣነ ከምኣ ክብለኪ እየ። ኣነ ግን፣ ኣየ ኣነሲ፣ ንዓኻ ክለምነካ ዘይከውን። ንስኻ እኮ ሳሙኤል ጠላም፣ ካሕዳም፣ ዘማዊ፣ ሓሳዊ። እዋ፣ እዚ ኩሉ ኢኻ እኮ፣ ዘይንሱ ዝመስል ኢኻ እኮ ይብሎ። እግዚኣብሔር ንሳሙኤል ትዕግስቲ ምሉእ ብዘይጎደለ ይሂብዎ። ደሓን ንርኢ፣ መዓልቲ ዘይብሉ ሰብ እኮ የለን። መዓልትኺ ጥራይ ተጸበዪ ኢሉ ትም ይብል። ኣነ ግና፣ ኣየ ንስኻ፣ ካብ መኽሰብካ ንላዕሊ ክሳራኻ እዩ ዝበዝሕ፣ በጃኻ ትም ጥራይ በል። ዋእ ተሰተር ይብሎ። ሳሙኤል ኣቦ ትሕትና፣ እዚ ኩሉ ድንን ዘብሎ ዘሎ ንሳራ ሓፍተይ ክብል እምበር ካልእስ ኣይኮነን። እናዕለልና መንገዲ ከይተረድኣና ከይተዓረቕና ናብ ሆላንድ ብሰላም ንኣቱ። ካብ ኣየር ብሰላም ከኣ ወሪድና። ብማዕዶ ንሳራ ሓፍተይ ምስ ረኣኽዋ ከይተረድኣኒ ብሓጎስ ንሳሙኤል ነጢረ ይሓቕፎ። ሳሙኤል ድማ እንታይ ድዩ ገይሩኒ? እንታይ ገይረኪ? ኣይተንክፍንቲ ኢሉ ጸግ ኣቢሉ ደፊኡ ገደፈኒ። ኣነ ኸኣ ጋን ኮይኑኒ ከይተረድኣኒ ከም ዝሓቖፍክዎ ተረዲእኒ። ቁርጥም ኣቢለያ ከምዛ ማይ ዝኣተወት ኣንጭዋስ ኣስቅጥ ወይ ከዘረባ። ዘረባ የለ ገለ የለ። ወይለከይ ባዕልኻ ሕስረት በልኩ ብልበይ። ዓቕሉ ዶ ኣወዲእክዮ? ሕራይ እስኪ ቀጽሊ። ንሕና ኣብቲ ውሽጢ ስለ ዝነበርና፣ በዓል ሳራ ሓፍተይ ምስ መሓዛኣ ኸኣ ኣብ ደገ እየን ዝጽበያ ነይረን። ሽዑ ንብረትና ጠቕሊልና ናብ በዓል ሳራ ሓፍተይ ንብገስ። ንሳራ ሓፍተይ ብማዕዶ ምስ ረኣኽዋ ከመይ ነጢረ ይርድኣንን እዩ። ተሓቋቒፍና ንሰዓም። ኣብ 11 ዓመት ኢና ንራኸብ ዘለና። 11 ዓመት ቀሊል ኣይኮነን። ሳራ ካብ ገዛና ዝወጻትሉ ኣብ 2011 እያ ወጽያ። ንራኸቦ ዘለና ግዜ ኸኣ ኣብ 2022። ቀሊልሲ ኣይኮነን። ሳሙኤል ድማ ይመጽእ፣ ንኡ ድማ ትስዕሞ። ካብኡ ተተሓሒዝና ናብ ናይ ሳራ ገዛ ንኸይድ። ናፍቖት ስለ ዝነበረና ሙሉእ ለይቲ ኢና ከነዕልል ሓዲርና። እታ ምስ ሳራ ሓፍተይ ክትቅበለና ዝመጸት ጓል ድማ ምሳና እያ ሓዲራ። ኣነ ድማ ዶልሺ ይበሃል ኢላ ስማ ትላለየና። ጽቡቕ ሌላ ዶልሺ ሓፍተይ ንብላ። ካብኡ ንንየው ሽዑ ከም ሓፍትና፣ በቃ ሓፍትና ኮይና። ዶልሺ ኸዓ ሕውስቲ ስለ ዝነበረት ቀልጢፍና ኢና ተለማሚድናያ። ካብኡ ንንየው ደቂ ዓዲ ኮይንና ሆላንዲ ለሚድናዮም። ትምህርቲ ክንመሃር ጀሚርና። ኣነ ኣይሓመቕኩን፣ ነቲ ናይ ዓዱ ቋንቋ ቀልጢፈ ይኽእሎ። ሳሙኤል እውን ኣይሓመቐን፣ ቀልጢፉ እዩ ክኢልዎ። ኣብ ዓመትናስ ቋንቋ ከም ድላይና ክንዛረብ ጀሚርና። ሳራ ሓፍተይ ገሪምዋ ኣድኒቓትና። ደሓር ከኣ ኣነ ዋላ ኣብ ዓድና እንከለኹ ካብቶም ንፉዓት ቀዳሞት ዝወጹ ካብኦም ሓንቲ እየ ነይረ። ኣብ ሆላንድ ድማ ናይ ኣጋጣሚ ኮይኑ ኣብ ጽቡቕ ደረጃ ኣለኹ። ኣብ ከምዚ ደረጃ እንከለኹ እንድየ ደኣ ሕማቕ ዛንታ ዝሰማዕኩ። ኡፍ፣ በስመ ኣብ ትብል። ኣነ ድማ ነቲ ምስጢር ክፈልጥ ደልየ። እንታይ ድዩ ጋጢምኪ? ይብላ። ሓረግ፣ ካብዚ ንኔው እንዲ ህይወተይ ሙሉእ ብጓሂ መዓንጣ ከብደይ ዝተበትከ ትብለኒ። ኣቲ ሓረግ ሓፍተይ፣ ጸላኢኺ ይበተኽ። እንታይ መዓንጣይ ተበቲኸ ኢልካ ዘረባ? ይብላ። ካብ መዓልታት ሓደ መዓልቲ በይነይ ገይራ ሳራ ሓፍተይ ሕማቕ ዛንታ ተስምዓኒ። ኣነ ኸኣ ነቲ ዛንታ ክፈልጥ ደልየ። ተረጋግእ እሞ ሓረግ፣ እስከ ሕጂ ዕልልኒ ይብላ። ሽዑ ዘሕዝን ዛንታ ተስምዓኒ። ኣነ ምግራመይ ወዲኤ። ሳራ ንሓረግ ሓፍታ እያ ትነግራ፣ ሓረግ ድማ ንዓይ እያ ትነግረኒ ዘላ። ሳራ ንሓረግ፣ ስምዒ እንዶ ሓረግ ሓፍተይ፣ ትዝክሪ ዶ ኣብ ገዛና ክበኪ ክጸንሓኪ? እንታይ የብክየኪ ኣሎ ክትብለኒ፣ ሽዑ ኣነ ከይነገርኩኺ ረሲዐዮ ትብላ። ዋእ፣ ኣንቲ ሳራ ሓፍተይ፣ ከመይ ኢለ ክዝክሮ ቅድሚ 11 ዓመት ዝተገብረ? ቧዕ፣ እስከ ረድእኒ ገለ እንተዘከርክዎ ትብላ። በሊ ስምዒ ከዘክረኪ እየ። ክበኪ ጸኒሐክስ እንታይ የብክየኪ ኣሎ ትብልኒ። ኣነ ድማ ትም ኢለ ይበኪ። ንስኺ ድማ ትበኪ ኣላ ኢልኪ ክትበኺ። ኣነ ድማ እንታይ የብክየኪ ኣሎ ምስ በልኩኺ ንስኺ ኸማነይ ኣደይ ኣበላ ክትብልኒ። ኣነ ድማ ናብ በዓል ኣደይ ዙፋን ዕቁብ ኣለዋ ኢለኪ። ኣነ እንተበኸኹስ ሽዑ ኸማን ኣደይ ዝሞተት መሲልኪ ንስኺ በኺኺ። ሕጂ ኸ ተረዲእኪ ዶ? ዋ፣ ኣይዘከርክዮን ሓረግ ሓፍተይ? ትብለኒ። እወ፣ እወ፣ ተረዲእኒ ኣሎ። ሽዑስ እንታይ ድዩ ዘብክየኒ ነይሩ? ይብላ። እሞ እቲ ምስጢር ናይ መብክየይ እንተነጊረኪ ንማንም ከይነገርኪ ክሳብ ዕለተ ሞት ክትነብሪ ዲኺ? በለትኒ። ተረዲእኒ ኣሎ። ሽዑስ እንታይ ድዩ ዘብክየኪ ነይሩ? ይብላ። ዋእ፣ ገሪሙኒ። ከመይ ዓይነት ምስጢር ድዩ? ከብለ ምስ ሓሳባት ይዓለልኩም። እወ እመንኒ ሳራ ሓፍተይ፣ ንማንም ኣይነግርኒ። ንገርኒ ጥራይ ይነግርኒ፣ በጃኺ ንገርኒ እንዶ ይብላ። ሳራ ድማ፣ በለ ሓረግ ሓፍተይ፣ ሽዑ ዘብክየኒ ዝነበረ ኣቦይ ኣሕ ኢላ ትም ትብል። ኣነ ድማ፣ እሞ ኣቦይ፣ ሳራ ሓፍተይ ንገርኒ ኢለ ኣብ ሕቑፋኣ ይሕቆፍ። ሽዑ ኣቦይ ዓሚጹኒ እየ ዝበኪ ነይረ በለትኒ። እንታይ ኢልኪ? ይብላ። እቲ ትነግረኒ ዝነበረት ምርዳእ ኣብዩኒ። ጋኒ ኮይኑኒ፣ ንኽኣምና ኣጸጊሙኒ። በቲ ሓደ ወገን ድማ ንዓይ ክዕምጸኒ ሓሲቡ ስለ ዝነበረ ክኣምና ኣይተጸገምኩን። ኣነ ድማ፣ ሕራይ ቀጽሊ፣ ኣብ መንጎ ዘረባኺ ቆሪጸኪ ይቕሬታ፣ ኣሰንቢዱኒ እንድዩ ይብላ። ሳራ ድማ፣ ደሓን ጸገም የለን ሓረግ ሓፍተይ። ካብኡ ንኔው ደኣ ኣቦይ ንዓይ የፈራርሃኒ። እንተ ነጊርኪ ክቐትለኪ እየ ይብለኒ። ለይቲ ምስ በዓልቲ ቅሳነት ከሊኡኒ። ኣነ ግና ሓረግ ሓፍተይ ንሞት ፈሪሐ ኣይኮንኩን ከይነገርኩ ነቲ ምስጢር ሒዘዮ ስቕ ዝበልኩ። ነቦይ ከይሕፍር ኢለ እምበር ካልእስ ኣይኮንኩን። ሰብ ተሰሚዑ እንታይ ክብሎ? ኣደይ ከ ኣብ ኢድና ከይትሞተና ፈሪሐ። ምንጋር ኣየድልዩን ኢለ ነዚ ምስጢር እዚ ኣብ ልበይ ዓቒረዮ ይነብር ኣለኹ በለትኒ። ኣነ ድማ ሕራይ ቀጽሊ፣ ካብ ኢኒነው ደኣ ከመይ ትነብሪ ነይርኪ? ብድሕሪኡ ኸ ደጊሙ ዓሚጽኪ ድዩ? ይብላ። ብድሕሪኡ ደኣ ካብኡ ንላዕሊ ጸገም ከማን ኣጋጢሙኒ ትብለኒ። ኣነ ድማ እዋእ እንታይ ጸገም ኣጋጢሙኪ? ከምዚ ከጋጥማ ኢለስ ኣይሓሰብክዎን። እዋእ እንታይ ጸገም ኣጋጢሙኪ? ከምዚ ከጋጥማ ኢለስ ኣይሓሰብክዎን። ኣነ ድማ እዋእ እንታይ ጸገም ኣጋጢሙኪ? ከምዚ ከጋጥማ ኢለስ ኣይሓሰብክዎን። ሽዑ ደኣ ምሽ ጠኒሰ ነይረ። እወ ጠኒስኪ ነይርኪ። እሞ ካብ መን ድየ ጠኒሰ? ዋእ ካብ ሳሙኤል ጠኒስኪ። ኣያ ሓረግ ሓፍተይ ወሪድዎ ሳሙኤል። ሳሙኤል ኣበይ እሞ ካብኡ እንተዝኾነለይ ንኡ ደኣ በየን ዕድለይ ክረኽቦ ትብለኒ። ኣነ ኸኣ ዋእ እሞ ካብ መን ደኣ? ካብ ኣቦይ ጥራይ ከይትብልኒ ይብላ። እወ ካብ ኣቦይ እየ ጠኒሰ እየ ነይረ ትብለኒ። ኣነ ድማ ተጠሊዐ ርእሰይ ሒዘ ጎረባብትና ክሳብ ዝሰምዑኒ ኡይ እየ ዝበልኩ። ሳራ ሓፍተይ ድማ ብኢደይ ሒዛ ኣብ ኩርሲ ኮፍ ተብለኒ። በቲ ሓደ ወገን ንዓይ ክዕምፀኒ ሓሲቡ፣ በቲ ሓደ ወገን ንሳራ ሓፍተይ ዓሚፅዋ፣ ካብኡ ድማ ጠኒሳ። በቲ ሓደ ወገን ከኣ ንሳሙኤል ኣብ ዘይገበሮ ከጸልሞን ክጸርፎን ዝውዕል ዝነበርኩ ኩሉ ተሓዋዊሱኒ። በጃኻ ናይ ሳራ ሽግር ኣይውዳእኒ ኢላ ምስ ኣዕለለትኒ፣ ኣነ ከምኡ ምስ በለትኒ ደመይ ጠጠው እዩ ዝበለኒ። ሳራ ድማ ኣቦይ እዚ ጨካን ነብሪ ጎልጎል እዚ ጥራይ ኣይኮነን ገይሩ። ኣነ ደቂሰ ከለኹ ነቲ ካብኡ ዝጠነስክዎ ቆልዓ ብለይቲ ደቂሰ እንከለኹን ከይሰማዕክዎን ሓኒቑ ቀቲልዎ። ድሕሪ ነዊሕ ግዜ ግን ንሱ ባዕሉ ከም ዝቐተሎ ነጊርኒ። ኣነ ኣይፈልጥን እየ ነይረ ኢላ ነቲ ኩሉ ርስሓት ናይ ኣቦይ ትነግረኒ። ሓረግ ሓፍተይ ንዓኺ እውን ክዕምፀኪ ከም ዝሓሰበ ግን ከም ዘይተዓወተሉ ባዕሉ ነጊርኒ እዩ። ንምንታይ ግን ከምዚ ትገብር ኣለኻ እንተበልክዎ ነዴኺ ምእንታን ክሕርቕ እየ ኢሉኒ። ሓረግ ሓፍተይ ናይ ኣቦይ ገበን ኣይውዳእን እዩ። እንኳዕ ጥራይ ንዓኺ ከይዓመፀኪ ወፃኺ። ደሓን ሳራ ሓፍተይ ኣጆኺ ጸገም የለን። ግን ሳራ ሓፍተይ ነዚ ኩሉ ምስጢር ሳሙኤል ይፈልጥ ነይሩ? እወ ይፈልጥ ነይሩ። ሳሙኤል ንዓይ ዝገበረለይ እቲ ምስጢር ኩሉ ምስ ነገርክዎ እሞ ነዚ ቆልዓ ኣነ እየ ኣቦኡ ኢልካ እመነለይ ምስ በልክዎ ዋላ እኳ ኣብቲ ፈለማ ሰጋእ ኢሉ እንተነበረ ድሓር ግን ሕራይ ኢለኒ። ካብኡ ከም ዝጠነስኩ ካብኡ ከም ዝወለድኩ ድማ ንስኹም ትፈልጡ ነይርኩም። እዚ ጥራይ ኣይኮነን ናይ ሳመይ ውዕለት። ካብ ኤርትራ ናብ ሱዳን ብሓንሳብ ክትመፁ እንከለኹም ንሱ እዩ ኩሉ ከፊልልኪ። ምኽንያቱ ንስኺ ከይፈለጥክዮ ሳመይ ሰምሳሪ እዩ። ስለዚ ንሱ እዩ ኩሉ ከፊልልኪ፣ ኣነ ከይመስለኪ ትብለኒ። ሳሚ ብጣዕሚ ለባም ሰብ እዩ። ሽዑ ኣነ ንሳሙኤል ብጣዕሚ ገፊዐዮ እየ። ከመይ ገይረ ደኣ ሕጂ ገጹ ክርእዮ እየ በልክዋ። ሳራ ድማ ንሱ ደኣ ኩሉ ከማን ንሳ ሓቂ ኣላ፣ ዋላ ሓንቲ ኣይበደለትን። ምኽንያቱ ንስኺ ካባይ ከም ዝጠነስኪ ኢና ነጊርናያ። ስለዚ ጌጋ የብላን እዩ ዝብለኪ። ኣጆኺ፣ ሳሚ ድማ ናትኪ እዩ፣ ናይ ካልእ ሰብ ኣይኮነ፣ ንስኺ ኢኺ ወናኒቱ ትብለኒ። ኣነ ኣመንኳን፣ ምኽንያቱ ብጣዕሚ በዲለዮ እየ። ሽዑ ሳሙኤል ይመጽእ እሞ ኣነ ድማ ኣብ ብርኩ ወዲቐ፣ ሳመይ በዲለካ እየ ብዘይ ርድኢት እየ፣ ብኻልእስ ኣይኮንኩን። ሳመይ ንነብሰይ ብትሕትናኻ ጌርካ ቀቲልካያ ኢኻ ሳመይ። ከመይ ገይረ ንነብሰይ ጸሊኤያ ኣለኹ እንተትፈልጥ ምገረመካ። በጃኻ ይቕረ በለለይ ይብሎ። ሳመይ ድማ ሓረግ፣ ኣታ ሓረግ ሓፍተይ ተስእ እንዶ። እግዚኣብሔር ንኹልና ይቕረ በለልና። ናትኪ ኣይኮነን እቲ ጌጋ፣ ናተይን ናይ ሳራን እዩ። ድሓር ከኣ ኣማራጺ የብልናን። ከምኡ እንተዘይጌርና ነዚ ኩሉ ምስጢር ኣይምኾነልናን። ስለዚ ኣጆኺ፣ ንስኺ ድማ ንሓዋሩ መባሊቲ ኣደ ደቀይ ክትኮኒ እዩ ትምኒተይ። ተስእ ሕጂ ኢሉ ብኢደይ ሒዙ ሓፍ ኣቢሉ ሓቒፉ ኣብ ግንባረይ ስዒሙ ኮፍ ኣበለኒ። ሳመይ ንኣቦኡን ኣዲኡን ሓደ ንሱ ጥራይ እዩ። ኣቦኡ ንሳሚ ምስ ጠነሰት እዩ መይቱ። ኣዲኡ ድማ ንዕኡ ክትሓርስ እያ ሞይታ። ምስ እንዳ ኣባሓጉ ይዓብዩ። ብሓጺሩ ሳመይ ኣኮታቱ ሓወቦታቱ እምበር ኣሕዋት የብሎን። ሳመይ ብትሕትንኡ ፍሉይ እዩ። ዓቃል፣ ፈቃር። ብኸመይ እየ እሞ ክገልጾ? ምስ ሽጋራ ይስሕብ ነይሩ፣ ንዓ ድማ ገዲፍዋ። ከምዚ ኢልና እናነበርና እንከለና፣ ሳራ ሓፍተይ ምስ ሓደ ቢንያም ዝበሃል ኣብ ቤት ትምህርቲ ዝተላለየቶ ትምርዖ። መርዓ ናይ ሳራ ሓፍተይ ከምዚ ዝበለ የለን። ብጣዕሚ ብጣዕሚ እዩ ጽቡቕ ሓሊፉ። ተመሪዓስ ጓል ከማን ተበኪራ። ናብራ ናይ ሳራ ሓፍተይ ቅዱስ ሓዳር ኮይንላ። ክሳብ ሕጂ ሰዓት ብጣዕሚ ጽቡቕ ኣላ። እንቋዕ ፈጠረላ በጃኻ። ሳራ ሓፍተይ ተበዲላ እያ ነይራ፣ ግን ተኻሒሳ እያ። ንቢንያም ሰብኣይ ሳራ ሓፍተይ ከየመስገንኩ ክሓልፍ ኣይደልን እየ። ምኽንያቱ ንሱ ንዓይ ኣብ ትምህርተይ ክነፍዕ ከም ዘለኒ፣ ኣብዚ ሆላንድ ዘለዋ ኣዋልድ ከይቅይራኒ፣ ባህለይን ሃይማኖተይን ከይርስዕሲ ጽቡቕ ገይሩ እዩ መኺርኒ። ኣብዚ ሎሚ ከም ቢንያም ሓወይ ክትረክብ ምርቓ እዩ። ቢንያምሲ እንቋዕ ደኣ ሰብኣይታ ብልቢ ዝፈትዋ ሓፍተይ ኮነለይ። ቢኒ ሽኮር፣ የኽብረካን ይሓፍረካን እየ። ድሕሪ ኣቦኻስ ሞት ጊዴኻ እዩ ዝበሃል። ሳራ ሓፍተይ ምስ ተመርዓወት፣ ኣነ ድማ ምስቲ ኣዝየ ካብ ልበይ ዝፈትዎን ዘፍቅሮን ክቡር ጠባይ ሳመይ ይምርዖ። ኣብ ሕጽኖት እንከለኹ እግዚኣብሔር ፈቒድዎ ጥንሲ ይሕዝ። ሳመይ ድማ ሽዑ፣ "ወዲ ተኾይኑ ንስኺ ስም ትመርጽሎ፣ ጓል ተኾይና ድማ ኣነ ክመርጸላ እየ፣ ሕራይ ዶ?" ይብለኒ። ናይ ኣጋጣሚ ኮይኑ ወዲ ይኸውን። ኣነ ድማ ስም ይመርጸሉ፣ ሮቤል። ሮቤል በቃ መሪጸሉ። ሮቤል ማለት ወዲ ኣብዚ እናሃለ ማለት እዩ። እታ ትርጉም ምእንታን ምስ ናይ ሳመይ ትርጉም ክትጥዕመኒ እየ መሪጸያ። ምኽንያቱ ሳመይ ናይ ብሓቂ ወዲ እዩ። ወዲ ብወዲ ኸማን በዓል ሕልና ዝኾነ ወዲ። ስለዚ ሮቤል ክብል መሪጸያ። ሳመይ ድማ ብጣዕሚ ፈተዋ። ክሳዕ ሕጂ ሰዓት ድማ እግዚኣብሔር ይመስገን ብጣዕሚ ጽቡቕ ንነብር ኣለና። ናብራ ገዛና ግን ብፍቕሪ ትነብር ዝነበረት ገዛ ሎሚ ቆሪራ ኣላ። ንሱ ድማ ኣቦይ ካብ ኣደይ ምስ ተፋትሑ ካልእ ሰበይቲ ተመርዕዩ። ኣብ ዓመት ዘይኣክል ግዜ ኣቦይ ካብዛ ሓላፊት ናብታ ዘይትሓልፍ ከተማ እግዚኣብሔር፣ ኣብታ ኩልና ንኸደላ ዓዲ እግዚኣብሔር ከይዱ፣ ማለት ሞይቱ። በቃ መንግስተ ሰማይ የዋርሶ። ሞት ከኣ ኣይክሰስን እዩ። እምበር ኣቦይ ካብ ውሽጥና ዘይእለ ታሪኽ እዩ ፈጺሙ። ነደይ ድማ ኣነ ባዕለይ ፕሮሰስ ገይረ ናባይ ከም ትመጽእ ገይረያ። እታ ካብ ልብና እንፈትዋ ኣደይ ምሳና ኣብ ሆላንድ ትነብር ኣላ። እግዚኣብሔር ይመስገን ብጣዕሚ ጽቡቕ ህይወት ነሕልፍ ኣለና። ክቡራት ኣሕዋተይ፣ ካብዛ ዛንታ ኣብ ናብራኹም ዝኾነ ዕንቅፋት ንኸይትፍጽሙ ዘቕረብኳ ትምህርቲ ምእንታን ክትከውን ኢለ እየ። ናብራ ገዛና ከመይ ረኺብኩሞ? ኣነ ሓረግ ሃይለ እየ ዝበሃል። እታ ዓባይ ሓፍተይ ድማ ሳራ ሃይለ ትበሃል። ሰብኣይ ሳራ ቢንያም ተኪኤ እዩ ዝበሃል። ሰብኣይ ናተይ ድማኒ ሳሙኤል ተኽሉ ይበሃል። ኣደይ ድማ ኢለኒ ገብረ ማርያም እያ ትበሃል። ንግስቲ ሲ ከም ስማ ንግስቲ ናይ ልበይ። ኣደይ ማዓረይ ንበርለይ፣ ክበርለይ እስከ በቃ። ስም ናይ ጓል ቢንያም ድማ ኣልማዚ ቢንያም ትበሃል። ስም ናይ ወደይ ድማ ሮቤል ሳሙኤል ይበሃል። ናብራ ገዛና ከምዚ ይመስል። ካብ መጀመርታ ክሳብ መወዳእታ ነዚ ታሪኽ ብጽሞና ክትሰምዑኒ ስለ ዝጸናሕኩም ካብ ብልቢ ከመስግን እፈቱ። ኣብ ናብራኹም፣ ኣብ ህይወትኩም ጽቡቕ ናብራን ጽቡቕ ህይወትን ከተሕልፉ ትምኒተይ እናገለጽኩ፣ ሰላም ንዓኻትኩም ይኹን። ክቡራት ተኸታተልቲ መደብና፣ ኣብ ምዕራፍ 1 ናብራ ገዛና ብዝብል ዝተኸታተልኩሞ ክሳብ ሕጂ እዩ ነይሩ። ካብዚ ቀጺልና ድማ ምዕራፍ 2 ጭካነ እቲ ወዲ ብዝብል ክንቅጽል ኢና። ሕጂ እውን ምክትታልኩም ኣይፈለየና። ምዕራፍ 2 ጭካነ እቲ ወዲ። ብ2008 ዓመተ ምህረት እየ ተመርዐ። ክምርዖ ከለኹ ወላ ዝፈልጦ ነገር የብለይን። ቆልዓ እየ ነይረ። ጓል 16 ዓመት እየ። ስም ሰብኣየይ መርሃዊ እዩ ስሙ። ኣይ መርሃዊ ሉባ ዝጨካን ኣረሜን። ኣነ ደኣ ምሕረት እዩ ስመይ። ኣብዚ ከምዚ ናብራ እንከለና፣ ማለት ሓዳርና ፈሊና እናነበርና እንከለና፣ ነቲ ንእሽተይ ወደይ ጥንስቲ እንከለኹ መርሃዊ ናብ ስደት ይብገስ። ካብኡ ሓደ ወድን ሓንቲ ጓልን ክልተ ቆልዑ ኣለውኒ። ንሱ ሽዑ ሰሊጥዎ ናብ ኢንግላንድ ይኣቱ። ከምዚ ሓቂ ዘለዎ ድማ ሰበይቲ ኣላትኒ፣ በዓል ሓዳር እየ ኢሉ ኣስማት ናተይን ናይ ደቀይን የመዝግቦም። ብድሕሪ እዚ ናባይ ደዊሉ ዓዲ እንግሊዝ ከም ዝኣተወ ይነግረኒ እሞ ኣነ ድማ ስለ ዝሰለጦ ብጣዕሚ ይሕጎስ። ስምዒ ምሕረት ሓፍተይ፣ ንስኺ ሕረሲ እሞ ምስ ሓረስኪ ናብ ኣዲስ ኣበባ ምስ ደቅኺ ትመጺ። ኣነ ድማ ፕሮሰስ ይገብረልኪ። ሽዑ ንሕና ብሓንሳብ ኮይንና ኣብዚ ብሓንሳብ ጽቡቕ ሓዳር ነሕልፍ ይብለኒ። ትንፋሱ እባ ትሕለፍ እዝስ፣ ጥንስቲ ስለ ዝነበርኩ እየ። ሽዑ ኣነ ድማ ሕራይ፣ ኣነ ደኣ ካብ ፍቓድካ ኣይወጽእን እየ፣ ብጀካኻ መን ደለኒ እዩ? ጸገም የለን ይብሎ። ንሱ ድማ በቃ ብጣዕሚ ጽቡቕ ኢሉ ቴሌፎን ይዓጽዋ። ኣነ ድማ ሽዑ ይሓርስ። እግዚኣብሔር ይመስገን ብሰላም ይገላገል። ንሱ ድማ ይድውል፣ ስለ ዝሓረስኩ ሓጎሱ ይገልጸለይ። ሽዑ ድሕሪ 9 ወርሒ ኣነ ድማ ደቀይ ሒዘ ናብ ኣዲስ ኣበባ ይብገስ። እግዚኣብሔር ይመስገን ብሰላም ይኣቱ። ምስ ኣተኹ ናብ መርሃዊ ሚስ ኮል ይገብር እሞ ምስ ደወለለይ ብሰላም ኣትየ ኣለኹ መራ ሓወይ ይብሎ። ኦ፣ ብጣዕሚ ጽቡቕ፣ እንቋዕ ብደሓን መጻኹም። ደሓን ሕጂ ገንዘብ ክሰደልኩም እየ፣ ዝቕበለኩም ሰብ ድማ ክገብረልኩም እየ ኢሉ ሰብ ዝቕበለና ገይሩልና ንመርሃዊ ዓርኩ እዩ። ንሱ ድማ ተቐቢሉ ገዛ ረኺቡ፣ መርሃዊ ናብኡ ገንዘብ ሰዲድሉ ስለ ዝነበረ ናይቲ ገዛ ክራይ ከፊሉ፣ እዚአን ድማ 3200 ብር እየን፣ እንኪ ኢሉ ኣብ ኢደይ ይህበኒ። ሽዑ መነባብሮ ናይ ኣዲስ ኣሃዱ ኢልና ንጅምሮ። መርሃዊ ድማ ኣይሓመቐን፣ ኣብ ወርሒ ወርሒ ገንዘብ ይሰደልና። ከምዚ ኢልና ንሓደ ዓመት ምስ ነበርና፣ መርሃዊ ክርእየኩም ክመጽእ እየ፣ ናፊቐኩም ኣለኹ፣ ደቀይ ድማ በዛ ዓይነይ እዮም ክወጹ ደልዮም ዘለዉ ይብለና። ኣዒንቱ እባ ይንቆር፣ እዚ ሓሳዊ ኣርዮስ ካሕዳም ኢላ ትጸርፎም። ኣነ ድማ ትም ኢለ እየ ዝሰምዕ ዘለኹ። ቅድሚኡ ግን ኣብ ኢንግላንድ እንከሎ ኣብ ኣዲስ ኣበባ ሓንቲ ኤሊዛ ትበሃል ጓል ተላልይዋ ነይሩ። ኣነ ከይፈለጥኩ ንዓኣ ወሊዱላ ማለተይሲ፣ ንዓኣ ተመርዕዩ ብፕሮሰስ ገይሩ ናብ ኢንግላንድ ከም ዘምጽኣ ይነግራ። ንግዚኡ ክጻወተላ ስለ ዝደለየ እዩ በለትኒ። ኣነ ድማ እሞ ንሳ በዓል ሓዳር ከም ዝኾነ ካባኺ ከኣ ክልተ ቆልዑ ከም ዘለዎ ኣይትፈልጥን እያ ይብላ። ክፈልጥ ስለ ዝደለኹ እየ። እወ፣ ሓዳር ከም ዝነበሮን ክልተ ቆልዑ ከም ዘለዎን ደኣ ነጊርዋ፣ ኣይሓብኣላን። ከም ዝተፋታሕናን ንኣሜሪካ ፕሮሰስ ከም ዘለናን ይነግራ። ጽቡቕ ገይሩ እንድዩ ኣእሚንዋ። ክፉእ ነገር ክትገብር ተደሊኻ ደኣ መዓስ ሽጣራ ይጠፍኣካ ኮይኑ። ኣንታ ንሕማቕ ነገር ከኣ ቀልጢፉ እዩ ዝሰልጠካ በጃኻ ትብለኒ። ኣነ ኸኣ ሕራይ ቀጽል እስከ፣ ካብኡ ኸ እንታይ ገይሩ ማለት እዩ ይብላ። ኣነ ድማ ሕራይ ንዓና ምጻና፣ ንሕና ኸማን ናፊቕናካ ኢና ዘለና ይብሎ። ንሱ ድማ ሕራይ ኣብዚ ሰሙን እዚ ክመጽእ እየ ይብለና። ኣነን ደቀይን ድማ መርሃዊ ክመጸና ኢልና ተዳሊና። እሞ ይመጸን ድዩ? ተሃዊኸ ሓተትክዋ። ኖ ኖ፣ መጺኡ እምበር ብኻ ከይመጸ ተሪፉ። ኢዳ ኸም ኢልኪ። ምሽ ክመጽእ እየ ኢሉኒ ኢለካ። እሞ ብሰላም ናብ ኣዲስ ኣበባ መጺኡ። ከምኡ የለን፣ ብጣዕሚ ተሓጒስና። ብሓንሳብ ሓደ ሰሙን ጽቡቕ ንቕኒ። ሰላም ክብሎም ናብ ኣዕሩኽተይ ክኸይድ እየ ድማ ይብለኒ። ኣነ ድማ ኖ ኖ፣ ጸገም የለ። ኣነ ድማ ሕራይ ጸገም የለን ኪድ፣ ንስኻ ርኢኻዮም ምጻእ ይብሎ። ሽዑ ቴሌፎን ናይ ኣዲስ ኣበባ ኣይነበሮን። ማለተይሲ ሲም ካርድ ስለ ዘይነበሮ በታ ናተይ ቴሌፎን ገይሩ ይድውል። ደዊሉ ድማ ይረኽባ። ኣነ ግና ናብ ኣዕሩኽቱ ዝድውል ዘሎ መሲሉኒ። ኮይኑ ግን ናብ ኣዕሩኽቱ ኣይኮነን። እዋእ፣ ናብ መን ደኣ ደዊሉ? ተሃዊኸ ሓተትክዋ ሕጂ እውን። ናብ ኤሊዛ እዩ ደዊሉ። ኤሊዛ መን እያ? ሓፍቱ ድያ ትኸውን ዘላ? ኖ ኖ፣ እንታይ ሓፍቱ ደኣ? እታ ኣብ መንጎ ክልተ ሰብ ሓዳር ኣትያ ሓዳረይ ፋሕ ብትን ዘበለት ውሽማ መርሃዊ እምበር መን ደኣ? ትብለኒ። ኣነ ድማ ኦይ፣ ሕራይ በሊ ቀጽሊ። ንዓይ ቻው ናብ ኣዕሩኽተይ ከይደ ኣለኹ፣ ምስ ኣተኹ ክድውል እየ በለኒ። ኣነ ድማ የፋንዎ። ኣብቲ ዘድልዮ ምስ ኣተወ ብሰላም ኣትየ ኣለኹ ኢሉ ኸማን ደሃይ ኣይገበረን። ኣነ ድማ ደሃይ ከይገበረትን ምስ በለ ተሻቒለ ናብ ቴሌፎኑ እንተደወልኩ ተዓጽያ ትብለኒ። ቴሌፎኑ ካብ ትዕጾ ድሮ ደሃዩ ካብ ዘይሰምዕ ሓሙሽተ መዓልቲ፣ ዳርጋ ሰሙን በሎ እምበር። ሽዑ ሓደ ሕሳብ መጺለይ። ናብታ ናይ ዓርከይ ቴሌፎን እያ ዝበለኒ ይድውል እሞ ሽዑ እታ ውሽምኡ ትቕበለኒ። ኣነ ድማ መርሃዊ ደልየ ነይረ ይብላ። ናብ እንዳ ኣዕሩኽተይ ክኸይድ እየ ኢሉ ምስ ከደ ክሳዕ ሕጂ ደሃዩ ካብ ዘይሰምዕ ዳርጋ ሰሙን ገይረ ይብላ። ንሳ እንታይ ድያ ኢላትኒ መስለካ? ከምኣ ደፋር ጓል ኣብ ህይወተይ ርእየ ኣይፈልጥን እየ። ንሱ ናብ ኣዕሩኽቱ ይከደን፣ ምሳይ እዩ ደቂሱ ዘሎ። ካብ ኢንግላንድ መምጺኡ ናባይ እምበር ናባኺ ኣይኮነን። ናትኪ ጽምእን ድሌትን ኣየምጽኦን። ክትረኽብዮ ተደሊኸ ግን፣ እንኪ ርኸብዮ። ናይ ቀደም ሰበይቱ ነበር ኣይትብለንን? ኣነ ኸኣ እንታይ እያ ትብል ዘላ ኢለ ፍዝዝ ኢለ። በለ ሕራይ ንመርሃዊ ረኸብኒ ይብላ። መርሃዊ ድማ ይረኽበኒ። ኣነ ድማ ነቲ እታ ውሽምኡ ዝበለትኒ ንድሕሪት ገዲፈ፣ "ከመይ ቀኒኻ መራ ሓወይ? ዋእ፣ እንታይ ደኣ ህልም ኢልካ? ደሃይ ኣይትገብርን? ናይ ደሓን ዲኻ ከጠፊእካ?" ንሱ ድማ ሰላም እንከይበለ፣ "ስምዒ፣ እዚ ኤሊዛ ዓይነይ ክትብለኪ ዝጸንሐት ሓቃ እያ። ኣነ ናብኣ እምበር ናባኺ መጻእኩን። ስለዚ ሶሪ ኣይትሓዝለይ። ብርግጽ በዲለኪ እየ፣ ግን በቃ ኣይትሓዝለይ። ኣነ ይፈትወክን እየ። ዝፈትዋን ዘፍቅራን ረኺበ እየ። ንሳ ድማ ኤሊዛ ወናኒት ልበይ፣ ወሪሳቶ ሃመይ ቀልበይ። ካብ ሕጂ ንኔው ምሳኺ እንታይ ዘራኽብ ኣለና?" ኢሉ ኣብ እዝነይ ተሌፎን ይዓጽዋ ትብለኒ። "ዋእ፣ ሕራይ እስኪ ቀጽል፣ ይሰምዕ ኣለኹ። ማራ እንድዩ ገሪሙኒ። ከምዚ ዓይነት ሰብ እንታይ ክትገብሮ ትኽእል? ዋላ ሓንቲ ክትገብሮ ኣይትኽእልን ኢኻ። ሕራይ ቀጽል እስከ" በልክዋ። ኣነ ግን ጋን ኮይኑኒ፣ ምእማን እየ ስኢነ። መርሃዊ ከብድለኒ ሓሊመዮን ሓሲበዮን ኣይፈልጥን እየ ነይረ። "እዋእ፣ ከመይ ዓይነት ሰብ እዩ ወደይ? ንሓዳሩ ገዲፉ፣ ብዓቢኡ ድማ ደቁ ገዲፉ። ዋይ ሓወይ፣ ኣንታ ከመይ ከመይ እዩ እዚ ዘመንና? ቀጽል እስከ።" ምሕረት ድማ፣ "ካብኡ ደኣ ምስ 2 ወርሒ ተሓጺኑ ንዓይ ይምለስ ኣለኹ ከይበለኒ ናብ ኢንግላንድ ተመሊሱ። ከም ዝተመለሰ ድማ ኣብኡ ዘለዉ ኣዕሩኽቱ እዮም ነጊሮምን እምበር፣ ንሱስ ይምለስ ኣለኹ ኢሉ ከማን ኣይነገረንን። ሽዑ ንዓይ ብሎክ ኢሉ ኩሉ ቴሌፎን ይዓጽወኒ። ኣነን ደቀይን ገንዘብ ወዲእና ብጥሜት ሞይትና። ዓቕለይ ጸቢቡኒ። እንታይ እየ ዝገብሮ? እንታይ እየ ዝብሎ?" ተጨኒቐ። ናብ ዘብሎ ምስ ጠፍኣኒ ንሓደ በረኸት ስሙ ኣብ ኢንግላንድ ዝነብር ዓርኩ ንመርሃዊ ደዊለ ኩሉ እቲ ጸገመይ ይነግሮ። ንሱ ድማ ነቲ ምስጢር ይፈልጦ ጸኒሑ ትብለኒ። "ዋእ፣ ነየናይ ምስጢር ፈሊጥዎ ማለትኪ እዩ?" "በረኸት ኣብ ኣዲስ ኣበባ ውሽማ ሒዙ ከም ዝነበረ ይሕብረኒ።" "እዋእ፣ እንታይ ኮይኖም ንሶም ከትም ኢሎም ዝርእይዎ? እንታይ ክብልዎ ማለትኪ እዩ?" "ይዛረብዎ፣ እናተጋገየ ትም ኢሎም ይርእይዎ እሞ። እዚኦም ደኣ እሞ ኣዕሩኽቲ ይኮኑን ጸላእቲ እዮም። ፈታዊኻ ይምዕደካ ደኣ እምበር ናብ ገደል እናኣተኻ ትም ኢሉ ይርእየካ?" ይብላ። ምሕረት ድማ፣ "ኣቲ ዘይሰምዕ ኮይነ እምበር ምንጋር ደኣ ነጊሮምን እንድዮም። ኣነ ዳ ኣይተረዳእክዎምን እምበር በረኸት ደኣ ሓደ መዓልቲ ትንክፍ ኣቢልለይ ነይሩ። ግን ኣነ ኣይስተውዓልኩሉን። ሕራይ ሽዑ ኸ ደኣ እንታይ ትበልዑ ነይርኩም? ገዛ ክራይ ከመን ደኣ ይኸፍለልኪ ነይሩ? ዶስ ኣሕዋትኪ ብደገ ዝቕመጡ ነይሮም ኸ እዮም?" "ኦይ፣ ንስኺ ኸ እንታይ ክህልውኒ ደኣ? እሞ እንታይ ደኣ ትገብሩ ነይርኩም?" "ከምቲ ዝበልኩኺ ንመርሃዊ ዓርኩ በረኸት ዝበሃል ነይሩ። ይህ እሞ ንሱ?" "ንሱ ደኣ ምስ ብጾቱ ኮይኖም ሕማቕ ስለ ዝረኣዩ ንሶም ይሕግዙኒ ነይሮም። ብጣዕሚ ንዓይ ሓጊዞምኒ እዮም። ኣነ ግና ሰብ ኮይኑ ዘይጋገ፣ ዕንጨይቲ ኮይኑ ዘይተክኽ የለን እሞ ንመርሃዊ ነቲ ክቡር ዝኾነ ቃል ኪዳነይ ንደቀይን ክብል ኢለ ንመርሃዊ ናይ ዝሓለፈ ጌጋ ውሕጅ ይውሰዶ፣ ሕጂ ግና ንዓ ናብ ሓዳርካ ተመለስ። ኣብ ልዕለይ ውሽማ ሒዝካ ኢለ ኣይኩርየልካን እየ፣ ንእግዚኣብሔር ይጥዓሞ ኢለ ከምኡ ይብሎ" ትብለኒ። ኣነ ድማ ሓቂ ዘረባ ደኣ እቲ ተግባሩ ስለ ዘሕርቐኒ፣ "እንታይ ሕማም ስኢንኪ ኢኺ ትልምንዮ? ምኻድ ገዲፉ ኪኖ ሓጹር ዘይከይድ። ባዕ፣ መሓዛይ ከኣ ማራ ዕድል ሂብኪ ኢኺ" ይብላ። "ኣቲ መሓዛይ፣ እንታይ እሞ ዘይገበርኩ ኢኺ ደሊኺ? ምእንቲ ሓዳረይ ክብል መስዋእቲ ክኸፍል ሓሲበ፣ ግን ኣይሰለጠን በጃኺ ኢለኪ። መሓዛይ ከኣ ሓዳር ዶ ቀሊል ጌርኪ ኢኺ?" ምሕረት ናይ ብሓቂ ለባም ሰብ እያ። ኣነ ኸኣ፣ "ሕራይ እስኪ ቀጽሊ" በልክዋ። ኣነ ብወገነይ ንኹሉ ገዲፈዮ ለሚነዮ፣ ግን ኣብዩኒ። "ኣይሰምዓክን" ኢልኒ። ካብኡ ዝገደደ ጌጋ ከማን ተጋግዩ። ኣንታ እንተ ጸይቕልካስ ክኸፍእ መዓት እዩ። "ከመይ ማለትኪ እዩ ተጋግዩ?" ይብላ። ነታ ኤሊዛ ትበሃል ጓል ውሽምኡ ዝነበረት ከምዚ ናተይ ብያ ኢልዋ። ካርካር ኢላ ትስሕቕ። "እዋእ፣ እንታይ ደኣ ትስሕቂ?" በልክዋ። "ኣንቲ ትገብሩ እንዲ ስሒቐኒ። እዋእ፣ እዚ ደኣ የሕዝን እምበር እንታይ ከስሕቕ? ኣቲ እዚ ታሪኽ ይውዳእን እዩ። ንዓኣ ምስ ገደፋ ሓንቲ ድሓነት ትበሃል ካልእ ጓል ሒዙ። ኣይትብለንን? ዋእ፣ ኣቲ እዚ ወዲ ከመይ ዓይነት ሰብ እዩ? ሓፍቲ የብሉን ድዩ? ዋእ፣ ኣዲኡ ኸ ንባዕላ ጓል ኣይኮነትን ድያ? ኣዋልድ ስኢሉ ትም ኢሉ ከም ከምቻ ዝቐያይረን? ወይ ከምዚ ዓይነት ሰብ ኣብ ህይወተይ ሙሉእ ርእየ ኣይፈልጥን እየ። በስመ ኣብ! እዞም ገለገለ ወዳት እኳ ዓያሹ እዮም። ሓዳሩ ዘየኽብር ወድን ተባዕታይ ኣድግን ክልቲኦም ሓደ እዮም። እቲ ኣድጊ ምስ ኣዲኡ ይዋሰብ፣ እቲ ወዲ ድማ ምስ ኣዲኡ ይበኣስ፣ ንኣዲኡ ይብድል። እውይ፣ ሕራይ እስኪ ቀጽሊ። እምበር ናይዚ ወዲ ሽግር ኣይውዳእን እዩ። ግን መሓዛይ፣ ገለ ጸገም ደኣ ከይህልዎ? ዋ፣ እንታይ ደኣ እሞ ክንብል ኢና? ክንድዚ በደል ኣብ ልዕሊ ደቂ ኣንስትዮ? ይብላ። ኣይሽ፣ ኣቲ መሓዛይ እንታይ ጸገሙ? እዚ ንሰብ ኣብ ጸገም የእቱ እምበር፣ ንሱ ደኣ እንታይ ጸገም ክህልዎ? ምዃን ግን ሓቅኺ ኢኺ። ከምኡ ክትብሊ፣ መስኪነይቲ። እታ ኤሊዛ እኳ ካብኡ እንቋዕ ኣይጠነሰት እምበር፣ እታ ደሓነት ካብኡ ጠኒሳ እያ ነይራ። ሽዑ ንኤሊዛ ሓዲጉ ነድሓነት ምስ ሓዘ፣ ኣነ ተስፋ ቆሪጸ። እንታይ ማለትኪ እዩ? ክምለሰኪ ተስፋ ትገብሪ ነይርኪ ማለት ድዩ? በልክዋ። እወ፣ ኣነ ደኣ ከምኡ ሓሲበ ነይረ። ማለት ኩሉ ሰብ ይጋገ ኢለ ንነብሰይ ኣእሚነያ እየ። ኦይ፣ መሓዛይ ሽዑ ተጸሊልኪ ዲኺ ነይርኪ? ወዲ ተኸደ እኳ ወዲ እዩ ዝመጽእ። ቢያ በልዮ፣ ኣበይ ዘሎ ረሳሕ እዩ ወደይ እዚ? ዶ እምበርከ ናይ ሰብ ደም ኣለዎ እዩ? ይብላ፣ ኩሉ ነገሩ ቅጭ ኣምጺኡለይ እዩ። ኣቲ መሓዛይ፣ ንሽሙስ እምበር ክቡር በዓል ቤተይ እዩ። ደሓር ከኣ ብፍቕሩ ዕውርቲ እየ። በጃኺ ኢለኪ ትጽረፍለይ ኣይትብለንን። ኣነ ድማ ኩነታት ናይቲ ወዲ፣ ናይ መርሃዊ፣ ኣብ ጥርዚ እንድየ ከብጽሓ ደልየ፣ ነታ ደሓነት ድማ ኣጥኒስዋ። እሞኸ ደኣ እንታይ? ንዓኸ ሓዳር ዶ ገይርላ ዋላስ ዕጫ ናትክን ናይ ኤሊዛን በጺሕዋ? ዘይፍሉጥ እዩ። በዓል ልማድ መዓስ ይገድፍ ኮይኑ? ርኢኺ ምሕረት መሓዛይ፣ ነዞም ከምዚኦም ዓይነት ሰባት፣ ባህሎምን ሃይማኖቶምን ዘየኽብሩ ሰባት ብሓንሳብ ጌርካ ኣብ ሓንቲ ድስቲ እቲኻ ትጥጥቖም፣ ሸረኽረኽረኽረኽ እናበለ እቲ ውዑይ ማይ ጽቡቕ ገይሩ ከብስሎም። እንታይ ደኣ እሞ? ቧእ፣ ኣሕሪቕኒ እንድዩ ይብለልኩም። ምሕረት መሓዛይ፣ ኣቲ መሓዛይ ክንደይ ትጭክኒ ጓለይ፣ በስመ ኣብ። እንታይ ገይሮምኺ? ወላ ይበድሉ እምበር ኣሕዋትና እዮም እኮ። ደሓር ከኣ ርኢኺ መሓዛይ፣ ንጸላኢኻ እንተዘይተቐየምካዮ ጽቡቕ እዩ። ምኽንያቱ ንነብስኻ ንኽጥዕመካ ኢልካ ከም ሻሙ ትገድፎ። ኣነ ከምኡ እየ ዝብል። ደሓር ከኣ ከምኡ ዝብል እምነት እዩ ዘለኒ ትብለኒ። ኣነ ኸኣ፣ እወ፣ ንሱስ ሓቅኺ እንዲኺ፣ ደይትጉብሪ እዩ ኣሕሪቑኒ። ደሓን ንሱ ግደፍዮ። እሞ እታ ደሓነትከ እንታይ ገይርዋ? ምስኡ ዶ ጠርኒፍዋ? ይብላ። ምሕረት ድማ፣ ዋይ፣ እስኻ መስኪነይቲ ንሳ ደኣ መንግስተ ሰማይ የዋርሳ ኣይትብለንን? እንታይ ማለትኪ እዩ መንግስተ ሰማይ የዋርሳ? እንታይ ሞይታ ድያ? ይብላ ካብ ዘረባኣ ኮሊፈ። እወ ሞይታ ትብለኒ። ዋ፣ እንታይ ኮይና ደኣ ሞይታ? ጥንስቲ ኢላትኒ ስለ ዝነበረት ክትሓርስ ድያ ሞይታ? በልኩም። ኤህ፣ ወይ ኣነ ሓፍተይ ይብላ። ኣይኮነትን፣ ክትሓርስ ኣይኮነትን ሞይታ መሓዛይ ማዕረይ። ዋ፣ እንታይ ደኣ ኮይና እሞ ሞይታ? ኣነሲ መርሃዊ ክብድላ ኢለ ኣይሓሰብክዎን በልክዋ። ነቲ ካብ መርሃዊ ጠኒሳቶ ዝነበረ ጥንሲ ካባይ ኣይኮነን፣ እዚ ጥንሲ እዚ ናተይ ኣይኮነን ኢልዋ። እዚ ደኣ እሞ እንታይ ጸገም ኣለዎ? ሕክምና ሄዳ ክተረጋግጽ ትኽእል ነይራ እንድያ። ንሱ ይኮነን ስለ ዝጠለማ እያ ምሪራ ንነብሳ ባዕላ ቀቲላ። ኣነ እኮ ማራ እዩ ዝገርመኒ። ንምንታይ ተጠሊመ ኢለሲ ህይወተይ ከጥፍእ? ዋ፣ ንመን ክጥዕሞ? ንስድራይ ዘይወጽእ ጓሂ፣ ብዓቢኡ ድማ እግዚኣብሔር ዘይፈትዎ ስራሕ። ንሱ ባዕሉ ክሳብታ ዝጽዋዓና መዓልቲ ከይንጸንሕሲ እንታይ እቲ ጸገም? ኣነ ብጣዕሚ እዩ ዝገርመኒ። እዚ ናትና ጠባይ ባዕልና ተሓኒቕና ንመወቲ ኮይንና እኮ ንነብስና ባዕልና ስለ ዘጥፋእናያ ብነብስና ክንሕተት ኢና። ሽዑ እግዚኣብሔር ንምንታይ ከምኡ ጌርካ ኢሉ እንተሓቲትናስ እንታይ ኢልና ክንምልስ ኢና? መልስና ፍሉጥ እዩ። ተጨኒቐ ዶ ተጠሊመ ኢና ክንብል። እዚ ግን ናይ ጌጋ ጌጋ እዩ። ምሕረት ከኣ ኣቲ እዚ ፍጥረት ናይ ሰብ ኣይኮነን፣ ጨካን እዩ። ጨካን፣ ናይ ብሓቂ ጨካን ትብለኒ። ኣነ ድማ ንኡ መግደፍዮ፣ ንስኻ ምስ ደቅኺ እንታይ ትገብሩ ነይርኩም? ይብላ። ዋ፣ ኣነ ደኣ ሽዑ ከም ዘይምለሰኒ ምስ ቀበጽኩ፣ ምስ ሃብቶም ዝበሃል ሓደ ወዲ ንላለ እሞ፣ ንሱ ድማ ፈትየኪ ኣለኹ፣ ንናብራ ሓዳረይ ዝምነየኪ፣ ምስ ደቅኺ ፕሮሰስ ገይረ ድማ ናብዚ ዘለኹ ከምጸኪ እየ ይብለኒ። ሓቂ ዘረባ ወላ ኣነ እየ ፈትየዮ። ማለትሲ ጸላእክዎን። ሕራይ ይብሎ። ኣብ ፍቕሪ ከምዚ ኢልና ዳርጋ 3 ዓመት ተጓዒዝና። ገንዘብ ከም ድላየይ ይሕውለለይ። ኣነ ትፈልጢ መሓዛይ፣ ንኡ ምስ ሓዝኩ ቅስን እየ ኢለ በቃ፣ ቅስን። ሽዑ ኣብ ከምዚ ህይወት እንከለና፣ መርሃዊ ሰብኣይ ሒዛ ንስዊዝ ድማ ፕሮሰስ ኣለዋ ይሰምዕ። ናባይ ደዊሉ፣ ምሕረት ሓፍተይ፣ ኣነ ከይተረድኣኒ በዲለኪ እየ፣ በጃኺ ንተዓረቕ። ናብ ንቡር ሓዳርና ንመለስ። ምሕረት ሓፍተይ፣ እደደደደ። ኣነ ካብ ጌጋይ ተኣሪመ እየ። ኣብ ቅድሜኺ ይንሳሕ ኣለኹ። ኣይብለንን። ኣነ ድማ ኣበይ ደኣ ኣሎ እቲ እምነት? ትማል ትማል ምሽ ኣይሰማዕክን እየ ትብለኒ ኔርካ? ሎሚ እውን ኣነ ብግዜ ኣይሰማዕካን እየ። ስማዕ መርሃዊ፣ ግዜ ዘይብሉ ሰብ የለን። ግን ንስኻ ግዜ የብላን ኢልካ ከምኡ ሓሲብካ። ብዝኾነ፣ ሕጂ ኸማን ኣቦ ደቀይ ስለ ዝኾንካ፣ ንሕሉፍ ርእየ እምበር ኣይመልዓልኩኻን ነይረ። ግን ደሓን፣ ጸገም የለን። ምስ ደቅኻ ከራኽበካ እየ። እንተ እቲ በቲ ረሳሕን ሓሳዊትን ናይ ክንደይ ልቢ ደቂ ኣንስትዮ ዘታለለት መልሓስካ ዝወጽእ ሓቂ ዝመስል ግና፣ ክንፊ ዘይብሉ ተመን መልሓስካ ክሰምዓካ ኢልካ ከይትሓስብ። ሕራይ ዶ? ኢለዮ። ኣንበሳ! ሕጂ ጸባ ኣስቲኽኒ። ወይ ዝለማኒ! እዞም ኣወዳት ርኢኺ መሓዛይ? ቻው፣ ኪድና ይብሉኻ። ምጥዓም ምስ ሰኣነቶም ድማ ጽንሕ ኢሎም፣ ይቕሬታ፣ ኣይትሓዝለይ፣ ከይትርድኣኒ ይብድለኪ፣ ላላላላላ። ገለመለ ይብሉኻ። ሎቕመጽመጽ። ኣቲ መሓዛይ፣ ምስዞም ኣወዳት ዘለኪ ጽልኢ ፍሉይ እዩ። እንታይ ከምዚ ኸማይ ተበዲልኪ ኢኺ ከምኡ ጌርኪ ትፍክርሎም? ደሓር ከኣ ኣወዳት እንድሕር ዘየለዉ እኮ ንሕና እውን የለናን ማለት እዩ ትብለኒ ምሕረት መሓዛይ። ዋ መሓዛይ፣ መሓርኒ እስከ። ኣበይ ዘለዉ እዮም ወደይ እዚኦም? ዋ ኣነስ እንቋዕ ጓል ኮይነ ተፈጠርኩ። ኣቲ ግደፍና እስከ። እዚ ኩሉ ብወዲ ተበዲልክስ ንወዲ ድማ ትድግፍዮ ኣለኺ? ይብላ። ስምዒ እንዶ መሓዛይ፣ ነቦኺ ትጸልእዮ ዶ? በለትኒ። ዋ፣ ነቲ ኣሐንቂቑ ዘዕበየኒ ኣቦይ መዓረይሲ ኣይትፈትውዮን ትብለኒ? ንመን ክጥዕሞ ኢለ ድየ ናብ ስደት መጽየ ዘለኹ? ንነብሰይ ኮይነ ንመነባብሮ ገዛና ክቕይር ኢለ ዶ ኣይኮንኩን? ምሕረት ድማ፣ እሞ ኣቦኺ ወዲ እንከሎ ከመይ ጌርኪ ትፈትውዮ? ምሽ ኣወዳት ዝበሃሉ ኣይፈትዎምን እየ ትብሊ ኣለኺ? ከመይ ጌርኪ ደኣ ነቦኺ ትፈትውዮ? ትብለኒ። ኣነ ኸኣ፣ ኣቦይ ደኣ እሞ ኣቦይ እንድዩ ይብላ። ምሕረት ድማ፣ ደሓን መሓዛይ ተረዲኤኪ ኣለኹ። ግን ኩሎም ኣወዳት ርጉማት፣ ጨካናት ማለት ኣይኮነን። ክንደይ ከ ኣለዉ ኣብ ሓዳሮም ሰጥ ኢሎም ዝነብሩ። ክንደይ ኣለዉ ከኣ ነቦምን ነዲኦምን ንባህሎምን ሃይማኖቶምን ብስነ ስርዓት ሓልዮም ዝኸዱ። ካብኦም ድማ ሓደ ኣቦኺ ማለት እዩ ኣይትብለንን? ኣነ ድማ፣ ይቕሬታ፣ ይቕሬታ፣ እታ ጌጋ ተማሂረላ። ክብረት ይሃበለይ መሓዛይ ሽኮር ይብላ። ምሕረት ድማ ካብኡ ደጋጊሙ እናለመነ ጦቕ ምስ ኣበለኒ፣ ኣነ ኸኣ ትፈልጢ ኢኺ መሓዛይ ክንደይ ከም ዘፍቅሮ። በቃ፣ እሞ እንተፈቲኽዮ ኸ እንታይ ክትምለስዮ ደሊኺ? እወ፣ ተመሊሰዮ እንድየ እሞ። ኣነ ገሪሙኒ፣ ምግራመይ እየ ወድየ። ዋ፣ ሃብቶም ከ? ይብላ። ምሕረት፣ ንሱ እንዲ ደኣ መዓንጣ ከብደይ ሕርር ኩምትር ዘብለኒ ዘሎ ደኣ፣ ትብለኒ። ኣነ ሓቂ ዘረባ ብጣዕሚ ጸሊኤያ። ምኽንያቱ ሃብቶም ካብ እናጓሓፍ ኣርዩ ሰብ ሰብ ከም እትጨኑ ገይርዋስ ከምዚ ክትፈድዮ ኣይተጸበኽዋን። ሕራይ፣ ደሓን እስከ በሊ ቀጽሊ። ብኸመይ ከ ተዓሪቕኩም? ይብላ። ምሕረት ከኣ፣ በረኸት፣ በረኸት ዓርኪ መርሃዊ ሰበይቱ ኣብዚ ኣዲስ ኣበባ ምሳና እያ ዘላ። ናብ ሰበይቱ ምስ መጸ፣ ንሱ መርሃዊ ድማ ንበረኸት ደዊሉ በጃኻ ተዓርቐኒ ኢሉ ብጽብጽ ኣቢልዎ። በረኸት ድማ ንዓይ ረኺቡ፣ ኣቲ ምሕረት ሓፍተይ፣ እዚ ወዲ ተጣዒሱ እዩ ዝመስል። በጃኻ ዕረቐና እናበለ ረቢሽኒ። ስምዒ ምሕረት ሓፍተይ፣ ኣነ ንሃብቶም ገዲፍኪ መርሃዊ ተዓረቕዮ ኣይብለክን እየ። ግን መን ከም ዘዋጸኪ ፍለጢ። ምኽንያቱ ሃብቶም ገባሪ ጽቡቕኪ፣ ካልኣይኪ ኣፍቃሪኺ። መርሃዊ ድማ ሰብኣይክን በዓል ሓዳርክን፣ ብዓቢኡ ኸኣ ኣቦ ደቅኺ እዩ። ሕጂ እታ ተዋጻኪ ግበሪ ይብለኒ። ኣነ ድማ ንመርሃዊ ካብ ብልቢ ስለ ዝፈትዎ፣ ኦይ፣ ናብ ሓዳረይ ምምላስ ትሕሸኒ። ምኽንያቱ ካብ ክልተ ሰብኣይ ዝወልድሲ ካብ ሓደ ምውላድ ይሕሸኒ። ደቀይ ድማ ምስ ኣቦኦም ይዓብዩ ኢለ ንመርሃዊ ሕራይ ይብሎ። በረኸት ደዊሉ ሽዑ ንመርሃዊ፣ ኣታ በል ደስ ይበልካ፣ ሰበይትኻ ኣብ ሓሳብካ ተሰማሚዓ ኣላ። ማለተይ ምሳኻ ናብ ንቡር ሓዳር ተመሊሳ ኣላ ይብሎ። ናይ ኣጋጣሚ ድማ ንሱ መርሃዊ ናባይ ይድውል። ኣነ ድማ ከም ዝተቐበልክዎ ይሕብሮ። ከነዕልል ኣምሲና። መቸም ኣነ ሽዑ ንሃብቶም እንታይ ክብሎ እየ ኢለ መሬት ጽብብ ኢላትኒ። እናዘከርክዎ ሃብቶም ናባይ ይድውል። ኣነ ኸ ኣይለዓልክዎን። ምኽንያቱ ከመይ ገይረ ድምፁ ክሰምዕ? እንታይ ክብሎ ኸ? ግን መርሃዊ ማራ እንድዩ ስዲ ከም ትፈልጥዮ። ከም ዝተዓረቕና ንሃብቶም ከም ዝገደፍክዎ ይነግሮ። መርሃዊ ሰብ ኣይኮነን። ንዓይ ጣዕመኒ ጥራይ ዝፈልጥ። ወላ ሓንቲ ልቢ ትበሃል የብሉን ትብለኒ ምሕረት። ኣነ ድማ ንስኺ ኢኺ ልቢ ዝበሃል ዘይብልኪ። ንሱ ዳ እንታይ ዘይገበረ? እዋ መሓዛይ እንታይ ዳ ክገብር ነይሩኒ? ኣነ ድማ ብያ ኣምሺ ትብልዮ። ሚስኪን ርኢኪ እዩ እምበር ኣበይ እሞ ንዓይ ከምዚ ይገብረንን? ከመይ ከም ዝገብሮ መርኣኹ ነይረ። ኣበይ ዘሎ ረሳሕ ወደይ እዚ? በልኩ ብሕርቃን። ምሕረት እሞ ኣነ ብፍቕሩ ሕመምቲ እየ ትፈልጢ ኢኺ ትብለኒ። ኣነ ኸ እወ ናይ ብሓቂ ሕመምቲ ኢኺ። ባዕ ኣቲ ምሕረት ሓፍተይ ማዕረ ክንድኡ ክኸውን የብሉን። ሕጂስ ወላ ንዓይ ከማን ኣወዲእክኒ። ድሓን ንሱ ግደፍዮ እሞ ናይ ሃብቶም ደኣ እሞ እንታይ ጌርኪ? ነጊርክዮ ዶ? ይብላ ምሕረት። እወ ነጊረዮ። ንሱ ደኣ ደሓን ምሕረት ሓፍተይ ጸገም የብሉን። ጽቡቕ ኣይገበርክን። ግን ደሓን ጽቡቕ ሓዳር ይምነየልኪ። ምኽንያቱ ኣነ ንዓኺ ስለ ዝፈትወኪ ጽቡቕ እየ ዝምነየልኪ። ንእትፈትዎ ሰብ ጽቡቕ ኢኻ ትምነየሉ ኢሉ ጥዑም ቃላት ተዛሪቡ ቴሌፎን ዓጸዋ። ኣነ ድማ ማራ ፈዚዘ ገሪሙኒ ከምዚ ኸሎ ድዩ ኢለ ሕራይ ኢለ ቴሌፎን ዓጸኽዋ። ከምዚ ኢልና ዕረ እናጠዓመኒ ምስ ሃብቶም ተፈላሊና። ንሱ ብጣዕሚ ጽቡቕ ገይሩለይ እዩ። መስጥኡ ኸማን በጺሕኒ ይኸውን። ኡይ! ትብል ሃንደበት። ዋ! መሓዛይ ደሓን ዲኺ? እሄ ዳ ኡይ ትብሊ? ይብላ። ኣቲ መሓዛይ ኣነ ኡይ ዘይበልኩስ መን እዩ ኡይ ክብል? እሂ፣ እንታይ ዶ ተረኺቡ እዩ? ሽዑ ወላ ንዓዩ ተሰሚዑኒ። ሓቂ ዘረባ ግን መሊሳ ከይትጭነቕ ፈሪሐ እምበር ንዓይ ከማን ቅጭ ኣምጽያትለይ። መርሃዊ ሃንደበት ድውል ኣቢሉ፣ ምሕረት፣ ኣነ ንዓኺ ሓዳር ሎሚ ኣይገብረልኪ፣ ጽባሕ ኣይገብረልኪ። ምስኡ ምስ ሃብቶን ምእንታን ክፈላልየኪ ኢለ ዝገበርክዎ ሓሳብ እዩ እምበር፣ ኣነ ካብ ልበይ ካብ ዘውጻእኪ 3 ዓመት ገይረ እየ። ኣነ ድማ ንዓይ ትኸውን ካባኺ ኣጸቢቓ ብጠባያን ብመልክዓን ትጽብቕ ኣላትኒ። ወደሓንኪ ኢሉ። ቻው፣ ጽቡቕ ዕድል ይምነየልኪ ኢሉ ቴሌፎን ኣብ እዝኒ ይዓጽዋ። ኣነ ሽዑ ትፈልጢ መሓዛ፣ እዚ ነብሰይ ኩሉስ ልክዕ ከምዚ ኤሌክትሪክ ዝሓዘካ እሞ ድንዝዝ ትብል፣ ከምኡ እኮ እየ ኮይነ። መርሃዊ ክልተ ግዜ እኳ እዩ ጎዲም ካራ ገይሩ ሓሪዱ ቀቲሉኒ። ናብራይ ድማ ከምዛ ትርእይኒ ዘለኺ እንተረኺበ ይበልዕ፣ ተስኢነ ድማ ጾመይ ይሓድር። መርሃዊ እኳ ዋላ ነዞም ደቁ ሓንቲ መዓልቲ እውን ትኹን ገንዘብ ሰዲድሎም ኣይፈልጥን እዩ ትብለኒ። ኣነ ድማ ንሱ ኸ ጥዑይ ሓዳር ዶ መስሪቱ? ንሱ ደኣ ዋላ መስጣ ናይ ደቁ ወሪድዎ ይኸውን። እቶም ኣዕሩኽቱ በዓል በረኸት ዝበልኩኺ ንሶም ከም ዝብልዎ እንተኾይኑ ደኣ ሓንቲ ኣላቶ። ንሓንሳብ ይበኣሱ፣ ንሓንሳብ ይዕረቑ። ብዘይ መስተ ክጓዓዝ ማለት ሓሶት። ከይሰተየ ኣይውዕል ኣይሓድር፣ በቃ ኣበደን። ናይ መስተ እዩ ኮይኑ ኢሎሞ። በጃኺ ኢለኪ እቲ ታሪኽ ኣይውዳእን እዩ። እዚ ኸማን ቁርጽ ቁርጽ ኣቢለ እየ ዝነግረኪ ዘለኹ እምበር መወዳእታ የብሉን። መርሃዊ ንዓይ ዝገበረኒ ቆጺረ ኣይውድኦን እየ ትብለኒ። ኣነ ኸ እሞ ምስ ሃብቶም ከ ተራኸቡ ዶ ነይርኩም? ኦይ፣ ናይ ሃብቶም ገዲፍኪ ተዛረቢ። ንሱ ደኣ ካብታ ንፈላለ መዓልቲ ብጌጋ እውን ትኹን ሓንቲ መዓልቲ ደዊሉ ይፈልጥን እዩ። ኣነ ኸ ኣይደወልኩሉን። ግብረይ እንድዩ ኣሕፊሩኒ። እንታይ ክብልካ ክድውለሉ ወደይ? ኦይ፣ ስቕ ጥዑም፣ ስቕ ደኣ ትሕሸኒ መሓዛይ ትብለኒ። መሓዛይ፣ ሕጂ ይኣኽለኒ። ካብዚ ንላዕሊ ኣነ ክጻወሮ ኣይክእልን እየ። እዚ ታሪኽ ይትረፈና፣ በቃ ነቋርጾ ኢላ ብድድ ኢላ ገጻ ክትሕጸብ ከደት። ኣብ መንጎ ዕላልና ንብዓት ስለ ዝሰዓራ እዩ። ግን ማራ ደንጊጻትኒ። ምኽንያቱ በዓልቲ ክልተ ቆልዓ እያ፣ ካልኣይ ድማ ተበዲላ። ምስክነይቲ፣ ክንደይ ሰባት ኣለና ድንጋጸ ዘይብልና። መርሃዊ ብጣዕሚ ተጋጊ እዩ። ናይ ብሓቂ ጨካን ሰብ እዩ። ንምንታይ ደቂ ሰብ ከምኡ ንገብር? ምሕረት ሕጂ ኣብ ሕማቕ መነባብሮ ትነብር ኣላ። መርሃዊ ድማ ከምኡ ኣብ ሕማቕ ህይወት ኣሎ። ደቁ እናጠመዩ፣ ንሱ ግና ምስ ኣዋልድ ዓዲ ሃገር ኮለል ይብል ኣሎ። ንደቁ ዘይኣሊ ሰብ እንታይ ክትብሎ ትኽእል? እዚ ሰብ እዚ ብጣዕሚ ሰነፍ ሰብ እዩ። ዘፍቀረት ልቢ ካልኣይ ተፍቅር እንተትኸውን ቃንዛ ፍቕሪ መቐረት ኣይምሃለዎን። ምዕራፍ 3፣ ናይ ዳህላክ ህይወት። ስመይ ፈለግ ይበሃል። ኣብ ጀርመን ድማ ይነብር። ዕድመይ 26 እዩ። ኣነ ምስ ነብሰይ ከላለየኩም ኢለ ኣይኮንኩን ከምኡ ዝብል ዘለኹ። ሓደ ነገር ክብል ስለ ዝደለኹ እየ። እዚ ሕጂ ዝነግረካ ዘለኹ ታሪኽ ናይ ብሓቂ ኣብ ህይወተይ ዘጋጠመ እዩ። ምናልባት ንዓኻ ትምህርቲ ይኾነካ ኢለ ይኣምን ትብለኒ። ኣነ ድማ ኖ፣ ጸገም የብሉን፣ ሕራይ እስከ በል ኣዕልለኒ፣ ኣብ ዓለም ዘይተሰምዐ እምበር ዘይተገብረ የለን ኢለ ንኽነግረኒ መንገዲ ይኸፍተሉ። ፈለግ ከኣ ነቲ ታሪኽ ከምዚ ኢሉ ይነግረኒ። ኣብ ስራሕ ውዒለ ናብ ገዛይ እናኸድኩ እንከለኹ፣ ማለተይ ኣብ ኣውቶቡስ ተሰቒለ እናተጓዓዝኩ፣ ከይረኣኽዋ ሞባይለይ ካብ ጁባይ ትወድቕ እሞ እታ ኣውቶቡስ ሒዛታ ትኸይድ። ሞባይለይ ከይረኸብክዋ ብኣጊራ ትጠፍእ። ሽዑ ኣነ ገንዘብ ስለ ዘይነበረኒ ክገዝእ ኣይከኣልኩን። ማለተይ ገንዘብሲ ብሓጺሩ ኣይነበረንን። ከም ዘይሓልፍ የለን፣ ወርሒ ሙሉእ ደሞዘይ ክሳብ ዝወርደኒ ሞባይል ኣይገዛእኩን። ኣብ መወዳእታ ግን ደሞዘይ ይመጸኒ እሞ ኣቐዲመ ኣስቤዛ ክገዝእ ከማን ኣይበልኩን። ሞባይል ክገዝእ እየ ከይደ። ኣይፎን 10 ገዚኤ ናብ ገዛ ይምለስ። ሽዑ ኣነ ፌስቡክ ሜሴንጀር ገለ ዳውንሎድ ይገብረላ። ግዲ ብጽሓዮ ኢልኒ ኮይኑ እግዚኣብሄር ተስፋ እዩ ሓይለይ ትብል ፌስቡክ ይረክብ። ኣብ ፌስቡክ ሓይሊ ናይ ሰባት እተድክም ሓንቲ ኣረሜን ሰብ ይረክብ። ኣነ ድማ ጠንቃም እንዴ ከም ትፈልጠኒ ኣድ ይብላ። ንሳ ኸኣ ኣይደንጎየትን ቀልጢፋ ትቕበለኒ። ኣነ ምሽ ንግሆ ኣድ ሓቲተያ፣ ንሳ ኸኣ ናይ ምሸት ትቕበለኒ። ንሳ ሽዑ ባዕላ ትድውለለይ። ኣነ ድማ ናይ ኣጋጣሚ ተቐበልኳን ኣይረኣኽዋን ማለት እዩ። ጸኒሐ ግን ይምልሰላ። ንሳ ግን ትቕበለኒ። ሰላም ኢለያ፣ ሰላም ኢላትኒ። መቸም ሰላምታ ተለዋዊጥና። ደሓር ሽዑ ንሳ መን ክብል ትብለኒ። ኣነ ድማ ሕስዋ ኣይደለኹን። ኣነ ፈለግ ይበሃል ይብላ። እሞ ኣበይና ንፋለጥ? ኖ፣ ኖ፣ ኣይንፋለጥን ኢና። እሞ ኣድ ዝበልካኒ ንስኻ ኢኻ? ብኸመይ ደኣ ኣድ ኢልካኒ ንዘይትፈልጠኒ? ኢላ ኣዋጥር ተብለኒ። ኣነ ሽዑ ሓቂ እየ ነጊረያ፣ ማለተይ ኣነ ንዓኺ ይፈልጠክን እየ፣ ግናስ እዛ ፌስቡክ ናትኪ ምስ ኣንበብክዋ፣ ኣነ ድማ ትም ኢለ ኣድ ኢለኪ። ናይ ኣጋጣሚ ኮይኑ ኸኣ ንስኺ ተቐቢልክኒ። ኣነ ድማ ደዊለ። ስለዚ ኣይንፋለጥን ኢና። ሶሪ፣ ብዝኾነ ኣነ ፈለግ ይበሃል ይብላ። ንሳ ድማ ኦይ፣ ደሓን በል፣ ኣነ ድማ ዳህላክ ይበሃል ትብለኒ። ኣነ ኸኣ ዋው፣ እዛ ስምክስ ክትጥዕም፣ ግን ግብርኺ ከም ስምኪ ክኸውን ተስፋ ይገብር። ካብ ስምክስ ግብርኺ ጥዑም ክኸውን እዩ ጽቡቕ። ሓፍ ዘይብል ስም ተሰኪምክስ ሕማቕ ግብሪ ግን ምስ ስምኪ ኣይከይድን እዩ ይብላ። ንሳ ኸኣ ከምዚ ሓቂ ዘለዋ፣ ደሓን ንሱስ ከመይ ከም ዝኾንኩ ጸቢቕካ ትፈልጠኒ ኢኻ ትብለኒ። መቸም ብዙሕ ኣዕሊልና። ብኸምዚ እዩ ዝጅምር እቲ ቀዳማይ ሌላና። ካብኡ ቀጺልና ልክዕ ከም መተዓብይቲ ንግሆን ምሸትን ክንደዋወል ንጅምር። ዳህላክ ጸላም ተፈታዊ ሕብሪ ዘለዋ ሰብ እያ። ነዋሕ ጎርዞ ጓል ኮይና ንመንእሰይ ዝማርኽ ተፈታዊ መልክዕ ዘለዋ ጓል ሄዋን እያ። ኣነ ሽዑ ይጸላእኳን ብዛዕባ ህይወታ ኣዕልልኒ ይብላ እሞ ንሳ ድማ ኣቦይ ኣነ ጓል 4 ዓመት እንከለኹ እዩ መይቱ። ኣደይ ድማ ኣብ 2021 ዓሪፋ። ሰለስተ ኣሕዋት ኣለዋኒ። እቲ ሓደ ኣብ ኤርትራ ኣሎ። ንሱ እኳ ሓንቲ ንእሽተይ ድኳን ኣላቶ፣ ኣብ ጽቡቕ መነባብሮ እዩ ዝነብር። እታ ሓንቲ ሓፍተይ ድማ ኣብ ጀርመን ኣላ። ምስኣ ተራኺብና ግን ኣይንፈልጥን ኢና ትብለኒ። ኣነ ኸኣ ዋ፣ እንተኾንክ እንዳ ዘይትራኸባ? ጠቕላላ ኣይትራኸባን ኢኽን ማለት ድዩ? ይብላ። ዳህላክ ድማ ኖ፣ ኖ፣ ፍጹም ኣይንራኸብን ኢና። ኣብ ጀርመን 18 ዓመት ገይራ ኣላ። 18 ዓመት ድማ ኣይተራኸብናን። ደሓን ሓደ መዓልቲ ክነግረካ እየ። ነዊሕ እቲ ታሪኽ። ግደፋ ጥራይ ካልእ ዓለለኒ ትብለኒ። ኣነ ኸኣ ሕራይ ጸገም የለን። ቀጽሊ። ኣብ መንጎ ዘረባ ክቆሪጸኪ ይቕሬታ ይብላ። ኖ፣ ኖ፣ ጸገም የለን። እታ ሓንቲ ሓፍተይ ደኣ ኣብ ሱዳን ኣላ። ንሳ ኸኣ ፕሮሰስ ትጽበላ ናይ ኣሜሪካ። ኣነ ሽዑ ብጣዕሚ ደንጊጸላ። ደሓን ዳህላክ ሓፍተይ፣ ኣነ ካብ ሎሚ ሓውኺ ክኾነኪ እየ፣ ኣጆኺ ይብላ። ቴንኪዩ፣ ይኣምነለይ ፈለግ ሓወይ። ካብኡ ኒኔው ኣነ ገንዘብ ክሰደላ ይጅምር። ወርሒ መጸት 200 ኢሮ፣ እታ 100 ንገዛ ክራያ ክኾና፣ እታ 100 ድማ ንመግባ ንሻሂኣ ክኾና ኢለ በብወርሒ ይሰደላ። ሽዑ ኣነ ኣብ ልዕለይ ዘለዋ ኣረኣእያ፣ ኣኽብሮታ፣ ትሕትናኣ ምስ ረኣኽዋ ይፈትዋ፣ ማለት የፍቅራ። ንሓዳርን ንናብራን ኣደ ደቀይ ክገብራ፣ ክብርቲ በዓልቲ ቤተይ ክትከውን ይምነያ። ግና ብስክፍታ ከመይ ተሸቑሪረ ትፈልጥ? ይብለኒ። ኣነ ድማ፣ እዋ፣ ናይ ምንታይ ሽቑረራ? ማለትሲ እንታይ ኮንካ ትሽቑረር? ኣብ ክንዲ ዘፍቀርካ ማለት ድዩ? ይብሎም። ፈለግ ድማ፣ ኖ፣ ከም ሓፍተይ ክርእየኪ ኢለያስ ኣብ ሕጂ በጺሐ ግን ኣፍቂረኪ ክብላ እንከለኹ፣ ከምዚ ብገንዘብ ዝገዛእክዋ ክመስላ ኢለ ተሸቑሪረ። ኦኬ፣ ሕራይ በል እስኪ ቀጽል። ኣብ መወዳእታ ደኣ ሓደ መዓልቲ ንኽንዘናጋዕ ኢለ ናብ ገዛይ ቢራ ኣምጺአ ይሰቲ። ሽዑ ንሳ ትድውለለይ። መቸም ንዕልል። ዕላልና ኸኣ እናመቀረ ይኸይድ። ብዛዕባ ፍቕሪ እዩ ነይሩ ዕላልና። ንሳ ባዕላ ዳህላክ፣ ስማዕ እንዶ ፈለግ ሓወይ፣ ንምንታይ ክሳብ ሕጂ ኣፍቃሪት ዘይሓዝካ? ትብለኒ። ኣነ ድማ፣ እወ፣ ጽቡቕ ኣለኺ ዳህላክ ሓፍተይ፣ ክሳብ ሕጂስ ኣይሓዝኩን። ክትሕዝ ከ ትደሊ ዶ? ወይ ከኣ ዝጠመትካያ ኣላ ዶ? ኣይትብለንን። ሽዑ ኣነ ኣብ ሓሳብ ኣትየ። ኣታ ክነግራ ዶ ዕድለይ ክፈልጥ? ይብል ብልበይ። ዳህላክ ድማ፣ ሄይ፣ ኣታ ኣለኻ ዶ? ትብለኒ። እወ፣ እወ ኣለኹ። መስመር እዩ ዝኸውን ኣቲ ዳህላክ ሓፍተይ። ካብ ልበይ ዘፍቅራን ንመጻኢ ዝደልያን ፍጥርቲ ጓል ሄዋን ሓንቲ ኣላ ይብላ። ምኽንያቱ ዳህላክ መልክዓ ጽብቕቲ እያ። ካልኣይ ዘይትመውት መልሓስ ኣላታ። ቁመታ ነዋሕ፣ ጸሊም ሕብሪ እትውንን ጓል ሄዋን እያ። ግን ግብራ ፎእ ፎእ እዩ በጃኻ። በል ኣላልየና ካብ ጀመርካስ፣ ደሓር ከኣ መዕለሊ ይኾነና ትብለኒ። መሊሳ፣ ኣበይ ከ እያ ትነብር? ትብለኒ። ኣነ ኸኣ፣ ምሳኺ ኣብ ኣዲስ ኣበባ እያ ትነብር ይብላ። ፈለግ ንዳህላክ ኣብ ኣዲስ ኣበባ ምስኣ ትቕመጥ ጓል ከም ዘፍቀረ እዩ ሓቢርዋ ነይሩ። ዳህላክ ድማ፣ ኣብዚ ምሳይ ኣላ፣ በል ቴሌፎና ክትህበኒ ኢኻ፣ ክረኽባ እየ፣ ክላለያ ምእንቲ። ክንደይ ከ ጌርካ ካብ ተፍቅራ? ትብለኒ። እዋእ፣ ኣነ ደኣ ሕጂ 3 ዓመት ገይረ ኣለኹ ካብ ዘፍቅራ። እዚ 3 ዓመት ሙሉእሲ እዚ ኩሉ እናቐረብካያ ከይሓተትካያ? ባዕ፣ ኣታ ክንደይ ትሓምቕ ኣይትብለንን? እንታይ ዘይገበርኩ ኢኺ? ዘይሓተትኳ ዲኺ ትብሊ ዘለኺ? እወ፣ ትሓታ። ኣይ፣ እንተኾረየትከ? እዋእ፣ ፈለግ፣ ንፍቕሪ ኢኻ እኮ ትሓታ ዘለኻ። ክቐትለኪ ኣይኮንኩን እኳ ትብላ ዘለኻ። ትብዒልካ ትዛረባ። ኣነ ድማ በታ ትከኣለኒ ዓቕመይ ዘፍቀዶ ክሕግዘካ እየ። ንኻልኦት ከማን ክሕግዝ ይውዕል ኣለኹ። ምሽ ዶ ግዳ ንዓኻ ሓወይ መዓረይ፣ ገባሪ ጽቡቐይ? ትብለኒ። ሽዑ ኣነ፣ እዚ ኩሉ ሓወይ ገባሪ ጽቡቐይ እናበለትንስ ንፍቕሪ ክሓታ? ኢለ ኣብ ሓሳብ ይጥሕል። ኣብ መወዳእታ ግን ትብዕ ኢለ፣ ዳህላክ፣ እታ ካብ ልበይ ዘፍቅራ ጓል ንስኺ ኢኺ። ኣነ ብጣዕሚ እየ ዘፍቅረኪ። ምሳኺ ተመርዕየ ናብራን ሓዳርን ክገብር እዩ ትምኒተይ። ስለዚ ንፍቕሪ ሓቲትኒ ኢልኪ በጃኺ ብኻልእ ኣይትውሰድዮ ይብላ። ደሓር ከኣ መስተ ሰትየ ስለ ዝነበርኩ ፍርሒ ትበሃል ኣይተሰማዓንን። ሓንሳእ ሓንሳእ እኳ እዚ መስተ ምስታይ የተባብዓካ እዩ። ዳህላክ ከኣ፣ ዋ! እንታይ ኢኻ ትብል ዘለኻ? ፈለግ ሓወይ፣ ኣነ ደኣ እሞ ክትብል ምስ ሓሰበት፣ ይሄ እሞ ንስኺ። ኣነ ደኣ እሞ ሓፍትኻ እንዴ? ምሽ ከማን ካብ ሎሚ ከም ሓፍተይ ክርእየኪ እየ ኢልካኒ፣ ንምንታይ ደኣ ሕጂ ተገልቢጥካ ንፍቕሪ ትሓተኒ? ትብለኒ። እወ፣ ጽቡቕ ኣለኺ ዳህላክ ሓፍተይ። ግን ኣፍቂረኪ፣ በቃ ኣፍቂረኪ። እንታይ ግበር ትብልኒ ኣለኺ? ሕጂ እንታይ? ንምንታይ ተፍቅረኒ ድዩ ሕቶኺ? ኣነ ንስኽን እግዚኣብሔር ብጥበቡ ኣራኺቡና ክኸውን ይኽእል እዩ። ስለዚ ኣነ ይጸላእኩኽን፣ ኣፍቂረክ ኣለኹ። እንድዒ ንስኺ ከመይ ይስማዓክ ይፈልጥኒ ይብላ። እንታይ እዩ ዝበሃል? ካብ ሳዕሳዕካስ ተቖጻጸ ድዩ? ኣነ ኸኣ ካብ ጀመርኮ ደኣ እቲ ብልበይ ዝስማዓኒ ኩሉ ጓሕጒሐ ዘየውፅኦ ኢለ ኩሉ ደርጋሕኩላ። ንሳ ኸኣ እሞ ክሓስበሉ በል ዕድል ሃበኒ ትብለኒ። ኣነ ድማ ተስፋ ገይረ ክሓስበሉ ምስ በለትኒ ሽዑ ፈሊጠ። እሞ ቴሌፎነይ ባትሪ ትውዳእ ኣላ እሞ ደሓን ጽባሕ ንደዋወል ሕራይ ዶ ይብላ። ሕራይ ሰላም ለይቲ ትብለኒ። ብኸምዚ ኣነ ፈላለ። ኣነ ምስ ዓጸኽዋ ከመይ ኢሉ ድቃስ ክመጸለይ ከይደቀስኩ ሓድር። መቸም ለይቲ ንርእሳ ክትብል ትወግሕ። ናብ ስርሐ ይኸይድ። ብሰላም ይወፍር፣ ብሰላም ድማ ይኣቱ። ኣምላኽ ይመስገን። ከይደወልኩላ ሓሙሽተ መዓልቲ ይገብር። ዕድል ክህባ ኢለ እንዴ ማለት ኣጸቢቓ ክትሓስብ ደልያ። ድሓር ከኣ ንጓል ኣንስተይቲ ንልቢ ክኾነካ ምስ ሓተትካያ ድሕሪ ክልተ ቅነ ገለ ክትድውለላ ኣለካ እምበር ትማሊ ሓቲትካያስ ሎሚ ሓሲብክሉ ዶ ኢልካ ክትድውለላ ደስ ኣይብለካን እዩ። ምናልባት ብኻልእ ዕላልካ ክትብል ክትድውለላ ትኽእል ኢኻ እምበር ከመይ ሓሲብክሉ ክትብል ከይትድውል ተጠንቀቕ ይብለኒ። ኣነ ኸኣ ሕራይ ስለ ምኽርኹም ይቐኒልና፣ ቀጽል በል እስከ። ሽዑ እንታይ ደኣ ጌርካ ይብሎም። ፈለግ ድማ ካብኡ ደኣ ኣነ ባዕለይ ድሕሪ ሰሙን ይድውለላ። ከም ቀደምና ዕላል ንጅምር። ሽዑ ንሳ ባዕላ ስማዕ ፈለግ ሓወይ፣ እቲ ብቐዳማይ ዝበልካኒ ኣይጸላእክዎን። ወላ ኣነ የፍቅረካ እየ ትብለኒ። ኣነ ሽዑ ከምኡ ምስ በለትኒ ብጣዕሚ ተሓጒሰ። ዋው ቴንክ ዩ ቴንክ ዩ የቐኒየለይ ይብላ። ኣብ መወዳእታ እንታይ ከም ዝገብሩ ኣዝየ ክፈልጥ ስለ ዝደለኹ ሕራይ እስከ ቀጽል ይብሎም። ፈለግ ድማ ኣነ ኸኣ ሕራይ ምስ በለትኒ ቀልጢፈ ክምርዖ ኣለኒ ኢለ ይሓስብ። ምእንታን ቀልጢፈ ፕሮሰስ ገይረ ከእትዋ ግድን ቃል ኪዳን ክንገብር ኣለና ይብላ። ሕራይ ጽቡቕ ኢላ ሓሳበይ ተቐበሎ። ካብኡ ኣነ ናብ ኣዲስ ይኸይድ ንኽምርዖ። ትፈልጥ ግና እታ ዓባይ ሓፍታ ኣብዚ ጀርመን እንከላ ኣብ መርዓ ሓፍታ ከይመጸት ወላ ደው ኢላ ኸማን ርሑስ ጋማ ኣይበለታን። ንኽገርመካ ምሽ ንሓውኻ ንጓና ኸማን ርሑስ ጋማ ትብሎ። ንሳ ግን ከመይ ዓይነት ሰብ እያ ንዓይ ኣይርድኣንን እዩ። ሰብሲ ኮነትን እዚኣ ኣራዊት እያ። ኣነ ግን ከምቲ ዝበልኩኻ ከይደ የምርዖ። መርዓ ብጣዕሚ ጽቡቕ ሓሊፉ። ክልተ ወርሒ ሙሉእ ተሓጺና። ትፈልጥ ማራ እንዲ ጥዒምና። ሽዑ ግዜ ተወዲኡ ናብ ጀርመን ይምለስ። ምስ ተመለስኩ እቲ ናይ መርዓይ ወረቓቕቲ ናብቶም ዝምልከቶም ኣካል የብጽሖ። ፕሮሰስ ክገብረላ ኢለ እየ ይህቦም። ድሕሪ ሽዱሽተ ወርሒ መልሲ ይሰዱለይ። እሞ እንታይ ዝብል መልሲ ደኣ ሂቦምኻ? ሰሊጥኒ። ድሕሪ ክልተ ሰሙን ሰበይትኻ ክትመጸካ ይብሉኒ። ትፈልጥ ከመይ ነጢረ ብታሕጓስ። ሽዑ ጠዋሊ ሕጂ ደው ኢለ ንዳህላ ከበስራ ኣለኒ ኢለ ደው ኢለ ይነግራ። ንሳ ብወገና ብጣዕሚ ተሓጒሳ። ኣነ ኸኣ ናይ ታሕጓስ ንጎረባብተይ ጸዊዐ ግብጃ ይገብረሎም። መዓልትን ከልብን ከይጸዋዕካዮም ከም ዝመጹ ክልተ ሰሙን ድማ ህሩግ ኣሕ ኣታ ወዲ ዳህላክ ዝገበረትኒ ኣይተጸብኽዋን። ከምዚ ዓይነት ሰብ ኣብ ህይወተይ ሙሉእ ርኢ ይፈልጥኒ ይብለኒ ሃንደበት። ዋዕ ኢሂታ እንታይ ዳ ጌራትካ? ዋዕ እንታይ ጌራትካ ከምኡ ጌርካ ትሓርቕ? ይብሎም። ሰሊጥዋ ናብ ኣየር ምስ ተሰቐለት ሰዓት 10:30 ትኣቱ እንከላ ናብ ጀርመን ናይ ምሸት ሰዓት 16:30 እየ ዝኣቱ ትብለኒ። ኣነ ሓቂ ዘረባ ኣይተረዳእክዎን። ሽዑ እምዋዕ ንምንታይ ደኣ ሰዓት ተጋግያ ትነግረካ? ኣብ መንጎ ኣትየ ኮለፍክዎ። እወ ጽቡቕ ኣለኻ ሕሩይ ሓወይ፣ ኣነ ዘይፈለጥክዎ ኣብዚ ጀርመን ዓርኪ ነይርዋ ይብለኒ። እዋዕ ሰበይትኻ እንከላስ ኣብ ልዕሊኻ ካልእ ሰብኣይ ሒዛ ይብሎ። ማራ እንዲ ሰንቢዱኒ። ሕራይ በል እስኪ ቀጽል እምበር እዛ ጓልሲ ብጣዕሚ ሕማቕ እያ ይብሎ። ፈለግ ድማ ርኢኻ ሕሩይ ሓወይ፣ ሎሚ ሰብ ንኽኣምን ማራ ጸጊምኒ። እዛ ረሳሕ ዝኾነት ዳህላክ ነታ ዓርካ ደዊላ ናብቲ እንዳ ኤርፖርት ሰዓት 10 ከም ትኣቱ እሞ ሽዑ ንሱ ኣነ ከይመጻኹ እንከለኹ ሰዓት 10 ካብቲ እንዳ ኤርፖርት ጸኒሑ ሒዝዋ ናብ ገዝኡ ይወስዳ። ኣህ! ኡፍ! በጃኻ ኢለካ፣ እዚኣ ሰብ ኣይኮነትን። ናይ ዳህላክ ህይወት ህይወት የብሉን። ክንደይ ሰባት ኣለዉ ከም በዓል ዳህላክ ክፍኣት ግብሪ ሒዞም ንነብር ኣለና ዝብሉ። ግና ከምዚኦም ዓይነት ሰባት ኣብ ዓለምና እናበዝሑ ይመጹ ኣለዉ ይብለኒ። ኣነ ኸኣ፣ እወ፣ ጽቡቕ ኣለኻ ፈለገ ሓወይ፣ ግናሲ ኣብ መወዳእታ ደኣ እንታይ ገበርካ? ይብሎ። ፈለግ ከኣ፣ ሽዑ ደኣ ዳህላክ ሰበይተይ ትመጸኒ ኣላ ኢለ ይጽበ። ደሓር ግን 16:30 ናብ እንዳ ኤርፖርት ይመጽእ። ሽዑ ልክዕ ኣብታ ሰዓት 16:30 ዘይፈልጣ ቴሌፎን ትድወለኒ። ኣነ ድማ ሄለው ይብል። ሽዑ ዳህላክ፣ ፈለገ ሓወይ፣ ኣነ ዳህላክ እየ። ኣብ ጀርመን ብሰላም ኣትየ ኣለኹ እሞ ኣይትሻቐል። ድሕሪ ክልተ ሰሙን ክድውለልካ እየ። ሕጂ ግና ቻው ኢላ ኣነ ከይተዛረብኩ ትዓጽወኒ። ማራ እያ በዲላትኒ። ካብኡ ናብ ገዛ ይመጽእ። ብሻቕሎት ድቃስ ስኢነ። በታ ዝደወለትለይ ቴሌፎን ተፈተንኩ ኸኣ ተዓጽያ ኣላ ትብለኒ። ካብ እንዮ ክጠራጠር ጀሚረ። ማለት ኣብዛ ዓርኪ ኣለዋ ማለት ኢለ። ናበይ ደኣ ኸይዳ? ናብ ሓፍታ ከይብል ምስ ሓፍታ ኣይራኸባን እየን። መቸም ነዛ ዝገብራ ኣይጠፊኡኒ ይብለኒ። ኣነ ኸኣ፣ እዋ፣ ከመይ ከመይ ኢኻ ትብለኒ ዘለኻ? ዋላ ኣይተረድኣንን። እንታይ ኢኻ ትብል ዘለኻ? ይብሎ። ፈለግ ግን ዕላሉ ይቐጽል። ድሕሪ ክልተ ሰሙን ደዊላ፣ ፈለግ ሓወይ፣ ብርግጽ ዘይግብኣካ እየ ዝገብረካ ዘለኹ፣ ግን በቃ ይቕሬታ ግበረለይ። ኣነ ኣብዚ ጀርመን ዝፈትዋ ዓርኪ ኣለኒ። በጃኻ ፈለግ ሓወይ ኣይትሓዘለይ። ኣነ ብጣዕሚ ከም ዝበደልኩኻ ዘይርድኣኒ ኣይኮነን። ግን ኣፍቂረ። ዘፍቅሮ እቲ ናይ ሕልመይ ወዲ ናትናኤል እዩ፣ ንስኻ ኣይኮንካን። እንተ እቲ ኩሉ ዝገበርካለይ ንኣምላኽ ክልምኖ እየ ዓስብኻ ክህበካ። ኣነ ድማ ስራሕ ምስ ጀመርኩ ነቲ ኩሉ ዝሃብካኒ ንዓይ ኢልካ ዘጥፋእካዮ ገንዘብ ሓደ ብሓደ ጸብጺበ ኣብ ቦርሳይ ኣቐሚጠዮ ኣለኹ እሞ ክመልሰልካ እየ ትብለኒ። ኣነ ጋኔ ኮይነ እንታይ ትብል ከም ዘላ ኣይተረድኣንን። ኣብ መወዳእታ ግን ኖ ኖ ኖ ኖ ኖ ዳህላክ ሓፍተይ፣ ጸገም የብሉን። ጽቡቕ ንነብሱ ሕማቕ ንነብሱ እዩ። ከምኡ ክትገብሪ ነበረክን። ግን ጌርክዮ፣ ኣይተጸበኽዎን። ግን ከምኡ ምስ ናትናኤል ተጥዒሙኪ ኪዲ፣ ጻዕዳ ይጽናሕኪ። እንተ እቲ ገንዘብ ገለ ዝበልክዮ ግን ነቲ ገንዘብ ኣነ የምጽኤዮ ደኣ እምበር ንሱ ኣይኮነን ኣምጺኡኒ። ኣይደልን እየ። ኣነ ዝደሊ ንነብስኺ ኮይንኪ ንገዛኺ ጥራይ ኩኒ። ጽቡቕ ሓዳር ይምነየልኪ። ካብ ቀደም ከማን ክሕግዘኪ እምበር ሓዳር ክገብረልኪ ኢለ ኣይኮንኩን ተላልየኪ። ወደሓንኪ። ቻው ግና። ኣብ ቀጻሊ ኣለና ብሓንሳብ ኢለ ይዓጽዋ ይብለኒ። ኣነ ብጣዕሚ እየ ንፈለግ ኣድኒቐዮ። ምኽንያቱ ከምዚ ዓይነት ክፉእ ዝኾነ ነገር ክመጸካ እንከሎ ከመይ ጌርካ ክትክእሎ? እዚ ናይ ፈለግ ተጻዋርነት ማንም ሰብ ኣይገብሮን እዩ። ምናልባት ከም ናይ ፈለግ ጸጋ ዘለዎም ሓደ ክልተ ሰባት ተዘይኮይኖም መን ኣሎ? የለን። ኣነ ኸኣ እሞ ደሓርከ ምስ ናትናኤል ሓዳር ገይራ ማለት ድዩ? ይብሎ። ፈለግ ድማ እወ፣ ምስኡ ሓዳር ትጅምር። ካብኡ ኸማን ሓደ ቆልዓ ወሊዳ፣ ነቲ ወዳስ መዘከርታ ክኾነኒ ኢላ ኸማን ፈለግ ኢላ ስም ኣውፅያትሉ። ብድሕሪኡ ግን ምስክነይቲ ኣይጠዓማን በጃኻ። ምስ ናትናኤል ተባኢሳ ትፋታሕ። በቃ ተፋቲሓ። ረአ በል፣ ክፉእ ንነብሱ ጽቡቕ ንነብሱ ምዃኑ ካብ ዳህላክ ተማሂረ። ካብ ሰብኣያ ተፋቲሓ ዘርሞ ዘርሞ ኮይና። ይሕዝን። ኣነ ግና ከምዚ ትርእየኒ ዘለኻ ምስ ክብርቲ በዓልቲ ቤተይ ሓረጉ ጽቡቕ ናብራ ይመርሕ ኣለኹ። እግዚኣብሔር ይመስገን። ድሮ ኸማን ፈጣሪ ሰለስተ ደቂ ሂቡኒ። ምስክነይቲ ዳህላክ ግና ኣብ ሓዳራ ጸኒዓ ኣይነበረትን። ሕጂ ኸማን ሕማቕ ኣይምነየላን እየ። ምስ ናትናኤል ሓንቲ መዓልቲ ተዓሪቓ ዝብል ዘረባ ይሰምዕ ይኸውን። ንመን ኢልዎ ፈጣሪ ኩሉ ይኽእል እዩ። ብዝኾነ ጽቡቕ ኣምሲና። ቀደም ዝረሳዕናዮ ታሪኽ ከማና ዘኪርካና። ደሓን፣ ሕጂ ቻው ክገድፈካ እየ። ምኽንያቱ ደቀይን ሰበይተይን ድራር ግድን እዮም ዝጽበዩኒ። ኣነ ኸይመጻኹ ኣይድረሩን እዮም። ስለዚ ቻው ሕሩይ ሓወይ ኢሉ የፋንወኒ። ምዕራፍ 4። ንምንታይ ተስፋ ትቖርጽ? ተስፋ ዘይብሉ ሰብ ህይወቱ ንኽኣሊ ኣጸጋሚ እዩ። ሓደ ሰብ ምግቢ ከይበልዐ ክልተ መዓልቲ ጸኒሑ እንተበሊዑ ነብሱ ናብ ንቡር ንኽምለስ ጸገም የብሉን። እቲ ተስፋ ዝቖረጸ ሰብ ግና ክልተ መዓልቲ እንተጸኒሑ ብድሕሪኡ ዘሎ ናይ ህይወቱ ኩነታት ናብ ንቡር ንኽምለስ ኣዝዩ ኣጸጋሚ እዩ። ተስፋ ማዕረ ክንደይ ምግቢ ናይ ህይወት ከም ዝኾነ ፍለጥ። ኩሉ ዝመጸና ሽግር ብሓጎስ ክንቅበሎ ኣለና። እንተዘይተቐቢልናዮ ንሱ እቲ ጸገም ከም ድላዩ ክጻወተልና እዩ። ስለዚ ንሕና ክንጥንቀቕ ኣለና። ሓደ ታሪኽ ከምጻልካ እየ፣ ግን ኣስተውዕል። ንምፍላጥ ጥራይ ኣይተንብቦ ወይ ኣይትከታተሎ። ከም ዝጠቕመካ ድማ ተስፋ ይገብር። ኣብ ሓደ ዓዲ ሓደ ሰብኣይ ነበረ። ንሱ እቲ ሰብኣይ ድኻ እዩ። ብጀካ ሓደ ኣድግን ሓደ ደርሆን ካልእ ኣይነበሮን። እዚ ሰብኣይ ለሚኑ እዩ ዝበልዕ። ክልምን ኢሉ ናብ ካልእ ዓዲ ይኸይድ እሞ ናብታ ዓዲ ምስ በጽሐ እቶም ዓዲ ክልምን ምስ ረኣይዎ ኩሎም እቶም ዓዲ ተኣኪቦም ካብ ዓድና ውጸልና ኢሎም የባርርዎም። ሽዑ እቲ ሰብኣይ ቁሩብ ለሚኑ ዝረኸበን ገንዘብ ነይረንኦ። በተን ገንዘብ ገይሩ ድማ ቁሩብ ሓርጭን ሓንቲ ክርቢት ገዚኡ ካብታ ዓዲ ውጽእ ኢሉ ይኸይድ። ንሱ ንእሽተይ ጎቦ ረኺቡ ናብ ኣብኣ ክሓድር ኢሉ ብኽንደይ ሓርኮትኮት ድማ ኣብታ ጎቦ ደየበ። ብርቱዕ ንፋስ ስለ ዝነበረ ሓዊ ክውልዕ ፈተነ፣ ግን ኣይከኣለን። ይውልዖ፣ ንፋስ መጺኡ ድማ የጥፍኦ። በቃ ተረባረብ ኮይኑ ኣብ መወዳእቱ ምውላዕ ይገድፎ። ሓዊ ከይወልዐ ይድቅስ እሞ ምስ ደቀሰ ነታ ደርሆ ምጹ መጺኡ ኣገሪሁ በልዖ። ከምኡ ኸዓ ነቲ ኣድጊ ዝብኢ በልዖ። እቲ ሰብኣይ ካብ ድቃሱ ትስእ እንተበለስ ደርሁኡን ኣድጉን ኩሎም መይቶም ይርኢ። ሰብኣይ ተጸሊሉ፣ "ዋይ ደርሆይ፣ ዋይ ኣድገይ፣ ዋይ ደርሆይ፣ ዋይ ኣድገይ፣ እንታይ ዝኾኖ?" እናበለ ክበኪ ጀመረ። እዚ ጥራይ ኣይኮነን፣ ንእግዚኣብሔር ከኣ፣ "ኣታ ኣምላኽ፣ እንታይ ዝበደልክዎ ሓጢኣት ዶ ኣለኒ እዩ? ንምንታይ ንኣድገይን ደርሆይን እናተበልዑ ትም ኢልካ ትርኢ? ኣንታ ኣምላኽ የለኻን ዲኻ? እዚ ኩሉ ኣነ ንዓኻ እናኣመንኩ ንምንታይ? ንምንታይ?" እናበለ ክበኪ ወግሓቶ። ምስ ወግሐ ነቶም ካብ ዓድና ውጸልና ዝበልዎ ዓዲ ዘጋጠሞ ክነግሮም እሞ ንሶም ድማ ክሕግዝዎ እንተኸደስ ነቶም ዓዲ ጸላእቲ ብለይቲ መጺኦም ንዓዲ ምልእቲ ይቐትልዎም። ካብቶም ዓዲ ወላ ሓደ ዝተረፈ ኣይነበረን። ሽዑ እቶም ሰብኣይ ናብ ኣምላኾም ጸለዩ። "ኦ ኣምላኸይ፣ ይቕረ በለለይ። ኣነ ብዘይፍላጥ የማሪረካ። በጃኻ ይቕረ ግበረለይ" ኢሎም ኣምላኽ ብዝገበረሎም ውዕለት ተገረሙ። "ኩሉ ዘጋጠመኒ ሽግር ስለካ ንጥቕመይ እውን ኣሎ እዩ" ኢሎም ድማ ንፈጣሪኦም ኣመስገኑ። ሓንሳእ እሞ ስምዓኒ ወገነይ፣ ሓንሳእ ክሓተካ እየ። ነዞም ሰብኣይ እታ ደርሆን ኣድግን ኣራዊት መጺኡ እንተዘይበልዖም እቲ ሰብኣይ ምድሓነ ዶ ይመስለካ? ግና እግዚኣብሔር ኣምላኽ ነቲ ደርሆን ኣድግን ምእንቲ ከይንቅውን ድምፂ ከይገብሩን እሞ እቶም ሸፋቱ ድማ ኣብዚ እውን ሰብ ኣሎ ኢሎም ምእንታን ከይመፁ እግዚኣብሔር ከም ዝሞቱ ገይርዎም። ስለዚ ኩሉ ዘጋጥመና ሽግር ክንዲ ዝኸበደ ይኽበድ ንጽቡቕ እዩ ኢልና ክንጻወሮ ኣለና። ሽግር ምስ መጸና "ኣንታ ኣምላኽ እንታይ በዲለ?" ኢልና ናብ ኣምላኽ ከነማርር ግን ገበን እዩ። ኣይኮነን ዶ እግዚኣብሔር ሲ ሰብ ከማን ኣይቀበለናን እዩ። ስለዚ ሽግር ኣብ ዘጋጥመና ተስፋ ትበሃል ክንቆርጽ የብልናን። ኩሉ ግዜ ዕለት ዕለት ክንጓዓዝን ስቕ ኢልና ክንቅጽልን ኣለና። ምዕራፍ 5። ጥበብ ኣለካ ዶ? ፍላስፋ ሶቅራጠስ ጥበብ ዝተዋህቦ ሰብ ወርቂ፣ ብሩር ስኢነሉ ኣይሓዝንን ኣይጭነቕን እዩ። ኣንጋረ ፍላስፋ ገጽ 100። ሓደ ሰብ ብዘይ ጥበብ ክነብር እንከሎ ዝኾነ ሰብ መፂእ ኢሉ ትም ኢሉ ማለት እየ። ከም ኩዕሶ ናብ ዝደለዮ እዩ ዝቐልዖ። ዓርከይ ምእንታን ዝኾነ ሰብ መፂኡ ናብ ዝደለዮ ከይቀልዓካ ንጎተሲእካ ንጥበብ ኣበይ ኣለኺ? ኣነ ይደልየኪ ኣለኹ። ኣበይ እዩ ቦታኺ? በጃ ክትሓባበርኒ። ኣነ ናትኪ ግዙእ ምዃን ይሕሸኒ። ካብ ዝኾነ ሰብ መፂኡ ዝቐልዓኒ ብገዛእ ፈቓደይ ንስኻ ትቀልዐኒ ኣፍቂደልክ ኣለኹ። እሞ በጃ ክቐልዐኒ። ቅላዕ ናትኪ ንዓለም እዩ ዝቕይር እሞ ኣነ ምእታን ክቕይር ቅልዐኒ በጃኺ። በላ። እንተ ቀሊዓትካ ብርግጽ ክትቅየር ኢኻ። ናብ ጥበብ ምስ ቀረቡ ክንደይ ሰባት ብቕላዕ ናብ ጥበብ ተቐይሮም እዮም። ሓደ ካብኦም ምእንታን ክትከውን ንጎ ተሲእካ ድለያ። እቶም ብጥበብ ዝተቐልዑ ሰባት ንጎ ስለ ዝትንስኡ እዮም ብጥበብ ተቐሊዖም፣ ናቶም ቅላዕ ድማ ንዓለም ቀይሩ። ስለዚ ኣንጊህካ ተስእ። እንተ ዘይተሲእካ ከምቲ ዝበልኩኻ ዝኾነ ሰብ ምጽ ኢሉ ናብ ዝደለዮ ቀልዓካ እዩ። ካብ ናይ ሰብ ቅላዕ ናይ ጥበብ ቅላዕ ይሕሸካ። ንዓይ ብጥበብ ምቕላዕ ይሕሸኒ ካብ ብሰብ ዝቕላዕ። ንስኻ ምዛናተይ ሓሳብ ትሰማማዕ እንተኾይንካ ሰዓበኒ። ንጥበብ ንጎ ተሲእካ ኣበይ ኣለኺ በላ። እመነኒ ክትረኽባ ኢኻ። ኣበይ ክረኽባ ዲኻ ዝበልካ? ኣነ ኸዓ ኣብ መጽሓፍ ኣላ ይብለካ። ኩሉ ግዜ ተንሲእካ ኣንብብ። ብልቢ ክትረኽባ ኢኻ። ኣብ ምንባብ እያ ትርከብ። ኣብ ካልእ ግና ፍጹም ኣይትረኽባን ኢኻ። ኣንብብ እሞ ክትረኽባ ኢኻ። ካብ ኣእምሮ ዝበልጽ ዋላ ሓደ ኣይትረክብን ኢኻ። ኣእምሮ ብፍልጠት እንተመሊኡ ካልእ ጸገም የለን። ምኽንያቱ በዓል ብዙሕ ፍልጠት ስለ ዝኾንካ ዝኾነ ሰብ እዩ ዝጸምኣካ። ስለዚ ጾምካ ኣይትሓድርን ኢኻ። ካብ ጅባኻ መሊኡ ሃገር ከተመሓድር፣ ጅባኻ ብጥራዩ ኣእምሮኻ ብወርቂ ፍልጠት መሊኡ በይንኻ ክትነብር ይሕሸካ። ምኽንያቱ በዓል ሙሉእ ጅባ ይነብር ኣለኹ እየ ዝብል፣ ግና ይነብር ኣይኮነን ዘሎ፣ ይጸንሕ እዩ ዘሎ። ምንባር ማለት ናይ ዘንቲ ዕለት ማለት እዩ። ምጽናሕ ማለት ድማ ክሳብ ዝተወሰነ ዓመታት እዩ። ስለዚ ካብ ጅባኻ መሊኡ ምጽናሕሲ ጅባኻ ጎደሎ፣ ግና ርእስኻ መሊኡ ምንባር ኣጸቢቑ ይሓይሽ። ስለዚ ብቐዳምነት ኣእምሮኻ ብጥበብ ንኽመልእ ለይትን መዓልትን ንጥበብ እንከይረብረብካ በጃ ኸባ ሓፍተይ ኩኒ በላ ኢኻ። ኣስተውዕል። ፍልጠት ካብ ሴፍ ይበልሕ። ካብ ሴፍ ዝበልሕ ርእሲ ወይ ድማ ጥበብ ምውናንሲ ደስ ኣይብለካን? ዋ ክብለካ ኣለዎ እምበሪ። ጥበብ እንተለካ ፍልጠት ኣለካ ማለት እዩ። ሓደ ፍልጠት ዘለዎ ሰብ ክዛረብ እንከሎ ከምዚ ይመስለኒ፣ ከምዚ ኢሎሞ፣ ከምዚ ክኸውን ይመስለኒ ዝብል ቃል ብፍጹም ኣይጥቀምን እዩ። እንታይ ደኣ እንተልካኒ ግና ኣብ ርጉጽ እዩ ዝዛረብ። ከምዚ እዩ፣ ከምዚ ይኮነን፣ ሰባት ኣይበሉን፣ ኣነ ባዕለይ ይፈልጦ እየ ኢሉ እዩ ዝዛረብ። ምኽንያቱ ንሱ ፈላጥ በዓል ወናኒ ብሩህ ኣእምሮ እዩ። ጥበብ ማዕረ ክንደይ ኣገዳሲ ምዃኑ ካብ ሕጂ ፈሊጥካ ኣለኻ ሓቀይ? ካብ ሕጂ ግና ዓርከይ ተበገስ። ፍልጠት ዘለዎ ሰብ ኣነ ፈላጥ ኢሉ ኣይጀሃርን እዩ። ፈላጥ ሰብ ካብ ኣንበሳ ይሕይል። ምኽንያቱ ኣንበሳ ሓይሊ ናይ ቅልጽም እምበር ሓይሊ ናይ ኣእምሮ የብሉን። ስለዚ ጥበብ እንተለካ ካብ ኣንበሳ ትሕይል ምዃንካ ፍለጥ። ጥበብ ዘይብልካ እንተኾይንካ ግና ዓርከይ ንኽትፈልጥ ተንስእ። ፍልጠት ዘለዎ ሰብ ኩሉ ሰብ ናብኡ መጺኡ፣ "ኩስታ ሓወይ፣ ከምዛ ሽግር ኣጋጢማትንስ በጃኻ እባ እንታይ ክገብር ኣመኻረኒ?" ይብለካ። በንጻሩ ፍልጠትን ጥበብን ዘይብልካ እንተኾይንካ ግና እቶም ዝተሸገሩ ሰባት ናባኻ ምኽሪ ንኸተማኽሮም ብጠቕላላ ኣይመጹኻን እዮም። "እዚ ደኣ ንነብሱ ፍልጠት ዘይብሉ ዶ ንዓይ ክመኽረኒ? ክላ ደኣ ናብ ካልእ ክኸይድ" ኢሉ ናብቲ ፈላጥ እዩ ዝኸይድ። ስለዚ ፍልጠት ማዕረ ክንደይ ኣገዳሲ ምዃኑ ፍለጥ። ፈላጥ ሰብ ዓዲ ሙሉእ እዩ። ፍልጠት እንተለካ ዓዲ ሙሉእ ተባሂልካ ኣለኻ ማለት እዩ። ኣዕሩኽትኻ ከመይ እዮም? ኣካይድኦም፣ ኣነባብሮኦም ካብቶም ጥበብ ዘለዎም ሰባት እንተኾይኖም ንዓኻ እውን ክልክሙኻ እዮም። ምኽንያቱ ምስ ጥበብ ዘለዎ ሰብ ትኸይድ እንተኾይንካ ንስኻ እውን ከምኡ ጥበብ ክትረክብ ኢኻ። ፍልጠት ዘለዎ ሰብ ዓርኪ ምግባር ናይ ኣእምሮ መግቢ ብዘይ ቀልዓ ዓለም ረኺብካ ኣለኻ ማለት እዩ። እቲ ዝበለጸ ጽቡቕ ነገር ፍልጠት ክኸውን እንከሎ እቲ ዝኸፍአ ሕማቕ ነገር ከ ድንቁርና እዩ ይብል ፍላስፋ ሶቅራጠስ። ኣንጋር ፍላስፋ ፍልጠትን ኣእምሮን ዘለዎ ሰብ ዘይውዳእ ድልብ እያ ዘላቶ ይብል። ምዕራፍ 6። ኣብ ዝሓረቕካሉ እንታይ ይስማዓካ? ምሕራቕ ንኣእምሮ የድክሞ እዩ። እቲ ዝኸፍአ ኣብ ህይወት ምሕራቕ ኣይኮነን እቲ ጸገም። እቲ ዓቢ ጸገም ነቲ ሕርቃን ዘይምቁጽጻር እዩ። ሓሪቕካ ዝገበርካዮ ኩሉ ዕንወት እዩ። ኩሉ ግዜ ኣብ ጣዕሳ ከም ትነብር እዩ ዝገብረካ። ስለዚ ኣብ ዝሓረቕካሉ እዋን ርግእ ኢልካ ምሕሳብ የድልየካ እዩ። ሰብ ኮይኑ ዘይብድል፣ ዕንጨይቲ ኮይኑ ዘይተክኽ የለን። ስለዚ ኣብ ዝተበደልካሉ ግዜ ማራ ሓራቕ ኣይትኹን። እንተ ደኣ ከምኡ ኾንካ፣ ድኽነት ናይ ኣእምሮ ብገዛእ ፍቓድካ ተምጽእ ከም ዘለኻ ክትፈልጥ ኣለካ። ፍላስፋ ሶቅራጦስ ብዛዕባ ምሕራቕ ክዛረብ እንከሎ ከምዚ ይብል፣ ቁጥዓ ዘሰንፈካ እንተ ደኣ ኮይኑ፣ ነቲ ቁጥዓ ሓሳብካ ለዊጡ ናይ ርእሱ ተኸታልን ተገዛኣይን ክትከውን ማሪኹካ እሞ፣ ንርእስኻ ምስ ሰብ ኣይትቑጸሮ፣ ሰብ እየ ድማ ኣይትበል ይብል። ካብ ቁጥዓ ዘይትምለስ እንተኾይንካ፣ ኣነ ሰብ እየ ኣይትበል። ንስኻ መሳርሒ ናይ ሰይጣን ኢኻ እምበር ሰብ ኣይኮንካን። ምኽንያቱ ሰብ እንተኾይንካ፣ ናይ ሰብ ስራሕ ምሰራሕካ። ማለተይ፣ ካብ ሕርቃንካ ምልስ ኢልካ ነቲ ዘሕርቐካ ሰብ ብብሩህ ገጽ ምተቐበልካዮ ነይርካ። ስለዚ ናይ ሰብ ሓሳብ ሕሰብ። ብመጀመርታ ኣእምሮና ከነድክዮ እንተደሊና፣ ኩሉ ግዜ ክንሓርቕ ኣለና ማለት እዩ። ኩሉ ግዜ ንሓርቕ እንተኾይንና፣ ሰብ ዝፈልጦ ድኽነት ናይ ኣእምሮ ኣለና ማለት እዩ። ኣብ ዝሓረቕናሉ ጨካናት እንተኾይንና፣ ካብ ሓራስ ነብሪ እንታይ ዘፍሊ ኣለና? ካብ እንስሳታት ሓራስ ነብሪ ብጣዕሚ እታ ዝጨከነት እንስሳ እያ። ካብ ጭካኔኣ ዝተላዕለ ኣብ ጥቓኣ ዝቐርብን ዝደፍርን ፍጡር የለን። ንስኻ ግን እንስሳ ዘይኮነ ሰብ ኢኻ እሞ፣ ብጭካነሲ ዓዲ ምሉእ ክፈልጠካ ጽቡቕ ኣይኮነን። ንምንታይ ከምኡ ትኸውን? እንታይ ኣምጽኦ? ጥሜት ናይ ኣእምሮ ዘለዎ ሰብ ኣስፊሑ ስለ ዘይሓስብ ኩሉ ግዜ ሓራቕ እዩ። ኣብ ትሓርቀሉ እዋን ንነብስኻ እንተተቖጻጺርካያ፣ ሓይሊ ናይ ፈረስ ወኒንካ ኣለኻ ማለት እዩ። ፈረስ ደው ምስ በለ ኣይርብርብን እዩ፣ ደው ኢሉ እዩ ዝሓድር። ኦ ዓርከይ፣ ንስኻ ድማ ከም ፈረስ ኣብ ዝሓረቕካሉ እዋን ንነብስኻ ክትቆጻጸር ደው በልን ካብ ቁጥዓኻ ተመለስን። ምዕራፍ 7። መን ኢኻ ንስኻ? ጎብየ ዲኻ ወላ ኢራብ? መን ኢኻ ንስኻ? ጎብየ ዲኻ ወላ ኢራብ ኢኻ? ኣካይዳ ናይዞም እንስሳታት እዚኣቶም መቸም ይጠፍኣካ ኢለ ኣይግምትን እየ። ኢራብ ብጣዕሚ ንጥፈት ኣለዋ። ጎብየ ድማ በንጻሩ ብጣዕሚ ዝሑል እዩ። ንስኻኸ ሕጂ ከም መኖም ኢኻ? ብዙሓት ሰባት ኣለዉ ህይወቶም ልክዕ ከም ጎብየ፣ ገሊኦም ከኣ ከም ኢራብ ህይወቶም ኣለዉ። ስለዚ ካበየኖት ኢኻ ዝበልኩኻ ነዚ እየ። ካብ ክልቲኦም ብዙሕ ክንምሃር ንኽእል ኢና። ንኣብነት ናይ ጎብየ ህይወት ንርአ። ጎብየ ኣካይድኡ ከምቲ ንፈልጦ ብጣዕሚ ዝሑል እዩ። ንሕና ድማ ብጠባይና ብጣዕሚ ከም ጎብየ ዝሑላት ክንከውን ኣለና። ጎብየ ከም ገለ ኢሉ ብሕቑኡ እንተተገምጢሉ፣ ከምኡ ብጻዩ ጎብየ መጺኡ እንተዘይገምጢልዎ፣ ባዕሉ ፍጹም ኣይግምጠልን እዩ። ንኽግምጠል ዓቕሚ የብሉን። ንሕና ደቂ ሰባት ድማ ከምኡ ብትዕቢት እንድሕር ንጓዓዝ ኮይንና፣ እቲ ትዕቢት ባዕሉ ክግምጠለና እዩ። ሽዑ መን መጺኡ ከዕርየና ይኽእል? በንጻሩ ኸማን ብትሕትና ዝተመላእና ክንከውን ኣለና። ገለ ሰባት እንድሕር ተቃልብ ኮይንካ፣ ንሰባት ክድህልው ድቃስ ዘይብሎም እዮም ዝሓድሩ። ስለዚ ከም ጎብየ ምዃን የድልየካ ኣሎ እሞ፣ ሕጂ ከም ጎብየ ኹን። ናብ ኢራብ እንተመጺና ድማ፣ ኢራብ ካብቶም ብጉያ ዝነጥፉ እንስሳታት ሓንቲ እያ። ንሕና ድማ ኣብ ጽቡቕ ምግባር ክንነጥፍ ኣለና። ንኣብነት ዝተጸገሙ ሰባት እንተርኢና ንምሕጋዝ ክንድንጉ የብልናን። ገለ ሰባት ኣለና፣ ሓግዘኒ ከይብለንስ ክሕግዞ ኣይደልን፣ ባዕልኻ ሕስረት ምምጻእ እዩ ኢልና ንገድፎ። እዚ ርድኢት እዚ ግን ናይ ሓሳብ ድኽመት ከምጽእ ይኽእል እዩ። ስለዚ ንሓደ ሰብ ሓግዘኒ ስለ ዝበለካ ጥራይ ኣይኮንካን ትሕግዞ። እንታይ ደኣ እንተ ኢልካኒ ግን ሕልናኻ ስለ ዝእዝዘካ እምበር ትሕግዞ። ስለዚ ኣብ ምሕጋዝ ንጡፋት ክትከውን ካብ ልቢ እላቦ። ንኽሕግዝ ዝነጥፍ ሰብ እዩ ዝሕገዝ እሞ፣ ንሕና ኸኣ ኣብ ምሕጋዝ ንጡፋት ክንከውን ኣለና። ካልእ ኣብነት ድማ ሓርማዝ ኮይንካ ኣንጸርጽር ወይ ከኣ ጻጸ ኮይንካ ጽርግ ወዓል። ስማዕ ዓርከይ መዓረይ፣ እዞም ክልተ ፍጥረታት ባህርያቶም በበይኖም እዮም። ኣብነት ሓርማዝ ናይ ምስማዕ ተኽእልኡ ብጣዕሚ ልዑል እዩ። መንገዲ 10 ደቂቕ እንከለኻ ይሰምዓካ እዩ። ንሕና እውን ካብ ተዛረብቲ ኣዚና ሰማዕቲ ንኹን። ካብ ብዙሕ ምዝራብ ብዙሕ ምስማዕ ይሓይሽ ይብሉ ለባሞት ኣቦታት። ስለዚ ከም ሓርማዝ ናይ ምስማዕ ዓቕምና ልዑል ክኸውን ኣለዎም። ካልኣይ ድማ ሓርማዝ ብሓደ ከምኦም ሓርማዝ እዮም ዝምርሑ፣ ማለት ሓደ ንኹሎም ዝእዝዞም ሓደ ኣሎም። ንሕና ድማ ብሓደ ፈጣሪ ኢና ንምራሕ እሞ ንሰባት ኣይነግፋዕ። ሓርማዝ ነቲ መራሒኦም ካብ ትእዛዙ ኣይወፁን እዮም፣ ይሰምዕዎ እዮም። ንሕና ድማ ንፈጣሪና ክንሰምዖ ኣለና፣ ንሰባት ከዓ ከነኸብር ኣለና። ሓርማዝ ትእዛዝ ናይ ሓላፊኡ ከም ዝሕሉ፣ ንሕና ደቂ ሰባት ድማ ትእዛዝ ፈጣሪና ክንሕሉ ከም ዘለና ካብ ሓርማዝ ንመሃር። ትእዛዝ ፈጣሪ ድማ ኣይትቀየም፣ ዘይናትካ ኣይትውሰድ፣ ሓሲኻ ደቂ ሰባት ኣይተባእስ፣ ኣይትዘሙ፣ ኣይትቕተል፣ ኣይትበኣስ ወዘተ ማለት እዩ። ሓደ ሓርማዝ ሓሚሙ እንተደቂሱ ጸላኢ መጺኡ ከይጎድኦ ምእንታን እቲ ሓደ ብጻዩ ይሕልዎ፣ እቲ ሓደ ብጻዩ ድማ ዝብላዕ መግቢ ከይዱ የምጽኣሉ። እንደገና እቲ ክሕሉ ዝጸንሐ ከይዱ መግቢ የምጽኣሉ፣ እቲ ከምጽእ ዝጸንሐ ድማ ይሕልዎ። ክሳብ ዝሓዊ ከምዚ ገይሮም ይተሓጋገዙ። ንሕና ደቂ ሰባት ግን ከም ናይ ሓርማዝ ጌርና ብፍጹም ኣይንተሓጋገዝን ኢና። ስለዚ ሓውና እንተተጸጊሙ ሎሚ ንስኻ ትሕግዞ፣ ጽባሕ ድማ ኣነ ይሕግዞ። ምኽንያቱ ንስኻ ክትረክብ እንከለኻ ኣነ ይስእን፣ ንስኻ ክትስእን ከለኻ ድማ ኣነ ይረክብ ስለ ዝኾነ። እቶም ሓራምዝ በብተራ ከም ዝሕልውዎ፣ ኣነን ንስኻን ድማ ነቲ ሓሚሙ ኣብ ዓራት ደቂሱ ዘሎ ፍጡር ወዲ ኣዳም በብተራ ንሓግዞ ማለት እዩ። ሓርማዝ ካብቶም ዝሓየሉ እንስሳታት ሓደ እዩ። ንሕና ድማ ሓያላት ናይ ኣእምሮ ክንከውን ኣለና ማለት እዩ። ሓርማዝ ብሓይሉ ደስ ዝበሎ ከም ዝገብር፣ ንሕና ከኣ በቲ ሓያል ማንም ከውድቆ ዘይክእል ሕልናና ደስ ዝበለና ክንገብር፣ ዓሌትን ሃይማኖትን ከይበልና ንማንም ሰብ ክንሕግዝ ኣለና። ሓርማዝ ንኸምኡ እንስሳ ብፍጹም ኣይጎድኦን እዩ። እኳ ደኣ ገረብ ቆሪጹ ሂብዎ ሓዲግዎ ይኸይድ። ከም ንኣብነት ጤል ወይ በጊዕ፣ ላም ንኸምዚኦም ዝኣመሰሉ እንስሳታት ከይፈለየ ዓቢ ገረብ ቆጽሊ ዘለዎ ቆሪጹ ኣውዲቑ ይህቦም። ሽዑ እቶም እንስሳታት ካብቲ ሓርማዝ ዘውደቐሎም ገረብ ቆጽሊ በሊዖም ከብዶም ይመልኡ። ንሕና ድማ ነቶም ዓቕሚ ዘይብሎም ሰባት ኣሕዋትና ክንሕግዞም ኣለና። እንስሳ ሓርማዝ ከማን ንኸምኡ እንስሳ እናሓገዘስ ንሕና ግዳ ከመይ ዘይንተሓጋገዝ? ስለዚ ከም ናይ ሓርማዝ ባህሪ ኣለካ ዶ? የብለይን ትብል እንተኾይንካ ካብ ሎሚ ክትብገስ ከዘኻኽረካ እፈቱ። እንተ እወ ከም ናይ ሓርማዝ ባህሪ ኣለኒ ትብል እንተኾይንካ ግን ኣጆኻ፣ ኣብ መንገዲ ህይወት ኢኻ ዘለኻ እሞ ኣነ ድማ ቀጽሎ። ነዛ ዓለምና ከማኻን ወዲ ከማኻን እዩ ዘድልያ ዘሎ ይብለካ ይብለኪ። እሞ ቀጽል ክሳብ መወዳእታ። መጽሓፍ ቅዱስ ኣብ ምሳሌ 22 ፍቕዲ 2 ከምዚ ኢሉ ገሊጽዎ ኣሎ። ድኻ ንሃብታም ክጽልየሉ፣ ሃብታም ድማ ንድኻ ክምጽውተሉ ኣለዎ። ድኻን ሃብታምን ዝረኸብሉ ኩነታት ኣሎ። ድኻ ንኽጽሊ፣ ሃብታም ንኽምጽውት ንኽልቲኦም ዝፈጠረ እግዚኣብሔር እዩ። ስለዚ ድኻ ንሃብታም ክጽልየሉ፣ ሃብታም ድማ ንድኻ ክምጽወተሉ ገበረ ይብል። ሲራክ 11 ፍቕዲ 1 ክሳብ 3 ድማ ድኻ ብፍልጠት እዩ ዝኸብር፣ ኣብ ማእከል መኳንንቲ ድማ ይቕመጥ። ካብ ኩሉ ንህቢኣ እትንእስ፣ ፍሬኣ ግን ካብ ኩሉ እዩ ዝበልጽ ይብል። ካልእ ኣብነት እውን ናይ ንስርን ዛግራን ኣሎ። ንስርን ዛግራን ክልቲአን ክንፊ ዘለወን ፍጥረታት እየን። እንተኾነ ንዛግራ ከም ንስሪ ክልተ ክንፊ እንከለዋ ክንዲ ንስሪ ግን ኣይትነፍርን እያ። ንምንታይ ይመስለካ? ዓቕማ ድሩት እዩ። ክንዲ ንስሪ ኣይትመጽእን እያ። ከምኡ እውን ንሕና ዓቕምና ክንድዚ ዛግራ እንከለና ልዕሊ ዓቕምና ከም ንስሪ ክንነፍር ኣይንኽእልን። ስለዚ ዛግራ ክልተ ክንፊ ስለ ዘለዋ ጥራይ ክንዲ ንስሪ ከም ዘይትነፍር፣ ንሕና ድማ ፍልጠት ስለ ዘለና ልዕሊ መምህርና ክንከውን ኣይንኽእልን ኢና። ካልኣይ ድማ ዛግራ ሕቖኣ ጎባጥ እዩ፣ ትኽ ዝበለ ኣይኮነን። ንሕና ኸዓ ጎባጥ ዝኾነ ሕልናን ክፉእ ግብሪ ክንሕዝን ክንገብርን የብልናን። ዛግራ ሕብራ ጽቡቕ እዩ፣ ንዓይኒ ዝማርኽ መልክዕ እዩ ዘለዋ። ንሕና እውን ከም ናይ ዛግራ ዝኾነ ንዓይኒ ዝማርኽ መልክዕ ክህልወና ይኽእል እዩ። ግን ንልቢ ዘንድድ ክፉእ ግብሪ እንተሃልዩና እንታይ እሞ ትርጉም ኣለዎ? ፍጹም ትርጉም የብሉን። ኤፐ ዛግራ ምስ ወለደት እቲ እንቋቑሖኣ ናይ ኣጋጣሚ ኮይኑ እንተተሰቢሩ ወይ ከዓ ሰባት መጺኦም እንተወሲዶሞ ዘዝወለድክዎም እናተሰብሩ ሰባት መጺኦም እናወሰዱለይ ኢላ ምውላድ ትገድፎ ድያ? ብፍጹም ኣይትገድፎን እያ። ንሕና ድማ በንጻሩ ናይ ኣጋጣሚ ኮይኑ ዕድል እንተተሰቢሩና ተስፋ ክንቆርጽ የብልናን። ካልእ ዕድል ክንረክብ ኣለና። ኣብ ሓደ ጠጠው ክንብል የብልናን። ምኽንያቱ ኣብ ዓለም ክቑጸር ዘይክእል ዕድላት እዩ ዘሎ። ገለ ሰባት ኣለና ሓንሳእ ዕድል እንተተሰቢሩና ካልእ ዕድል ዘሎ ኮይኑ ዘይስምዓና። ኦ ዓርከይ መዓረይ፣ ጥራይ ተበገስ እምበር ዕድላት ደኣ መሊኡ ኣሎ። ስለዚ ምብጋስ ጥራይ እዩ። ብኣንጻሩ ንስሪ ዓይኑ ጽሩይ እዩ። ናይ ምርኣይ ተኽእሎኡ ብጣዕሚ ብጣዕሚ ልዑል እዩ። ኣብ ሰማይ ኮይኑ እናበረረ እንከሎ ኣብ ምድሪ ወዲቑ ንዘሎ ደቂቕ ነገር ይርእዮ። ንሕና እውን ናይ ምርኣይና ነገር ጽቡቕ ክህልወና ኣለዎ። ማለት ርኢና እምበር ኢሎሞ ኢልና ክንዛረብ የብልናን። ንስሪ ንደቂቕ ነገር ኣጸቢቑ ከም ዝሪኦ ንሕና ኸዓ ንዝኾነ ነገር ብደቂቕ ተገዲስና ክንርኢ ኣለና። ንስሪ እንተ ኣሪጉ ክንፉ ይኸብዶ እዩ። ንሕና ድማ እንተ ደኣ ኣብ ቂምን በቐልን ኣብ ጭንቀትን ንውዕል ኮይንና ባዕሉ እቲ ሓዘንና ክኸብደና እዩ። ስለዚ ክንጥንቀቕ ኣለና። ንስሪ ክልተ ክንፊ እዩ ዘለዎ። ብአን ገይሩ ከዓ ሰማየ ሰማያት ይበርር። ንሕና ደቂ ሰባት ድማ ክልተ ክንፊ ጽሩያት ኣዒንቲ ኣለዋና። ብአን ጌርና ድማ ሰማየ ሰማይ ንርኢ። ንስሪ ክልተ እግሪ ኣለዎ። ብአን ገይሩ ድማ መግቡ ካብ ውሽጢ ባሕሪ ዓሳ መዚዙ የወፅእ። ንሕና ደቂ ሰባት ከዓ ብክልተ እግርና እናዘወርና ኣብ ውሽጢ እዛ ባሕሪ ዝኾነት ዓለም እናዘወርና መግብና ንምእርር። ንስሪ ንዝኾነ እንስሳ ብመጀመርታ ብክልተ ክንፉ ገይሩ ይጸፍዖም፣ ይኸርድዶም እሞ ሽዑ ሒዙ ይበልዖም። ምዕራፍ 8፣ እታ ምስኪን ጓል። ኣነ ፍዮር እበሃል ኢላ እያ ስማ ኣላልያትኒ። መታዕቢተይ እዩ። ካብቶም ንፉዓት ተምሃሮ ሓደ ንሱ እዩ። ስሙ ፊናስ ይበሃል። ዕድሚኡ ወዲ 22 መንእሰይ ኮይኑ መልክዑ ድሓን እዩ። ጸሊም ኮይኑ ግን እቲ ጽልሙ ተፈታዊ እዩ። ምስቲ ጽልሙ እተን 32 ዕምባባ ዝመስላ ኣስናኑ ከጸብቓሉ መዓት እየን። ንሱ ዝኽደኖ ክዳን ከጸብቐሉ ርኢኻ ኣይትፈልጥን ኢኻ። ቅርጹ ጽቡቕ ስለ ዝኾነ ዝኾነ ዘየጸብቐሉ ክዳን የለን ዳርጋ ክትብል ትኽእል። ኩሉ እዩ በቃ ዘጸብቐሉ። ጽሬት ከ? ጽሬት ክፈቱ ርኢኻ ኣይትፈልጥን ኢኻ። ጽሬት ኣደ ጥዕና እያ እናበለ እዩ ዝኸይድ። ከምቲ ዝበልኩኻ ጽሬት ከኣ ይፈቱ እዩ። ኣብቲ ግዜ እቲ ሻውዓይ ክፍሊ ኢና ንምሃር ነርና። ኣብ 2009 ዓመተ ምህረት እዩ ዝኸውን ዘሎ። ናትና ሞኒተር ከኣ እዩ ነይሩ። ዶንጌ እንተመፀ ግድን እዩ ዘንበርክኸኒ። ሸለል ትበሃል ኣይብለንን ነይሩ። ምሳይ ህልኽ ድዩ ዘለዎ ወላስ ፍቕሪ ንዓይ ኣይርድኣንን ነይሩ። ኣብኡ ኣብቲ ንምሃረሉ ቤት ትምህርቲ ሓንቲ ፊያት እትበሃል ጓል ነበረት። ምስክነይቲ፣ ንሳ ኸዓ ስንክልቲ እያ። ማለተይ ሲ ብዓረብያ ተደፊኣ ትኸይድ። ብሓጺሩ ስንክልቲ እያ። እዚ ክብል እንከለኹ ግን ናይ ኣካል ስንክልና እምበር ናይ ኣእምሮ ስንክልና ኣይኮነን። ካብቲ ዝገርመካ ካብ ክላስ ሙሉእ ንዓ ዝወዳደራ ብትምህርቲ የለን። ቀዳመይቲ እያ ትወፅእ። ኣብ ህይወተይ ሙሉእ ከምኣ ንፍዕቲ ጓል ኣንስተይቲ ይረኣኹን። ብፍላይ ልቦናኣ መወዳድርቲ የብሉን። ጉልበት ሙሉእ ዘይጉድል እዩ ዘለዋ። ማለት ሲ ነዋሕ ጎርዞ እያ። መልክዓ ቀይሐ፣ ግን ማራ ክፍእትን ማራ ጽብቕትን ኣይኮነትን። ምሽ ኣለካ ከምዚ ማእከላይ መልክዕ እዩ ዘለዋ። ፊናስ ንፍያት ኩሉ ግዜ እዩ ዝሕግዛ። ማለት ብዓረብያ ደፊእዋ ናብ ቤት ትምህርቲ ይኸይድ፣ ናብ ገዛ ድማ ሒዝዋ ይምለስ። እዚ ጥራይ ኣይኮነን። ልክዕ ከምዛ ፍቑራት ዓለመይ ህይወተይ እዮም ዝበሃሉ። ካብ ቤት ትምህርቲ ንዕረፍቲ ኣብ ንወፀሉ ግዜ ፍርቆም እቶም መንእሰያት ደቂ ክላስና ከቢቦማ እዮም ኮፍ ዝብሉ። ምኽንያቱ ከምቲ ዝበልኩኻ ለባም እያ። መቸም ንፍያት ኣብዛ ሕቶ እዚኣ እባ ሓግዝኒ ኣይተረዳእትንን ዘይብላ ወዲ ክላስና ሓቂ ዘረባ የለን። ካብ መዓልታት ሓደ መዓልቲ እዩ። ካብ ቤት ትምህርቲ ተፈዲሰ ናብ ገዛይ እናኸድኩ እንከለኹ ፊናስ ንዓይ ጸዊዑ፣ "ፍየሪ፣ ፍየሪ፣ ኣብሞ ጽንሒ" ኢሉ ጽዋዕኒ። ኣነ ድማ ጠጠው ኢለ ይጸንሖም። "ሰላም ፊፊ፣ "ከመይ ደሓን ዲኺ? ትምህርቲ ከመይ ኣሎ?" ይብለኒ። ኣነ ድማ፣ "ትምህርቲ ደኣ ደሓን እዩ፣ ኣምላኽ ይመስገን። ከመይ ብኣኻ ወገን?" "ብኣይ ወገን እውን ክንደይ ከማን ይጥዕም መስለኪ፣ ኣምላኽ ይመስገን፣ ኩሉ ጽቡቕ ኣሎ። ብገለ ነገር ግን ንሓስብ" ይብለኒ። ንኽሓተኒ ተሰኪፉ መእተዊ እንዲ ደልይዋ። "ናይ ምንታይ ሓሳብ? እንታይ ሓድሽ ነገር ኣሎ ድዩ? ዋ፣ እንታይ ደኣ ማዕረ ክንድዚ ትሓስብ?" ይብሎ። "ስምዒ ፊዮሪ፣ ኣነ ንዓኺ ካብታ ዘፍቅረኪ መዓልቲ ቀሲነ ደቂሰ ይፈልጥኒ እየ። ኣነ ይፈትወክን የፍቅረክን እየ። ናይ ብሓቂ እየ ዝዛረበኪ ዘለኹ። ክትርድእኒ ተስፋ ገብር። ኣነ ፍቕርኻ ኣብ ውሽጠይ ገይረዮ እንተኸድኩ ከምዚ ዘየፍቅረኪ ይመስለኪ ይኸውን። እቲ ሓቂ ግን ከምኡ ኣይኮነን። ንልበይ ብጀካ ካልእ ዓለም የብሉን። ንስኺ ኢኺ ዓለሙ። ስለዚ ንልበይ ተረድእዮ። ንስኺ ኢኺ ናይ ልበይ ከተማ። በቃ ፊፍ የፍቅረኪ እየ" ኢሉ ትም ይብል። ካባይ መልሲ ክጽበ ኢሉ እዩ። "ትሰምዕኒ ዶ ኣለኺ ፊዮሪ ሓፍተይ? እንታይ መልስኺ ንገርኒ?" ኣነ ድማ እንታይ እዩ ዝብለኒ ዘሎ ኢለ ፍዝዝ ኢለ። ሽዑ ብጣዕሚ ተገሪመ። ካብ ፊናስ ከምዚ ተጸበኹን። ምኽንያቱ ምስ ፊያት ፍቑራት ይመስለኒ ስለ ዝነበሩ። ኣነ ኸዓ "ንፊያት ከ ክጠልማ?" ይብሎ። "እመንኒ ፊዮሪ፣ ንፊያት ይሕግዛ እምበር ቅንጣብ ፍቕሪ ምስኣ የብለይን። በጃ ክትርድእኒ ፈትኒ" ይብለኒ። ኣነ ድማ ሓስዩ እዩ ዘታልነን ዘሎ መሲልኒ። "ኣምሰሉ፣ ከምተን ካልኦት ኣዋልድ መሲልካ? ኣነ ካብ ዝገርመካ ብቐሊሉ ዝታለል ጓል ከይመስለካ ሓራይ? በሊ ስምዕኒ፣ ፊያት ከም ኣፍቃሪተይ ይመስለኪ ኣሎ፣ ግን ጌጋ ስእሊ ሒዝኪ ትጓዓዝ ኣለኺ። ንዓይ ምእማን እንዲኺ ኣቢኺ፣ ግን ደሓን ሓደ መዓልቲ ኩሉ እቲ ሓቂ ክበርሃልኪ እዩ" ይብለኒ። "እንታይ ምስ ተመርዓኹም፣ ሓዳር ምስ ፈለኹም፣ ዋላስ ውላድ ምስ ወለድኩም ድዩ ክበርሃለይ ደሊኻ ዘለኻ? ከይጀመርኩሞ እንከለኹም ጥራይ በሪህለይ ኣሎ። ኣነ ንዓኻ ብጣዕሚ ይፈትወካን ይፍቅረካን እየ ነይረ ክትፈልጥ። እቲ ናይ ሕልመይ ወዲ ኢኻ ነይርካ። ግን እንታይ ይገበር? ንዘፍቀረ ሰብ ኣፍቂሩ ልበይ። ካብ ምስኻ ኣታላሊ ዝምርዖ ንዓኻ እናፈተኹኻ ምኽሳር ይሕሸኒ" ይብሎም። ሽዑ "እናፈተኽንስ ካብ ልብኺ እትፈትውዮ ወዲ ብዘይከውን ትኸስርዮ ከይትህልዊ" ይብለኒ። ኣነ ድማ "ደሓን፣ ደሓን፣ ደሓን፣ ጸገም የብሉን፣ የቐንየለይ ጥራይ" ይብሎ። "በሊ፣ ኣነ ንዓኺ ካብ ልበይ እንደ ዝፈትወኪ፣ ካብ ዘይኣመንክኒ ግን ካብ ሕጂ ሰዓት ካልኣይ ግዜ ብፍጹም ንዓኺ ይሓተክን እየ። ፍቕርኺ ኣብ ልበይ ሒዘ ሞት ትሕሸኒ። ቻው፣ ብሩኽ መዓልቲ" ይብለኒ። ኣነ ድማ ናብ ገዛ ይኸይድ። ፊያት ከዓ ንፊናስ ንፍቕሪ ትሓቶ። ማለት "የፍቅረካ እየ፣ ክቡር በዓል ቤተይ ክትከውን እየ ዝደሊ" ትብሎ። ፊናስ ድማ ኣብቲ ፈለማ ዋላ እኳ ብጣዕሚ ከቢድዎ እንተነበረ፣ ኣብ መወዳእታ ግን ሕራ ይብላ። ኣነ ሽዑ ብጣዕሳ ሕርር ይብል። ኣለካ ምሽ ማለተይሲ፣ ነቲ ካብ ልበይ ዘፍቅሮ ወዲ ወሲዳትለይ ኢለ ብቐንኢ ክመውት ደልየ። ንፍያት ክሪኣ እንከለኹ ደመይ እዩ ዝፈልሓኒ። ካብ መዓልታት ሓደ መዓልቲ ናይ ምሸት እዩ ነይሩ። ብድኳን ጸኒሐ ናብ ገዛ እናኸድኩ እንከለኹ ንፍያት ኣብ መንገዲ ይረኽባ። "ኣንቲ ሓንካስ ቆራይ" ይብላ። ፍያት ድማ፣ "ኣንቲ ፌራ ሓፍተይ፣ እንታይ ዶ ገይረኪ እየ? ዋ፣ እንታይ ስለ ዝበደልኩ ክንዲ ዝተዋርድኒ? ድሓር ከኣ ነዚ ሕማም ፈትየ ዘምጻእኽዎ ድዩ መሲልኪ ሓንካስ ትብልኒ? ሓንካስ ምዃነይ ትነግርኒ ኣለኺ ማለት ድዩ? ግን ደሓን ጸገም የብሉን" ትብለኒ። ትዕግስቲ ናይ ፍያት ኣድኒቐ ይጸግቦን እየ። እዚ ኩሉ ሞራላ ዝበትኽ ዘረባ ተዛሪበያስ ብትዕግስቲ ክትክእሎ ከላ ከይገረመኒ ተረፈን። ኣነ ድማ "ኣምሰሉ፣ ኣምሰሉ እየ ኣምሰሉ፣ ንስኽስ ከምኡ ትገብሪ?" ይብላ። ነቲ ካብ ልበይ ዘፍቅሮ ሰብ እንድያ መንጢላትኒ ግዲ። ፍያት ከኣ፣ "እንታይ እየ ገይረኪ? እንታይ በዲለኪ እስከ? ከመይ ጌርኪ ተዋርድኒ ኣለኺ?" ትብለኒ። ኣነ ድማ፣ "ደሓን ደሓን፣ ግን ፍቕሪ ብገንዘብ ዝግዛእ ከይመስለኪ። ድሓር ከኣስ ዒራ ድኻ እዩ፣ እምቢ ኣይብለንን እዩ ኢልክስ ነቲ ካብ ልቢ ዘፍቅሮ ፊናስ ነቲ እንኮ ሓደ ዝኾነ ሰብ ትወስድለይ እንታይ ክትረኽቢ? ኣቲ ክንደይ ከይኸፍእ እቲ መጋብርኪ። እውይ፣ ኣምላኽ ስነ እዚ ክፉእ ግብሪ ክርኢ እኮ ሓንካስ ከም ትኾኒ ገይርኪ። ንዓኺ ደኣ እዚ ኸማን ውሒድኪ። ንስኺ ንፍቕሪ ትዕምፂ ሰብ ኢኺ" ይብላ። ማራ እንድያ ቅጫ ኣምፅያትለይ። ስድርኣ ዲቕ ዝበሉ ሃብታማት እዮም። ፊናስ ብወገኑ ማእከሎት እዮም ስድርኡ። ኣቦኡ እኳ መዋት እዩ። ወዲ 9 ዓመት እንከሎ እዩ መይቱ። ንሱ ንሓንቲ ኸ ዓባይ ሓፍቲ ኣላቶ። ኣብታ ገዝኦም ፊናስን እታ በኹሪ ገዝኦም ሳምራዊትን ኣዲኦምን እዮም ዝነብሩ። እታ ኣዲኦም ምስክነይቲ ንኽልቲኦም ሒዛ ፀሓይ ኣሪባታ። ፊያት ግን ከምቲ ዝበልኩኻ ጠባይ 100 ካብ 100 እያ። ሓንቲ ቃል ትኾን ከማን ክፉእ ኣይተዛረበትን። ሽዑ ኣጋጣሚ ፊናስ ናብ ፊያት ይድውል እሞ፣ "ሄሎ፣ ሰላም ድዩ? ከመይ ኣለኺ?" ይብላ። ፊያት ከዓ፣ "ሰላም እዩ ኣምላኽ መስገን፣ ምስ ሰብ ስለ ዘለኹ ጸኒሐ ክምለሰካ እየ" ኢላ ኣብ እዝኑ ተዓጽዎም። ፊያት ከዓ፣ "ፊዮራ ሓፍተይ፣ ኣብ ልዕለይ ጌጋ ረድኤት ሒዝክለኺ። ኣነ ንዓኺ ሃስየካ ሓሲበ ይፈልጥኒ። ንስኺ ግን ንዓይ ብጣዕሚ ትብድለኒ ኣለኺ። ኣነ ድማ ከምቲ ንስኺ ንፊናሰይ እተፍቅርዮ፣ ኣነ ድማ ከምኡ እየ ዘፍቅሮ" ትብለኒ። ከምኡ ምስ በለትኒ፣ ኣነ ሽዑ ብጣዕሚ እየ ነዲደ። ኣነ ድማ ገለ ሰይጣን እንድዩ ኣብ ርእሰይ ደይቡኒ። ነታ ዓረብያ ናታ እቲ ሓደ እግሩ ይሰብሮ፣ ንዓኣ ድማ መቐስ ገይረ ፍርቂ ጸጉራ ይቆርጾ። ኣታ ገለ እየ ኮይነ እንድዒ ሽዑስ ኣይርድኣንን ነይሩ። "ሓራይ ቀጽል እስከ፣ ሽዑ ኸ?" "እዋ፣ ሽዑ ደኣ ኣብኡ እንዳበኸየት ገዲፈያ ኸይደ።" "ወናበይ ከድኪ?" "ንገዛይ ከይደ።" "ንሓደ ኣካለ ስንኩል ዝኾነ ሰብ ትሕግዞ እምበር ትብድሎ ጸገሙ ዘይኣኽሎ ወደይ። ኣታ እንታይ እሞ ክገብር?" ካብ መዓልታት ሓደ መዓልቲ ፊያት ናብ ሕክምና ክትረአ ኢላ ትኸይድ። ሽዑ ዶክተር፣ "ንጀርመን እንድሕር ከድኪ ንኽትሓዊ ዕድል ኣሎ ማለት ሲ ክትሓዊ ትኽእል ኢኺ" ይብላ። ፊያት ድማ እቲ ዶክተር ዝበላ ኩሉ ንስድራኣ ትነግሮም። ንሶም ድማ ጓሎም ከም ሰባ ክትከውን ዓረባ ገዲፋ ብክልተ እግራ ክተሽከርክር ተራእይዎም ብጣዕሚ ተሓጒሶም። ስድራ ቤት ናይ ፊያት ሃብታማት ስለ ዝኾኑ ናብ ጀርመን ክትሕከም ንኽትከይድ ገንዘብ ይኸፍሉላ። ክረምቲ እዩ ነይሩ፣ ማለት ትምህርቲ ዓፂና ኢና ነርና። ሽዑ ፊያት ተበገሰት። ኩሎም ደቂ ክላስና መተዓበይትና እናፋነውዋ፣ ኣነ ግን ኣየፋነኽዋን። ብሰላም ከም ዝኣተወት ደው ኢላ ንስድራኣ ትነግሮም። ስድራኣ ድማ ንመተዓበይትና ይነግርዎም እሞ ኣነ ድማ ብመንገዶም ይሰምዕ። ፊያት ናብ ጀርመን ከም ዝኸደትን ብሰላም ከም ዝኣተወትን ደው ኢላ ንስድራኣ ትነግሮም እሞ ስድራኣ ድማ ንመተዓበይትና ይነግሮም። ኣነ ድማ ብመንገዶም ይሰምዕ። "ኦፕሬሽን ክትገብሪ ኢኺ" ይብልዋ። ኣነ ድማ ተትመውት እባ ንፊናሰይ ክውንኖ ይብል ብልበይ። ኦፕሬሽን ድማ ትገብር። ከምቲ ኣነ ዝሓሰብክዎ ኣይኮነን። ብሰላም ድማ ተገላገለት። ሽዑ ንዓይ ሓደጋ ይገጥመኒ። ናይ ብሓቂ ኢድ ሸናሒት ጸናዒት ከም ዝተባህለ ብልክዕ ኣባይ ብጋህዲ ርእየዮም። "እዋ፣ ናይ ምንታይ ሓደጋ ደኣ ኣጋጢሙኪ ንዓኸ? ኣንታ እዚ ጉዳይ ናበይ ናበይ ገጽ እዩ?" በልኩ ኣነ ብልበይ። "ሕራይ፣ ቀጽል እስከ።" ሓደ መዓልቲ እዩ። ሳምና ከምጽእ ኢለ ናብ ድኳን ይኸይድ። ሽዑ ኣነ ኣብ ሓሳብ ኣትየን ከለኹ ከይተረድኣኒ ጽርግያ እንከሎ ትሚለ ይኸይድ። በዚ መጺኣ ዘይበልክዋ መኪና ድማ ትሃርመኒ። ኣምላኽ ኣሕሊፉ ኣይሃበንን። ዓንዲ ሕቖይ ግን ይህሰ። ብኡ ኣቢለ ሕክምና ምስ ኣተኹ ሓካይም ሓኪሞም፣ ድሕሪ ሕክምና ድማ ብዓረባ ገይረ ክኸይድ ከም ዘለኒ ይነግሩኒ። ሕቖይ ማራ እንዴ ተታሒዘ። ኣነ ድማ ሕራይ ይብሎም። እንታይ ከማራጽ ኣለኒ? ዓረባ ይህቡኒ። ብዓረባ ገይረ ክኸይድ ይጅምር። ኩሎም መሓዙተይ ደቂ ገዛውተይ መጺኦም የዕልሉኒ። "ኣጆኺ፣ ሕጂ ክትሓዊ ኢኺ" እናበሉ ኩሉ ግዜ ገዛና መጺኦም ተስፋ ይህቡኒ። ግን ኩሎም መተዓበይቲ እናመጹኒ፣ እቲ ካብ ልቢ ዘፍቅሮ ሰብ ፊናስ መጺኡ ምሕረት የውርደልኪ ከማን ኣይበለንን። ምኽንያቱ ኣነ እየ በዲለዮ። ኣነ ለይቲ ምስ መዓልቲ ንብዓት ኮይኑ መግበይ። ምኽንያቱ ንፍያት ኣንቲ ሓንካስ፣ ኣንቲ ስንክልቲ፣ እዋ፣ እናበልኩ ይጸርፋ ከም ዘይነበርኩስ ንዓይ ከጋጥመኒ ከሎ እቲ ንዓኣ ዝብላ ዝነበርኩ ዘረባ ናባይ ተገምጢሉ። ኩሉ ዘኪረ። በቃ ንብዓት ኮይኑ ምግበይ። ኣሕዋተይ። ደሓን ደሓን በቃ ደሓን ከምኡ ይትበሊ። ሕራይ ፍያትከ ሰሚዓ ዶ? ማለትሲ ሓደጋ ከም ዘጋጠመኪ? እወ ሰሚዓ። ሕራይ ኣብ መንጎ ዘረባኺ ኣትየኪ ይቕሬታ። ኖ ጸገም የብሉን ደሓን። ፍያት ድማ ካብ ጀርመን ሕክምና ኣወዲያ ተሽከርካሪት ዓረብያ ደርብያ ናብ ገዛና ክትርእየኒ መጸት። እምቧዕ ከመይ ደኣ ሰሊጥዋ? ተሓኪማ መጽያ? እወ ሰሊጥዋ። ጥዒቲ ሰብ እንድያ ይግባእ እዩ። ናይ ብሓቂ ይግባእ እዩ። ሕራይ እስከ ቀጽሊ። ሓቂ ዘረባ እዞም ጀርመናውያን ኣብ ሕክምና ዘለዎም ኣፍልጦን ተገዳስነቶምን ፍሉይ እዩ። ድሓር ከኣ መሳርሒ ኣለዎም። ኣብ ትሕቲ ፈጣሪ ደኣ ንኽንደይ ሰብ ድዮም ካብ ክፉእ ሕማም ምሕር ኣቢሎም ዘለዉ? እግዚኣብሔር ኣምላኽ ደኣ ካብቲ ዘለዎም ጸጋ መሊሱ የብዝሓሎም። ኣነ ብማዕዶ ክትመጽእ እንከላ ምስ ረኣኽዋ ብሕፍረት ኣብ ጽፍረይ እየ ክኣቱ ደልየ። ናበይ ክትመጽእ ሪኻ? ናብ ገዛና ክትመጽእ። እዋ ንገዛኹም ደኣ እንታይ ክትገብር? ንዓይ ክትርእየኒ ትመጽእ እምበር እንታይ ደኣ? ፍያትሲ ንኽትርእየኪ መጽያ? እወ ንኽትርእየኒ ገዛና መጽያ። ከመይ ለባም ሰብ ድያ መሲልካ? ሽዑ ፍያት ቅድሚ ሰላም ምባለይሲ እንታይ እስከ ኢላትኒ ይመስለካ? እንታይ ኢላትኪ? እቲ ሓንካስ ቆራይ ሰላም ድዩ? ከመይከ? እንታይ ድዩ ረኺብኪ? እንታይ ደኣ ብዓረብያ ተሰቒልኪ? ምሽ ክትጸልእያ መዓት ኢኺ ነይርኪ? ንምንታይ ደኣ ሕጂ ኮፍ ኢልክያ ትብለኒ? ነቲ ኣነ ዝገብራ ዝነበርኩ ምእንታን ከተዘክረኒ እንድያ ደልያ። ግብረይ እንድዩ ተረዲእኒ። ኣነ ወላ ሓንቲ ቃል ዝኾነ ኣይመለስኩላን። ፍያት ድማ መልስለይ እባ ምሳኻ እንድየ ዝዛረብ ዘለኹ ኢላ ብኢዳ ጌራ ብመንከሰይ ሒዛ። ቅንዕ በል እሞ መልስለይ። ንምንታይ ደኣ ኣብዛ ዓረብያ ተሰቒልኪ? እንታይ ዶ ኾንኪ ኢኺ? ትብለኒ። እቲ ኣነ ዝብላ ዝነበርኩ እንድዩ ናባይ ተገልቢጡ። ትፈልጢ ክፉእ ትዛረብ ተኾይንካ ተመሊሱ ናባኻ እዩ። ብጥንቅልዒ ዝሸንካዮስ ተመሊሱ ናብ ነብስኻ እዩ ዝክዖ ከም ዝበሃል ንዓይ ከኣ ከምኣ ኮይናትኒ። ኣነ ኸኣ ብመጀመርታ ፍያት ሓፍተይ እንቋዕ ብደሓን መጻኺ፣ ካልኣይ ከኣ እንቋዕ ሓጎሰኪ። ኣነ ብጣዕሚ በዲለኪ እየ። ብዘይፍላጥ ፍቕሪ ናይ ፊናስ ኣዒንቲ ልቦናይ ኣዕዊሩኒ እዩ። በቃ ይቕሬታ ግበረለይ ኣይትሓዝለይ። እቲ ቅዱስ መጽሓፍ ንዝበደለካ ኣይትበድሎ እዩ ዝብል። ስለዚ ሕጂ ንዓይ ኣይትበድልኒ። ብኽልተ ወገን ንዓይ ኣይትህሰይኒ። ንፊናስ ወሲድክለይ ኣለኺ። ነቲ ካብ ልበይ ዘፍቅሮ ሰብ ኢኺ ወኒንክዮ ዘለኺ ይብላ። ትም በሊ ሓሳዊት ኣምሰሉ። ኣይትበድልኒ ድማ ትብልኒ? ኢላ ጸላም መቐስ ካብ ጅባኣ ኣውጽእ ኣቢላ። እዛ መቐስ እዚኣ ትፈልጥያ ዶ ኣይትብለንን? ደመይ እዩ ጠጠው ኢሉኒ። ምኽንያቱ ቅድሚ ሓደጋ ዘጋጠመኒ ንፍያት ብጸሊም መቐስ ገይረ ጸጉራ ቆሪጸላ ከም ዝነበርኩ ትዝ ኢሉኒ። ሕጂ ድማ ፍያት ብወገና ንዓይ ዘኪራ ልክዕ ከምታ ናተይ መቐስ ገዚኣ መጽያ። ብኸምዛ ጸላም ዓይነት መቐስ ጌርኪ ንዓይ ጸጉረይ ትቖርጽለይ ኔርኪ። ንዓረብያ ናተይ ጨፍሊቕኪ ስብርብር ኣቢልክለይ ትኸዲ ኔርኪ። ኣነ ድማ ሎሚ ግደይ ስለ ዝኾነ በዚ መቐስ ገይረ ንጸጉርኺ ክቖርጾ፣ ንዓረብያኺ ድማ ስብርብር ኣቢለ ክጉሕፋ እየ መጽየ ዘለኹ ትብለኒ። ኣነ ድማ ፍያት ሓፍተይ ንዓይ ይግብኣኒ እዩ። ከምቲ ኣነ ንዓኺ ክብድለኪ እንከለኹ ንስኺ ንዓይ ትጻወርኒ ዝነበርኪ፣ ኣነ ድማ ሕጂ ክጻወረኪ እየ ይብላ። ፍያት ድማ እንታይ ደኣ ሕጂ ተስፋ ቆሪጽኪ? ፊናስ ናትኪ ከም ዘይኮነ ደኣ መን ነጊሩኪ? እንዶስ ፍቕሪ ካብ ልብኺ ወጺኡልኪ እዩ ትብለኒ። ኣነ ኸኣ ፍቕሪ ፊናስ እሞ ካብ ልበይ ክወጽእ እንተዝኽእል ንዓይ ምሓሸኒ። ፍያት ሽዑ ሃንደበት ዘይተጸበኽዎ ኣብ ኣእምሮይ ዘይነበረ ሓሳብ ትዛረበኒ። እንታይ ደኣ ኢላትኪ? ስምዒ ፊዮራ ሓፍተይ፣ ስለ ዝበደልክኒ ክብድለኪ ኣይክእልን እየ። ኣነ እውን ካብ ቀደም ንዓኺ ክብድል ኢለ ሓሲበ ኣይፈልጥን እየ። ንስኺ ዘይተረድኣኪ ኮይኑ እምበር ኩሉ ንዓኺ ዝኸስብ እዩ ነይሩ ትብለኒ። እዋእ፣ ናይ ምንታይ መኽሰብ ደኣ? ይብላ። ንሳ ድማ ደሓን ንሱ ንሕደጎ ሕጂ። ሕክምና እንታይ ኢሎምኺ? ንኽትሓዊ ትኽእሊ ኢኺ ዶ ኢሎምኺ? ዋላስ ኣይበሉኽን? ትብለኒ። እንታይ እሞ ክገብር? ይበሉኒ ኣይበሉኒ ዓቕሚ ዘይብለይ። ናብራ ናይ ገዛና ትፈልጥዮ እንዲኺ። ፍያት ድማ፣ እዋ፣ ከምኡ ኢሎምኺ ድዮም? ኣነ ኸኣ፣ እወ ኢሎምኒ። ግን እቲ ገንዘብ ልዕሊ ዓቕመይ እዩ ይብላ። እቲ ገንዘብ ክንደይ ድዩ? እቲ ገንዘብ ደኣ 5000 ዶላር እዩ ይብላ። ሽዑ ፍያት ዘይተጸበኽዎ፣ ፊዮሪ ሓፍተይ፣ ኣነ ነቦይ ክነግሮ እየ። ዝገበርኩ ገይረ ናብ ጀርመን ኬድኪ ከም ትሕከሚ ክገብር እየ ትብለኒ። ኣነ ግና እንታይ እያ ትብለኒ ዘላ ኣይተረድኣንን። በቃ ጋኒ ኮይኑኒ። እንታይ ማለትኪ እዩ? ይብላ። ፍያት ድማ ብጣዕሚ እያ ጥዕይቲ ሰብ። ንጀርመን ክትከዲ ኢኺ ንኽትሕከሚ መለሰትለይ። ኣነ ኸኣ ከመይ ገይረ፣ ከመይ ገይረ ክኸይድ? እቲ ገንዘብ እኮ ልዕሊ ዓቕመይ እዩ። ከመይ ኢልኪ ከምኡ ትብሊ? ትላገጺ ኣለኺ ይብላ። ከምቲ ዝላገጸላ ዝነበርኩ፣ ከምኡ ድማ ንዓይ ትላገጸለይ ዘላ እዩ መሲሉኒ ከምኡ ዝበልክዋ። ሽዑ ፍያት፣ ደሓን፣ ኣነ ከመይ ከም ዝገብር ባዕለይ ከርእየኪ እየ። ሕጂ ግን ኣነ ክኸይድ እየ። ምድሪ መሲኒ ኣሎ። ጽባሕ ግን ግድን እንታይ ከም ዝገበርኩ ክነግረኪ ክመጽእ እየ። ሕጂ ቻው ኢላ ትፋነወኒ። ኣነ ኸኣ እንታይ እያ ክትገብር ኢለ ሙሉእ ለይቲ ኣብ ጸሎት እየ ሓዲረ። ጸሎት ገይረ ዘይፈልጥ ግና ሎሚ ጸሎት ክገብር ሓዲረ። ምኽንያቱ ሰብ ተመሲሉ እግዚኣብሔር ኣብ ገዛይ ከይዓደምክዎ ባዕሉ መጺኒ። ዮናስ ዝበሃል ኣብ ጀርመን ዝነብር ሰብ ኣሎ። ፍያት ንጀርመን ክትሕከም ከይዳ እንከላ ኣብኡ ተላልያቶ መጽያ። ጽቡቕ ሕውነት እዩ ገይሮም። ሽዑ ፍያት ንዮናስ ኩሉ እቲ ናተይ ጸገም እርይ ቁጽር ኣቢላ ትነግሮ። 5000 ዶላር ተባሂላ ኣላ እሞ ንሳ ክትከፍሎ ዓቕሚ የብላን ትብሎ። ዮናስ ድማ እሞ እንታይ ክሕግዘካ ኣነ ይብላ። ፍያት ድማ ምሳይ 3500 ዶላር ዝኣኽላ ኣለዋኒ። ንስኻ ድማ 1500 ዶላር ወስኸለይ እሞ ክትሕከም ናብ ጀርመን ክትከይድ። በዚኤን ዘይጠቕማ ገንዘብ ህይወታ ሙሉእ ክበላሾ ጽቡቕ ኣይኮነን ትብሎ። ፍያት ፍልይቲ ሰብ እያ። ከምኣ ሰብ ኣይረኣኹን። ዮናስ ድማ ኣይሓመቐን፣ ጸገም የብሉን ክሕግዘኪ ክኽእል እየ። ሽግር ትበሃል የብሉን ይብላ። በዚ ይረዳድኡ። ሽዑ ፍያት ቅድመይ ናብ ሕክምና ከይዳ ገንዘብ ከም ዝረኸበት ንዶክተር ትነግሮ። ዶክተር ድማ ኩሉ እቲ ወረቓቕቲ ኣኻኺብዎ ኣቐመጦ። ኣነ ድማ ከም ቀደመይ ናብ ሕክምና ከድኩ። ዶክተር ድማ ሎሚ ብስራት እየ ሒዘልኪ ጸኒሐ ዘለኹ ይብለኒ። ኣነ ኸኣ፣ ናይ ምንታይ ብስራት? ብስራትካ ትጥዓም ይብሎ። ናብ ጀርመን ኬድኪ ክትሕከሚ ኢኺ። ከመይ ገይረ? እቲ ገንዘብ ልዕሊ ዓቕመይ ምዃኑ ትፈልጥ ኢኻ። እዚ ከመይ ገይሩ ክኸውን ይኽእል? ይብሎ። ዶክተር ድማ ኣብ ዓለም ክንደይ ሰብ ሕልና ድዮም ዘለዉ? ደሓር ከኣ ኣብ ኤርትራ ከመይ ጽቡቕ ባህሪ እኮ እዩ ዘሎ። ህዝብና ክተሓጋገዝ እኮ ጉዳም እዩ። ከም ኤርትራዊ መን ኣሎ ዝተሓጋገዝ? ስለዚ ሕጂ ድማ እታ ኣብ ሕልና ናብራ እትነብር ብልጽቲ መንእሰይ ጓል ኣንስተይቲ ፍያት እያ ለሚና ነዚ 5000 ዶላር ከፊላትልኪ ምስ በለኒ ዶክተር፣ ኣነ ብንብዓት ምእባድ ኣብየዮ። ዶክተር ገሪሞ፣ ዋ፣ ኣብ ክንዲ ዕልል ትብልሲ ትበኺ? ይብለኒ። ኣነ ድማ፣ ስማዕ ዶክተር፣ ኣነ ንኽሕከም ንጀርመን ኣይክይድን እየ ይብሎ። ዶክተር ብስንባደ፣ ዋ፣ እንታይ ኮይነልኪ? ኣይትፍርሒ። ኦፕሬሽን ማለት መጥባሕቲ እኮ ኣይገብሩልክን እዮም። ኣጆኺ ይብለኒ። ኣነ ኸኣ ፈሪሐ ኣይኮንኩን ይብሎ። ዶክተር፣ እንታይ ደኣ ኾንኪ እሞ? ክሳቐ ጥራይ እዩ ዘለኒ። ምኽንያቱ ኣነ ነዛ ገንዘብ ናይ ሕክምና ከፊላትለይ ዘላ ሰብ ፍያት ብጣዕሚ ኣሳቕየ። ስለዚ ክይድን እየ ይብሎ። ዶክተር ድማ፣ ናይ ምንታይ ስቓይ? ካብ ስቓይ ክትወጺ ህርድግ እናበለሲ ናብ ስቓይ ዘይከውን? ይብለኒ። ናይ ኣጋጣሚ ሽዑ ፍያት ትመጽእ። ፍያት ድማ፣ ናይ ታሕጓስ ድዩ ደኣ እዚ ኩሉ ንብዓት ትነብዒ ዘለኺ? ኣብቲ ፋልማይ ወላ ንዓይ ከምኡ እዩ ገይሩኒ። ደሓር ግን ለሚደዮ። ንስኺ ኸማን ንሕጂ ኢኺ እምበር ደሓር ደኣ ክትለማመድዮ ኢኺ ምስ በለትኒ መሊሰ ይነብዕ። ዶክተር ንፍያት ምኻድ ምስ ኣበኹ ይነግራ። ፍያት ድማ፣ እዋ፣ ስምዒ እንዶ ፊዮሪ፣ ዶክተር እንታይ ይብለኒ ኣሎ? ትብለኒ። ኣነ ድማ፣ ንዓኺ ኣሳቒክስ፣ ንስኺ ኸኣ ነቲ ብቓንዛ እትሳቐ ዘላ ነብሰይ ካብ ስቓይ ክትፍውስያ ትጽዕሪ ኣለኺ። ስለዚ እዚ ንዓይ ኣይግብኣንን እዩ፣ ኣይግብኣንን እዩ። ይብላ። ፍያት ድማ፣ በሊ ክትፈልጢ፣ ካብቲ ቀዳማይሲ እዚ ሕጂ ትብድልኒ ዘለኺ እዩ ዝዓቢ። ሕጂ እንታይ ገይረ ደ? እንታይ ገይረካ ሕጂ ትፍያታ ሓፍተይ? ምኽንያቱ ናብ ጀርመን ሕክምና ክትከድ እሞ ሽዑ ንስኺ ክትሕከም ኢለ ካብ ሰባት ክልምን ተማራሲሐን ተለቂሐንሲ ሕጂ ክትኣብኒ? ኣይበደልኩኽን ኢልኪ ድማ ትዛረቢ? ኢላ ኣብ መንጎ ዘረባኣ ከይወደአት ስቕ ኢላ ትበኪ። ፍያት ሓፍተይ፣ ድሓን ጸገም የብሉን። ንስኺ እኮ ንዓይ ክትብሊ ክሳብ ክንድዚ ትገብሪ ዘለኺ። ኣነ ደኣ ንዓይ እንድዩ። ኣነ ኸ ንዓኺ ካልኣይ ግዜ ከይሃስየኪ ኢለ እየ እምበር ካብ ፍቓድኪ ይወጽእን እየ። ኩሉ ከምቲ ንስኺ ትብልዮ ይኹን ይብላ። ፍያት ድማ ሽዑ ብጣዕሚ ተሓጎሰት። ዶክተር ከኣ፣ እሞ ጽባሕ ፋዱስ ንጀርመን ክትብገሲ ኢኺ። ሕጂ ብሰላም ናብ ቤትክን ኪዳ። ናይ ጽባሕ ሰባት ይበለና ኢሉ የፋንወና። ኣነን ፍያተን ድማ ናብ ገዛና ንኸይድ። ገዛና ድማ ብሰላም ንበጽሕ። እቲ ኩሉ ፍያት ዝገበረቶ ንገዛና ይነግሮም። ገዛና ድማ ንፍያት መሪቖም ምጽጋብ እዮም ስኢኖማ። ብፍላይ ኣደይ ክትምርቓ ጥራይ እያ ሕድር ኢላ። ከነዕልል ምድሪ ከይተረድኣና ወጊሓ። ተዳልየ ስለ ዝሓደርኩ ንግሆ ናብ ኣየርፖርት ንበገስ። ሽዑ ኩሎም መተዓብይተይ ደቂ ገዛውተይ ከፋንውኒ ኢሎም ይመጹ። ሃንደበት ንድሕሪት ገጸይ ግልጽ እንተበልኩስ እቲ ካብ ልበይ ዘፍቅሮ ፊናስ ካባይ ርሕቕ ኢሉ ይርእዮ። ኣእዳዉ ዊጥ ኣቢሉ፣ "ቻው፣ ሰላም የእትኺ" ይብለኒ። ግን መጺኡ ሰላም ኣይበለንን። ሓደጋ ካብ ዘጋጥመኒ ገጹ ርእየዮ ኣይፈልጥን እየ ነይረ። ሽዑ ግን ርእየዮ። ኣነ ኸኣ ኢደይ ሓፍ ኣቢለ ሰላም ይብሎ። ካብኡ ተበገስ ተበገስ ኮይኑ ሰዓት ናይ ዝብገሰሉ ግዜ ስለ ዝኣኸለ ይብገስ። ኣነ ሽዑ ምስ ሓሳባተይ እናዕለልኩ መንገደይ ይቕጽል። ብሰላም ናብ ጀርመን ይኣቱ። ምስ ኣተኹ ድማ ቀዳመይቲ ናብ ፍያት ይድውል። ደዊለ ኸኣ ብሰላም ከም ዝኣተኹ ይነግራ። ፍያት ድማ ብጣዕሚ ተሓጒሳ፣ "ኣጆኺ፣ ሕጂ ክትሓዊ ኢኺ፣ ዓረብያ ገዲፍኪያ ክትመጺ ኢኺ" ትብለኒ እናሰሓቐት። ኣነ ድማ፣ "ይበሎ ፈጣሪ፣ ከም ፍቓዱ ይኹን" ይብላ። "ኖ፣ ኖ፣ ኣጆኺ፣ ፈጣሪ እኮ ናትና ህይወት እዩ ዝደሊ፣ ጸገምና ዝደሊ ኣይኮነን። ኣጆኺ ጥራይ። ሕጂ ግና ረሲት ከይውድኣልኪ ናብ ገዛኹም ድማ መደወሊ ክኾነኪ። ቻው፣ እንኳዕ ጥራይ ብሰላም ኣተኺ" ትብለኒ። ኣነ ድማ፣ "ሕራይ በሊ ቻው" ኢለ ይዓጽዋ። ናብ ገዛና ድማ ይድውል። "ብሰላም ኣትየ ኣለኹ ማማ" ይብላ። ማማ ናይ ታሕጓስ ዕልልታ ከይተረድኣ ደርጓሓቶ። "ባባኸ ከመይ ኣሎ? ማራ ናፊቐኩም። በዛ ዓይነይ ክትወጹ ደሊኹም ኣለኹም" ይብላ። ማማ ድማ፣ "ኣጆኺ፣ ኣምላኽ ይመስገን፣ ናትኪ ሻቕሎት ተዘይኮይኑ ብጣዕሚ ጽቡቕ ኣሎ። ከመይ ንስኺ? ደሓን ዶ ኣቲኺ?" ትብለኒ። ኣነ ድማ፣ "ጽቡቕ ኣለኹ፣ እንቋዕ ጥራይ ድምጽኹም ሰማዕኩ እምበር ክድውለልኩም እየ፣ ንባባ ኸኣ ሰላም በልለይ" ኢለ ይዓጽዋ። ኣብ ጀርመን ምስ ኣተኹ ብቕልጡፍ እየ ናብ ሕክምና ኸይደ። ሓቂ ትሓይሽ ጀርመን ብሕክምና ኣይሕመዩን እዮም። ብሕክምና ኣብ ዓለምና ምስተን ቀዳሞት ሃገራት እያ ትስራዕ። ምጽእ ምስ በልኩ ኣይደንጎዩን፣ ቀልጢፎም እዮም ናይ ሕቖ ጸገም ከም ዝገበርኩ ነጊሮምኒ። ከምኡ የለን፣ ኣብ ሰባት ዘለዎም ተገዳስነት ብጣዕሚ ኣድኒቕካ ኣይትጸግቦምን ኢኻ። ኣምላኽ ይመስገን ኣይሓደገንን። ኣብ ውሽጢ ክልተ ቅነ ለውጢ ርእየ። ማለተይ ካብ ዓረብያ ወሪደስ ብምርኩስ ክኸይድ ይጅምረልካ። ሽዑ ናብ ፍያት ደዊለ፣ ፍያት ድማ ሰላም ቅድሚ ምባላ፣ "ሓውየ ክትብልኒ ዲኺ ደዊልኪ?" ኣይትብለንን። ኣነ ድማ፣ "ዋ፣ ኣቲ ንስኽስ ጠንቋሊት ኢኺ። ዋ፣ እዚ ደኣ እሞ ፍሉጥ እንድዩ። ሕክምና ናይ ጀርመን ኣየጠራጥርን እዩ። ስለዚ ከምቲ ሓዊ ቀደም ምስ ከድኪ ጥራይ ሓጎሰይ ወዲአ እየ" ትብለኒ። "እወ፣ ጽቡቕ ኣለኺ ፍያት ሓፍተይ። ሕክምና ናቶም ብጣዕሚ ጽቡቕ እዩ። እንሀለ እኳ ንዓይ ካብ ዓረብያ ናብ ምርኩስ ኣስጊሮምኒ፣ ኣብ ትሕቲ እግዚኣብሔር ማለት እዩ። ጽባሕ ከኣ እታ ምርኩሰይ ይድርብያ። ፍያት ሓፍተይ፣ ንስኺ እንተዘይትህልዊ እንታይ ምኾንኩ ነይረ?" ኣቲ ፍዮሪ ሓፍተይ፣ ኣነ ደኣ እንታይ ገይረልኪ? ባዕልኺ ደኣ ክተጸብቒ ደሊኺ እምበር፣ ልዕሊ ሰበይ ዶ እንታይ ገይረልኪ እየ? ከምኡ ጌርኪ ኣይትወድስኒ እስከ ትብለኒ። ኣነ ኸኣ፣ ዋ፣ እዚ ምውዳስ ኣይኮነን፣ ናትኪ እየ ሂበኪ። ኣንቲ ፍያት ሓፍተይ፣ እቲ ፊናስከ ከመይ ኣሎ? ይብላ። ፍያት ድማ፣ ኣቲ ፊዮሪ ሓፍተይ፣ መቸም ፍቕሪ ናይ ፊናስ ኣይወፀልክን እዩ። ፍቕሩ ከመይ ገይሩ ክወፀለይ? እንታይ እዩ ገይርለይ ኣነ ይፈልጥኒ። ኣነ ናትኪ ብጣዕሚ እዩ ዝገርመኒ። ኣብ ልዕሊ ፊናስ ዘለኪ ረኣያ ፍሉይ እዩ። እንታይ እሞ፣ ፊናስ ከምቲ ኣነ ዝደልዮ እንደሞ ዘይኮነ ኮይኑ እምበር፣ ንልበይ ዝመልኦ ፍጡር እኮ ሓደ ንሱ እዩ። ካልእ እኮ ዘየለ። ኣነ ንዓኺ ብጣዕሚ እየ ዘኽብረኪ። ነቲ ብልበይ ዘፍቅሮ ሰብ ፊናስ ምፍቃርኪ በቲ ሓደ ወገን ይሕጎስ። ምኽንያቱ እንቋዕ ናይ ካልእ ጓል ኣንስተይቲ ይኮነ ምተጸለልኩ ነይረ፣ ወይ ከዓ ገለ ምገበርኩ ነይረ። ካብ ልቢ ከም ትፈትዮ እኮ ፈልጥ እየ። ግናሲ ፊዮሪ ሓፍተይ፣ እናፈተኽዮስ ንዓይ ኣሕሊፍኪ ትብዮ? ደሓን ንሱስ ንዓይ ኣይከፍኣንን እዩ። ፊዮሪ ሓፍተይ፣ ካብ ቅኑዕ ሰብ ክትደሊ ትውዕል፣ ቅኑዕ ኮንካ ምጽባይ ይሓይሽ። ምኽንያቱ ቅኑዕ ኮንካ እንተተጸቢኻ፣ ቅኑዕ ሰብ ባዕሉ ክመጸካ እዩ። ስለዚ ቅንዕቲ እንዲኺ ንስኺ፣ እቲ ቅኑዕ ሰብ ባዕሉ ክመጸኪ እዩ። ከምታ ዘለኽያ ጥራይ ቅንዕቲ ኮንኪ ተጸበይ። ሕጂ ግን ቻው፣ ብዙሕ ከማን ኣዕሊልና፣ ድሓር ከኣ ረሲትኪ ከይትውዳእ ትብለኒ እሞ፣ ኣነ ድማ ሕራይ ፍያት ሓፍተይ፣ ድሓን ኣብ ቀጻሊ ክድውለልኪ እየ ኢለ ቴሌፎን ይዓጽዋ። ኣነ ከም ፍያት ጥዕይቲ ሰብ ኣብ ህይወተይ ርእየ ይፈልጥን እየ። ናይ ሰባት ሓጎስ እትደሊ፣ ንሰብ ጸጊምዎ እንተሪኣ ኣብ ክንድኡ ንሳ እትጭነቕ ዓባይ ሰብ እያ። ኣብ ጀርመን እናተሓከምኩ እንከለኹ ዮናስ ናብቲ ሕክምና ይመጽእ እሞ፣ ዮናስ ነታ ነርስ ንፍዮሪ ደልየ ክሪኣ እየ መጽየ ይብላ። እታ ነርስ ከኣ ንዓኺ ክርኢ ዝደሊ ሰብ ናብዚ ሕክምና መጺኡ ኣሎ ትብለኒ። ኣነ ድማ መን ደኣ ኮይኑ ኢለ ኣብ ዓራተይ ኮይነ ቅንዕ እናበልኩ ብሃንቀውታ እናተጸበኹ እንከለኹስ፣ እታ ነርስ ማዕጾ ክፍት ኣቢላ ንዓእቶ በለቶ። ፊት ንፊት ተረኣኣና። ነገር ሕክምና ኮይኑ ኢዱ ሓፍ ኣቢሉ ሰላም በለኒ። ኣነ ኸኣ ሰላም ዝሓወይ ክብል መለስኩሉ። ሰላምታ ምስ ተለዋወጥና ኣነ ድማ ይቕሬታ ደኣ ግበረለይ እምበር ኣይፈለጥኩኻን በልክዎ። ትቕብል ኣቢሉ እወ ጽቡቕ ኣለኺ፣ ጽቡቕ ጌርና ክንላለ ግና ኣብዚ ሕክምና ዓብዪ ካንሸሎ ስለ ዘሎ ሒዘኪ ክወጽእ እሞ ጸሓይ እናተሃረምና ኣብኡ ኮፍ ኢልና ነዕልል በለኒ። ብሓሳቡ ተሰማሚዐ ተተሓሒዝና ናብቲ ካንሸሎ ወጻእና። ኣብቲ ኮፍ መበሊ ምስ በጻሕና ስለ ዘይፈለጥኩኻ ንላለ በልክዎ። ንሱ ኸኣ እወ ጽቡቕ ኣለኺ፣ ኣነ እውን ኣይፈልጠክን እየ ይብለኒ። ኣነ ኸኣ እዋ እሞ ዘይትፈልጠኒ ደኣ ከመይ ጌርካ ናብዚ ሕክምና ክትርእየኒ መጺኻ? ብመጀመርታ ኣነ ኣቤል ይበሃል። ካልኣይካ ኣነ ናብዚ ሕክምና ኩሉ ግዜ እየ ዝመጽእ። ዋ ይቕሬታ ግበረለይ፣ እንታይ ኣለካ ናብዚ ዘምጽእ ደኣ? ዶስ ኣብዚ ኢኻ ትሰርሕ? ማለተይሲ ኩሉ ግዜ ኣብዚ ሕክምና ትመጽእ እንተኾይንካ ደኣ እሞ እንታይ ክብል እየ? ይብሎ። ኣቤል ድማ ማራይ ዓቢ ሰብ፣ ከምኡ ክገብርሲ ሓሲበ ኣይፈልጥን እየ። እንታይ ድዩ ኢሉኒ? ናብዚ ሕክምና ቀንዲ መምጽእየይሲ ምናልባት ሓሚሞም ናብዚ ሕክምና ዝኣተዉ ሰባት ከይህልዉ እየ ዝመጽእ። እንታይ ክትገብር እሞ ትመጽእ? ምናልባት ከምዚ ከማኺ ናብዚ ዓዲ ዝመጹ ሰባት ቋንቋ ስለ ዘይክእሉ ክሕግዞም፣ ደስ ዝበሎም መግቢ ካብ ገዛይ ሰሪሐ የምጽኣሎም። ኣጆኹም ሰብ የብለይን ከይትብሉ ይብሎም። ድሓር ከኣ እቲ ቅዱስ ጽሑፍ ንዝሓመሙ ሰባት ዓሌትን ሃይማኖትን ከይፈለኹም ብጽሑ፣ ንስኹም ሓሚምኩም ኣብ ዓራት ምስ ደቀስኩም ኣነ ባዕለይ ክበጽሓኩም እየ እንድዩ ዝብለና። ስለዚ እየ ኣነ ድማ ናብዚ ሕክምና ዝመጽእ። ስለ ዝመጻኹ ኸማን ንዓኺ ድሮ ረኺበስ ምሳኺ ኸማን የዕልል ኣለኹ ኣይብለንን። ኣነ ብጣዕሚ እዩ ገሪሙኒ። ኣብ ዓለምና ስባ ክንደይ ሰብ ሕልና ሰባት ኣለዉ እዮም። ኩሉ ሰብ እባ ሓደ ኣይኮነን ኢለ ኣብ ሓሳብ ይኣቱ። ኣለኺ ዶ? እንታይ ደኣ ብሓሳብ ዝኣተኺ ትመስሊ? ኖ ኖ ኖ ኖ፣ ኣይኣተኹን። ይሰምዓካ እምበር ኣለኹ። ብጣዕሚ ደስ ዘብል ስራሕ እዩ እዚ ንስኻ ትገብሮ ዘለኻ። ኣጆኻ ከይተቋርጾ። ከማኻን ወዲ ከማኻን እዮም ነዛ ዓለምና ጨው ኮይኖም ዘመቅርዋ ዘለዉ። ኣጆኻ ብዘይ ምሕላል ቀጽሎ ይብሎ። ኣቤል ድማ በል ሕጂ መሲኡ እሞ ደሓን ኣብ ቀጻሊ ክመጸኪ እየ፣ ሕጂ ግን ቻው ኢሉ የፋንወኒ። ኣነ ድማ በል ክብረት ይሃበለይ ኢለ የፋንዎ። ካብታ ናብ ሕክምና ዝኣተኹላ ክሳብታ ዝወጻእኩላ መዓልቲ ከየቋረጸ መጸኒ። ኣቤል ንግሆ ናብ ሕክምና ሰዓት 12 ናይ ቀትሪ መግቢ ገለመለ ሒዝለይ ይመጽእ። መግቢ ናይቶም ሕክምና ኣይብላዕን እዩ። ንእሽቶ እያ። ካልኣይ ድማ ሓሰማ ገለ ስለ ዘለዎ ዳርጋ ኣይብላዕን እዩ። ኣቤል ግን መግቢ ሒዙ ስለ ዝመጽእ በላዕኩ። ቀትሪ ብሓንሳእ ከነዕልል ንውዕል። ናይ ምሸት ከምታ ናይ ቀደመይ ንኣቤል የፋንዎ። ከምኡ ጥዑይ ሰብ ኣይረኣኹን። ኣብ ሕክምና ን2 ወርሒ ዝኣክል ክድቅስ እንከለኹ፣ ኣቤል ድማ ናብቲ ሕክምና ብዘይ ምቁራጽ እዩ መጺኡኒ። ሽዑ ንኣቤል ምስ ኣፋነኽዎ፣ ሃንደበት እቲ ዶክተር፣ "ሎሚ ናይ ወጋሕታ ሰዓት 4 ናብ ኤርትራ ክትከዲ ኢኺ" ይብለኒ። ምኽንያቱ ሓውየ እየ። ሽዑ ንኣቤል ከመይ ገይረ ክነግሮ እየ? ቴሌፎን እውን የብለይን። እዚ ኩሉ ገይርለይ ኣብ ሕክምና ክሳብ ዝሓዊ በጺሑንስ ናቲ ቴሌፎን የብለይን? እዋ፣ ናይ ገዛ ቴሌፎን ወላ እኳ እዩ ዘይብለይ። እዊ ኣነ ሕርር ኢለስ ትም ክበኪ ጥራይ እየ ዝሓድር ነይረ። ማለተይሲ ንኣቤል ከይደ እንተጸኒሐዮ እንታይ ክብለኒ እዩ? ግድን እዩ ኸኣ ናብቲ ሕክምና ክመጽእ። ሽዑ እናበኸኹ ከለኹ እቲ ዶክተር ይርእየኒ። ኣነ ኸኣ እንግሊሽ ስለ ዝኽእል ብእንግሊዝ ገይሩ "እንታይ ኮንኪ ትበኺ ኣለኺ?" ይብለኒ። ኣነ ድማ ንኣቤል ከይነገርክዎ ናብ ዓደይ ይምለስ ኣለኹ ኢለ ይነግሮ። "ኖ፣ ናቱ ጸገም የብሉን። ኣድራሻን ቁጽሪ ቴሌፎንን ናይ ገዛኹም ትህብኒ እሞ ኣነ ድማ ንኣቤል ይህቦ" ይብለኒ። ኣነ ኸኣ ሽዑ ቁሩብ ሕሽ ከማን ኢሉኒ። "ሓራይ" ኢለ ቴሌፎን ናይ ገዛና ይህቦ። ከይተረድኣኒ ሰዓት 4 ናይ ወጋሕታ ኮይኑ ናብ ኤርትራ ይብገስ። ብሰላም ድማ ይኣቱ። በዓል ማማን ፊያትን ኩሎም መተዓቢተይ ክቕበሉኒ ናብ ኤርፖርት ይመጹ። ኣነ ሓውየ ዓረብያይን ምርኩሰይን ደርብየ ከምታ ናይ ቀደመይ ምስ ሰበይ ማዕረ ኮይነ። ኣምላኽ ይመስገን ኢለ ንፈጣሪ ኣመስጊነ። ማማየ፣ "ውይ ጓለይ ማዕረ ሰባ ኮይና፣ ሕጅስ ካብ ሓጎስ ዝተላዕለ ወላ ይሙት" በለት። ባባየ ድማ፣ "ኣቲ ብርሃን ብሌን ናይ ዓይነይ፣ እንቋዕ ከም ዝኾንኪ ረኣኹኺ" ክብል ሓጎሱ ገለጸ። እታ ናብዚ ህይወት ንኽበጽሕ ዝገበረት ፊያት ድማ ሓጎሳ ገለጸት። ኩሎም መተዓቢተይ ብጣዕሚ ተሓጒሶም። ግን ንዓይ ጽቡቕ ኣይተሰማዓንን። ቁሩብ ቂር ኢሉኒ። ምኽንያቱ እቲ ካብ ልበይ ዘፍቅሮ ፊናስ ሓደጋ ምስ ኣጋጠመኒ ምሕረት የውርደልኪ ኣይበለንን። ካብ ሕክምና ሓውየ ምስ መጻእኩ እንቋዕ ሓጎሰኪ ይበለንን። ከምኡ ድማ ሻቕሎት ናይ ኣቤል ኣለኒ። ኩሉ ተሓዋዊሱኒ። መቸም ኣብ ገዛና ኩሉ ሰብ ተኣኪብና ንውዕል። ናይ ምሸት ምስ ኮነ ኩሉ ሰብ ነናብ ገዝኡ እንቋዕ ሓጎሰኩም ኢሉ ፋሕ ኢሎም ነናብ ገዝኦም ምስ ከዱ፣ ከምኡ ማማን ባባን ኣሕዋተይን ድቃስ መጺኡና ኣሎ ኢሎም፣ "ንስኽን ኣዕልላ ንሕና ክንድቅስ ኢና" ኢለን ነናብ መደቀሲኦም ይኸዱ። ኣነን ፊያትን በይንና ንተርፍ። ሽዑ ፊያት፣ "እሞ ሕክምና ከመይ ነይሩ? ከመይ ተወዲኡ? ናይ ጀርመን ሕክምና ድማ ብጣዕሚ ንፉዓት እዮም። መሳርሕን መድሃኒትን ኣለዎም" ትብለኒ። "ኣምላኽ ይመስገን፣ ሳላ ፈጣርን ሳላኽን ህይወተይ ሓውያ። ከምቲ ዝበልክዮ ድማ ንሶም ንፉዓት እዮም" ይብላ። ሽዑ ኣነ፣ "ስምዒ እንዶ ፊያት ሓፍተይ፣ እንታይ ኮይኑ እዩ ፊናስ ክርእየኒ ዘይመጽእ? እዚ ኩሉ ሰብ እናመጻኒ እንታይ እዩ እቲ ጸገም? ደሓን ዶ ኣይኮነን እዩ?" "ዋ፣ ኣታ ሓፍተይ፣ ደሓን እዩ ክመጽእ እዩ። ጥዕንኡ ድማ ደሓን እዩ። ኣጆኺ፣ እንታይ ከይከውን ኢኺ ፈሪህኪ?" "ሕራይ፣ ጥዕንኡ ደሓን እንተሃልዩ ካልእ እንታይ ዶ ይደሊ እየ? ግን ሓደ ነገር ክነግረኪ።" "ሕራይ፣ ንገርኒ። ኣነ ኸኣ እዝነይ ጸልየ ይሰምዓኪ። ኣብ ጀርመን ንሕክምና ምስ ከድኩ።" "እሞ ምስ ከድኪ?" "ኣብኡ ሓደ ወዲ ኣቤል ዝበሃል ይላለ።" "ገደደ!" "ፍሉጥ፣ ፈትየዮ ጥራይ ከይትብለኒ መሓዛይ።" "ኖ፣ ኖ፣ ከምኡ ኣይኮነን፣ ንዓይ ምሓሸኒ።" "እሞ እንታይ ደኣ?" "ቆሊኽና እኮ፣ ንገርኒ እሞ እንታይ ኮንኪ? በጃኺ ንገርኒ" ኢላ ንኽነግራ ትርበጽ። ሽዑ ኣነ ኩሉ እቲ ኣቤል ዝገበረለይ ሓደ ብሓደ እርይ ቁጽር ኣቢለ ይነግራ። ፊያት ድማ ብግብሪ ናይ ኣቤል ብጣዕሚ ተደኒቓ። "እሞ ኣብዚ ሎሚ ግዜ ከምዚ ዝገብር ሰብ ኣይረኣኹን። ርኢኺ ፊየር መሓዛይ? ንስኺ ድማ ከምዛ ናይ ኣቤል ክትኮኒ ኣለኪ። ንሱ ከምዚ ገይሩልኪ ምሽ? ንስኺ ድማ ንከማኺ ሰባት ክትገብሪ ኣለኪ። ሰብ ካብ ሰብ እዩ ዝመሃር። ኣቤል ንሰባት ንኽሕግዝ ዝምሃሮ ከምኡ ሰብ እዩ። ብዝኾነ ናቱ ኣድራሻ ኣለኪ ዶ?" ትብለኒ። "ኣንቲ ከምቲ ዝበልኩኺ ክመጽእ እንከለኹ ሃንደበት እዮም ተበገሲ ኢሎምኒ። ናይ ገዛና ቴሌፎን ግን ንኽህቦ ነቲ ናተይ ዶክተር ዝነበረ ሓደራ እዚኣ ንኣቤል ሃበለይ ኢለ ሂበዮ። ክህቦ እሞ ሽዑ ኣቤል ክድውለለይ ብተስፋ ጽበ ኣለኹ። ኣቲ ፍያት ሓፍተይ፣ ሰብ ዘይኮነ ሰብ እየ እኮ ከሲረ ዘለኹ ይብላ። ደሓን ኣጆኺ፣ ሓደ መዓልቲ ክትረኽብዮ ኢኺ። ኦይ፣ ከም ኣፍ ክግበረለይ። ኣንቲ ንደቅስ በል እስከ፣ ጽባሕ ንዕልል ይብላ እሞ፣ ሕራይ ንደቅስ፣ ሓቂ ከለኺ ዘይናፍቖት ኢኹም ገይርና። ሕጂ ግን ጸሎት ንግበር እሞ ሽዑ ንድቅስ ይብላ። ፍያት ድማ ካርካር ኢላ ትስሕቕ። ኣንኻ ኣቲ ገያጽ፣ ጸንሒ ጥራይ ከርእየኪ እየ። እንታይ ኮንኪ ትስሕቂ ኣለኺ? ይብላ። ጸሎት ንግበር ስለ ዝበልኳ እዩ ስሒቕዋ። እሞ እዛ ሕማምስ ኩሉ እያ ምሂራትኪ። ጎዳም እዩ ትብለኒ። ኣነ ድማ ደሓን ንስኺ ተላገጺ። ንዒ ጥራይ ጸሎትና ጌርና ንደቅስ እምበር ናትክስ ርኢናዮ ኣለና ይብላ እናተዋዘኹ። ጸሎትና ጌርና ድማ ንድቅስ። ንጽባሒቱ ፍያት ተሓኪመ ብሰላም ስለ ዝተመለስኩ ናይ ታሕጓስ ኢላ ንኹሎም መተዓብይትን ደቂ ክላስናን ጸዊዓ ፓርቲ ማለት ውራይ ትገብር። ሽዑ ኩሎም መተዓብይቲ ምስ ተኣከቡ ፍያት ከኣ ሃንደበት ንዓይ ሳርፕራይዝ ክነግረኪ ኢና ትብለኒ። ኣነ ድማ ንስኺ ደኣ ኩሉ ግዜ እንዲኺ ሳርፕራይዝ ትገብርኒ ይብላ። ሎሚ ፍልይቲ ህያብ እያ፣ ክትሕጎሲ ኢኺ። ስለዚ ዓይንኺ ጥራይ ዓምቲ ትብለኒ። ሕራይ ኢለ ዓይነይ ይዕምት። ፍያት ከኣ ነቶም ኣብኡ ዝነበሩ መተዓብይቲ ሓግዙኒ ኢላ ሳምቦ ሳምቦ ኢሎም የምጽእዋ። ብልበይ ድማ ክንድዚ ምግጃፉ ህያብሲ እንታይ ኮን ይኸውን ኢለ ይሓስብ። ፍያት ፍልይቲ ሰብ እያ። ንሳ ንዓይ ዝገበረትለይ ጸብጺበ ኣይውድኦን እየ። ብጣዕሚ እያ ገይራትለይ። ፍያት ከኣ ኣዒንትኺ ክፈትዮ ትብለኒ። ኣነ ድማ ክፍት ኣቢለ እንተረኣኹስ ዓቢ ዝተዓሸገ ባኮ ይርኢ። ኣንቲ እዚ እንታይ እዩ? ኢለ ይስንበድ። እንከሞ እዚ ኻራ ክፈትዮ ትብለኒ። ኣነ ኸኣ ነቲ ኻራ ካብ ፍያት ተቐቢለ ነቲ ተዓሺጉ ዘሎ ባኮ ክኸፍቶ ይጅምር። ኣብ መንጎ እናኸፈትክዎ እንከለኹ ፍያት፣ ቀስ ኢልኪ ክፈትዮ፣ ምናልባት ከይትሃርምዮ እሞ ከይቅደድ፣ ሕማቕ እዩ፣ ኣብ ቀረባ እዩ ትብለኒ። እናሰሓቕኩ፣ ደሓን ንስኺ እተምጽእለይ ህያብ ሕማቕ ኣይኮነን፣ ይፈልጦ እየ ይብላ። ሽዑ ነቲ ተዓሺጉ ዝነበረ ባኮ ክፍት እንተበልኩዎስ እንታይ ድዩ ጸኒሑኒ መስለኩም? ዋእ፣ ነቲ ተዓሺጉ ዝነበረ ባኮ ክፍት ተበልክዎ እንታይ ድዩ ኮይኑ ጸኒሑኒ መስለካ? ኣነ ኸኣ ጽን ኢለ ይሰምዓ ስለ ዝነበርኩ፣ እንታይ ኮይኑ ጸኒሑኪ? ይብላ። ፊዮሪ ድማ፣ እቲ ኸማን ኣብ ጀርመን ንሕክምና ኢለ ምስ ከድኩ ዘይፈልጦ ወዲ ዝሕግዘኒ ዝነበረ ዝበልኩኻ? መን ትብሊ ኣለኺ? ንኣቤል ዲኺ ትብልኒ ዘለኺ? እወ፣ ንሱ ኣቤል። እሞ ንሱ እንታይ ኮይኑ? ምዃን ደኣ ዋላ ሓደ ኣይኮነን። ግናሲ ንዕኡ እዮም በዓል ፍያት ኣብ ዓቢ ባኮ ገይሮም ኣምጺኦምለይ። ርኢ ምስ ኣበልክዎ ከምዚ ኣብ ሕልሚ ዘለኹ ኮይኑ እዩ ተሰሚዑኒ። ኣነስ ተሓጎስክዎ ሽዑ እንተ ትርኢ ምገረመካ ነይሩ። ምኽንያቱ ኣብቲ ዘይፈልጦ ዓዲ ጓና ሰብ ኮይኑኒ እዩ። ንኽረኽቦ ብጣዕሚ ይጽበ ነይረ። ሽዑ ደኣ ኣብቲ ባኮ ምስ ጸንሓኒ ከም ኢራብ ነጢረ ብኽሳዱ ሓኒቐ ይስዕሞ። ኣቢ፣ ኣባ ሓወይ ተሓዘለይ ከይነገርኩኻ ምምጸይ ይብሎ። ኣቤል ድማ፣ ኖ፣ ጸገም የብሉን ፊየር ሓፍተይ። ፍያት ኩሉ ብኣይ ትሻቐሊ ከም ዝነበርኪ ነጊራትኒ እያ ይብለኒ። ኣነ ሽዑ ግን፣ እዋእ፣ ክሓተካ እንዶ ኣቢ፣ ምስ ፍያት ብኸመይ ተራኺብኩም? ማለተይስ ኣበይ ተፋሊጥኩም? እዚኡ ንዓይ ምስጢር ኮይኑኒ ዘሎ ይብሎ። ኣቤል ከኣ፣ ስምዒ ፊዮሪ ሓፍተይ፣ ኩሉ እቲ ሓቂ ክነግረኪ። ናይ ምንታይ ሓቂ? እንታይ ዝተሓብአ ምስጢር ኣሎ ድዩ? ዝተሓብአ ምስጢር የለን፣ ግን ኣነ ኣቤል ኣይኮንኩን። እቲ ሓቂ ስመይ ግና ዮናስ እዩ። እዋ፣ እንታይ ኢኻ ትብለኒ ዘለኻ? ንምንታይ ደኣ ከም ኣቤል ትላለየኒ? ማለተይስ ኣይተረድኣንን፣ ንምንታይ ከምኡ ጌርካ? መራ እንዲ ገሪሙኒ ነይሩ። ኣብ መንጎ ዘረባና ፍያት እትው ኢላ፣ ኣነ ዘይነግረኪ እቲ ሓቂ መሓዛይ ሽኮር ትብለኒ። ሕራይ ንገርኒ። ኣነ ምሽ ንጀርመን ከይደ ነይረ? እወ፣ ከይድኪ ነይርኪ። እንታይ ክገብር ከይደ ነይረ? ንኽትሕከሚ ኸድኪ ነይርኪ። ኣብኡ ምስ ከድኩ ዝሕግዘኒ ዝነበረ እዚ ዮናስ እዩ። ንዓኺ 2000 ዶላር ንመሐከሚ ንዓይ ሰዲዱለይ። እቲ 1500 ዶላር ድማ ናተይ እዩ። ካብ ኣቦይ ወሲደ ዘቐመጥክዎ እየን። እተን 1500 ዶላር ከዓ ናይቲ ብልቢ ተፍቅርዮ ወዲ ፊናስ እዩ ትብለኒ። ኣንኻ ፊናሲ ንዓይ ኢሉ ገንዘብ ሓጊዝኪ ብሓቂ ይብላ። ፊያድ ድማ ብሓቂ እብለኪ ኣለኹ። ፊናስ ንዓኺ ክፈትወኪ መዓት እዩ። ንስኺ ካብ ትሓሚ ሓንቲ መዓልቲ ኸማን ጥዑም ድቃስ ደቂሱ ይፈልጥን እዩ። ኣነ ኸዓ እዋ ሕራይ ናይ ፊናስ ደኣ ደሓን ተረዲኡኒ ኣሎ። ኣነ ገሪሙኒ ዘሎ ናይ ዮናስ እዩ። ዮናስ ሓወይ ንምንታይ ግን ከም ኣቤል ዘይንስኻ ኮይንካ ተላሊኻኒ ይብሎም። ዮናስ ድማ ኣነ ደኣ ዮናስ እበሃል ኢለ እንተተላለየኪ ሽዑ ንስኺ ገንዘብ ስለ ዝኸፈልኩልኪ ግድን ኢኺ ክትስከፊ። ኣነ ኸዓ ኣብቲ ሽዑ ግዜ ምእንታን ከይትስከፊ ጉዳይ ጥዕናኺ ጥራይ ክትገብሪ ስለ ዝደለኹ እየ። ብኻልእሲ ኣይኮንኩን ኣይብለንን። ኣነ ከም ዮናስ ወዲ ይረኣኹን። መን እዩ በዚ ሎሚ ጽቡቕ ነገር ምስ ገበረ ንኸይስከፍ ዝስከፍ? ኣነ ሽዑ ኣብ ህይወተይ ሙሉእ ክርስዖ ዘይክእል ህያብ ገይሮምለይ ይብሎም። ፊያድ ድማ እዚ ቀሊል እዩ ግን ክሓተኪ እንዶ ፊዮሪ ሓፍተይ ትብለኒ። ሕራይ ጸገም የብሉን። ፊናስ ንዓይ እንታይ እዩ? ዋ ፊናስ ዳ ዓርክኺ ማለት ፍቃሪኺ? ዓርከይ ኣይኮነን። እንታይ ዳ እዩ? ስምዒ መሓዛይ፣ ሎሚ ኩሉ እቲ ሓቂ ክነግረኪ እየ። ግዜኡ በጺሑ እዩ። ፊናስ ዓርከይ ኣይኮነን። ሓሚመ ብዓረብያ እናኸድኩ እንከለኹ ኣብ ትምህርቲ ማለተየ ሽዑ ንዓይ ሰባት ንፍቕሪ እናሓተቱ ምስ ኣዋረዱኒ ንፊናስ ኩሉ እቲ ጸገመይ ይነግሮ። ማለት እቶም ኣወዳት ይሸጉሩኒ ከም ዘለዉ ምስ ነገርክዎ እሞ ከም ዘይንገብር ይብለኒ። እንታይ ክንገብር ምስ በልክዎ ንስኺ ንዓይ ከም ዓርከይ ኮይንኪ ትጓዓዚ። ሽዑ ንዓይ ንስኺ ዓርከይ ስለ ዝኾንኪ ኣይሓትኹን እዮም ይብለኒ። ኣነ ኸዓ ሕራይ ይብሎ። ከም ዓርክ ኮይንና ድማ ክሳብ ሎሚ ንኸይድ ነይርና። ፊዮሪ ሓፍተይ ፊናስ ናይ ብሓቂ ንዓይ ዓርከይ ኣይኮነን። ንዓይ ዓርከይ እቲ ብልቢ ዘፍቅሮ ናይ ሕልመይ ወዲ ፊናስ ዘይኮነስ ዮናስ እዩ ትብለኒ። ኣነ ጋኒ ኮይኑኒ ከምዚ ብሕልሚ ዘለኹ ኮይኑ ተሰሚዕኒ። ሽዑ ፊያድ ንፊናስ ጸዊዓ ንዓ ትብሎም። ፊያድ ድማ ፊዮሪ ሓፍተይ ፊናስ ሓወይ እናሃልኪ ኣብዚ እንተደሊኺ ሽጥዮ እንተደሊኺ ለውጥዮ። እታ ናይ ሕልምኻ ፊዮሪ እንሀትልካ ኣብዚ ድላይካ ግበር ፊናስ ነብሲ ትብለና። ፊያት ናይ ብሓቂ እያ። ፊያት ዓባይ ሰብ እያ። ፊናስ ድማ ንዓይ ፊዮሪ ሓፍተይ ኣነ ንዓኺ የፍቅረኪ እየ። ካብ ልበይ ኣውፂአኪ ይፈልጥኒ። ምስ ሓመምኪ እንታይ ኮይኑ ዘይበፅሓኒ ኢልኪ ትኾኒ ኢኺ። እቲ ሓቂ ንሱ ኣይኮነን። ክበፅሓኪ ተመፂአ ንዓኺ ጽቡቕ ኣይስምዓክን እዩ። ስለዚ ኣነ ከይመጻኹ ትም ዝበልኩ እምበር ስለ ዘየፍቅረኪ ኣይኮንኩ ዘይመጻኹ። ሕጂ ግን ንኹሉ እሞ ንግደፎ። ኣነ ብዘይ በኣኺ ከምዚ ሱር ዘይብላ ገረብ እየ። ብዘይ ንስኺ ኣነ ሱር የብለይን። ፊዮሪ ሓፍተይ የፍቅረኪ እየ ምስ በለኒ ሽዑ ኣነ ምእማን ስለ ዝሰኣንኩ ናብ ፊያድ ገጸይ ግልጽ የበል። ፊያድ ድማ ሓንቲ ዓይና ጽቕጥ ኣቢላ ኣነ ኸማን የፍቅረካ እየ በልዮ ንምባል ምልክት ትገብረለይ። ኣነ ኸዓ ፊናሰይ ኣነ እውን ካብቲ ንስኻ ንላዕሊ ተፍቅረኒ ኣነ የፍቅረካ እየ። ንፍቕርኻ ክብል እንታይ ዘይገበርኩ። ፊያት መሓዛይ ቁኑዕ ሰብ ክመፀኪ እንተደሊኸ ቅንዕቲ ኮይንኪ ጥራይ ተጸበይ ትብለኒ ነይራ። ኣነ ኸዓ ቅንዕቲ ኮይነ ን5 ዓመት ተጸቤካ ወኒነካ ድማ። እዚ ኩሉ ግን ኣነ ንስኻን ጥራይ ኣይኮናን ተሳቲፍናዮ ዘለና። እንኮላይ ፊያት እያ። ሕጂ ግን ብኽብሪ ኮፍ በል ፍቕረይ ይብሎም። ፊያት እንቋ ሓጎሰኩም ፊፊን ፊናስን ሓወይ። ንዓይን ዮናሰይን መርቑና እስከ። ንዕለት 3/8/22 ክንምርዖ ሓሲብና ኣለና ትብለና። ንሕና ኸዓ በልዎ ሓሳብ ልብኹም የስምረልኩም መርዓኹም ድማ የርእየና ኢልና ንምርቖም። ኣሜን ይብሉና። ሽዑ እቲ ፓርቲ ተወዲኡ ሰብ ከገዝኡ ይኸይድ። ኣርባዕቴና ንተርፍ። ፊያት ሕጂ ዘረባ ይኣኽለና። ኣነ ንዮናሰይ ማራ ናፊቐዮ። በዛ ዓይነይ ክወፅእ ደልዩ ስለ ዘሎ በይንና ክንከውን ኢና። ንስኹም ድማ በይንኹም ኩኑ ትብለና። ኣነ ኸዓ ሃየ መሓዛይ ካልእ ዳ ደሊኺ እምበር እዚስ ናይ ናፍቖት ጥራይ ኣይኮነን። ተቓሊኺ ዶ ክትሞቲ ደሊኺ? በለ ሂድ እስከ ሂዲ ይብላ። ንሕና ኸዓ ከምኦም ናብ መደቀሲና ኣምራሕና። ንጽባሒቱ ፍያት ኣቐዲማ ተሲኣ ናባና ትመጽእ። "ከመይ ሓዲርኩም? ተንስኡ እባ፣ ወጊሑ እኮ። ንዕናይ ንቑረስ፣ ተንስኡ፣ ገጽኩም ተሓጻጸቡ" ትብለና። ኣነን ፊናስን ድማ ተንሲእና ገጽና ተሓጻጺብና ንኽንቆርስ ናብ በዓል ፍያት ዘለውዎ ንኸይድ እሞ ጥዑም ቁርሲ ድማ ንቆርስ። ሻሂ እውን ሰቲና። መቸም መዓልትን ከልብን ከይጸዋዕካዮም ከም ዝመጹ ፍያትን ዮናስን ዝምርዓውሉ ግዜ ኣኺሉ። መርዓ ከምኡ የለን፣ ብጣዕሚ ጽቡቕ ሓሊፉ። ኣነ ፍያት ምስ ተመርዓወት ከመይ ድየ ተሓጒሰ? ምኽንያቱ ፍያት ኣብ መጀመርታ ስንክልቲ ነይራ። ሕጂ ግን ኣምላኽ ይመስገን ብኽልተ እግራ እናኸደት እሞ ኸዓ ኣብ መርዓ በጺሓ። ንዓይ ዝገበረትለይ ከኣ ቆጺርካ ኣይትውድኦን ኢኻ። ስለዚ ኣነ ምስ ተመርዓወት ናይ ብሓቂ እየ ተሓጒሰ። ድሓር ከኣ ጥዕምቲ እያ። ምስኪን፣ ከምዚ ዝገብር ሰብ ኣበይ ክርከብ? ኣይርከብን እዩ ሎሚ። ፍያት ተመርዓሲ ኣብ ውላድ ከማን በጺሖም። ጓል ተበኪራ። ሽዑ ምስቲ ኩሉ ለውሃታን ትዕግስታን ኣብ ልዕሊ ደቂ ሰባት ዘለዋ ኣኽብሮትን ርእየ ኣነ እየ ንጓልኪ ስም ዘውጽኣላ ይብላ። ፍያት ድማ ጸገም የብሉን ኣውጽእላ ትብለኒ። ኣነ ኸኣ ትዕግስቲ ኢለ የውጽኣላ። ብጣዕሚ ድማ ፈትዮማ። ንትዕግስቲ ጓሎም ድማ ምእንታን እቲ ምሕዝነትና ኣጸቢቑ ክድልድል ኣባለገ ኣነ ይሕዛ ማለት እዩ። ኣነን ፊናስን ከኣ ኣይጸናሕናን። ብድሕሪ ኣቦኻሲ ሞት ጊደኻ ከም ዝበሃል፣ ኣነ ኸኣ ሽዑ ምስቲ ብልቢ ዘፍቅሮን ዘኽብሮን ከተማ ናይ ልበይ ዝኾነ ፊናሰይ ይምርዖ። ኣምላኽ ይመስገን መርዓና ብጣዕሚ ጽቡቕ ሓሊፉ። ክንደይ ከማን። ሽዑ ኣብ ሕጽኖት እንከለኹ እዩ ነዚ ሕጂ ትሪኦ ዘለኻ ወደይ፣ ማለተይ ንኣማን ወደይ፣ ኣብ ሕጽኖተይ ከለኹ እየ ጠኒሰዮ። ሕጂ ኸኣ ፍያት ምስቲ ካብ ልባ እትፈትዎ ዮናስ ተመርዓ ኣብ ጽቡቕ ሓዳር ኣላ። ምስ ትፈትዎ ሰብ ምንባር ዓቢ ጸጋ እዩ። ፍያት ድማ ነዚ ጸጋ እዚ ወኒና ትነብር ኣላ። ኣነ ድማ ምስቲ ካብ ልበይ ዘፍቅሮ ክቡር በዓል ቤተይን ኣቦ እቲ በኹሪ ወደይን ተመርዐ ኣብ ጥዑምን ጽቡቕ ናብራን ሓዳርን ወኒነ እነብር ኣለኹ። ምስ እንዳ ዮናስ ጎረባብቲ ኢና። ብኸምዚ ናብራ ድማ ብሓንሳብ ንነብር ኣለና። ዮናስ ካብ ጀርመን ጠቕሊሉ ንኤርትራ መጺኡ ተመሊሱ እዩ። ንእሽተይ ድካን ኣላቶ፣ ብኣኣ ገይሩ ይናበር። ኣዲኡ ንዮናስ ወዲ 12 ዓመት እንከሎ እያ መይታ። ምስ ኣቦኡ ዓብዩ። ኣቦኡ ካልእ ሰበይቲ ኣእትዩ ይነብር ኣሎ። ካብኣ ድማ ሰለስተ ቆልዑ ወሊዱሎም። ንዮናስ ብጀክኦም ካልእ ኣሕዋት የብሉን። ንፍያት ድማ ሓሙሽተ ኣሕዋት ኣለዋ። ኩሎም ብሓሙሽቲኦም ኣወዳት እዮም። ኣብ መንጎ ሓሙሽተ ወዳት ንሳ ሻድሸይቲ እያ ዓብያ። ናይ ገዝኦም ሕሳስ ልደ እያ። ብሕንቀቐ እያ ዓብያ። ኣቦኣን ኣዲኣን ኣሕዋታን ኩሎም ኣብ ኤርትራ ብሓንሳብ ኣለዉ። ሃብታማት ስለ ዝኾኑ ኸኣ ኣብ ጽቡቕ መነባብሮ ዓለም እዮም ዘለዉ። ከምኡ ከኣ ፊናስ ምስ ኣዲኡ ኣብ ኤርትራ ኣሎ። እታ ዓባይ ሓፍቱ ሳምራዊት ድማ ኣብ ሆላንድ ትነብር ኣላ። ንሳ እውን ንባዕላ ተመሪዓ ሓዳራ ትገብር ኣላ። ኣነ ፊዮረ ኸኣ ምስቶም ካብ ልበይ ዝፈትዎምን ዘኽብሮምን ስድራይ ኣብ ኤርትራ ይነብር ኣለኹ። ከምዛ ትርእየኒ ኣነ ንገዛና ሓንቲ ጓሎም እየ። ብድሕረይ ውላድ ኣብይዎም እዩ። ኣደይ ኩሉ ግዜ እዋይ እዋይ ኣነ ከም በቕሊ ኮይነ ንዓኺ ጥራይ ሒዘ ጸሓይ ከዕርባ እናበለት ለይቲ ምስ መዓልቲ ኣብ ሓዘን ትነብር ነይራ። ኣቦይ ከኣ ኣጆኺ እግዚኣብሄር ኣምላኽ ባዕሉ ኣብ ዝፈቐዶ ውላድ ክህበና እዩ። ጥበቡ መዓስ ይመርመር ኮይኑ፣ ኣጆኺ ጥራይ ሓንቲ መዓልቲ ካልኣይ ውላድ ከሕቁፈኪ እዩ እናበለ የረጋግኣ። ኣቦይ ብጣዕሚ እዩ ፍርሃት እግዚኣብሄር ዘለዎ። ቀጻሊ እዩ ንኣደይ ሒዝዋ ናብ ማየ ጸሎት ናብ እንዳ ኣዴና ክርስቶስ ሳምራ ማየ ጸሎት ቀጻሊ እዩ ዝወስዳ። ከይዶም ማየ ጸሎት ክሕጸቡ ቀንዮም እዮም ዝመጹ። መቸም ጽቡቕ ኣዕሊልና ክፍላይ ሓወይ። ቻው በል፣ ጽቡቕ ለይቲ ኢላ ናብ ገዝኣ ትኸይድ። ኣብቲ ገበላ ናይ ገዛና ኮይንና ኢና ከነዕልል ኣምሲና። ኣነ ክፍላይ ድማ ንብዓተይ እናደረዝኩ፣ "ሕራይ በሊ ፊዮራ ሓፍተይ ክብረት ይሃበለይ፣ ካብ ልቢ የመስግን፣ ሎሚ ኣነ ብዙሕ እየ ተማሂረ ዘለኹ" ይብላ። "ኣጆኻ፣ ደሓን፣ እዚ ደኣ እንታይ ምስጋና ኣድልይዎ፣ ከይደ ደኣ" በለትኒ። ጸላኢኺ ይኺድ ኢለ ኣፋነኽዋ። ኣነ ብጣዕሚ እዩ ገሪሙኒ። ክንደይ ሰብ ኣሎ ኣብዛ ዓለምና ብዘይ ርድኢት ዝጓዓዝ፣ ወላ ንጽቡቑ እንከሎ ንሕመቑ ዝመስሎ። ስለዚ ከምዚ ናይ ፍያትን ናይ ፊዮርን ማለት እዩ። እዚ ኩሉ ዝኾነሉ ግዜ ኣብ 2013 ዓመተ ምህረት ኣብ ኤርትራ እዩ። ፍያት ማለት መኻፍልቲ ማለት እዩ። ሓደ ሰብ ጸባ ይሰቲ እንተሎ ፊት ኣባህለኒ ይብለካ፣ ንስኻ ኸኣ ተፋይቶ፣ ኣካፊልካዮ ኣለኻ ማለት እዩ። ሽዑ ጸባ ክትሰቲ እንከለኻ ፊት ኢልካ ትሰቲ። ሽዑ እቲ ብጻይካ ምሳኻ ጸባ ዝሰቲ ዘሎ ሰብ፣ "ኣንታ እዚ ፍያትካ እዝንና እኮ ኣጽሚምና፣ ፍያትካ ቀስ ኣብሎ ይብለካ። ሽዑ ቀስ ኢልካ ፊት ትብል። ስለዚ ፍያት ማለት መካፈልቲ ማለት እዩ። እዛ ታሪኽ ንሕና ልዕሊ ኩሉ ርድኢት ከነጥሪ ከም ዘለና እያ ትምህረና እሞ ርድኢት ንኽህልወና ተስፋ እገብር። ሰሰናዩ ንዓኻትኩም ይኹን። ምዕራፍ 9። ጓል ኣንስተይቲ ዘይተመልአት ሰብኣያ። ኣሪስቶትል። እዚ ኣሪስቶትል ዝበሃል ካብቶም ዓበይቲ ፍላስፋታት ሓደ እዩ። ተምሃራይ ናይ ፍላስፋ ሶቅራጦስ እዩ። ኣብ ጓል ኣንስተይቲ ዘለዎ ኣኽብሮትን ሓልዮትን ወሰን የብሎን። ካብ ቃላቱ ኢኻ ትምልከት። ስለዚ ንሕና ኸዓ ከምኡ ክንከውን ይግባእ። ጓል ኣንስተይቲ ዘይተመልአት ወዲ ተባዕታይ እያ። ገለ ሰነፋት ሰባት ኣለና ንጓል ኣንስተይቲ ከም ባርያ ንሪኣ። ግን እቲ ሓቂ ከምኡ ይኮነን። እኳ ደኣ ልዕሊ ወዲ ክትክበር ኣለዋ። ብመጀመርታ ኣብ ቅድሚ ፈጣሪ ኩሉ ክቡር እዩ። ምኽንያቱ እግዚኣብሔር ኣምላኽ ብመልክዑን ብኣምሳሉን እዩ ፈጢሩና እሞ ኩልና ክቡራት ኢና። ስለዚ ንኹሉ ሰብ ከነኽብር ይግባእ። ክቡር ሰብ ጥራይ እዩ ክብረት ዝርዳእ። ክቡር መጠን ነብሱ የኽብረካ፣ ሕሱር ድማ መጠን ነብሱ የሕስረካ ከም ዝብሉ ለባማት ኣቦታትና። ስለዚ ንማንም ሰብ ከይፈለና ከነኽብር ይግባእ። እቲ ኣብ ልዕሊ ጓል ኣንስተይቲ ኣኽብሮት ዘይብሉ ሰብ ካብ ጓል ኣንስተይቲ ከም ዝመጸ ኣይፈልጥን እዩ ዘሎ። ንምንታይ ግና እዚ ሓሳብ እዚ ኣብ ርእስኻ ተምጽኦም? ኣዴኻ ጓል ዶ ኣይኮነትን? ሓፍትኻ ኸ ጓል ዶ ኣይኮነትን? ሓትነኻ ኸ ጓል ዶ ኣይኮነትን? ኣሞኻ እውን ጓል እያ። እሂ ኣይኮነን ድዩ? ንምንታይ ደኣ እሞ ኣብ ልዕሊ ጓል ኣንስተይቲ ድንጋጸን ኣኽብሮትን ዘይብልካ? ከምቲ ንስኻ እትደልዮ ስለ ዘይኮነ ዲኻ ኣኽብሮት ዘይትህባ? ወላሲ እንታይ እዩ? ንዓይ ኣይርድኣንን እዩ እሞ በጃኻ ንዓኻ ተረዲኡካ እንተሎ ጽቡቕ ጌርካ ረዳእኒ። ካባኻ ክምሃር። ግን ንስኻ ትምሃር ኣይትመስልን ኢኻ። ሰብ ኢኻ፣ ንሰብ ኣኽብር፣ በጃኻ ኣስተውዕል። ኣንጋረ ፍላስፋ ከምዚ ይብል፣ ንሳ ለባም እንተ ደኣ ኮይና፣ ግብራ ድማ ዝጸበቐ እንተ ደኣ ኮይኑ፣ ሰብኣያ ከም ሰብ ኣይኮነን፣ ከም መላእኽቲ ደኣ እምበር። ኣንጋር ፍላስፋ ገጽ 85። ስለዚ ንስኻ ድማ መዓስ ክብረት ትፈልጥ ኮይንካ እምበር፣ ንጓል ኣንስተይቲ እንተ ተኽብራ ነይርካ፣ ናብራኻን ሓዳርካን ከም ሰብ ኣይኮነን፣ ከም መላእኽቲ ምኾነ። ግን ባዕልኻ ስፍራ ናይ ሰይጣን ይሕሸኒ ኢልካ እንታይ እሞ ክንብል? ንምዕድ እምበር ኣይንዘብጠካን። ግን ዝሓወይ፣ ሓደራኻ፣ ዓሌት ኣይትፍለ። ንኣዴኻ ጥራይ ኣይተኽብር፣ ንኹለን ኣዴታት ኣኽብረን። ንሓፍትኻ ጥራይ ኣይትፍቶ። ኢድ ሸናሒት ጸናሒት ከም ዝበሃል ሓሊፉ ከይጸንሐካ ተጠንቀቕ። ንስኻ ኣብ ልዕሊ ጓል ኣኽብሮት ስለ ዘይብልካ፣ ምናልባት ኣኽብሮት ዘይብላን ንዓኻ እተሕስርን ከይተጋጥመካ እሞ፣ መዋእል ህይወትካ ሙሉእ ክትሓስርን ክትዋረድን ከይትነብር። ኣብ ምልኣት ናይ ምንባር ጥበብ እትብል መጽሓፍ ብዘካርያስ ሃይለ ዝጸሓፋ ኣብ ገጽ 14 ዘሎ ከምዚ ዝስዕብ ኢሉ ጽሒፉ ኣሎ። ጓል ኣንስተይቲ እታ ዝኸበረትን ክትሕብሐብ ዝግብኣ ኣካል ሕብረተሰብ ክንሳ፣ ኣባና ኣብ ኤርትራውያን ዝወረደ ኣደራዕ ግን ወላዲት ኣይትስማዓዮ ይብል። ስለዚ ጓል ክትሕብሐብ ጥራይ እዩ ዝግብኣ። እዚ ማለተይ ግና ወዲ ክሕብሐብ የብሉን ማለተይ ኣይኮነን። እንታይ ደኣ ጓል እታ ክብርቲ ፍጥረት እያ እሞ ክብረታ ኣይንኽላእያ እየ ዝብል ዘለኹ። ጓል ተጨኪና ካብ ሓራስ ነብሪ ትብርትዕ እያ፣ ደሓር ከይትሕይለካ። ሕጂ እውን ኣንጋረ ፍላስፋ ከምዚ ይብል። ብዛዕባ ሕስምቲ ጓል ክዛረብ እንከሎ፣ ዘማዊትን ንሰብኣያ እተታልልን ተንኮለኛ ሰበይቲ ካብ ዓርኪ ሰብኣያ እያ ወዲ እትወልድ ይበል። ስለዚ ንስኻ ንጓል ተታልልን ተንብዕን ትዕምጽን እንተኾይንካ፣ ንዓኻ ድማ ከምኣ ከም ተጋጥመካ ክትፈልጥ ኣለካ። እታ ካብ ልብኻ እተፍቅራ ዝነበርካ ጓል ሕጂ ግና ካብቲ ንስኻ እትኣምኖ ዓርክኻ ወዲ ተበኪራ። ንስኻ ኸዓ ናይ ወዲ እታ ካብ ልብኻ እተፍቅራ ጓል ኣባሊገ ኾይንካ። ንስኻ ሓሲብካዮ ዝነበርካ ክብርቲ በዓልቲ ቤትካ፣ ንሳ ጌራቶ ዘላ ካብቲ ተኣምኖ ዓርክኻ ወዲ ወሊዳ። ወረ እዚ ጥራይ ኣይኮነን፣ ንዓኻ ምእንታን ከተሕርቕ ነቲ ወዲ ብሽምካ ስም ተውፅኣሉ። ዓርከይ፣ ብዘይ ቀልዓለም ትም ኢልካ ጥራይ ተቐበሎ። ኢድካ እንድያ። ስለዚ ሕጂ እውን ተምሃር። ካብ ሎሚ ጀሚርካ ንጓል ኣንስተይቲ ኣኽብራን ሕፈራን እሞ፣ ሽዑ ንዓኻ ድማ እተኽብረካን እተሓፍረካን ጓል ኣንስተይቲ ባዕላ መዓልቲ ሓልያ ክትመጸካ እያ እሞ ኣጆኻ። ካብ ሎሚ ጥራይ ተበገስ። ምዕራፍ 10። ክትሕመ እንከለኻ ትሕጎስ ዶ? ሰባት ክሓምዩኻ እንከለዉ ዘይትሕጎስ እንተኾይንካ፣ ትዓቢ ከም ዘለኻ ትፈልጥ የለኻን ማለት እዩ። ትርጉም ሕሜት ትርዳእ ኣይመስለንን። ምኽንያቱ ዝዓቢ ዘሎ ሰብ እዩ ብፍሉይ ዝሕመ። ጸላእቱ ብጣዕሚ ብዙሓት እዮም። ሕሜት ንዓኻ ክዳን ኣይቀደልካን እዩ። ንሓመይቲ ግን ክዳኖም ዘይኮነሲ ግዜኦም እዩ ጽቡቕ ገይሩ ዝቐደሎም ዘሎ። ግዜኦም የጥፍኣሎም ከም ዘሎ ግን ኣይፈልጡን እዮም። ስለዚ ንሓመይቲ እምበር ንዓኻ ኣይንታይካን እዩ እሞ ንዝሓምየካ ሰብ ኣይትገደሰሉ። ፍላስፋ ሶቅራጦስ ብዛዕባ ዝሓምይዎ ሰባት ክዛረብ እንከሎ ከምዚ ይብል፣ "ሓመይቲ ኣይጎድኡንን እዮም፣ ምኽንያቱ ስለ ዘይሃርሙኒ" ይብል። ሓመይቲ ንዓኻ 10 ግዜ ወላ የሕመዩኻ ከበር ክትገብረሎም የብልካን። እንተ ሓመዩኻ ይሃርሙኻ ስለ ዘየለዉ ኣይተቃልበሎም። እንተ ኽኢልካ ምኽርኻ ለግሰሎም። ብፍቕሪ ዝተሓወሶ ትሕትና ጌርካ ክትምኽሮም እንተ ዘይክኢልካ ግን ትም ኢልካ ጉዕዞኻ ቀጽል። ንሕና ደቂ ሰባት ንኸማና ሰብ ብሕሜት መዓንጣ ከብዱ ኢና ነውጽኦም። ንዓና ክሓምዩና እንከለዉ ግን ጸላዕላዕ ይብለና። ከምቲ ንዓና ጸላዕላዕ ዝብለና ንዕኦም ነቶም ክንሓምዮም እንውዕል ሰባት ከ ደኣ ጸላዕላዕ ኣይብሎምን ማለት ድዩ? ስለዚ ካብ ሕሜት ክንቆጠብ ኣለና ማለት እዩ። ኣብ ዓለም እቲ ዝኸፍአ ንኸማኻ ሰብ ፍጡር ወዲ ኣዳም ክትሓሚ ስራሕካ ክትገድፍ እንከለኻ እዩ። ሕሜት ንኣእምሮ የድክም እዩ። ስለዚ እቶም ንዓኻ ዝሓምዩኻ ሰባት ኣእምሮኦም ብናይ ሕሜት ልምዲ ደኺሙ ኣሎ እሞ ጸልየሎም። እንታይ ክግበር ደኣ? ናብቲ ደረጃ ናቶም ከይትወርድ ግን ሓደራ ተጠንቀቕ። ሕሜታ ንኣእምሮ ጥራይ ኣይኮነን ዘድክም፣ እንኮላይ ንመንፈስካ ይድህሎ እዩ። ስለዚ እቶም ክሓምዩኻ ዝውዕሉ ኣእምሮኦም ደንዚዙ መንፈሶም ስለ ዝደኸሙ እዮም እምበር ካልእ ደኣ እንታይ ትሓስብ? እንተ ሓመየካ ተጻወሮ። ብናይ ሕሜት ልሕጺ እንተቐለጡኻ ኣይትስማዓዮም። ከይተቐለጥካ እሞ ዓወት ብፍጹም ኣብዛ ዓለም ብልጫ ኣይትወስድን ኢኻ። ስለዚ ንብልጫ ብክልተ ኢድካ ዓትዒትካ ክትጭብጣ እንተደሊኻ፣ እንተ ሓመዩኻ ጎሲኻዮም ሕለፍ። ንዓወት ዝተበገሰ ሰብ ግድን እዩ ኩርኳሕ ከጋጥሞ እሞ ኣብ መንገዲ ጉዕዞ እንከለኻ እዚ ከጋጥመካ እንከሎ እንታይ እዩ ዘጉህየካ ዘሎ? ኣብ መንገዲ ትጓዓዝ ኣለኻ ንበል። ሽዑ እናኸድካ እንከለኻ ናይ ኣጋጣሚ ኮይኑ ኣብቲ ትኸዶ ዘለኻ መገዲ ሓጹር እሾኽ ኣሎ ንበል። ነቲ ሓጹር ርግጽ ኣቢልካዮ ኣይትሓልፍን ኢኻ። እንተ ረጊጽካዮ እሞ ናብቲ ተበጊስካዮ ዘለኻ ቀልጢፍካ ኣይትበጽሕን ኢኻ። ግድን ኢኻ ነቲ ሓጹር ወይ ንየማን ወይ ከኣ ናብ ጸጋም ኣቢልካ ትሓልፍ። ስለዚ እየ ድማ ዝሓምየካ ሰብ ከምቲ ነቲ ሓጹር ንየማን ወይ ድማ ንጸጋም ሓዲግካዮ ዝሓለፍካ፣ ነቲ ንዓኻ ዝሓምየካ ሰብ ድማ ከምኡ ኢልካ ኣሕልፎ። ንሱ ንዓኻ ክሓሚ ስርሑ ይገድፎ፣ ዓዲ ውዕል ይኸውን። ንስኻ ግን ነቲ ተሪፉካ ዘሎ ዕማም ንኽትዓሞ ኪድ። ስለዚ ሕሜት ንዓኻ ዓጽምኻ ኣይሰብር፣ ወላ ደምካ ኣይመጹ። ንዕኦም ነቶም ዝሓምዩኻ ግን ዓጽሞም ሰቢሩ፣ ደሞም ሰትዩ፣ ኣእምሮኦም ኣደንዚዙ፣ መንፈሶም ድሂሉ ዓዲ ውዕል ይገብሮም። ንስኻ ግን ዓዲ ምሉእ ተባሂልካ ትጽዋዕ። ስለዚ ንሓመይቲ ኣይትገደሰሎም፣ ጎሲኻዮም ጥራይ ሕለፍ እየ ዝብለካ። ካልእ ኣይውስኸልካን እየ። ወደሓንካ። ወይለይ፣ ቅድሚ ምስንባተይ ድማ ጸሊ፣ በጃኻ ጸሎት ጸሎት ነዘውትር። ሽዑ ደቂ ሰባት ክሓምዩና እንከለዉ ዕጅብ ኣይብለናን እዩ። ስለዚ ከምኡ ንግበር፣ ህይወት ድማ ንረክብ። ምዕራፍ 11። ሓዳረይ ይሕሸኒ። ሓደ ዓርከይ እዩ ነዚ ኹሉ ዘዕልለኒ። ስሙ ዳንኤል ይበሃል። ኣብ እስራኤል እዩ ዝቕመጥ ነይሩ። ቅድሚ ናብ እስራኤል ምኻዱ ግና ኣብ ኤርትራ ኣብ 2007 ዓመተ ምህረት ተመርዕዩስ ወሊዱ ኸማን እዩ። ናብ እስራኤል ከይዱ ማለት ከምቲ ኩሉ ሰብ ዝኸዶ ናብ ስደት ኣምሪሑ። ብዘይ ገለ ነገር ንሸገራብ ብሰላም ኣተወ። ኣብ ሸገራብ ብዙሕ ኣይጸንሐን። ሰሙን እዩ ገይሩ። ንሳተን ከማን ጸላዕላዕ እናበሎ እዩ ወዲእወን። ካብኡ ንእስራኤል ይብገስ። እስራኤል ከኣ ብሰላም ኣተወ። ብሰላም ከም ዝኣተወ ናብ ገዝኦም ይድውል። ስድራ ቤቱ ድማ ወዶም ብሰላም ገለ ከይኮነ ብምእታዉ ብጣዕሚ ተሓጎሱ። ደሓር ከኣ ንሱ ጥራይ እዩ ሓደ ወዶም። ሰበይቱ ድማ ከም ዝኣተወ ምስ ሰምዐት ኣዝያ ተሓጎሰት። ኣብቲ ግዜ እቲ ድማ መንገዲ እስራኤል ብጣዕሚ ንኽትኣቱ ጸቢብ ነይሩ። ስድራ ቤቱ ወዶም ገለ ኸይኮንኩ ኣትየ ኣለኹ ኢሉ ምስ ነገሮም ንእግዚኣብሔር ኣምላኽ እዮም ኣመስጊኖም። ሽዑ ዳንኤል ናብ ሰበይቱ ደው ኢሉ ንስደት ክትብገስ ከም ዘለዋ የማኽራ። ንሳ ድማ ኣብ ሓሳባ ስለ ዝጸንሐ እታ ሓሳብ ቃል ዓለም ከይገበረት ንሓሳቡ ተቐበሎም። ሽዑ እሞ እንተደሊኺ ኩሉ ተዳልየሉ ኣለኹ፣ ማለተይ ብዛዕባ ገንዘብ። ገንዘብ ንዓኺ ዝኣክል ኣለኒ፣ ኣብ ደስ ዝበለኪ ክትብገሲ ትኽእሊ ኢኺ ይብላ። ንሳ ኸዓ ኣነ ደኣ እንታይ ዶ ኣለኒ እዩ ትብሎ። ንሱ ድማ ተበገስ በሊ፣ ኣነ ኸዓ ገንዘብ ሬዲ ገይረ ኣለኹ ይብላ። ካብኡ ንሳ ንሱዳን ትብገስ፣ ብሰላም ትኣቱ። ከምታ ዝበላ ብቕልጡፍ ገንዘብ ሓዊሉ ከፈለላ። ኣብ ሱዳን ሓደ ዓመት ሙሉእ ትቕመጥ። ብድሕሪኡ ኸዓ ንሊብያ ክትብገስ ከም ዘለዋ ተማኽሮ። ዳንኤል ድማ ሕራይ ጽቡቕ ኢሉ ነቲ ሓሳባ ብዘይ ቃል ዓለም ይቕበሎ እሞ ንሊብያ ትብገስ። ብሰላም ሊብያ ትኣቱ። ምስ ኣተወት ድማ ናብ ዳንኤል ትድውል እሞ ንሱ ተዳልዩ ስለ ዝጸንሐ ኣይደንጉየን ቀልጢፉ ይኸፍለላ። ብሰላም ድማ ናብ ዓዲ ጥልያን ትኣቱ። ዓዲ ጥልያን እትው ምስ በለት ከም ዝኣተወት ትነግሮ እሞ ዳንኤል ድማ ብጣዕሚ ይሕጎስ። ምኽንያቱ ኣደ ደቁ እያ። ካብኣ ሓንቲ ጓልን ሓደ ወድን ወሊዱ እዩ። እቶም ደቁ ድማ ናይ ኣምላኽ ኮይኑ ክልቲኦም መናቱ እዮም። ስማ ኸዓ ልዋም እዩ ዝበሃል። ልዋም ምእንታን ንዳንኤል ብፕሮሰስ ቀልጢፋ ናብኣ ከተምጽኦ ብሓንሳብ ሓዳሮም ማሚቑ ክነብር ኢላ ናብ ሽወደን ትኣቱ። ልዋም መልክዓ ሓጺብካ ድስተ እዩ። ከደረይቲ ሕብሪ እትውንን ፍጥርቲ ጓል ሄዋን እያ። እቲ ፈኻኽስና ምስቲ ከደረይቲ ምዃና ከጸብቐላ ርኢኻ ኣይትፈልጥን። ልዋም ብጣዕሚ ገርሂ ልቢ እያ ትውንን። ኣብ ሽወደን ድማ ጓል ዓዲ ኮይና ትምህርታ ወዲኣስ ስራሕ እናሰርሐት ፕሮሰስ ክትገብር ከማን ጀሚራ ነበረት። ኣብቲ ንሳ ትሰርሓሉ ዝነበረት ስራሕ ሓደ ዘይመባልዕታ ጆሲ ዝበሃል ነበረ። ምስኡ ድማ ጽቡቕ ሌላ ነይርዎም። ሽዑ ንእኡ ተፍቅሮ፣ ንሱ እውን የፍቅራ። ንፍቕሪ ድማ ይሓታ፣ ከም ዝፈትዋ ይነግራ። ንሳ እውን ንሓሳቡ ኣይነጸገቶን፣ ቀልጢፋ ሕራይ ትብሎ። ትፈልጥ፣ ቃል ዓለም ኣይገበረትን። ሕራይ ንኽትብሎ ፈትያቶ እንድያ። ድሓር ከኣ ጆሲ ንልቢ ጓል ኣንስተይቲ ዝረትዕ ጽባቐ መልክዕ ዘለዎ ሰብ እዩ። ኣፍቃሪቱ ስለ ዝኾነት ናብ ገዛ ይመጽእ። ምስ መጸ እቶም ቆልዑ፣ "እዚ ናብ ገዛና ቀጻሊ ዝመጽእ ሰብ እንታዋይ እዩ?" ኢሎም ብሕቶ የዋጥርዋ። ቆልዑ ስለ ዝኾኑ። "ዋ፣ ንሱ ዶ ሓወቦኹም እንዲ ዞም ደቀይ?" ትብሎም። ኣብ ከምዚ ህይወት እንከላ ግን ምስ ዳንኤል ቀጻሊኣ፣ "ንስኻ እኮ ዓለመይ፣ በቃ ህይወተይ ኢኻ" ትብሎ ነበረት። ነቲ ፍቂራቶ ዘላ ጆሲ በዓል ሓዳር ምዃኑ ንሳ ባዕላ ልዋም ኣይትፈልጥን እያ። ወላ እንተፈለጠትከ እንታይ እያ ክትብል እሞ? "ኣብ ላዕሊ ሓዳርካስ ንዓይ ድማ ትድርበኒ?" ከይትብሎ፣ ንሳ ንባዕላ ኣብ ልዕሊ ሓዳራ እያ ንዕኡ ደሪባቶ ዘላ። ንልዋም ሓንቲ መሓዛኣ ኣብቲ ስራሕ ዝተላለየታ ሙዚት ትበሃል ነበረታ። ሙዚት መልክዓ ዝወፃ የብላን፣ ግን ውዒት እያ። ካብ መዓልትታት ሓደ መዓልቲ ልዋም ንሙዚት ኣብ ገዛኣ ድራር ትዕድማ እሞ፣ ሙዚት ድማ መሓዛኣ ስለ ዝኾነት ሕራይ ኢላ፣ ቀዳምን ሰንበትን ዕረፍቲ ስለ ዝኾነት ዓርቢ ስራሕ ውዒላ ናይ ምሸት ምስኣ ምሕዳራ ናብ ገዛኣ ክትመጽእ ትሰማማዕ። ልዋም ድማ "በቃ ክጽበየኪ እየ" ብምባል ተፋንዋ። ልዋም ናብ ጆሲ ደው ኢላ፣ "ሄሎ ፍቕረይ፣ እዊ ማሮ ናፊቐካ፣ በቃ በዛ ዓይነይ ክትወፅእ ደሊኻ። ንዓርቢ ዝኾነ ስራሕ ኣይትሓዝ። ኣብ ገዛይ ባዕለይ ኣነ ከምታ ትፈትዋ ጥዕምቲ ምግቢ ሰሪሐ ክጸንሐካ እየ። ዝኾነ ስራሕ ኣይትሓዝ፣ ድራር ዓዲመካ ኣለኹ" ትብሎ። ጆሲ ኸዓ፣ "ኣቲ ፍቕረይ፣ ወላ ኣነ ናፊቐኪ እየ ዘለኹ። ጸገም የብሉን፣ ዝኾነ ስራሕ ኣይሕዝኒ እየ። ካባኺ ዝዓቢ ስራሕ እንታይ ዶ ኣለኒ እዩ? ሃኒ ናተይ፣ ሕጂ ግን ፍቕረይ ቻው፣ ክድውለልኪ እየ" ኢሉ ይፋነዋ። ንኽብለጸላ ኢሉ እምበር ፍቕራ ካብ ልቡ ካብ ዝወፅስ ኣዋርሕ ኣውፂሩ ነበረ። ዓርቢ ኮይኑ ከም ቆጸራኣ ሙዚት ኣብ ገዛ እንዳ ልዋም ትመጽእ። ብድሕሪ ሙዚት ከዓ ጆሲ ይመጽእ። ልዋም ድማ ኣፍቃሪኣ ስለ ዝኾነ፣ "ፍቕረይ፣ እንቃዕ ብደሓን መጻእካ" ኢላ ሓቒፋ፣ "በዚ ኮፍ በል" ትብሎ። ኮፍ ድማ ይብል። ከምዛ ጥዑይ ግብሪ ዘለዎ ኸዓ ይመስል። ሽዑ መግቦም በሊዖም፣ ብድሕሪ መግቢ ድማ መሕመይት ተባሂላ እትጽዋዕ ቡን ኣላ እንድያ፣ ቡን ይሰትዩ። ከዕልሉን ክጻወቱን የምስዩ። ሽዑ ልዋም፣ "ስምዑ እንዶ ኣሕዋት፣ ዊስኪ ኣለና፣ ዊስኪ እንተሰተናስ ትጸልእዎ ዲኹም? ደይ መዕለሊ ክኾነና ኢለ እየ" ትብሎም። ጥፍኣ ዝበለን ሓርጭቲ ምስ ንፋስ ይበኣሳ ድዩ ዝበሃል? ጆሲ ጥዑይ መሲሉ እንተቐረበስ ያይ ጥዑይ መሲልዎን። ሽዑ ሙዚት፣ "ኖ ኖ፣ ጸገም የለን፣ ኣምጽዮ ደሓን፣ ከየብዛሕና ቀስ ኢልና ንሰቲ" ትብል። ሰይጣን ክመጽእ እንከሎ፣ "ኣነ መልኣኽ እየ እምበር ኣነ ሰይጣን እየ" ይብልኒ እዩ። እቲ ዓርካ ሰይጣን ዝኾነ ጆሲ ምስአን እንከሎ ከም ዘይጓዳእ መልኣኽ ገይረን ሓሲበንኦ። ዊስኪ ይኽፈት፣ ቴሌቪዥን ድምፂ ይውስኽ፣ ደርፍታት ይውላዕ፣ ሰሓቕ ይጅመር። ልዋም፣ "ስማዕ እስከ ጆሲ ዓይነይ፣ ደስ ዝበለካ ደርፊ ጋብዘና እስከ፣ ምእንታን በኣ ገይረ ክዝክረካ" ትብሎም። ጆሲ ኸዓ፣ "ጠዋሌ ጸገም የብሎን" ኢሉ ናይ ርእሶም ገብረ ጊዮርጊስ፣ "የቐኒየለይ ገነት ተቐቢለዮ ህያብኪ፣ በኹሪ ፍቕረይ ተናፋቒት፣ ሰላም ሰላምታ ገነተይ ክሳብ ዝረኽበኪ፣ ሰላም ሰላምታ ናይ ልበይ ንዓኺ፣ እታ ፈለማ ምስ ሰለብክኒ ንሳ ወሰነይ ፍቕሪ ሒዙኒ፣ ብዘይካኽሲ ማሕላ ይኾነኒ፣ ካልእ ጓል ዘላ ዘይመስለኒ፣ ኣኺልና ድዩ ተረሓሒቕና፣ ንስኺ ኣብ ስደት ኣነ ብዓድና፣ ወይ ተመለሲ ንዕና ዓዲ፣ ወይ ክመጸኪ ቪዛ ስደዲ፣ ጸሎት ግበሪ ክንፊ ከብቁል፣ ዑፍ ተቐይረ ናብኡ ክነፍር።" እዚ ገለ ካብ ግጥምታታ እዩ። ልዋም ኣብ ትዝታ ተኣቱ። "ስማዕ እንዶ ፍቕረይ፣ እዚኣ ደኣ ብኸመይ ኢኻ መሪጽካያ?" በለቶ ክትፈልጥ እንድያ ደልያ። ጆሲ ኸዓ፣ "ደሓን ሓደ መዓልቲ በይንና ገይረ ክነግረኪ እየ" ይብላ። ሙዚት ድማ፣ "ኣታ እንታይ እዋን ደኣ ጓና ጌርካኒ? ደሓን በል" ትብሎም ብጎቦ ዓይና እናጠመተት። ሓቂ ዘረባ ጆሲ ንደቂ ኣንስትዮ ዝስሕብ ገለ ኣለዎ። ጸጉሩ ነዊሕ፣ ኣዒንቱ ቁሩብ ፍርይ ዝበለ እዩ። ብፍላይ ፍሽኽ ክብል እንከሎ ንልቢ ጓል ዝረትዕ እዩ። ግና ግብሩ ክኸፍእ መዓት እዩ። ልዋም ድማ፣ "ሕራይ፣ ደሓን ሓደ መዓልቲ ከም ትነግረኒ ግን ፕሮሚስ ኣቲኻለይ ኢኻ ምሽ?" ትብሎም። "ገደን ገደን ክነግረኪ እየ። ሙዚት ድማ ከምኡ ትበሊ። ሕጂ ግና ንስተ ንዘናጋዕ" ኢሉ ፍሽኽ ይበል። ሙዚት ከኣ፣ "ናና፣ ጸጊም የብሎን" በለቶም። ጆሲ ግና ከምቲ ዝበልኩኻ መልክዑ ማራኺ ስለ ዝኾነ ናብ ልቢ ሙዚት ክኣቱ ግዜ ወሰደን። ባዕሉ ጆሲ ድማ ጸጸኒሑ ክዛረብ እንከሎ ዓይኑ እናጸቐጠ ይዛረባ። መስተ ክሕንፍፍዎ ምስ ኣምሰዩ ልዋም ኣብ መንጎ መስተ ስለ ዘብዝሐት ትሰክር። ሽዑ ርእሳ ብማይ ገይሮም ሓጺቦም ኣብ ዓራት የደቅስዋ። ክልቲኦም በይኖም ይተርፉ። ጆሲ ኸኣ ብልቡ፣ "ሕጂ ግርም፣ ሎሚ ነዚኣ ክዕወተላ ኣለኒ" ኢሉ ወድአ። ልዋም ኣብ መንጎ መስተ ስለ ዘብዝሐት ትሰክር። ሽዑ ርእሳ ብማይ ገይሮም ሓጺቦም ኣብ ዓራት የደቅስዋ። ክልቲኦም በይኖም ይተርፉ። ጆሲ ኸኣ ብልቡ፣ "ሕጂ ግርም፣ ሎሚ ነዚኣ ክዕወተላ ኣለኒ" ኢሉ ምስ ነብሱ ቃል ኣተወ። "እሞ ንስተ በሊ፣ ሃብ እሞ እቲ ሪሞት ደርፊ ክንውልዕ" ኢሉ ነቲ ኣብ ጣውላ ዝነበረ ሪሞት ስሒቡ ደርፊ ወሊዑ፣ "ሳዕስዕ ሕጂ" ይብላ። መስተ ከም ዘብዝሐት ስለ ዝፈለጠ እዩ። ሙዚት ድማ ቁሩብ መስተ ስትያ ስለ ዝነበረት ናብቲ ጆሲ ዘለዎ ኮፍ መበሊ ባዕላ መጺኣ ኮፍ ትብል። ጆሲ ድማ ሓሳብ ልቡ ስለ ዝሰመረሉ፣ "ተመስገን ኣንታ ፈጣሪ" ኢሉ ኣመስገነ። ጥምጥም ኣቢሉ ሓቒፉ ምስ ነብሱ ኣጣበቓ። ሙዚት ኣብ ስምዒት ክትኣቱ ግዜ ወሰደላን። ብገዛእ ፈቓዳ ሽዑ ቀምሻ ቀልዐት። ብድሕሪ ቀምሽ ምቕላዕ ዝተገብረ ኣይጠፍኣኩምን እዩ። ካብኡ ንኔው ዘሎ ባዕልኻ መላእዮ። ኩሉ ክነግረካ ኣይትጸበ። ሶሪ፣ ኣይትሓዘለይ። ከምኣ ዘይትበሃል። ንግሆ ብድድ እንተበለት ልዋምሲ ከምዛ ብሓንሳእ ገለ ዋላ ሓደ ዘይገበሩ በበይኖም ደቂሶም ይጸንሕዋ። ልዋም ድማ፣ "ኣበይ ሓዲርኩም? ትማል ደኣ ኣብዚሐ እንድየ። እምቧእ፣ ካብ ሕጂ ንኔው ከምዚ ናይ ትማል ምሸት ኣይደግምን'የ። ሕጂ ግን ተንስኡ እሞ ክንቆርስ። ኢላ ቁርሲ ክትቅርብ ናብ ክሽነ ገጻ ትኸይድ። ጆስን ሙዚትን ተጠማሚቶም ሰሓቕ ደርጉሕዎም። እቲ ግብሮም እንዲ ተራእይዎም። ልዋም ድማ፣ "እምበኣር ትስሕቁለይ ኣለኹም። ደሓን ከምዛ ንዓይ ኣጋጢሙኒ ዘሎ ንዓኹም የጋጥመኩም ይኸውን። እንታይ ከም ዝገብር ኣነ ሽዑ ትርእዩኒ ኢኹም" ትብሎም። ንዓኣ ዝስሕቋ ዘለዉ መሲልዋ እዩ። ልዋም ድማ መኣዲ ቀረበት እሞ ቆረሱ። ድሕሪ ቁርሲ ሙዚት፣ "እሞ ብጣዕሚ ጽቡቕ ተዘናጊዕና፣ ኣነ ክኸይድ ኣፋንውኒ" ትብሎም። ሙዚት ከሲባ እያ። ምኽንያቱ ንጆሲ ፈትያቶ ስለ ዝነበረት ምስኡ ስለ ዝሓደረት እዩ። ጆሲ ድማ፣ "ወላ ኣነ ኸይደ፣ ኣብ ገዛ ንእሽቶ ትስራሕ ኣላትኒ፣ ክሳብ ፍርቂ መንገዲ ብሓንሳብ ንኸይድ" ይብላ። ሙዚት ከኣ፣ "ዋው፣ ሕራይ መጻዕልልቲ ኸማን ትኾነኒ ንዓይ ደኣ" ትብሎም። ሓንሳብ እንድያ ለሚዳቶ ኮይና፣ ልምዲ ኸኣ ከምኡ እዩ። ልዋም ድማ፣ "ዋ፣ ክንከይድ ካብ በልኩም ደኣ ሕራይ ጸገም የለን" ኢላ ተፋንዎም። ጆሲ፣ "ንስኺ ምእንታን፣ ምሳኻ ዕልል ምእንታን እኮ እየ ስራሕ ዘይብለይ እንከለኹ ስራሕ ኣለኒ ኢለ ኣመኽንየ።" ጸጋማይ ኢዱ ናብ የማናይ መንኩባ ሰቒሉ። "ወይ ኣነ መቸም ሰብ ኣይኮንኩን፣ ንስኺ ሎሚ መጺእክስ ገለ ጌርክለይ" ይብላ ስለ ዘይመነዋ እዩ። ሙዚት ከኣ፣ "ኣታ ንስኻ እምበር ሎሚ ርእየካስ ሎሚ ምሳኻ ክሓድር? ዋ! ግን ጆሲ ስራሕ ዘይብልካ እንተኾይኑ ምሳይ ናብ ገዛይ ንዓናይ ብሓንሳብ ንቕኒ" ትብሎም። ጆሲ ኸኣ፣ "ኣይ ደሓን፣ ካልእ መዓልቲ ገዛ ክመጽእ ግዜ ኣሎ እንድዩ። ደሓን ደሓን፣ ሎሚ ንስኺ በይንኺ ኺዲ እሞ ኣነ ካልእ መዓልቲ ክመጸኪ እየ" ይብላ። ናይ ቀልዓለም እዩ ከምኡ ዝብል ዘሎ እምበር ብልቡ ደስ ኢልዎ ነይሩ እዩ። "ዋ፣ ብቻኻ ጆሲ ሓወይ ንዓናይ ምሳይ" ኢላ ወጠጥ ምስ በለቶ ኣብ መወዳእታ ሕራይ ተባሂሎም ብሓንሳእ ይኸዱ። ሙዚት ከኣ ብጣዕሚ ተሓጒሳ ተታሒዞም ናብ ገዛ ይኣትዉ። ሕጽኖት ከምቲ ዘየለ እዩ ሓሊፉ። ሙዚት ጸብሒ ምኽሻን ስለ ዝተምሃረት ክትክሽን መዓት እያ። ዓርከይ ጆሲ ድማ ሙዚት ዘዝኸሸነቶ ምብላዕን ምድቃስን ካልእ ኣይፈልጥን እዩ። ጥዒምዎ፣ ንልዋም ረሲዕዋ። ሰሙን ሙሉእ በጥ ኢሉ ደቂሱ። ጆሲ ንሓንሳብ ናብ ልዋም፣ ንሓንሳብ ናብ ሙዚት እናኸደ ሕጽኖቱ የሕልፍ። ጆሲ ደቁ ምስ ሰበይቱ ኣብ ኣዲስ ኣበባ ብጥሜት እናሞቱስ፣ ንሱ ግና ኣብ ሽወደን ኣዋልድ ከም ካምቻ እናቐያየረን ምስ ብዙሓት ይዘውር። ኣብ ኣዲስ ኣበባ ሰበይቲ ከም ዘለዎ ግን በዓል ሙዚትን ልዋምን ኣይፈልጣን እየን። ልዋም ድማ ኣብ ልዕሊ በዓል ቤተይ ሰብኣይ ኣእትየ ኢላ ብጣዕሚ ትጭነቕ። ግን ንጆሲ ስለ ተፍቅሮ ክትገድፎ ኣይደለየትን። ሓድሽ ፍቕሪ መወድኢ እኽሊ ድዩ ዝበሃል? ኣብ ሓድሽ ፍቕሪ ስለ ዝነበረት ግን ኩሉ ትገብሮ ዝነበረት ኣይርድኣን ነበረ። ዳንኤል ናብ ልዋም ደዊሉ፣ "እቶም ደቀይ እስኪ ራኸበኒ፣ ናፊቐዮም ኣለኹ" ይብላ። ዳንኤል ብደቁ ክግደስ መዓት እዩ። ንደቁ ኩሉ ግዜ ደዊሉ፣ "ኣብዛ ዓለም ብዘይካኹም መን ዶ ኣለኒ እዩ? ምእንታኹም ኢለ እኳ እየ ዝነብር ዘለኹ" እዩ ዝብሎም። ልዋም ከኣ፣ "ኣቱም ቆልዑ፣ ንዕዞም ደቀይ ኣቦኹም ደዊሉ ኣሎ ርኸብዎ" ኢላ ንሻም ትህቦ። "ሄሎ፣ ባባ ከመይ ቀኒኻ?" "ኣምላኽ ይመስገን ሻም ወደይ" ኢሉ ዘረብኡ ከይወድአ፣ "ኣነ ሎሚ ኩዕሶ ንጻወት ኔርናሲ፣ ሽዑ ነቶም ኣንጻር ጋንታይ ዝነበሩ ሰባት ኣሽኪዐ ነታ ኩዕሶ ጎል ኣትየሎም" ይብል። ሻም ወዲ 12 ዓመት እዩ። "ዋው፣ ብራቮ ዝወደይ። ናይ መን ዳ ክትወስድ? ንፉዕ፣ ንፉዕ ዝወደይ። እንተ ነፊዕካ ኣነ ባዕለይ እንታይ ከም ዝገብረልካ ትርእየኒ ኢኻ። ጥራይ ካብዚ ዘለኻዮ ንፋዕ ዝወደይ። ሓፍትኻ ኸ ደሓን ድያ? ንስኻ ከምዚ ኸማኻ ትነፍዕ ደላ?" ይብሎ። ሻም፣ "እወ፣ ትነፍዕ ኣላ። እንካ እንዶ ርኸባ፣ ምሳይ እኳ ኣላ" ኢሉ ንሄለን ይህባ። "ሄሎ ሄለን ጓለይ፣ ከመይ ኣለኺ? ደሓን ዲኺ? ነዛ ክርእየኩም ከመይ ናፊቐኩም ከም ዘለኹ ተትፈልጡ ምገረመኩም። ኣለኹ ዶ ሄለይ?" "ባባ፣ ኣምላኽ ይመስገን ደሓን ኢና ዘለና። ክንደይ ከማን ጥዑም ኣለና። ሳላኻን ሳላ ማማን እንታይ ክገለና? እንትርፎ ንዓኻ ንናፍቕ ግን" ትብሎም። ሄለን ማንታ ናይ ሻም ኮይና፣ ንሳ እውን ብተመሳሳሊ 12 ዓመት እያ ዘለዋ። ብጣዕሚ ግን ክትጎርሕ መዓት እያ። "ደሓን፣ ናፍቖት ደኣ ኣብ ኩልና እንዲ ሄሉ ጓለይ። መዓስ ዲኻ ክትመጸና ኣንታ ባባይ? ናፊቕናካ እኳ።" "ደሓን፣ ሕጂ ቀሪቡ እዩ እቲ ፕሮሰስ። ኣጆኺ ጥራይ እዛ ጓለይ። ኣብ ትምህርትኺ ጥራይ ኣሐጉስኒ። ብዛዕባ ትምህርቲ እሞ ይትሸገር ባባ፣ ክቕስነካ እየ። ባባየ፣ ሓወቦና ድማ ኩሉ ግዜ እዩ ናብ ገዛና መጺኡ ምሳና ዝሓድር። ምሳና ይውዕል፣ ንዓና የዛውረና፣ ንዓይ ክጽብቕ መዓት ሳይክል ገዚእለይ ትብሎም። ዳንኤል ድማ ናይ ነገር ቆልዓስ ክንደይ ይጥዕም እዩ ወደይ። ዋላ ሕጂ ንልዋም መሓዛ እዩ ዝኸውን ይብል ብልቡ። መዓስ መጺኡ ዳ ሓወቦኺ? ኩሉ ግዜ ይመጽእ፣ ሎሚ ኸማን ክመጽእ እዩ ዝኸውን። ሓራይ በለይ ትሕመቕ እዛ ጓለይ፣ ንማማ ክበለ ሃብኒ። ኦኬ ባይ፣ ቻው እዛ ጓለይ። ኣንተ ናይ ምንታይ ሓወቦ እዩ ናብ ገዛ መጺኡ ነይሩ? ልዋም ድማ ናበይ ገዛ? እንድዒ ዘይህልኹም ክትብለኒ ጸኒሓ። ሳይክል ገዚእለይ ዶ ገለ ዶ ክትብለኒ ጸኒሓ? ይብላም። እወ፣ ኣብዚ ሓደ ጆስ ዝበሃል ኩሉ ግዜ እዩ ንዓና ዝሕግዘና። ብፍላይ ንሄሉ ክፈትዋ ጉድ እዩ። ኣነ ድማ ስለ ዝሕግዘና ከም ጓና ከይርእይዎ ኢለ እየ ሓወቦኹም ኢለዮ ትብሎም። ኩሉ እቲ መስርሕ ምስኡ ዘለዋ ከይፈልጥ ኢላ እያ። ኦ፣ ኣንቲ ክንደይ ጥዒ። ኣብዚ ሎሚ ከምዚ ሰብ ክትረክብ ዓብ ጸጋ እዩ። ሕራይ፣ ጽቡቕ ጌርክ ልዋመይ። ናይ ብሓቂ ዳኒ ሓዊ ኣይርከብን እዩ። ስዒድ ኢልካ ገለ ከም በዓል ጆሲ እምበር ኣይርከብን እዩ ትብሎም። እንታይ ሓድሽ ነገር ኣሎኻ? ብዛዕባ እቲ ወረቓቕቲ ዲኻ ትብለኒ ዘለኻ ዳነይ? እወ፣ ብዛዕባ እቲ ናይ ፕሮሰስ ወረቓቕቲ። ንሱ ደኣ ደሓን እዩ። ሎሚ ኸማን ኣብኡ እየ ውዒለ መጽየ። እሞ እንታይ ኢሎም ኸ ደኣ? እንታይ እሞ ክብሉኒ እዮም ንሶም ደኣ? ንሶኒ ቆጺሮምኒ ኣለዉ። ሶኒ ድማ ክንሪኦ ኢና። ሕራይ ጽቡቕ። እንቋዕ ጥራይ ቆጸሩኺ እምበር ሶኒ ደኣ ሕጂ ክትመጽእ እንድያ። ብዝኾነ ሕጂ ደሓን ደቅስ እሞ ጽባሕ ንደዋወል ልዋመይ። ኦኬ ዳኒ፣ ጽባሕ ንደዋወል። ወረ ጽባሕሲ ኣነ ዝውጽእ ኣለኒ። ኦኬ ባይ። ሰላም ለይቲ ዳነይ ኢላ ተዓጽዋ እሞ፣ ኡፍ፣ ዳንኤል ምስኪን። ብድሕሪኻ ኣነ እንታይ ከም ዝገብር ዘለኹ ተትፈልጥሲ እንታይ ምበልካኒ? ዳኒ፣ ኣነ ሰብ ኣይኮንኩን። ክብረት ሓዳር ዘይፈልጥን ዘይርዳእን ሰነፍ እየ በጃኻ ክትብል ምስ ነብሳ ተዛረበት። ልዋም ናብ ሙዚ ትደዊላ፣ ኣቲ መሓዛይ፣ ናይ ደሓን ዲኺ ደኣ ሰሙን ሙሉእ ስራሕ ዘይመጻኺ? እንተ ደወልኩ ድማ ቴሌፎንኪ ተዓጽያ ጥራይ ትብለኒ። ናይ ደሓን ዶ ኣይኮንክን ኢኺ? ሙዚት ብወገና፣ ኖ ኖ፣ ናይ ደሓን እየ። ትም ኢለ ከም ገለ ተጸሊኡኒ ስራሕ ኣይመጻኹን። ወላ ምስ ሰብ ምዕላል ኣጽሊኡኒ ቀንዩ። ንስኺ ኸ ደሓን ዲኺ? ኩሎም ደቅኺ ከመይ ኣለዉ? ንሕና ዶ ጽቡቕ ኣለና፣ ኣምላኽ ይመስገን። ምስ ጆሲ ኸ ትራኸቡ ኣለኹም ዶ? እወ፣ ንራኸብ ኣለና። ሕጂ ኸማን ክመጽእ ኢልኒ ኣሎ፣ ኣብ መንገዲ እዩ ዘሎ። ዋ! እንታይ ክገብር ይመጽእ ኣሎ? በዚ ጸልማት ምድሪ ደኣ ናይ ደሓን ኣይኮነን ድዩ? ኖ፣ ናይ ደሓን እዩ። ቢሒቑ ዝልወስ ኣለና ኣብ ገዛስ፣ ንዓባ ሓግዘና ግዜ እንተሃልዩካ ምስ በልክዎስ፣ ንሱ ኸዓ ሕራይ ግዜ ደኣ መሊኡ ክለውሰልኪ ክመጽእ ኢሉ ይመጽእ ኣሎ። እምበኣር ትላገጺ ኣለኺ፣ ጽንሕ በሊ ከርእየኪ እየ። ዝተሓተትክዎ እምበር ይምልስ ኣለኹ። እቲ መሓዝቺ እንታይ ኢኺ ከተርእይኒ? ኣፍቃሪኺ ዲኺ ከተርእይኒ? ከርእየኪ እየ ትብልኒ ዘለኺ? ኡፍ፣ ግደፍና እስከ በጃኺ። ኣፍቃሪ ዶ ኢልኪ? ስምዒ እንዶ ሙዚት፣ ምስ ኣፍቃሪኺ ደኣ መዓስ ኢኺ ከተላልይና? ትብል። ልዋም ጆሲ ከም ዝኾነ እቲ ኣፍቃሪኣ ንክልቲኤን ይጻወተለን ከም ዘሎ ኣይትፈልጥን እያ ነይራ። ሙዚት ግና ትፈልጥ እያ። ስለ ተፍቅሮ ግን እናፈለጠት ከም ዘይፈለጠት ኩሉ ኣብ ልባ ጌራ ትኸይድ ነበረት። ደሓን ሓደ መዓልቲ ከላልየኪ እየ። እወ፣ ዋ፣ ከምኡ ግበሪ። ኣንቲ በሊ ጆሴ ይድውል ኣሎ ክገድፈኪ። ናብ ኣፍቃሪኺ ደውለ መሓዛይ፣ ምስኡ ኣዕልሊ። ኣነ ሕጂ ጆሴ ይመጸኒ ስለ ዘሎ ሻወር ክገብር ክኸይድ እየ ትብላ። ምእንታን ክትቀኒ ኢላ እንድያ ከምኡ ትብል ዘላ። ሙዚት ግን ሰብ ዘይኮነት። ሕራይ በሊ ቻው፣ ሰላም ለይቲ ኢላ ዓጽያ ሙዚት ናብ ጆሲ ደዊላ። ሕጂ ገዛ ምጻኒ፣ ኣነ ብጣዕሚ ሕማቕ ኣለኹ ትብሎ እናበኸየት ንኸተእምኖ ኢላ እያ። እምበር ናይ ብሓቂ ንብዓት ኣይኮነን። እዋ፣ ናይ ደሓን ዲኻ? እንታይ ኾንኪ? ንገርኒ እንዶ። ተሸርሺሩ እንድዩ። ምኽንያቱ በቲ ምስ ልዋም ተቋጺሩ ናብ ልዋም እናኸደ እንከሎ እያ ሃንደበት ደዊላ ምጻኒ ትብሎ ዘላ እናበኸየት። ክገድፋ ኣይደለየን። በቃ ሕራይ፣ ሕጂ ክመጽእ እየ። ተበጊሰ ኣለኹ። ንስኺ ጥራይ ተረጋግኢ ኢሉ ቴሌፎን ይዓጽዋ። ሙዚት ከኣ፣ የስ! ከመይ ድየ ኣነ? ልዋም ኣረጊትሲ ንጆሲ ሓቒፋቶ ክትሓድር። ዋዕ፣ ዘይከውን። ንዓይ ጽቡቕ ገይራ ኣይፈለጠትንን ዘላ። ሎሚ ኸኣ ንጆሰይ ከም ኣሰለት ተጠምጢመዮ ክሓድር እየ በለት። ሙዚት ብጣዕሚ ስለ ትፈትዎ ካብ ጆሲ ጥንሲ ክትሕዝን ምስኡ ሓዳር ክትገብርን ጥራይ እዩ ዕላማኣ። ምስ ልዋም ሓዳር ከም ዘይገብር ንግዚኡ ጥራይ ምስኣ ላይፍ የሕልፍ ከም ዘሎ ኩሉ ንሙዚት ባዕሉ ጆሲ ነጊርዋ እዩ። ስለዚ ስክፍታ የብላን። ሙዚት ንነብሳ ኣብ መስትያት እናረኣየት፣ "ቅርጺ ደኣ ኣብ ቦትኡ እንድዩ።" ንነብሳ ባዕላ ንባዕላ ትውድሳ። ሓቂ ዘረባ ሙዚት ብዛዕባ ቅርጻ እንተተዛረበት ሓቂ እያ። ቅርጻ ክሽኩር መዓት እዩ። ጆሲ ናብ ልዋም ይድውል፣ ግን ኣይተቐበለቶን። ጆሲ ድማ ድለያ ትበል ኢሉ ናብ ሙዚት ተበገሰ። ክነግራ እንዲ ደልዩ ሎሚ ጣዕመኒ ንጽባሕ ክመጽእ ክብላ እዩ ዝድውል ነይሩ። ሻወር ስለ ዝጸንሐት ድማ ኣይተቐበለቶን። ሻወር ምስ ወድአት ደወለትሉ። "ይቕሬታ ጆሲ፣ ኣብ ሻወር ስለ ዝጸናሕኩ እየ ዘይተቐበልኩኻ" በለቶም። ምስ ማያ እንከላ ንሳስ ብሽጎማኒ ጌራ ከማን ጽቡቕ ጌራ ኣይወልወለቶን። ንነብሳስ ብሽጎማኒ ጌራ ከማን ጽቡቕ ጌራ ኣይወልወለቶን። ነቲ ሽጎማኒ ኣብ መንኮባ ጌራ እያ ትዛረቦ ዘላ። "ኖ፣ ጸገም የብሉን ሃኒ፣ ይቕሬታ። ናባኺ እናመጻእኩ ከለኹስ ካብ ካርቱም መታዕቢቲ ደዊሎም ንሙሴ ኣቦኡ ተጎዲእዎ ኣሎ እሞ ንዓኻ ኣብ ጥቓኻ ስለ ዝኾነ ኬድካ ንገሮ። ብኻልእ ሰብ ከይሰምዐ እንከሎ ሕጂ ኺዶ ዝገበርካ ጌርካ" ኢሎምንሲ ሕጂ ናብኡ ኸይዳ ኣለኹ። ይቕሬታ፣ ድሓን ግን ጽባሕ ክድውለልኪ እየ ይብላ። ኣመኽንዩ ናብ ሙዚት ክኸይድ ስለ ዝደለየ እዩ እዚ ኩሉ ዋጢጥ። "እዊ ኦኖ ሓወይ፣ መንግስተ ሰማይ የዋርሶ። ንሓውና ኸኣ ጽንዓት ይሃቦ። ድሓን በል ጸገም የለን ጆሰይ፣ ኪድ ምስኡ ሕደር። ኣነ ንስኻን ደኣ ቀጻሊ ብሓንሳብ እንዲና ዘለና። ድሓን ኪድ" ትብሎም። ጆሲ ብልቡ፣ "ያስ፣ መቸም ምሳይ ዘሎ ሽጣራ ፖው ፖው" ይብል። ጽቡቕ ዝገበረ መሲልዎ ንነብሱ ላዕሊ እዩ ሰቒልዋ። "ሕራይ ልዋሚ፣ ቻው በሊ" ኢሉ ቴሌፎን ምስ ዓጸወ ናብታ ልቡ ሰሪቓ ዘላ ሙዚት ይብገስ። ሙዚት ካብ ፍትወታ ዝተላዕለ ድሌታ ንጆሲ ናይ ብሓቂ ናታ ጥራይ ክትገብሮ ስለ ዝነበረ ዕላማኣ ናብ ጆሲ ደዊላ "ኣበይ በጺሕካ?" ትብሎም። ጆሲ ድማ "ሕጂ ደኣ ኣብዚ ኣፍ ደገ ማዕጾ ገዛኺ፣ በቃ ክፈትኒ" ይብላ። ብዘይ ልቡ እናተሓንበበ እዩ መጺኡ። ማዕጾ ናይ ገዛ ከፊታ "እንቃዕ ደሓን መጻእካ" ኢላ ትሓቕፎም። "ጆሲ ትፈልጥ ዲኻ ከመይ ናፊቐካ ከም ዝቐነኹ?" ትብሎም። በቲ ፍሕሽው ገጻ ዓይና ኣብ ዓይኑ ተኺላ እናጠመተት። ጆሲ "እንታይ ኮንክኻ?" "ወላ ሓንቲ ኮንኮን። ናፊቐካስ ክትመጽእ ምእንታን እየ ከምኡ ገይረ። ይቕሬታ ጆሰይ፣ ምስ ልዋም ከይትሓድር ምእንታን እየ ፈሊጠ ዝበኪ ነይረ። ግን ካብ ሕጂ ክእርመላ እየ" ኢላ ብጸጋማይ ኢዳ ንኢዱ ሒዛ ወጢጣ ናብቲ ሳሎን ኮፍ ከም ዝብል ትገብሮም። ጆሲ "እዋ፣ እባ ብመጀመርታ ንስኺ እሞ እንቋዕ ደሓን ኮንኪ፣ ካልኣይካ ሰንቢድክኒ እኮ ኢኺ። ንልዋም ከኣ ሎሚ ጠሊመያ እየ፣ ጽባሕ ግን ክኸዳ እየ" ይብል። ሙዚት ድማ "ሎሚ ጥራይ ዘይኮነስ ንኹሉ ግዜ ክትጠልማ ኢኻ። ምኽንያቱ" "እዋ፣ ንምንታይ ከምኡ ትብሊ ኣለኺ?" ጆሲ ሓተተ። "ልዋም በዓልቲ ሓዳር እያ፣ ንስኻ ኸኣ በዓል ሓዳር ኣይኮንካን፣ ውዒልካ ሓዲርካ ናተይ ኢኻ። ስለዚ እየ ኸኣ ሎሚ ዘይኮነስ ንኹሉ ግዜ ካብ ልዋም ክትፍለ ኢኻ ዝበልኩኻ" ትብሎ። "ንምንታይ ከምኡ ትብሊ ኣለኺ? ምናልባት ኣነ በዓል ሓዳር ተኾንክኻ ከመይ ጌርኪ ትፈልጢ?" ይብላ። ብዘይ ልቡ እቲ ናይ ብሓቂ ህይወቱ ኣውፅኦም። "ዋ፣ ወላ በዓል ሓዳር ኩን እምበር ንስኻ ናተይ ኢኻ።" ሓዳር ዘይብሉ መሲልዋ እያ ትዛረብ ነይራ። በቲ ሓደ ወገን ከኣ ብጣዕሚ እያ ተፍቅሮ። ስለ ተፍቅሮ እንድያ ምስ ልዋም እንከሎ ምስኡ ትዘውር ዘላ። "በሊ ደሓን፣ ዘረባኺ ሰሚዕና ኣለና። ተም ጥዑም።" ሻወር ክገብር ተበገሰ። ሕልንኡ ምቕሳን ስለ ዝኣበዮ ካብኡ ንላዕሊ ክዛረብ ኣይደለየን። ሙዚት ድማ ድራር ክትቀራርብ ናብ ክሽነ ውሻጠ ገጻ ኣተወት። ጆሲ ሻወር ወዲኡ ሙዚት መኣዲ ቀሪባ ክድረሩ ተቐረቡ። ሙዚት ናይ ምኽሻን ምግቢ ስለ ዝተማህረት ብጣዕሚ ክሹን ምግቢ ኣቀሪባ። እቲ ዝቐረበቶ ጣይታ ጣፍ ኣብ ልዕሊኡ ብጻዕዳ ዝተሰርሐ ስጋ፣ ብቐይሕ ዝተሰርሐ ዝግኒ፣ ብወሰን ወሰኑ ድማ ሰላጣ ገበረትሎም። "መቸም መግቢ ክትክሽኒ ጉድ ኢኺ" ኢሉ ኣብ ግንባራ ይስዕማ። "በሊ ብልዒ" ኢሉ ንኽበልዕ ናብቲ መኣዲ ኢዱ ሰደደ። ክልተ ሰለስተ ኩላሶ ክሳብ ዝኹልስ ሙዚት ቀዳመይቲ ኸማን ኣይኮለሰትን። ዋ፣ ብልዕ ባ። እምቢ ኣይበልዕን እየ። ዋ፣ እየ ዘይትበልዒ? ንምንታይ ከይኾለስካ ንቐዲምካ ንዓኻ ትበልዕ? ዋይ፣ ንዓይ ቅድም ዘይኾለስካኒ ኢልክስ፣ እዎ፣ ንዓይ ቅድም ዘይኾለስካስ ቅድም ንርእስኻ ትበልዕ? በሊ፣ እዚ እዩ ዘኾርየኪ ዘሎ። ኣነ ዳ ካልእ መሲልኒ እምበር መን ዶ ኣለኒ እዩ ብዘይ ንስኺ? ሕጂ ኸ እንታይ ዶ ማይ ሓሊፉ እዩ ዘይኾለሰኪ? ኢሉ ጥቕልል ኣቢሉ ካብቲ መግቢ ኣኾለሳ። ሽዑ ደስ በላ እሞ፣ በል ንብላዕ ብሩኽ መኣዲ። ብሓንሳብ ይምገቡ። በሊዖም ሰትዮም ምስ ጸገቡ ንመኣዲ ሙዚት ኣልዒላ ነቲ ክበልዕሉ ዝጸንሑ ሓጺባ ኣብ ቦትኡ ኣቐሚጣ ኩሉ ኣጸራርያ ኣቢላ ናብቲ ጆሲ ኮፍ ኢልዎ ዘሎ ጸቢብ ሳሎን መጺኣ ኮፍ በለት። ጆሲ ኸኣ ሕቑፍ ኣቢሉ ኣብ ግንባራ ይስዕማ። በሊዖም ሰትዮም ምስ ጸገቡ ንመኣዲ ሙዚት ኣልዒላ ነቲ ክበልዕሉ ዝጸንሑ ሓጺባ ኣብ ቦትኡ ኣቐሚጣ ኩሉ ኣጸራርያ ኣቢላ ውግንግን ኣቢላ ናብቲ ጆሲ ኮፍ ኢልዋ ዘሎ ጸባብ ሳሎን መጺኣ ኮፍ በለት። ጆሲ ኸኣ ሕቑፍ ኣቢሉ ኣብ ግንባራ ሰዓማ። ንዓኽስ እንቋዕ ረኸብኩኺ ድማ በላ። ኣነ እምበር ኣታ ጆሲ ንስኻ ንዓይ ምስ በለት፣ እሞ ኣነ ንዓኺ እንታይ ይብላ ኣብ መንጎ ዘረባኣ ስለ ዘቋረጻ። እሞ ንስኻ ደኣ እሞ ዓለመይ ህይወተይ እንዲኻ። ምኽንያቱ ኣነ ናይ ብሓቂ እየ ዘፍቅረካ። ኣብ ዓለም እቲ ዝጸበቐን ዝጠዓመን ክጽገበን ክርስዓን ዘይክእል ነቲ ካብ ልብኻ እተፍቅሮ ሰብ ምስኡ ክትነብር እንከለኻን ካብኡ ንላዕሊ ህይወትሲ እንታይ ኣሎ ድዩ? ዋ፣ ኣታ ሓላለይ። ልዕሌኺ ግን ኣነ እየ ኸሲበ። ዋ፣ ብኸመይ ደኣ ወደይ ንስኻ ኸሲብካ? እታ ኣነ ዘፍቅራስ ንሳ እውን ተፍቅረኒ ምዃና እዩ ከሲበ ዝብለኪ ዘለኹ። ጆሴ፣ ንዓኻስ እንቋዕ ኣብዛ ኢደይ ኣእተኹኻ ኢላ ስምዒታ ገለጸትሎም። በሊ ተስእ እሞ ኢሉ ብኽልተ ኢዱ ሓቒፉ ሓፍ ኣቢሉ ናብ መደቀሲኦም ሒዝዋ ይኣቱ። ለቺ ኣጥፊኦም ሽምዓ ወሊዖም ኣብ ኣንጎሎ ናይቲ ገዛ የቐምጥዋ እሞ ከም ባና ትኾኖም። ኣዝዩ ጸልማት ኣይኮነን፣ ማራ ኸኣ ብርሃን ኣይኮነን። ሽዑ ብድሕሪ ዕላል ዘሎስ እንታይ ይግበር ኣይጠፍኣካን እዩ። ካብኡ ኒነው ባዕልኻ ወዳእዮ ኢኻ። መቸም ደቂሶም ይሓድሩ። ልዋም ንግሆ ናብ ጆሲ ትድውል። ጆሲ ግን ደቂሱ ስለ ዝነበረ ኣይሰምዓን። ሙዚት ግን ትሰምዓ። ሙዚት ድማ ልዋም ምዃና ምስ ፈለጠት ትቕብል ኣቢላ፣ ሰላም፣ ከመይ ሓዲርኪ? ደቂሱ ስለ ዘሎ ሓንሳእ ጽንሕ ኢልኪ እባ ደውሊ ትብላ። ዋ፣ ንስኺ መን ኢኺ? ኣነ መሓዝኡ እየ። ሕራይ በሊ፣ ምስ ተስአ ግና ከም ዝደወልክሉ ንገርዮ ኢላ ቴሌፎን ትዓጽዋ። ልዋም ናይ ቴሌፎን ጆሲ ጽሕፈት ትገድፈሉ። ጆሲ ዓይነይ፣ ዳንኤል ንሶኒ ሰሊጥዎ ኣሎ። ሎሚ ሓጎሰይን ጓህየይን ኩሉ ሕውስውስ ኢሉኒ ኣሎ። ቀልጢፍካ ገዛ ምጸኒ ኢላ መሴጅ ትገድፈሉ። ዳንኤል ኣቦ ደቃ እዩ ዝመጽእ ዘሎ። ኣብ ሱዳን ኮይኑ ንሓደ ዓመት ዝኣክል ፕሮሰስ ተጸብዩ ኣብ ዓመቱ እዩ ዝሰልጦ ዘሎ። ምስ ደቁን ምስ ሰበይቱን ድሕሪ 12 ዓመት እዮም ክራኸቡ። ኣብ ልዕሊ እዚኣ ንጆሲ ኣፍቂራቶ። ነዚ ጉዳይ ሙዚት ምስ ሰምዐት ከይተረድኣ ብታሕጓስ ንላዕሊ ነጢራ። ምኽንያቱ ንጆሲ ናይ በይና እያ ክትገብሮ ደልያ ዘላ። ልዋም ድማ ናብ ዳንኤል ደዊላ፣ ዳኒተይ፣ ኩሉ ሰሊጥኒ፣ ንሶኒ ኩሉ ነገር ወዲእካ ከም ትመጽእ ነጊሮምኒ ትብሎም። ግን ኣብ ክልተ ተቐርቂራ እያ ዘላ። ደሓር ዳንኤል ምስ መጸ እንታይ ኢላ ከም ተረድኦም ኣብ ሓሳብ እያ ጥሒላ። ዳንኤል ብወገኑ ብጣዕሚ ተሓጒሱ፣ ኦ፣ እንቋዕ ሓጎሰና፣ ኣነ ናባኺ ክመጽእ እየ ማለት ድዩ? እዊ፣ ተመስገን ኣታ ኣምላኽ ኣቦይ ኢሉ ንእግዚኣብሄር ካብ ልቡ ኣመስገነ። ዳኒተይ፣ በል ደሓን ንብሩኽ መዓልቲ፣ ሕጂ ክወጽእ እየ። ቻው ዝያዳይ ኢላ ቴሌፎን ዓጸወታ። ጆሲ ንልዋም ደዊሉ፣ ደቂሰ እንከለኹ ደዊልኪ፣ ኣይሰማዕኳን፣ ይቕሬታ። ኖ፣ ኖ፣ ጸገም የብሉን፣ ግን ሓንቲ ጓል ተቐቢላትኒ። ጆሲ ብስንባደ ልቡ ትርግ ተሃረመት። ካብቲ ኮፍ ኢልዎ ዝነበረ ኩርሲ ሓፍ በለ። እንታይ ደኣ ኢላትኪ? ዝኾነ ነገር ኢላትኪ ድያ? በለ ብዘይ ልቡ። እዋ፣ ናይ ደሓን ዲኻ ጆሰይ? እንታይ ደኣ ከምኡ ጌርካ ትስንብድ? ደሓር ንሳ ኸኣ ደይ ደቂሱ ኣሎ እሞ ጸኒሕኪ ደውሊ እያ ኢላትኒ ትብሎ ከም ዘይተገደሰት መሲላ። እንታይ ኮይኑ እሞ ክስንብድ? ደሓን ንሱ እሞ ግደፍዮ። ዳንኤል ሰብኣይኪ ኸኣ ይመጸኪ ኣሎ። ካብ ሕጂ ደኣ እንታይ ኢና ክንገብር? በላ። ኣብ ሎሚ በጺሑ ክልብም ዝደለየ እንክመስል፣ ልዋም ከኣ፣ እንድዒ፣ እንድዒ፣ እንታይ ከም ንገብር እኳ ወላ ንዓይ እዩ ሕርብት ኢሉኒ ዘሎ። እንታይ ከም ንገብር እስከ ንገረኒ። ኣነ እኮ እንታይ ከም ዝብል ጠፊኡኒ ኣሎ። በለቶም። ንጆሲ ካብ ልባ ተፍቅሮ እያ። ምስ ጆሲ ከይትነብር ደቃ ኣቦኦም በበይኖም ክኾኑ ኣይደለየትን። ደቀይሲ ኣዲኦምን ኣቦኦምን ሓደ ክኾኑ ኣለዎም በሃሊት እያ። ንዳንኤል እንተ ነጊራቶ ድማ ኣብ ልዕለይ ምስ ካልእ ወዲ ትዘሪ ኔርኪ ክብላ እዩ። ምስኣ ከም ዘይነብር እዚ ፍሉጥ እዩ። ጆሲ ኸኣ፣ ክስታይ ዘይንገብር ልዋመይ? ሕራይ እንታይ ክንገብር? ከም መኸራ ትጽበ ስለ ዝጸንሐት። ንስኺ ንሰብኣይኪ ናባኺ ምስ ኣምጻኽዮ፣ ሶኒ ምስ መጸ ንስኺ ኣብ ነብስኺ ኣይተቕርብዮ። በላ። እዋእ፣ ንምንታይ ጆሰይ? ቅድሜኻ እኮ ንዳንኤል እየ ዝፈልጦ። ደሓር ከኣ በዓል ቃል ኪዳነይ ምዃኑ እባ ኣይትረስዕ ጆሲ። ዋእ፣ ንምንታይ ከምኡ ኢልካ? ኖ፣ ከም ካልእ ኣይትረድእዮ ልዋመይ። ኣብ ነብስኺ ኣይተቕርብዮ ማለትሲ፣ ቅድም እዚ ናተይን ናትክን ርክብ ክትነግርዮ ኣለኪ። ደሓር ንሱ ከይፈተወ ክቕበለኪ እዩ። ይብላ። ዋ፣ እዚ ደኣ እሞ ፍሉጥ እንድዩ፣ ክገድፈኒ እንድዩ። ኖ፣ ኣይገድፈክን እዩ። ካብ ኩሉ ግዜ ሕልናኺ እናወቐስኪ ትነብሪ፣ ስንኺ ንኸስ ኣቢልኪ ትነግርዮ። ደሓር ድማ ንስኺ ኸማን ተዕርፊ። ኣደ ደቁ እንዲኺ፣ ኣይገድፈክን እዩ። ይብል። ጆሲ ኣብ ሙሉእ ዕድሚኡ ሎሚ ጽቡቕ ምኽሪ ይመኽራ ኣሎ። ኡፍ፣ እዚስ ኣይከውንን እዩ። ኣቲ ልዋም፣ ግድን ትነግርዮ። ኣይነግሮን እየ እንተልኪ ግን ባዕለይ ክነግሮ እየ። ዋ፣ እንታይ ኢልካ ክትነግሮ? ሰበይትኻ ምሳይ ትዘውር ነይራ ኢልካስ ክትነግሮ? ዋ፣ ኣታ ንዓይ ኣይትሓልየለይን ዲኻ? ትብሎ ክትበኪ እናደለየት። ልዋመይ፣ ኣነ ንዓኺ ከም ዝሓልየልኪ ንስኺ ኣጸቢቕኪ ትፈልጢ ኢኺ። ስለ ዝሓልየልኪ እየ ድማ ኣነ ከምኡ ዝብለኪ ዘለኹ። ብኻልእ ኣይትረድእዮ። ይብላ። ልዋም ዓቕላ ጸቢብዋ። ዋ፣ ባዕልኻ ዶ ወደይ ጸገም ተምጽእ ኢኻ? ኢላ ነታ ዝተወለደትላ መዓልቲ ረገመታ። ደሓን ንሱ ንግደፎ እሞ፣ ሶኒ ምሳይ ከይድካ ትቕበሎ ዲኻ? ኣዋ፣ ኣቶ ከመይ ገይረ ክገድፎ? ግደፎ ድማ ትብለኒ? ዋ፣ ንዓኺ ኢለልኪ እየ እምበር ባዕልኺ ትፈልጢ። ሓውስ ሕርቕ ኢሉ ተዛረበ። ኖ፣ ኣይትሕረቕ እሞ ጆሰይ። ኖ፣ ኖ፣ ኣይሓረቕኩን፣ ግን እንታይ ኮይነ እሞ ክሓርቕ? እሞ ምሳይ ክትቅበሎ ትኸይድ ዲኻ? ደሓን ጸገም የለን። ናይ ሽዑ ሰባት ጥራይ ይበለና ፈጣሪ እምበር የካይደኪ። ቧዕ፣ ከመይ ጌርና ወደይ ገጹ ክንርኢ ኢና? ቧዕ፣ እንታይ ሕማም? ገጹ ክርኢ ኣይደለየን። እዚ ኩሉ ኣብ ልዕሊ ሰበይቱ ከምዚ ሕማቕ ገይረስ፣ ዋእ፣ ከመይ ገይረ ገጹ ክርኢ? በለ ጆሲ ቀይዲ በተኽ። በቃ በል ቻው፣ ብሩኽ መዓልቲ። ሰዓት ናይ ደቂ ኣኺሉ ከምጽኦም ክኸይድ። ትብሎ። ሕራይ ቻው። ኢሉ ቴሌፎን ይዓጽዋ። ነዚ ኩሉ ምስ ልዋም ክዛረቦ ዝጸንሐ ሙዚት ብማዕጾ ተሓቢኣ ኩሉ ዝበሎ ትሰምዖ እሞ ብልባ ድማ ተሓጎሰት። ምኽንያቱ ናታ ናይ በይና ክትገብሮ ስለ ዝደለየት። ወይ ከኣ ንጆሲ በዓል ሓዳር ምዃኑ ኣይተረድኣን ዘሎ። ኣቦይን ኣደይን በበይኑ ጸሎቶም ድዩ ዝበሃል? ሕጂ ኸኣ ሓሳብ ናይ ጆስን ናይ ሙዚትን በበይኑ ምዃኑ የሕዝነካ። ደሓን ዲኻ ፍቕረይ? እንታይ ደኣ ገጽካ ኣይ ከም ቀደሙን? ትብሎ ከምዛ ተሓቢኣ ክትሰምዕ ዘይጸንሐት። ኖ፣ ደሓን እየ። ሰብኣይ ልዋም ሶኒ ይመጽእ ኣሎ። ዋው፣ ብጣዕሚ ጽቡቕ እምበር። ሰሊጥዋ? ውይ፣ እንቋዕ ሓጎሳ። ትብል ብልባ ግን ንነብሳ እያ እንቋዕ ሓጎሰኪ ትብላ ዝነበረት። ምኽንያቱ ሰብኣይ እንተ መጺኡ ልዋም ንሙዚት ኣይትቀጸጻን እያ። ጆሲ በተን ፍሩያት ክልተ ኣዒንቱ ንብዓት ጸረር ኣበለ። ኩሉ ህይወቱ ስለ ዝጸልኦ ኣብ ልዕሊ በዓልቲ ሓዳሩ ካልእ ሰበይቲ መሓዙ፣ ብኻልኣይ ነገር ድማ ነተን ኣዝየን ዝፋተዋ መሓዙት ልዋምን ሙዚትን ይጻወተለን ከም ዝነበረ ነዚ ኩሉ ዘኪሩ ነበዐ። ሙዚት ስንብድ ኢላ፣ ዋ፣ ኢዳ እንታይ ኮንካ? ኣይደሓና እንዲና። እንታይ ኮንካ ትበኪ ኣለኻ? ኣድራጋ ሓተተት። በተን ጽሩባት ኣጻብዕታ ጌራ ንንብዓቱ ድርዝ ኣበለትሉ። ኡፍ። ንስኺ ዘይትፈልጥዮ ዓቢ ጉዳይ ኣሎ። ግደፍና እስከ በጃኺ ኢለኪ። ካብ ቀደሙ ኸማን ብኻ ኩሉ እቲ ሓቂ ነጊረኪ ነይረ። ነጊረኪ ነይረ ተዝኸውን፣ እዚ ሕጂ ረኺበዮ ዘለኹ ኩሉ ይምረኸበኒ ነይሩ። ፍቕርኺ ግና ነዚ ከም ዝመጽእ ንኸይሓስብ ኣዒንቲ ልቦናይ ደፊኑኒ ነይሩ። ናይ ኣጋጣሚ ኣብ ከምዚ ኩነታት እንከሎ እታ ቀንዲ ሰበይቱ ኣደ ደቁ ትድውል። ሽዑ ጆሲ፣ "ገነተይ፣ ኣነ በዲለኪ እየ። ኡይ!" ኢሉ ነታ ሞባይል ኣብቲ ፊቱ ዝነበረ መንደቕ ወርወራ። እታ ቴሌፎን ከኣ ፍርቂ ጎና ተሰብረት። ኢዱ ኣብ ርእሱ ሰቒሉ ኹርሚ ኢሉ ድማ ኮፍ በለ። ሙዚት፣ "ዋ፣ እንታይ ኾንካ? ንገረኒ፣ ኣይተጨንቐኒ። ገነት ክንታዊት እያ። እንታይ ኾንካ? ዋ፣ በጃኻ ጆሲ ንገረኒ።" ኣብ ሕቑፍኡ ወደቐት። "ሙዚት ሓፍተይ።" ሓፍተይ ኢልዋ ስለ ዘይፈልጥ ንሳ ጋን ኮና። "ዋ፣ ሙዚት ሓፍተይ ዲኻ ዝበልካ? ዋ፣ እንታይ ማለትካ እዩ?" "እወ፣ ማለተይ ዶ? ማለተይ ደኣ። ከመይ ክነግራ እየ?" ኢሉ ሕርብት በሎ። ሕጂ እውን፣ "ዋ፣ እንታይ ማለትካ እዩ? እንታይ ደኣ ንገረኒ እምበር" ትብሎ ንህር ኢላ። "ኣነ፣ ኡፍ፣ ወይ ኣነ፣ ኣነ ባዕለይ እባ መዋጥር ኣትየ። ናይ ምንታይ መዋጥር እዩ? ኣነ ዘይፈልጦ እንታይ ደሎ እዩ? ንገረኒ እንዶ በጃኻ" ኢላ ብኳሌቱ ኣትሪራ ትጭብጦ። "ብመጀመርታ ፈንውኒ እሞ ክዳነይ። እሞ ንገረኒ ክፍንወካ ተደሊኻ፣ እንታይ ኾንካ? በሊ ስምዒ፣ ኣነ በዓል ሓዳር እየ።" "እንታይ ማለት እዩ ሓዳርከ? ከመይ ማለትካ እዩ? ኣይተረዳእንን።" "ሓዳር ደኣ ሓዳር ኣቲ ጓል። ኣነ በዓል ሓዳር እየ፣ ኣቦ ሰለስተ ቆልዑ እየ። ሶሪ፣ ኣይትሓዝለይ። ኣነ ንዓኺ ክብድለኪ ኢለ ሓሲበ ኣይፈልጥን እየ።" "ኣቦ ሰለስተ ቆልዑ እየ? መን ንስኻ በዓል ሓዳር ኢኻ?" ኢላ ብኽልተ ኣእዳዋ ጌራ ኣፋ ሸፈነት። "እወ፣ ኣነ በዓል ሓዳር እየ። ሰበይተይ ኣብ ኣዲስ ኣበባ ኣላ። ፕሮሰስ ይገብረላ ኣለኹ። ወረቐት ናይቲ ፕሮሰስ ከማን ኣብዚ ቀረባ እዋን ክትመጽእ ተስፋ ኣለኒ። ስለዚ ይቕሬታ ኣይትሓዝለይ። ኩሉ እቲ ሓቂ ክነግረኪ ስለ ዘለኒ እየ ዝነግረኪ ዘለኹ።" ሙዚት፣ "ኣሕ፣ እውይ ኣነ፣ ኣነ ፈሊጠ እየ እባ በለኒ። ንዓኻ ምንታን ክኸውን ኢለ ምስ ልዋም እናዘወርካ ከለኻ ትም ኢለ ከም ዘይተጻወርኩኻስ ከምዚ ፈዲኻኒ?" ኢላ ነታ ናይ ጆሲ ክዳን ብኢዳ ኣትሪራ ሓዘቶ እሞ ኣብ ክልተ ተቐደደት። ጆሲ ድማ ብራቴል ጥራይ ሒዙ ተረፈ። ሙዚት ከኣ ብሓደ ጸግዒ ኮይና ተኾርምያ ሱቕ ኢላ ትበኪ ነበረት። ጆሲ ድማ፣ "እሞ ኣነ እንታይ ዘይገበርኩ ኢኺ ትደሊኺ? ብፍቕርኻ ኣዒንቲ ልቦናይ ዓዊረ ስለ ዝነበርኩ ክነግረኪ ኣይከኣልኩን። ሶሪ በቃ ሕጂ ተስእ እሞ" ኢሉ ካብቲ ተኾርምያትሉ ዝነበረት ሓፍ ንኸበላ ኣእዳዉ ወስ ኣበለ። ሙዚት ከኣ ሓሪቓ ስለ ዝነበረት፣ "ኣልግስ፣ ከይትትንክፈኒ ኣልግስ!" "እሞ እንታይ ስለ ዘይገበርኩ ኢኺ ከምዚ ትብሊ ዘለኺ? በዓል ሓዳር ምዃንካ ዘይትነግረኒ?" "ፍቕርኺ ኣዕዊርኒ ስለ ዝነበረ ክነግረኪ ኣይከኣልኩን።" "ሕጂ ኸ ፍቕረይ ስለ ዝወጸልካ ዲኻ ትነግረኒ ዘለኻ? እውይ ኣነ!" ስና ንኸስ ምስ ኣበለት ኩሉ ጅማውቲ ናይ ክሳዳ ግትርትር ኢሉ ኣዒንታ ኸኣ ጓህሪ መሲሉ ንብዓት ፈነወ። "ኖ፣ ሙዚተይ፣ ወላ ሕጂ ኣነ ዘፍቅረኪ ንዓኺ እየ። ሙዚተይ ኣይትበለኒ። ሕጂ በዚኣ ጌርካ ውጸለይ። መልኣኽ ኢለ ባዕለይ ሰይጣን ጸዊዐ ካብ ገዛይ ውጸለይ። ውጸለይ በጃኻ!" ግን ናይ ብሓቂ እያ ተፍቅሮ። ወይ ኣነ ብኽንደይ ኣጋብዝን ምሁራትን ተለሚነስ ኣብ ከምዚ ክወድቕ ኢላ እቶም ንፍቕሪ ዝሓትዋ ዝነበሩ ሰባት ኩሎም ተራእይዋ። ኣታ ውጸለይ! ዋ፣ ውጸለይ፣ ገዛይ ግደፈለይ! ዋ፣ ሙዚተይ፣ ንምንታይ ከምኡ ትብሊ? እዚ ኩሉ ክፉእ ሓሳብ እዩ። ካባኻ ርሕቕዮ ይብላ እናተመሻኸነ። ግን ምስማዕ ኣብያቶ ካብ ጆሲ ክሳብ ክንድኡ ጌጋ ኣይተጸበየትን። ክፉእ ሓሳብ፣ ክፉእ ሓሳብ ካባኻ ጥራይ ረኺበዮ። ሕጂ ግን ዘረባ ኣይትድገመለይ፣ በጃኻ ውጸለይ ኢላ ማዕጾ ናይ ገዝኣ ከፊታ፣ ዋ፣ ኣታ ውጸለይ ባ፣ ዋ፣ ውጸለይ! ንጆሲ ደፊኣ ንደገ ኣውጺኣ ማዕጾኣ ዓጸወቶም። ጆሲ ብደገ ኮይኑ፣ ሙዚተይ፣ ሙዚተይ ክፈትኒ ባ እንተበላ ንሳ ግን ኣቕበጸት። ጆሲ ድማ ኣብ ህልኽ ስለ ዝኣተወ፣ በሊ ካብኡ ትሕለፊ፣ ኣነ ተሰካሚ HIV እየ ኢሉ ሓዲግዋ ኸደ። ሙዚት፣ HIV ኤድስ ኣለኒ ድዩ ዝበለ? ወይ ኣነ ዘይሓልፈለይ፣ ወይ ኣነ ዘይሓልፈለይ ኢላ እናፈከረት ንሞባይላ ኣልዒላ ናብ ጆሲ ትድውል። ምልዓል ድማ ይኣብያ። ድሕሪ ብዙሕ ምድዋል ግን ይቕበላ። እንታይ ኢኻ ትብል ዘለኻ? ትብሎ ተረጋጊኣ ክትዛረቦ ምእንታን ጽቡቕ ገይሩ ከረድኣ። ኤድስ ኣለኒ። ሕጂ ሰሚዕክኒ ዶ? እውይ ኣነ፣ ኣሕ! እናበለት ኮፍ ኢላ ትበኪ ነበረት። ጆሲ ድማ እንታይ ይረግጽ ኣሎ ከይተረድኦ ገዝኡ ኣተወ። ልዋም ናብ ጆሲ ትድውል። ድሕሪ ብዙሕ ግዜ ምድዋል ድማ ይቕበላ። ሄሎ። መርሓባ። ሰላም ድዩ? ከመይ ከ? ኣምላኽ ይመስገን። ከመይ በኣኻ? ኣነ እውን ብጣዕሚ ጽቡቕ ኣለኹ። እሞ ጆሲ ሓወይ፣ ንዳንኤል ጽባሕ ክንቅበሎ ኢና። ጽባሕ ይመጽእ ኣሎ። ኦ፣ ሕራይ። ሰዓት ክንደይ ክንቅበሎ? ሰዓት 1:30 እንድዩ ክኣቱ፣ ንሕና ግን ሰዓት 11:30 ኣብቲ እንዳ ኤርፖርት ንኣቱ። ሕራይ፣ ጸገም የለን። ሙዚት ብዝኾነ ክትፈልጥ የብላን። ሕራይ ዶ? ሕራይ፣ ጸገም የለን። ደሓን ናቱስ ኣጆኻ ቅሰን። ጥራይ ሕጂ ኣነ ክገድፈካ። ቻው ብሩኽ ለይቲ። ጽባሕ ግን ከም ቆጸራ ናብታ ሰዓትና። ኢላ ቴሌፎና ተዓጽዋ። ሙዚት ናይ ጆሲ ፌስቡክ ኮድ ትፈልጦ ስለ ዝነበረት ከፊታ ናብኡ ኣትያ፣ ገነት ትበሃል ሰበይተይ ኢልዋ ስለ ዝነበረ ገነት ትብል ስም ምስ ረኣየት ደዊላ፣ "ሄሎ ሓፍተይ ናተይ" ትብላ። ሙዚት ብልባ ድማ፣ "ከርእዮ እየ ነዚ ረሳሕ።" መርሓባ፣ ሰላም ድዩ? ከመይ ከ? እንታይ ደኣ ጆሲ፣ እንታይ ዶ ኮይኑ እዩ? ደሓን ኣይኮነን ድዩ ብናቱ ቴሌፎን ጌርኪ ትድውልለይ? ኖ፣ ኖ፣ ንሱ ደኣ እንታይ ከይከውን። ስምዒ ገነት ሓፍቲ፣ ኣነ ሙዚት ይበሃል። ጆሲ ንዓይ በዓል ሓዳር ከም ዝኾነ ኣይነገረንን፣ ግን ድሕሪ ግዜ ነጊሩኒ። ዋእ፣ እንታይ ክትብሊ ስለ ዝደለኺ ኢኺ ከምዚ ትዛረቢ ዘለኺ? ገነት ስለ ዘይተረድኣ ሓተተት። ንዓይሲ ጆሲ ተጻዊትለይ እዩ። ኣብ ልዕሌኺ ንዓይ ሒዝኒ ነይሩ። ከም ፍቑራት ነዊሕ ተጓዒዝና ኢና። ምሳይ ጥራይ ኣይኮነን ዝዘውር ነይሩ። ምስ ሓንቲ ልዋም ትበሃል ጓል ከማን ይዘውር ነይሩ። ስለዚ ሰብ እዚ ንዓኺ ኣየድልየክን እዩ። በለታ። ሙዚት ምስ ሰበይቱ ፋሕ ብትን ከተብሎ ጥራይ እዩ ነይሩ ዕላማኣ። ንዓይሲ ጆሲ ተጻዊትለይ እዩ። ኣብ ልዕሌኺ ንዓይ ሒዙኒ ነይሩ። ከም ፍቑራት ድማ ነዊሕ ተጓዒዝና ኢና። ምሳይ ጥራይ ኣይኮነን ዝዘውር ነይሩ ድማ፣ ምስ ሓንቲ ልዋም ትበሃል ጓል ከማን ይዘውር ነይሩ እዩ። ስለዚ እዚ ሰብ እዚ ንዓኺ ኣየድልየክን እዩ። ትብላ። ሙዚት ምስ ሰበይቱ ፋሕ ብትን ከተብሎ ጥራይ እዩ ዕላማኣ። ገነት ድማ፣ "ዋእ፣ እሞ ኣእጋርክን ዘይትእክባ? እንታይ ንዓይ መመጺኽን ጆሲ ከምዚ ገይሩ በዲልኒ፣ ጆሲ ከምዚ ገይሩ ገፊዑኒ እናበልክን ንዓይ ጦቕ ተብላኒ?" ትብላ። ገነት ከተባእሰኒ ዝገበረቶ እዩ ዝኸውን ኢላ ብላዕሊ ኮይናትላ። ሙዚት ምግራማ እያ ወዲኣ። "እዋእ፣ እሞ ምስ ዝኾነ ጓል ክዕውል ትፈቕድሉ ኢኺ?" "ምፍቃድ ኣይፈቕደሉን እየ፣ ግን እንተ ሂበንኦ ደኣ ከም ድላዩ። ደ ኣነስ ኣብዚ ከም ድላየይ ክንደይ ኣወዳት ሓቒፈ ዝሓድር ዘለኹ? ንነብሰይ ዘይተኣደብኩ ዶ ንጆሰይ ሕጂ ተኣደብ ክብሎ? ሓደ ሰብ ብመጀመርታ ንነብሱ ክእድብ፣ ሽዑ ንብጻዩ ተኣደብ፣ ትጋገ ኣለኻ ኢሉ ይምዕዶን ይመኽሮን። ስለዚ ኣነ ወላ ሓንቲ ክብሎ ኣይክእልን እየ። ድሓር ከኣ ንዓይ ካብ ዘይረኽበኒ ነዊሕ እንዲ ገይሩ ዘሎ። መሪርዎ፣ ምኽኣል ስኢንዎ ይኸውን። ስለዚ ኣነ ኣይሕዘሉን እየ። ንስኺ ጥራይ ጥንቅቕ በሊ እየ ክብለኪ ዝፈቱ።" በለታ። ነቲ ናይ ጆሲ ስራሕ ከምኡ ምግባሩ ግና ተቐቢላቶ ማለት ኣይኮነን። ብልባ ግን ንምንታይ ከምኡ ገይሩ ኢላ ትነብዕ ዘላ። ሙዚት ብሕፍረት ኣብ ጽፍራ እያ ክትኣቱ ደልያ። "በለ ክብረት ይሃበለይ ብሩኽ መዓልቲ። ደሓን ክድውለልኪ እየ። ናትኪ ቁጽሪ ቴሌፎን እሞ ሃብኒ፣ ኣነ ድማ ክድውለልኪ መታን።" ትብላ እሞ ገነት ድማ ትህባ። "በሊ ቻው፣ ኣይትጥፍኢ። ካብ ሕጂ ኣሕዋት ክንከውን ኢና። ሰብ ኣበይ ይረኽቦ ይበሃልን እዩ። ሓደ መዓልቲ ክንራኸብ ንኽእል ኢና።" ትብላ። ሕራይ ኢላ ድማ ቴሌፎን ዓጸወታ። ጆሲ ደሃይ ክፈልጥ ናብ ኣዲስ ኣበባ ናብ ሰበይቱ ይድውል። "መርሓባ ጆሰይ፣ ሰላም ድዩ? ኣምላኽ ይመስገን፣ ብኣኻ ወገን ከመይ ቀኒኻ?" "ኣነ ደኣ ደሓን እየ።" ድምጹ ግን ኣይከም ቀደሙን። "ዋእ፣ ድምጽኻ ግና ከምዚ ደቂስካ ዝጸናሕካ ትመስል። ደቂስካ ዲኻ ጸኒሕካ ጆሰይ?" "ኖ፣ ኖ፣ ኣይደቀስኩን። እንዴ፣ ንዓይስ ከምኡ መሲሉኒ። እቶም ደቀይ ከ ከመይ ኣለዉ? ምሳኺ ኣለዉ ድዮም? እስከ ኣራኽብኒ።" ይብላ። ጆሲ ወላ ስኽራም ዕዋላ ይኹን እምበር ንደቁ ግን ክፈትዎም መዓት እዩ። "ሎም ደኣ ምሳይ ዘየለዉ? ኣበይ ከይዶም? ዋእ፣ ሎም እንታይ ድዩ?" "ሎሚ ደኣ ቀዳም።" "እሞ ቀዳም ቀዳም እንታይ ከም ዘለዎም ረሲዕካዮ ማለት ድዩ?" በቲ ምስ ሙዚት ሓሪቕዎ ዝጸንሐ እንታይ ከም ዘለዎም ኣይዘከሮን። "እንድዒ፣ እንታይ ኣለዎም ድዩ? ዋ፣ ቀዳም ቀዳም ደኣ እሞ ምሽ ትምህርቲ ናይ ቤተ ክርስቲያን ኣለዎም? ዋ፣ ክመሃሩ ቤተ ክርስቲያን ከይዶም ኣለዉ በለቶም። ገነት ንፍዕቲ እያ፣ ንደቃ ትከናኸኖም እያ። ማለት እምነቶም ቤተ ክርስቲያን እናመላለሰት ብጽቡቕ ገይራ እያ ትምህሮም። ዓባይን ለባምን ሰብ እያ። ዋይ፣ ኣነ ዳ ረሲዐዮ እንዴ፣ ኣይትሓዝለይ እስከ። ንሶም ኣብ ቤት ኣምላኽ ንኽነብሩ ሒኽ ይብሉ። በዓል ንሕና ድማ ካብ ቤት ኣምላኽ ወፂእና። ያኢ፣ ኣይ፣ ይበል። ደሓን ሓደ መዓልቲ ክንመጽእ ኢና። ኣጆኻ ተስፋ ጥራይ ትቑረጽ። መዓስ ሓደ መዓልቲ? ሓደ መዓልቲ፣ ሓደ መዓልቲ እናበልና እኮ ዓመታት ተቖጺሩ። በጃኺ ኢለኪ ደቂ ሰባት ግብርና ኸፊኡ። ኣይንፋቐር፣ ኣይንተሓላለ። በቃ፣ ከም ዝኾነ ህይወትና። ከመይ ገይሩ ኣምላኽ ክምሕረና ወደይ? ኢሉ እቲ ግብሩ እንድዩ ተራእይዎም። ኣምላኽ እሞ ከም ሰብ ዘይኮነ፣ ኣጆኻ ጥራይ ጆስ ሓወይ። ንሱስ ሓቂ ከለኺ፣ ኣምላኽ ከም ሰብ ኣይኮነን። በሊ ደሓን፣ ካብ ቤተ ክርስቲያን ምስ ተመልሱ ደውልለይ፣ ክረኽቦም ምእንታን። ሕጂ ግን ቻው ብሩኽ መዓልቲ። ሓራይ፣ ቻው መዓረይ። ተባሂሎም ተፈላለዩ። ሶኒ ኮይኑ ዳንኤል ካብ ሱዳን ኣየርፖርት ተሳፊሩ ናብ ሽወደን ክመጽእ ተበገሰ። ልዋም ከኣ ንጆሲ ደዊላ፣ "ጆሲ፣ ናብ ገዛ ምጸኒ እሞ ሽዑ ተተሓሒዝና ንዳንኤል ክንቅበሎ።" "ኧረ ይመጽእ ኣለኹ" በላ። ጆሲ ናብ ገዛ ናይ ልዋም ይመጽእ። ልዋም ከኣ፣ "ኣነ ይነግረክ ኣለኹ፣ ብዝኾነ መንገዲ ፍቑራት ከም ዝነበርና ዳንኤል ክፈልጥ የብሉን። ኣነን ይነግረክ ኣለኹ፣ ተጠንቀቒ፣ ተጠንቀቒ። ሕጂ ንዕናይ፣ ግዜ ኸማን ከይድና፣ ኣብኡ ኸይበጻሕና" በላ። ጆሲ ዝኾነ ሰብ ክፈልጥዎ ኣይደለየን፣ ምኽንያቱ በዓል ሓዳር ስለ ዝኾነ ክፍለጥ ኣይደለየን። ኣብ ኣየርፖርት ይበጽሑ። ዳንኤል ካብ ሱዳን ንሽወደን ብሰላም ይኣቱ። ምስ ደቁን ሰበይቱን ኣብ 12 ዓመትን 3 ወርሕን እዩ ዝራኸብ ዘሎ። ልዋም ብታሕጓስ ከምኡ የለን ብጣዕሚ ተሓጒሳ። "ዳኒተይ፣ እዚ ኸኣ ሰላም በሎ፣ ጆሲ ይበሃል። ሓደ መዓልቲ ኸማን ሄለን ጓለይ ሓወቦና ኩሉ ግዜ እዩ ናባና ዝመጽእ ኢላትካ ዝነበረት እዩ" በለቶም። ዳንኤል ከኣ፣ "ኦ፣ እወ ከምኡ ኢላትኒ ነይራ፣ እወ ዘኪረ ኣለኹ" ኢሉ ንጆሲ፣ "ጆሲ ሓወይ፣ ብዕላል እኳ ይፈልጠካ እየ። ኣብዚ ስደት ኮይንካ ኣብ ጎኒ ደቂ ምዃንካ የመስግነካ።" "ኖ፣ ኖ፣ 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 ከምኡ ኣይትበል ዳንኤል፣ ጸገም የብሉን። ደሓርካ እንታይ ገይረ ኢኻ ከምዚ ጌርካ ተመስግነኒ? ተገበርኩ ኸኣ ጉባኤ እዩ ነይሩ። ደሓን ንሱስ ዝገበረ ዶ ገይረ ይብል ኮይኑ?" በሎም። ልዋም ድማ፣ "እሞ ኣብ ገዛ ኮይና ጽቡቕ ጌርና ንዕልል። ሕጂ ንዑናይ፣ ቁሪ ብጣዕሚ ሕማቕ ኣሎ። ዳኒተይ ከኣ ጃኬት ኣርቂቕካ ኣለኻ። ሓቅኺ፣ ንዑናይ ተታሒዝና" ኢሉ ብየማናይ ኢዱ ንልዋም፣ ብጸጋማይ ኢዱ ኸኣ ንሄለን ጓሉ ሒዙ ንገዛ ተበገሱ። ነቲ ሻም ዝበሃል ወዱ ድማ ንእሽተይ ቦርሳ ነይራቶም። "ተሰከማ ዝወደይ እዚኣ" ኢሉ ሃቦም። ጆሲ ኣብ ሓሳብ ጥሒሉ፣ "ዋይ ጉዳ፣ ንሰበይቲ ዳንኤል ንልዋም ይጻወተላ ነይረ። በቲ ሓደ ኸኣ ንገነት ሰበይተይ ከምዚ ኸማይ ካልእ ሰብ ይጻወቱላ ይህልው። ከምዛ ምሳይ ትውዕል ዘይነበረት ትመስል ከኣ ትም ኢላ ትስሕቆን ናፊቐካ ትብሎን? እዋ፣ እዚ ዳ ፍሉጥ እንድዩ። ገነት ከኣ ምስ ካልእ ዕንድር ነይራ። ኣነ እኳ ማራ እየ ዝፈትወካ ክትብለኒ ማለት ድዩ? ዋይ ክፍኣት!" ዳንኤል ንልዋም እቲ ክፉእ ግብራ ተዝፈልጥ ነይሩስ እንታይ ምበላ ነይሩ? ኢሉ ኣብ ህልም ዝበለ ሓሳብ ጠሓለ። ዳንኤል ምስ ደቁን ሰበይቱን እናዕለሉ ከይተረድኦም ገዛ ብሰላም ይኣትዉ። ገዛ ኣትዮም ዳንኤል ነብሱ ተሓጺቡ መግቦም በሊዖም ቡን ክሰትዩ ኣምሰዩ። ሰሓቕን ጸወታን ከምቲ ዘየለ እዩ። ጎረባብቲ ሓደ ክልተ መተዓበይቲ ንዳንኤል ምስኦም የምሰዩ። ጆሲ ግና ንዳንኤል ብጎባ ዓይኑ እናረኣየ ብስክፍታ ተሸቑሪሩ ኣብዛ ጽፍሩ ክኣቱ ደለየ። ኣብ መወዳእታ ጆሲ፣ "እሞ ዳኒ፣ ብመጀመርታ እንቋዕ ምስ ክብርቲ በዓልቲ ቤትካ ልዋምን ምስቶም ብልብኻ ትፈትዎም ደቅኻን ኣራኸበካ ፈጣሪ። ብምቕጻል ኣነ ብገዛ ትስራሕ ኣላትኒ ክገድፈኩም። ደሓን ጽባሕ ክመጸኩም እየ" ኢልዎም ይኸይድ። "ኖ፣ ሎሚ ትኸይድኒ ኢኻ፣ ምሳና ኢኻ ትሓድር። እዚ ኩሉ ምሳና ኮለል ክትብል ውዒልካስ? ኖ፣ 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 ዘይከውን" ኢሉ ዳንኤል ብኢዱ ከረው ኣቢሉ ሓዞም። "ኖ፣ ኖ፣ እንታይ ድመሲልካ ዳኒ ሓወይ፣ ዘይትተርፍ ስራሕ ኣላትኒ እምበር፣ ኣነ ኸማን ደስ እናበለኒ ምሳኹም መምስኹ ነይረ። ከምዚ ዝበልኩኻ እየ፣ ዘይትተርፍ እያ ኮይናትኒ" በሎ። ልዋም ከኣ ኣፋ ሒዛ ትም በለት። ዳንኤል ንልዋም፣ "እዋ፣ ኣቲ ንስኸ ክኸይድ እየ እናበለስ ትም ኢልክ ትርእዮ?" ይብላ። ልዋም ድማ፣ "ዳኒተይ ደሓን ይኸይድ ግደፎ። እወ ሓቂ እዩ፣ ስራሕ ኣለዎ። ጽባሕ ግን ጆሲ ሓወይ ግድን ምጻእ፣ ሕራይ ዶ?" በለቶም። ልዋም ንጆሲ ፈሊጣቶ እያ። ስራሕ ስለ ዝነበሮ ዘይኮነ ንገዛ ዝኸይድ ዘሎ ብስክፍታ ዳንኤል ምዃኑ ተረዲኣቶ እያ። ጆሲ ኸዓ በቃ ዳኒ ሓወይ፣ ከምዚ ልዋም ትብለካ ዘላ እዩ ኮይኑ እምበር ምሳኹም ከም ዝስማዕስ ምጸላእኩ። ግዳ ጽባሕ ንእሽተይ ትስራሕ ኣላትኒ። ንዓ ኣጣዕ ኣጣዕ ኣቢለ ኣረፋፊዳ ክመጽእ እየ። ሕጂ ግን ቻው፣ ብሩኽ ለይቲ። ዳንኤል ድማ ኦይ ደሓን በል፣ ከምኡ ተኾይኑስ ጸገም የለን። ሰላም ለይቲ ጆሲ ሓወይ በሎ እሞ ጆሲ ድማ ሓራይ እንቋዕ ጥራይ ምዛ ንፍዕቲ ዝኾነት እምንቲ ኣብ ሓዳራ ሰበይትኻ ኣራኸበካ ኢልዎ ብግስ በለ። ንገዝኡ ገጹ ድማ ኣምርሐ። ዳንኤል ኣሜን ኣሜን፣ እወ ሓቅኻ፣ ነቶም ዘይሰለጦም ከኣ ከምዚ ኸማይ የሳልጠሎም። ልዋም ድማ ብጣዕሚ ተሰኪፋ ብድድ ኢላ ንጆሲ ከተፋንዎ ደድሕሪኡ ወጸት። ኣብቲ ኣፍ ደገ ቁሩብ ፍንትት ምስ በሉ፣ ዋ ኣታ ንስኻስ እንቋዕ ጥራይ ምዛ ኣብ ሓዳር እምንቲ ዝኾነ ሰበይትኻ ብሰላም ኣራኸበካ ክትብሎ? ዋ ንዓይ ከተሰክፍ ኢልካ ዲኻ? ኣቲ ግደፍና እስከ። ዋ እባ ሓቀይ እንደ ሕጅስ። ንሱ ዳ ሓቅኺ፣ ግን ኣነ ንዓኺ ከሰክፍ ኢለ ኣይኮንኩን ከምኡ ኢለ። እንታይ ደኣ ክትንእደኒ? እንታይ እሞ እንተነኣድኩኺ? እንታይ ዶ ይወጻኪ እዩ ካልእ ገዲፍካ? ዋ ኣነ ዳ እንታይ መን ኣድለኒ ክትንእደኒ? ኣብ ልዕሊ ቃል ኪዳን ካልእ ሰብኣይ እተእቱ እኳ እየ። እሱስ ደሓን ኪዲ ጥራይ፣ ሰላም ለይቲ፣ ቻው ኢሉ ኣብ ግንባራ ስዒሙ ኣፋነዋ። ሕራይ በል ሰላም ለይቲ፣ ሰላም የእትኻ። ምስ ኣተኻ ከም ዝኣተኻ ደውለለይ ወይ ከዓ ቴክስት ጽሓፈለይ። ሕራይ ክጽሕፈልኪ እየ። ጆሲ፣ ኣነስ ዶ እምበር ፍጥረት ናይ ሰብ ኣለኒ እዩ? ኣብ ላዕሊ ሓዳረይ ገበን ፈጺመ? ኣሕ፣ ወይ ኣነ። ምስ ልዋም ዝተራኸብኩላ መዓልቲ ስታይ መዓልቲ እያ። ተካሊት መዓልቲ በቃ። ኢሉ ነታ መዓልቲ እናረገመ ንገዝኡ ኣተወ። ኣብታ ኣፍ ደገ ናይ ገዝኡ ርእይ እንተበለስ ሰብ ኣብኡ ኮፍ ኢሉ። ዋ፣ ኣንታ መን ኢኻ ኣብዚ ኮፍ ኢልካ ዘለኻ? እናተሰከፈ። ኣነ እየ። ድምፂ ናይ ጓል ኣንስተይቲ ይስማዕ። ንስኺ መን? ደጊሙ ድመፀ እቲ ድምፂ ኣትይዎ ግን ምርዳእ ስለ ዝኣበዮ። ኣነ ሙዚት እየ። እዋ፣ ሙዚት? ሙዚት ዳ ናብዚ እንታይ ኣምፂኪ? ቅድሚ ሕጂ እንታይ ድዩ ናብ ዘምፃኒ ነይሩ? ቅድሚ ሕጂ እንዶምን ነንበይኒ እዩ። ብኸመይ ደኣ ነንበይኒ ኮይኑ ወደይ? ቅድሚ ሕጂ ከም ኣፍቃሪተይ ትመፂ ነርኪ። ሕጂ ግን ኣይግድን ኢሉ ትም በለ። ተዛረበ እባ፣ እንታይ ደኣ ኣይግድን ኢልካ ትም ትብል? ቁሩብ ሕርቃን ወሰኸትሉ። ከም ዘይዛረብ ምሽ ነጊረኪ፣ ከመይ ገይረ ሕጂ ክዛረብ ትሓስብኒ ኣለኺ? እዋ፣ ከመይ ገይረ ደኣ ኣነ ከምኡ ገይረካ ወደይ? እቲ ናትካሲ ንሓማትካ ድዩ ዝበሃል? እዋ፣ ናትካሲ ንበይኒ እዩ። እንታይ በዲለ? እንታይ ገይረ ከምኡ ጌርክ ትማስይኒ ዘለኺ? ካብቲ ዝወዓልኮ እስከ ትኽፍእኒ። ዝኸፍኣንሲ ኣነ ባዕለይ ደኣ። ንስኺ ደኣ እንታይ ረኺብክ ድዩ? እዋ፣ ጆሲ፣ ሕጂ ኣነ ካብዚ ንላዕሊ ኣነ ኣይጽመመካን እየ ትብሎ። ካብቲ ዝነበረቶ ብሕርቃን ብድድ በለት። እዋ፣ እንታይ ክትገብርኒ? ክብላን ምስ ተሓሪቓቶ ዘላ ምሉእ ጽፍዒት ገጹ ኣይተላህሙን። ጆስኻ፣ እንታይ ጌርክ ማለት እዩ ሕጂ? ተጋጊኸ ጥራይ እየ ዝብለኪ በላ። በቲ ሓደ ወገን ጆሲ ከም ዝበደላን እቲ ጌጋ ናቱ ምዃኑን ተረዲእዎ እዩ። ትም ዝበለ እምበር ኣይምገደፋን። እዊ ጆሰይ፣ ሃሪመካ ድየ? ትብሎ። ሃሪመዮ ኢላ ልባ ክትነፍር እያ ደልያ። ጆሲ ኸኣ እናሰሓቐ፣ ኖ፣ ኖ፣ ስሒትክኒ እምበሪ። ከምቲ ዝወርወርክዮ ደኣ ሃሪምክኒ እንተትኾኒ፣ ከመይ ገይረ ኣብ ቅድሚኺ ጠጠው ክብል? ቀደም ኣብዛ ምድረይ ወዲቐ ምርኣኽኒ ነርኪ በላ። እዊ ጆሲ ኣይትሓዘለይ። በተን ጽሩባት ኣጻብዕታ ገይራ ኣብ ምዕጉርቱ ደረዘቶ። ደሓን፣ ጸገም የለን፣ የጋጥም እዩ ኢሉ ንኢዳ ብኢዱ ስሕብ ኣቢሉ ካብቲ ትደርዞ ዝነበረት ምዕጉርቱ እልያ ኣበሎ። ብዝኾነ ቻው፣ ሰላም ለይቲ ኢልዋ ንገዝኡ ብግስ ምስ በለ፣ እዋ፣ ንዓይ ኣብዚ ምስ መን ክትገድፈኒ? ንስኺ ደኣ ገዛ ክትኸዲ? እዋ፣ ገዛይ ደኣ ምሽ ትፈልጦ ኢኻ ርሑቕ ምዃኑ? እሞ እንታይ ክገብረልኪ ደሊኺ ሕጂ? ምሳኻ ትሕድረኒ? ምሳኻ እየ ዝሓድር። ኣነ ሕጂ ገዛ ኣይከይድን እየ። ደሓን፣ ኣነ ኣብ ሳሎን ይሓድር፣ ንስኺ ኸኣ ኣብ ዓራት ትሓድሪ። ዳግማይ ክጋገይ ደለየን። እቲ ናይ ቀደም ጌግኡ ኸማን ብጣዕሚ እዩ ዘጣዕሶም። ዋ፣ ንምንታይ ከምኡ ትብል ሕጂ? ጆሲ ካብ ልቡ ይርሕቃ ከም ዘሎ እዩ በሪሁላ። ብዝሓለፈ ጌጋ ይኣኽለኒ፣ በጃኺ ኢለኪ። ሕርቃን ይሕውሰሉ። ኦይ፣ በላይ ትሕረቕ ጸገም የብሉን። ኣነ ኣብ ዓራት ይድቅስ፣ ንስኻ ድማ ኣብ ሳሎን ትድቅስ። ብልባ ግን ደሓን ምስ ኣተኹ ምሳይ ከም ዝድቅስ ክገብሮ ኣለኒ ትብል። ካብ ጆሲ ፍቕረይ ስኢነሲ ውላድካ ክስእን? ዋ፣ ኣታ ኣምላኽ ኣቦይ፣ ውላድ ክትህበኒ እንተኾይንካስ ካብዚ ጆሲ ሓደ ውላድ ክትህበኒ ደሊ ኣለኹ ኢላ ጸሎት ኣብጽሐት። ጆሲ በዚ ሓሳብ ተሰማሚዑ ካንሸሎ ናይ ገዛ ከፊቱ ናብ ገዛ መሪሕዋ ይኣቱ። ገዛ ምስ ኣተዉ ጆሲ ኣብኡ ኣለኪ መግቢ ብልዒ ኢልዋ ክድቅስ ናብ እንዳ ሳሎን ይኸይድ። ኣነ መግቢ ዝበሃል ኣይረኣየንን እዩ ዘሎ። ግን ጆሲ ናይ ብሓቂ ዲኻ ብቐዳማይ ዝተዛረብካኒ? ትብሎ። ናይ ብሓቂ መሲልዋ እንድያ ድቃስ ስኢና ቀንያ። ኖ ኖ፣ ንዓኺ ክሓርቕ ኢለ እየ ከምኡ ኢለኪ እምበር የብለይን። ሕጂ ግን ሓንቲ ቃል ከይትዛረብኪ ትም ኢልኪ ደቅሲ። ኣነ ኤድስ የብለይ ገለ የብለይ። እዊ ተመስገን ኣምላኽ። እንታይ ክትረክብ ወዲ ከምኡ ጌርካ ኣታ ጆሲ? ኣቲ ትሰምዒ እንዲኺ? ትም ኢልኪ ደቅሲ። ካብቲ ደቂስዎ ዝጸንሐ ሳሎን ሓፍ ኢሉ ኮፍ በለ። ሕራይ ጆሰይ፣ በቃ ኣይትሕረቕ፣ ቻው ሰላም ለይቲ ኢላ ናብ ውሽጢ ገዛ ናብ መደቀሲኡ ኣተወት። ጆሲ ድማ ኣብ መደቀሲኡ ኮይኑ ድቃስ ኣብይዎ ኣብቲ ሳሎን ኮይኑ ትም ኢሉ የዕለብጥ። ጆሲ ንልዋም ብሰላም ገዝኡ ከም ዝኣተወ ደዊሉ ይነግራ። ንዳኒ ኸዓ ሰላም በልዮ ኢሉ ቴሌፎን ይዓጽዋ። ልዋም፣ ጆሲ ብሰላም ኣትዩ ኣሎ፣ ሰላም ከማን ኢልካ። ዳንኤል ድማ፣ ኦ ብጣዕሚ ጽቡቕ፣ ሰላምትኡ ይጥዓም። ልዋም ከኣ ንደቃ ኣብ ዓራቶም ኣደቀሰቶም። ልዋም፣ ዳኒተይ፣ እዚ ንብረት ኩሉ ገስሪጡ ስለ ዘሎ ውግን ግን ከብሎ እሞ ሽዑ ክንድቅስ፣ ምኽንያቱ ንስኻ ከኣ ኣብ መንገዲ ኢኻ ውዒልካ፣ ስለዚ ቀልጢፍካ ኣዕርፍ በለቶም። ዳንኤል ከኣ፣ ሕራይ ወጋግንዮ እሞ ክንድቅስ ይብላ። ልዋም ድማ ነቲ ረሲሑ ዝነበረ ንብረታት ሓጻጺባ ኣኣብ ቦትኡ ጌራ ኩሉ ውግን ግን ተብሎ። ወዲኤ ኣለኹ ዳኒተይ፣ ሕጂ ንዓናይ ንደቅስ ኢላ ብጸጋማይ ኢዳ ሒዛ ናብ መደቀሲ ክፍሊ ትኣቱ። ኣብ ዓራት ድማ ይድይቡ። ዳንኤል ምስቲ ናፍቖት ዝነበሮ፣ ልዋመይ፣ ኣነ ማራ ናፊቐኪ ኢሉ ኣብ የማናይ ኢዱ ተተርኢሳ ስለ ዝነበረት፣ በቲ ጸጋማይ ኢዱ ገይሩ ናብኡ ኣጸቢቑ ከም ትጉዝጎዝ ይገብራ። ልዋም ኣብ ልዕሊ ዳንኤል ምስ ጆሲ ትዘውር ስለ ዝነበረት፣ ዳንኤል ኣደንጊጽዋ። ኣብ መንጎ ዕላሎም ነቲ ሕማቕ ግብራ ምስ ዘከረት፣ ሃንደበት ንዳንኤል ጸግ ተብሎ። ልዋም ኣብ ልዕሊ ዳንኤል ምስ ጆሲ ትዘውር ስለ ዝነበረት፣ ዳንኤል ኣደንገጻ። ኣብ መንጎ ዕላሎም ነቲ ሕማቕ ግብራ ዘከረት። ሃንደበት ድማ ንዳንኤል ጸግ ኣቢላ፣ ዳኒተይ ይቕሬታ፣ ኣይትሓዘለይ፣ ኣነ ጽቡቕ የለኹን ትብሎ ርእሳ እናሓኸኸት። ኢልዋመይ፣ እንታይ ዝተፈጥረ ሓድሽ ነገር ኣሎ ድዩ? ይብላ ካብቲ ደቂስዎ ዝነበረ ዓራት ብድድ እንዳበለ። ኖ፣ ደሓን እየ ዳኒተይ። እዋ፣ እንታይ ክትድሕኒ ደኣ? እዚ ዝገበርክዮ ናይ ደሓን ዘይኮነ? ዋ፣ ኣታ ዳኒተይ፣ ደሓን እየ ትም ኢለ እየ ትብሎ። ምስ ካልእ ትዘውር ከም ዝነበረት ክትነግሮ ደልያ ኣብ ሓሳብ ትኣቱ። ኣብ ከምዚ ህሞት እንከለዉ፣ ማማ፣ ማማ፣ ክሽን ደልየ ኣለኹ ትብላ ጓላ። ሕራይ፣ ጽንሒ ከምጻልኪ እየ። ጽናሕ እሞ ዳኒተይ፣ ኣሽነ እየ ክመጽእ ትብሎ። ሕራይ ብምባል ኮፍ ኢሉ ክጽበያ ጀመረ። ልዋም ሞባይላ ኣብ ኢዳ ሒዛ ነታ ጓላ ከተሽና ሽንቲ ቤት ትኣቱ። ንስኽሲ ጓል 13 ዓመት ትኣኽልስ ኣሽንኒ ትብሊ? ፎእ፣ ጸሊኤኪ ትብላ። ጓላ ባዕጊጋ ስለ ዝነበረት ግን ይርድኣ ኣይነበረን። ጓላ እናሸነት እንከላ ልዋም ንጆሲ፣ ሃይ፣ ሰላም ድዩ? ኢላ ጸሓፈትሉ። ጆሲ፣ ሰላም እዩ፣ ኣምላኽ ይመስገን፣ ከመይ ኣሎ ኬፋት? ይብላ። ንስኻ ድማ ኣርኪብካ ዲኻ? እሄ ደኣ፣ ኣይደሓንክን ዲኺ? እንታይ ክድሕን ደኣ? እዋ፣ እንታይ ተረኺቡ? ኣነ ክነግሮ እየ። እዋ፣ እንታይ ኢልኪ ክትነግርዮ? ርክብ ናተይን ናትካን ዝነበረ ኩሉ ክነግሮ እየ። ምኽንያቱ ኣነ ክቐስን ኣይከኣልኩን። ወላ ይቕተለኒ፣ ካብዚ ዘለኽዎ ስቓይ እንታይ ከይመጸኒ?" ትብሎም። ልዋም ንዳንኤል ከይነገረቶ ዝኾነ ርክብ ክትገብር ፍቓደኛ ኣይኮነትን። "ኣቲ ሕምምቲ ዲኺ?" "እዋ ሕምምቲ እየ። ሕምምቲ ስለ ዝኾንኩ እንድየ ምሳኻ ዘዕውል ነይረ እምበር፣ ጥዒቲ ተዝኸውን ስባ ከምዚ ዝገበርክዎ ኣይምገበርኩን ነይረ" ትብሎም። ብሕርቃን ኣዒንታ በርበረ መሲሉ ኣስናና ሓርቀምቀም እናበለት ብኢዳ ዓሚኻ ነቲ ተጸጊዓቶ ዝጸንሐት ማዕጾ በግ ተብሎም። "ከም ካልእ እሞ ኣይትውሰድዮ ልዋመይ" ይብላ ከቀባጥር እናጀመረ። "ኣነ ነጊረካ ኣለኹ፣ ኩሉ እቲ ሓቂ ክነግሮ እየ። ዝበለ ይበል፣ ሕጂ ቻው" ትብሎም። "ልዋመይ፣ በሊ ካብ በልኪ ክትነግርዮ እንከለኺ ቅድም ናባይ ደውሊ እሞ ንዓይ ከየጥፋእክያ ኣብ ትርኣስኩም ትገብርያ። ኣነ ኸኣ ይሰምዓኩም። ንምንታይ ከምኡ ትብል?" ትብሎም። "ኣነ ደኣ ምስ ነገርክዮ ከይሓርቕ እሞ ከይሃርመኪ ወይ ይቐትለኪ። ኣወዳት ኤውሮጳ ንሪኦም ኣለና እኮ፣ ንዓኺ ዶ ጠፊእኪ ልዋመይ?" ይብላ። "ምዃኑ እኮ ሓቅኻ ኢኻ። ሕራይ ክነግሮ እንከለኹ ናባኻ ክድውል እየ። ግን ንስኻ ትም ኢልካ ትሰምዕ። ዝኾነ እንተተፈጢሩ ብቕልጡፍ ትረድኣና። ሕጂ ግን ቻው። ወይ ኣነ ጓለይ ከማን ኣብቲ ዘላቶ ደቂሳ። ቻው ቻው በቃ" ኢላ ቴሌፎን ትዓጹ። ልዋም ንጓላ ሓቒፋ ናብ ዓራታ ወሲዳ ኣደቂሳ ናብ ዳንኤል ትምለስ። "ይቕሬታ ዳኒተይ፣ ደንጒየካ ምሽ? ሶሪ መዓረይ" ኢላ ናብቲ ዳንኤል ዘለዎ ዓራት ጥር ኢላ ኮፍ በለት። "ኖ ኖ፣ ጸገም የብሉን። ሸይና ዶ መኽሰብ ጓለይ?" ይብላ ብርእሳ እናደራረዘ። "እወ ሸይና ዳኒተይ፣ ደቂሳ ኸማነይ። ግን እንታይ ዝሓባእክለይ ኣሎ ድዩ ልዋመይ?" "ኖ ኖ ኖ፣ ወላ ሓደ የለን" ኢላ ነታ ቴሌፎና ብጸጋማይ ኢዳ ስሕብ ኣቢላ ናብ ጆሲ ድውል ተብል። ዳንኤል ግና ኣይረኣያን ክትድውል እንከላ። ጆሲ ድማ ክሰምዕ ኣእዛኑ ጸለወ። "ኣነ ማለት ንስኺ፣ ንስኺ ማለት ከኣ ኣነ ማለት ዶ ኣይኮናን? ዶስ ተጋግየ ልዋመይ?" ይብላ። ነቲ ምስጢር ክፈልጥ ጥራይ እዩ ደልዩ ዘሎ። "ኖ ኖ ኖ ኖ፣ ኣይተጋግኻን ዳኒተይ፣ ጽቡቕ ኣለኻ።" "እሞ እንታይ እዩ ጸገም?" "ናይ ምንታይ ጸገም?" "እዚ ንዓኺ ዘሕዝን ዘሎ ጸገም።" "ዘሕዝን ጸገም እሞ ዘይብለይ፣ ኣነ ልዋም ኣነ?" ትብል ፈሪሃ እንከላ። ጆሲ ድማ ብመሴጅ ገይሩ፣ "ዝኾነ ከይገብረኪ ነብስኺ እሰሪ እቲ ጓል" ይብላ። ልዋም ድማ ነቲ መሴጅ ብጎባ ዓይና ስርቕ ኣቢላ ተንብቦ። ልዋም ድማ ላይክ ብምስዳድ ሕራይ ትብሎ። ዝበለ ይበል ብምባል ድማ፣ "ዳኒተይ፣ ሎሚ ኣብዛ ዘለኽዋ ወላ ቅተለኒ። ሎሚ ሓደ ዝተቐብረ ሓቂ ኣሎ፣ ክነግረካ እየ" በለቶ። በቲ ሓደ ወገን ልዋም ሓሲባቶ ዘላ ሓሳብ ጽቡቕ እዩ። ምኽንያቱ ከይነገረቶ ምስ ዳንኤል ስጋዊ ርክብ ክትፍጽም ኣይደለየትን። ምስ ነገረቶ ግና ከም ድላዩ ዝብል ሓሳብ እያ ሓሲባ። ዳንኤል ጋን ኮይንዎ፣ የማናይ ኢዱ ኣብ ኣፍ ልቡ ገይሩ፣ "ኣቲ ልዋመይ፣ ናይ ምንታይ ምቕታል? ንስኺ እኮ ኣደ ደቀይ ኢኺ፣ ንዓኺ ከመይ ገይረ፣ ዋ፣ ንዓኺ ከመይ ገይረ ክቐትለኪ?" ይብላ። "ከመይ ገይሮም ድዮም ንኣንስቶም ዝቐትሉ ዘለዉ? ኩሉ እዚ ህይወት እኮ ንርእዮ ኢና ዘለና" ትብሎም። "ዋእ፣ ኣቲ ልዋመይ፣ እዚ ክፉእ ሓሳብ ያዕ በልዮ፣ ኣየድልየክን እዩ። ጥራይ ንገረኒ ኣጆኺ፣ እንታይ እዩ ኣጋጢሙኪ?" ይብላ። ብጣዕሚ ተሸቒሉ ተረቢጹ ከም ዘሎስ ኣብ ገጹ ኢኻ ተንብቦ። "እሞ ትኹርየለይ ዲኻ ዳኒተይ?" ትብሎ ናብ ነብሱ ሕስይስይ እናበለት። "ምኹራይ መናብርትና እዩ። ካብ ምኹራይ ዘይምምላስ ግና ናይ ጌጋ ጌጋ እዩ። ጥራይ ንገርኒ፣ እንታይ እቲ ጸገም?" ይብላ። "ንሱስ ሓቅኻ ዳኒተይ፣ ግን ኣነ ንዓኻ" ኢላ ሕጂ እውን ትም በለት። "እህ እሞ ንዓይ ንስኺ በዲለካ እየ ዳኒተይ" ትብሎ። ነብሳ ኣብ ባሕሪ ክትሕምብስ ዝጸንሐት እያ ትመስል፣ ብረሃጽ ጀብጀብ ኢላ እያ ነይራ። "ከመይ ጌርኪ ደኣ ንዓይ በዲልክኒ ወደይ?" ይብላ። "ባዕልኻ ትፈልጥ ዳንኤል፣ ኣነ ኣብ ልዕሌኻ ምስ ሓደ ወዲ ዘይረ እየ" ትብሎ ቁልቁል ዝኣፋ። "ዘይረ? ዘይረ ማለት ከ እንታይ ማለት እዩ?" ይብላ ምርዳእ ኣብይዎ። "ምዛር ደኣ ምዛር፣ ንዓኻ ዶ ጠፊእካ? ይዝሙ ነይረ። ዳንኤል ብጣዕሚ ለባም ሰብ እዩ። ርእሱ ኣድንን ኣቢሉ ትምስ በለ። ልዋም ገለ ኸገብረኒ ኢላ ካብቲ ዘላቶ ዓራት ሓፊላ ናብቲ ኣፍ ደገ ናይ ማዕጾ ኸይዳ ኣብኡ መንበር ስሒባ ኮፍ በለት። ዳንኤል ክሳብ ዝረጋጋእ ዳንኤል ተረጋጊኡ፣ ግን ዳንኤል ዓቢ ሰብ ስለ ዝኾነ ናብራ ስደት እውን ጽቡቕ ገይሩ ስለ ዝርድኦ ምስቲ 13 ዓመት ዝተፈላለይዎ ኣመዛዚኑ፣ ልዋመይ፣ ደሓን ጸገም የለን። እዚ ሕጂ ዝገበርክዮ ኣብ ልዕለይ ዘለኪ ኣኽብሮት እዩ ዘርኢ እሞ በዚ ኣጆኺ ስኽፍ ኣይበልኪ። ካብ ሕጂ ጥራይ ተጠንቀቒ። ጌጋ ካባኺ ኣይተጀመረን። ናይ ትማሊ ህይወትኪ ንዓይ ኣየገድሰንን እዩ። ናይ ሎሚ እየ ኣነ። ሕጂ ተስኢ፣ ካብቲ ዘለኽዮ ሓፍ በሊ። ንዒ፣ ንዒ ልዋመይ፣ ንስኺ ጻዕዳ ሰብ ኢኺ ይብላ። ልዋም ድማ ደማ ጠጠው ኢልዋ ብጣዕሚ ተገረመት። ናይ ብሓቂ ዲኻ ዳኒተይ? ዋ፣ ይቕሬታይ ተቐቢልካስ ምሳይ ከም ቀደምካ ሓዳር ክትቅጽል ኢኻ? ትብሎም። ልዋመይ፣ ኣነ እኮ ተጋግየ፣ ከመይ ገይረ ክነግራ ኢለ ሕርብት ኢልኒ እዩ ነይሩ። ስለዚ ልዋም ሓፍተይ፣ ንስኺ ተጋጊኺ፣ ኣነ እውን ተጋግየ። ዘይጋገ ሰብ ድማ የለን፣ ካብ ጌግኡ ዘይምለስ ጥራይ እዩ ዓሻ ይብላ። ንሱ ግና ምስ ካልእ ጓል ኣይተጋገየን። ምእንታን ንሳ ከይትስከፍ ኢሉ ዝሓሰቦ ሓሳብ እዩ እምበር፣ ንሱስ ኣብ ቃል ኪዳኑ ጽኑዕ እዩ። ግን ምእንታን ከይትስከፍ ኢሉ እዩ ከምኡ ዝበለ። ኣቤት ልቦና! መቸም እግዚኣብሔር ኣምላኽ ሰሊዑ ክስንድወልካ እንከሎ ኣቤት ክጥዕም! ካብ ዝሓለፈ ጌጋና ተማሂርና ሓዳርና ንቐጽል። ብኸመይ ናብኡ ደረጃ ከም ዝወደቕኪ ኣይሓተክን እየ። ንስኺ እውን ኣይትሕተትኒ። እቲ ምሳኺ ዝኸይድ ዝነበረ ወዲ መን ምዃኑ ኣይትንገርኒ። ኣነ ኸኣ እታ ምሳይ ትዘውር ዝነበረት ጓል ኣይነግረክን እየ። ግዜና ኣብዚ ከምዚ ኣይነጥፋእዮ ልዋሜ። ቀደም የፍቅረኪ፣ ሎሚ የፍቅረኪ፣ ንዘለኣለም ከፍቅረኪ ክነብር እየ። ሓዳረይ ይሕሸኒ ኢሉ ኣብ ጸሊም ኢዳ ሰዓማ። ኩሉ ሓልዮቱ ብግብሪ ርኣያ። ዳኒተይ፣ እግዚኣብሔር ንዓኻ ዝሃበኒ ስሙ ይመስገን ኢላ ንእግዚኣብሔር ካብ ልባ ተመስገን በለት። ዳንኤል ስለ ዝተረድኣ ድማ ሓቒፋ ሰዓመቶም። ዳንኤል ብጣዕሚ ዓቢ ሰብን ለዋህን እዩ። ኩሉ ግዜ ዝብላ ሓንቲ ቃል ኣላቶ። ንሳ ድማ ንኹሉ ጌጋ ንድሕሪት ገዲፍካ ሓዳርካ ይሓይሽ እዩ ዝብል ነይሩ። ዘይጋገ ኣብዛ ዓለም ፍጹም ደሊኻ ኣይትረክብን ኢኻ። ካብ ጌግኡ ዘይተመልሰ ግና ቁጽሪ ዘይብሎም ክትረክብ ትኽእል ኢኻ። ስለዚ ዳንኤል ካብቶም ብጌግኦም ተኣሪሞም ንኻልኣይ ግዜ ንኸይደግምዎ ዝጽዕር ሰብ እዩ። ናይ ብሓቂ ጥዑይ ሰብ፣ ናይ ቀደም ሰብ። ንሓደ ሰብ ሰብ ዘብሎ ስራሕ ናይ ሰብ እንተሰሪሑ እዩ። ንሱ ኸኣ ካብ ጌጋኻ ምእማን ተኣሚንካ ድማ ትእረመሉ ማለት እዩ። ዳንኤል፣ ልዋመይ፣ ኩሉ ግደፍዮ ሕጂ፣ በጃኺ ደቅስና ኢሉ ሕቑፍ ኣቢሉ ኮቦርታ ይኽደኑ። ልዋም ድማ፣ ዳኒተይ፣ ሕጂ ኣብ ነብሰይ ድላይካ ክትገብር ትኽእል ኢኻ ትብሎም። ዳንኤል ከኣ እናሰሓቐ፣ እዋ፣ እንታይ ደኣ ክሓድገኪ ተጸቢኺ? ዘይከውን፣ ላምባን ክርቢትን ይሰማምዑ ድዮም? ይብላ። ኣይፋሉን፣ ኣይሰማምዑን እዮም። ክላ ደኣ ሸይነ ክመጽእ እሞ ክንድቅስ ኢላቶ ናብ ሽንቲ ቤት ትኸይድ። ክትሸይን ዘይኮነሲ ንጆሲ ቻው ክትብሎ እያ ኸይዳ። ጆሲ፣ እቲ ጉማማ፣ ዳንኤል ብጣዕሚ ዓቢ ሰብ እዩ ይብላ። ጉማማስ ኣይብሉኻን እዮም፣ ቻው ደኣ ጽባሕ ይራኸበና። ኦኬ በሊ፣ ቻው፣ ደሓን ሕደሪ ኢሉ የፋንዋ። ዳኒተይ መጽየ ኢላ ከም ኣሰለት ኣብ ነብሱ ጥምጥም ትብሎ። ብድሕሪኡ ሰሓቦ ጉተቶ ኮይኑ ነገሩ፣ ማለት ለች ጥፊኦም ይድቅሱ። ብድሕሪኡ ባዕልኻ መላእዮም። ጆሲ ብናይ ዳንኤል ልቦና ተገሪሙ ክመውት ደለየ። ኣብ ከምዚ ኩነታት እንከሎ ሙዚ ትድቃስ ስለ ዝኣበያ ምስ ጆሲ ክትድቅስ ትመጽእ። ጆሰይ፣ ኣድመጸት ጸልማት ስለ ዝነበረ ዝኾነ ነገር ከይሃርማ ቀስ እናበለት ትረግጽ። ልችባ ወላዓለይ በለቶም። እውይ፣ ኣነ ንዓኺ ኩላዓኬ። እሞ እንታይ ገይረ? ንስኺ ደኣ እንታይ ዘይክትገብርቲ ረሳሕ? ደሓን ንሱስ እሞ ረሳሕ ኢልካ ዘይገደፍካኒ? ትብሎ እናሰሓቐት ኣብቲ ዘለዎ ሳሎን ትመጽእ። ኣነ ምሳኻ ኣብዚ ክድቅስ እየ ጆሴይ፣ ብጃኻ ንዓይ ተረዳእኒ ትብሎ። ካብ ጆሲ ሓደ ውላድ ትደሊ ስለ ዝነበረት እያ። ጆሲ ኸኣ ንዒ ግና፣ ንዒ ግና ናብቲ እግረይ ዘለዎ ኮንኪ ኢኺ ክትድቅሲ ይብላ። ሕራይ ጸገም የብሎን። ብልባ ግን ምስ ደቀሰ ናብኡ ገጸይ ይቕይር ኢላ ሓሰበት። ጆሲ ድቃስ ጠሊምዎስ ድሮ ኸማን ክሕንኽ ጀመረ። ሙዚት ድማ ግምጥል ኢላ ናብኡ ርእሱ ገጻ ጥምጥም ኢላቶ ትድቅስ። ፍርቂ ለይቲ ምስ ኮነ ጆሲ ሓቒፋቶ ከም ዘላ ይፍለጦ። ሓንቲ ክብላ ግን ኣይከኣለን። ንሱ ኸማን ተመሊሱ ሓቒፉ ክስዕማ ጀመረ። ሙዚት ብልባ ክትጽሊ ጀመረት። ኣታ ኣምላኽ ኣቦይ፣ ካብ ጆሲ ሓደ ውላድ እንተትህበኒ እሞ ወላ ሽዑሲ ይምከን በለት። ክልቲኦም ናይ ነገር ተፈጥሮ ስለ ዘይተርፍ ኣብ ስምዒት ኣትዮም ይጋገዩ። ጆሲ ምስ ተጋገየ፣ እዚ ኩሉ ካብ ሎሚ ክጋገ የብለይን ኢለ ወዲኤዮስ ሎሚ ኸኣ ተጋግየ? ኣታ እንታይ እየ ዝገብሮ? ኢሉ ዓቕሉ የጽብብ። ሙዚት ነቲ ናይ ክልቲኦም ጌጋ ብጽቡቕ እያ ተቐቢላቶ። ምኽንያቱ ክትጠንስ ጥራይ እዩ ነይሩ ዕላማኣ። ኣታ ኣነስ ካባኺ ናበይ እየ ክስወር? ንስኺ ዘይብሉ ቦታ ኣበይ ክረክብ? ኣቲ ሙዚት ሓፍተይ፣ ኣነ እንታይ ገይረ ድየ? ካባይ እባ ባዕልኺ ርሓቒ። ምሽ በዓል ሓዳር ምዃነይ ትፈልጢ ኢኺ፣ ዘይትገድፍኒ። በጃኺ ህይወተይ ክመርሕ። ክብል ጀመረ ርእሱ እናሓዘ። ሙዚት ከኣ ማራ ስለ ዘደንገጻ፣ ጆሴይ ደሓን፣ ካብ ሎሚ ይቀርበካን እየ። ክሳብ ክንድዚ ዲኻ ንዓይ ትጸልኣኒ? ትብሎ። ኖ፣ ክጸልኣኪ እሞ ሓሲበ ኣይፈልጥን እየ። ከመይ ገይረ ክጸልኣኪ? ዘይከውን። እሞ እንታይ ደኣ እዩ ካባይ ዘህድመካ ዘሎ? ኣታ ጆሴይ፣ ኣነ እኳ ብጣዕሚ እየ ዘፍቅረካ። ይፈልጥ። ግን እንታይ ደኣ እዩ እቲ ጸገም? እቲ ጸገም ዶ? እወ፣ ኣነ በዓል ሓዳር ምዃነይ ጥራይ እዩ እቲ ጸገም። ሙዚት በጃኺ ሓግዝኒ እባ። እንታይ ክሕግዘካ? እንታይ ዶ ኣሎ እዩ ብዘይ ንስኻ? ካባይ ክትርሕቂ! ምስኪንክን እንዳበለ ብድፍረት ተዛረበ። ካባይ ክትርሕቂ? ባዕላ ትደግሞ ስንብድ ኢላ። እወ፣ ኣነ ካባኻ እንተርሒቐሲ ንዓኻ ይጥዕመካ ማለት ድዩ ዝኸውን ዘሎ? እወ ይጥዕመኒ እዩ። ምኽንያቱ ሰጥ ኢለ ሓዳረይ ይገብር። ጓል ሰብ እያ እኮ እታ ምሳይ ዘላ። ንዓ ብጣዕሚ ይብድላ ኣለኹ። ንዓይ ከኣ እባ ተረድእኒ። ፈታዊት ነብሳ እባ ኣይትኹኒ። ኣቲ ሙዚት ሓፍተይ። ይብላ። ይቕሬታ ጆሰይ፣ ማዕረ ክንድዚ ዝበደልኩኻ ኣይመሰለንን። ኢላ ርእሳ ኣድኒና ትበኪ። ይቕሬታ ጆሰይ፣ ማዕረ ክንድዚ ዝበደልኩኻ ኣይመሰለንን። ኢላ ርእሳ ኣድኒና ትበኪ። ኖ፣ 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 ንዓይ ኣይበደልክንን። ኣይትብከይ እሞ ትኽ ኢልኪ ተዛረብኒ። ኢሉ ንብዓታ ክደርዘላ ጀመረ። በቃ፣ ካብ ሎሚ ጀሚረ ጆሰይ ብፍጹም ኣይረኽበካን እየ። ብኣይ ምኽንያት ሓዳርካ ካብ ዝፍንጣሕ ኣነ ካባኻ ክርሕቕ እየ። ምኽንያቱ ስለ ዝፈትወካ ጽቡቕካ እየ ዝምነ። ካባይ ተፈሊኻ ይጥዕመካ ተኾይኑ በቃ ይጥዓምካ። ኢላ ብድድ በለት ንኽትከይድ። ብኢዳ ግጥም ኣቢሉ ሒዙ፣ ኖ፣ ኖ፣ ከምኡ ማለተይ ኣይኮነን። ኮፍ እሞ በሊ ንረዳዳእ ይብላ። ኣነን ንስኻን ማለት ዲዩ ክንሰማማዕ? እወ፣ ኣነን ንስኻን። ኢሂ። ደሓን ተረዲኤካ ኣለኹ። ስኽፍ ኣይበልካ። እንታይ ተረዲእኪ? ኣነ ካባኻ ክርሕቕ። እሞ ካባይ ርሓቕ እንተበልኩኽስ ጠቕላላ ኣይትርከበኒ ማለት ኣይኮነን። ደሓን፣ ሕጂ ክኸይድ ግደፈኒ። ጽባሕ ባዕለይ ክድውለልካ እየ። ኢላ ጸግ ኣቢላ ቦርሳ ኣልዒላ ትኸይድ። ጆሲ ድማ፣ ሕራይ በል ደውልለይ ይብላ። ቻው ተባሃሂሎም ድማ ይፈላለዩ። ጆሲ ንህይወቱ ናብ ንቡር ክመልሳ ጥራይ እዩ ዝጽዕር ዘሎ። ምኽንያቱ በዓል ሓዳር እዩ። ስለዚ ግድን እዩ ክጥንቀቕ ዘለዎ። ልዋም እያ። ሄሎ፣ መርሓባ ልዋም፣ ከመይ ሓዲርኪ? ዳንኤል ከ ከመይ ኣሎ? ኣምላኽ ይመስገን። እሞ ጆሲ ሓወይ፣ ሎሚ ብሓንሳብ ሻሂ ክንሰቲ ኢና። ሰዓት 12:30 ኣብታ ንፈልጣ ቦታ ንራኸብ ትብሎ። ጠዋሊ፣ ሕራይ ልዋመይ፣ ኢሉ ቴሌፎን ይዓጽዋ። ዳንዲተይ ክዳንካ እሞ ቀይር፣ ንኸይድ ደገ ንውጻእ። ሻሂ ንስተ። ንጆሲ ኸማን ነጊረዮ ኣለኹ፣ ክመጸና እዩ። እዞም ቆልዑ ካብ ትምህርቲ ከይወጹ እንከለዉ ንኸይድ፣ ሻሂ ሰቲና ተዘናጊዕና ንመለስ፣ ትብሎም። ዳንኤል ድማ፣ ሕራይ ጸገም የብሉን፣ ኢሉ ክዳውንቱ ቀይሩ ይዳሎ። ብወገን ልዋም ድማ ክዳና ቀያይራ ተታሒዞም ይወጹ። ከም ቆጸሮኦም ኣብ ቦታ ቆጸራ ጆሲ ደበኽ በለ። 10 ደቂቕ ቀዲምዎም። ክሳብ ዝመጽዎ ማይ ስሓ ኣዚዙ ኮፍ በለ። ልዋምን ዳንኤልን ድማ መጽዎም። ዋ፣ ኣታ ካብ መዓስ ደኣ ትቕድመኒ? ልዋም ኣድመጸት። ካብ መዓስ ከ ትቕድምኒ ወደይ ንስኺ ደኣ? በለ ጆሲ። ዳኒተይ ከይትኣምኖ፣ ሓቁ ከይመስለካ። በይነይ እናረኣኹ ቀዲምና መጺኡስ ካባኺ ክደልዮ ዘይከውን? ኣይ ልዋም፣ መቸም እዛ ስራሕኪ ከማያ። ምስ በለ ወይተር ኮደብደብ እናበለት ክትሰምዖም መጸት እሞ፣ እንታይ ክሰምዓኩም? በለቶም። ፒሳ ዶ ንብላዕ? በለ ጆሲ። ሕራይ፣ ሰለስተ ፒሳ። ወይተር፣ ሕራይ የቐንየለይ፣ ኢላ ከተምጽኣሎም ትኸይድ። ጆሲ ድማ፣ ዳኒ፣ ዓዲ ከመይ ተሰማሚዑካ? ዓድኹም ደሓን እዩ፣ ኣይጸላእክዎን። ዋው፣ ፈቲኻዮ ኣለኻ ማለት ድዩ? እወ፣ ብጣዕሚ ኸኣ እምበር ፈትየዮ። ኣብ መንጎ ዕላሎም እንከለዉ ነቲ ኣዚዞሞ ዝነበሩ መግቢ ካስቴር ሒዛቶ ደበኽ በለት። ብሩኽ መኣዲ ይግበረልኩም፣ በለት ወይተር። ኣሜን ኣሜን፣ ንዕ ምሳና ብልዒ፣ በልዋ እናሰሓቑ። በሊ ብልዑ፣ ኢሉ ጆሲ ንኽበልዑ ኣእዳዉ ሰዲዱ ኣልዕል ኣቢሉ ኮሊሱ ይጥዕሞ። ዋው! ብጣዕሚ ጥዑም ምዃኑ መስከረ። ሽዑ እናበልዑ እንከለዉ ዳንኤል ንጆሲ፣ ስማዕ እስከ ጆሲ ሓወይ፣ ኣሕዋት ካብ ኮናሲ ሓዳር ኣለካ ዶ? ይብሎ። ጆሲ ስንብድ ኢሉ፣ እንታይ ኢልካ ዳኒ ሓወይ? በሎ። ምኽንያቱ ልዋም ንጆሲ ሓዳር ከም ዘይብሉ እያ ትፈልጦ። ንዳንኤል ከኣ ሓስዩ ክዛረቦ ኣይደለየን። ከይነግሮ ከኣ ልዋም ኣላ። ኣብ መንጎ ክልቲኦም ተቐርቂሩ። ከመይ ዘለኒ ይመስል ዶ? ጆሲ ኣድመጸ ክሳብ ዝረጋጋእ ኢሉ እዩ። ከመይ ገይረ እሞ ክፈልጥ ኣታ ጆሲ ሓወይ? ዳንኤል መለሰ። ልዋም ድማ፣ ብዛዕባ ጆሲ ደኣ ንዓይ ዘይትሓተኒ? ኣታ ዳኒተይ፣ ሓዳር የብሉ ዋላ ሕዳር፣ ሲንግል እዩ። ሕጂ ግን ይገብር እባ ይኸውን፣ ከምኡ ኢሉ ዶ ክነብር ኮይኑ? ትብል። ሓዳር ከም ዘለዎ ስለ ዘይትፈልጥ እያ ከምኡ ትብል ዘላ። ጆሲ ድማ፣ ዳኒ ሓወይ፣ ልዋም ሓፍተይ፣ ንስኹም ናተይ ፋሚሊ እንዲኹም፣ ኣይሕስወኩምን እየ። ኣነ በዓል ሓዳር እየ፣ ኣቦ ሰለስተ ቆልዑ እየ፣ ይብሎም። ዳንኤል፣ ዋው፣ ብጣዕሚ ጽቡቕ እምበር፣ ኣበይ ደኣ ኣለዉ ሕጂ? ይብሎም። ልዋም ግን ንዳንኤል ሓስዩ ዝዛረቦ ዘሎ መሲልዋ ቀው ኢላ ዓይኒ ዓይኑ ትጥምቶም። ኣብ ኣዲስ ኣበባ ኣለዉ፣ ሕጂ ግን ዳርጋ ቀሪቦም እዮም፣ ፕሮሰስ ክሰልጦም፣ ይብሎም። ዋ ጆሰይ! ትብሎ ዓይና ፈጠጥ ኣቢላ። ኢሂ ልዋመይ፣ ደሓን ዲኺ? ሓተተ ዳንኤል። ኖ፣ ሓዳር ኮነ ውላድ የብሉን፣ ይጻወተካ እዩ ዘሎ፣ ትብሎ። ጆሲ ድማ፣ ኖ ልዋመይ፣ ሓዳር ከም ዘይብለይ ኢኺ ትፈልጢ፣ ግን ከምኡ ኣይኮነን እቲ ሓቂ። እቲ ሓቂ ኣነ በዓል ሓዳርን ኣቦ ሰለስተ ቆልዑን እየ። ብዘይ ምንጋረይ ይቕሬታ፣ በለ ምስኪንክን እናበለ። ናይ ብሓቂ ዲኻ ጆሲ? በዓል ሓዳር ኢኻ? ኣድመጸት ንኻልኣይ ግዜ ምእማን እንድያ ስኢና። ልዋመይ፣ ናይ ብሓቂ እየ። ሓደ ግዜ ኣነን ንስኽን ሙዚትን ኣብ ገዛኹም ብሓንሳብ ኣምሲና ኔርና ምሽ? በላ ከዘኻኽራ ደልዩ። ክንደይ እሞ ክብሎ እየ፣ ኩሉ ግዜ ብሓንሳብ ነምሲ ዝነበርና። ክልቲኡ ኣእዳዋ ጠሚራ መለሰት። ንሱ ደኣ ሓቂ ኣለኺ፣ ኩሉ ግዜ ኢና ብሓንሳብ ነምሲ ኔርና። ግን ሓደ መዓልቲ ኸማን ንስኺ ባዕልኺ ደርፊ ስምዓና፣ ደርፊ ምረጽ ኢልክኒ፣ ኢሉ ከዘኻኽራ ይፍትን። እውይ ዘኪረዮ፣ ሽዑ ኸማን ናይ ርእሶም ደርፊ ኢኻ ጋቢዝካና። የቐንየለይ ገነት፣ ተቐቢለዮ ህያብኪ ገለ እያ ትብል፣ በለቶ ኣጸቢቑ ስለ ዝተረድኣ። ሽዑ ኣነ እንታይ ኢለኪ? ትዝክርዮ ተኾንኪ ማለተይ እየ። ሽዑ ደኣ ኣጸቢቐ ኸማን ይዝክሮ። ደሓን ምስጢር ናይዛ ደርፊ ሓደ መዓልቲ ክነግረኪ እየ ኢልካኒ። ሕጂ እሞ ንምንታይ ኢኻ ነዚ ዘረባ ኣምጺኻዮ? እሞ እታ ደርፊ መዘከርታ ናይ ሰበይተይ እያ። ባዕላ ሰበይተይ ገነት ስለ ዝኾነ ስማ በዚኣ ዘክረኒ ኢላ ገለ ህያብ ሂባትኒ ነይራ። ስለዚ እቲ ሽዑ ንኻልእ መዓልቲ ክነግረኪ እየ ዝበልኩኺ ምስጢር እዚ እዩ። ይቕሬታ፣ ብዘይ ምንጋረይ ኣይትሓዝለይ በላ። ልዋም ድማ፣ እሞ ማዕረ ክንድዚ መዓስ ሓሲበዮ? ግን ክትነግረኒ ነይሩካ ትብሎ። ብልባ ግን፣ ኣታ ክንደይ ሰብ እዩ እባ ኣብዛ ዓለም ተንኮለኛ በለት። ደሓን፣ ካብ ሕጂ ንኔው ዋላ ሓንቲ ነገር ኣይሓብኣልክን እየ። ነዚኣ ጥራይ ሸለል በልኒ። ሳርፕራይዝ ገይረኪ ኣለኹ። ከማን ኣብዚ ሰሙን እዚ ክትመጽእ ትመስል እያ። ኣነስ ወረ ምስ መጸት እየ ክነግረኩም ሓሲበ ነይረ ይብላ። ልዋም ብጣዕሚ እያ ተገሪማ። ምኽንያቱ በዓል ሓዳር እንከሎ እያ ምስኡ ትዘውር ነይራ። ገሪምዋ፣ ኩሉ ግና ኣብ ውሽጣ ጌራቶ ኣስቅጥ ኣበለት። ዳንኤል ከኣ ድሕሪ ስቕ ኢሉ ምስምዑ፣ ከምዚ ኢልኩም ክትታረኹ እንከለኹምሲ ከጸብቐልኩም? ግን ደሓን ጆሲ፣ ንዓኺ ብዘይ ምንጋሩ ተጋግዩ። ግን ተጋግየ፣ ካብ ሕጂ ግና ኣይሓብኣልክን እየ ይብል ኣሎ። ሕጂ ሸለል በልዮ። ካልእ መዓልቲ ግና ከም ናይ ሕጂ ኣይገብርን እዩ፣ ደሓን ኣይትሓዝሉ። ስማዕ እንዶ ጆሲ፣ ስለ ዘይነገርካያ ሎሚ ናይዚ መግቢ ሕሳብ ከም መቕጻዕቲ ትኸፍሎ። ከምኣ ዶ ንግበር ልዋመይ? ይብላ ብርእሳ እናደራረዘ። ዳንኤል ለባም ጥራይ ኣይኮነን፣ እንኮላይ ተዋዛኢ እዩ። ጆሲ ኸኣ፣ በቃ በቃ፣ ኣነ ባዕለይ ክኸፍሎ እየ፣ መቕጻዕተይ ብዘይ ቀልዓለም ተቐቢለዮ ኣለኹ ይብል እናሰሓቐ። ትስሓቕ ኣለኻ ምሽ? ደሓን፣ ጽባሕ ጥራይ ተራኽበና። ልዋም ሓውሲ እናፈከረት ተዛረበት። ዳንኤል ድማ፣ ደሓን፣ ሕጂ ኩሉ ንግደፎ እሞ፣ መዓስ እዮም ክመጹ ደቅኻን ሰበይትኻን? ሕጂ ደኣ ዕለት 17 ወርሒ 8 እንድዩ ሓቀይ? እወ፣ እሞ ንዕለት 25 ሓሙስ ክመጹ እዮም። ዋው፣ ድሕሪ ሰሙን ማለት ድዩ? እወ፣ ሕጂ ደኣ ሰሙን ማለት እያ። እወ። ዋው፣ በል ናይ ሽዑ ሰባት ይበለና ፈጣሪ። ምስ ፋሚሊኻ ድማ ብሰላም የራኽብኩም ይብል ዳንኤል ሰናይ ትምኒቱ እናገለጸ። ልዋም ድማ፣ ኣነ ክሳብ ሕጂ ኣይኣመንኩን እንድየ ዘለኹ፣ ግን ደሓን፣ ናይ ብሓቂ ተኾይኑ ብሰላም ኣኻኽቦ ይፍጠረልኩም በለቶ። ብወገና ሓጎሳ ገለጸት። ኣሜን ኣሜን፣ ክብረት ይሃበለይ ጆሲ መለሰ። ልዋም ድማ፣ በሉ ከነዕልል ሰዓት ናይ ደቅና ኣኺሉ፣ ንዑናይ ትብሎም። ደቆም ካብ ቤት ትምህርቲ ባዕላ ከይዳ እያ ተምጽኦም። ሕራይ በቃ ንዑናይ፣ ክንደይ ከማን ኣዕሊልናን ክንደይ ምስጢር ኣውጺእናን። ሕራይ ንዑናይ በሉ ብሩኽ መዓልቲ ኢሉ ጆሲ ብግስ በለ። ኬስተር ወይተር ንኽትመጾ ተዳሃያ። ካስቴር ወይተር ድማ ከብከብ እናበለት መጸት። ክንደይ እዩ ሕሳብና? ሎሚ ስለ ዝተቐጻዕኩ ኣብ ሕሳብ ተሓባበርኒ ኢኺ። ኣጉድል ኣቢልኪ ንገርኒ በላ ንኸስሕቓ። ንሳ ኸኣ፣ ኣይ ግደፍ ደኣ፣ ካብዚ ስራሕ ከተስጉገኒ ደሊኻ ሓቀይ? ግን ደሓን ደሞዘይ ምስ ተቐበልኩ ክጋብዘካ እየ። ሕሳብካ ኸኣ ናይ ኩሉ ሙሉ 57 እዩ ትብሎም። ይኣምነለይ ደኣ ከስሕቐኪ ኢለ እየ ኢሉ 60 ኣውጺኡ ይህባ። ያ ንዓይ እውን ትጻወት ከም ዘለኻ ፈሊጠ ኣለኹ። ሰለስተ ማለስካ እዩ። ኢዳ ወስ ኣበለት። ደሓን ደሓን ንዓኺ ቲብ ይኹንኪ ኢሉ ናብ በዓል ዳንኤል ይኸይድ። ንሳ ኸኣ ምስጋናኣ ብምቕራብ ናብ ስርሓ ትምለስ። ኣታ ንስኻስ ዘይትፈልጦ የብልካን። ኣበይ ኢኻ ትፈልጣ ነዚኣኸ? ኖ ኣይፈልጣን እየ። ሕሳብ ክንደይ ምዃኑ ትነግረኒ ጸኒሓ። ኣነ ኸኣ ከፊለያ መጽየ። መቸም ግብርኻ ርኢናዮ ኣለና። ሕጂ ናበይ ኢኻ ጥራይ ንዓናይ ምሳና። ደሓን ንስኹም ኪዱ እሞ ኣነ ጽባሕ ክመጽእ እየ። ዳኒ ሓወይ ክድውል እየ። ነዚ ዓድና ድማ ክሳብ ትለማመዶ ጽቡቕ ገይረ ባዕለይ ከዛውረካ እየ። እምበር ልዋም ደኣ መዓስ ከተዛውረካ? ይብሎ ንልዋም እናጠመተ። ዳንኤል፣ ጸገም የለን ጆሲ ሓወይ። በሉ ቻው፣ ኣነ ክገድፈኩም ብምባል ጆሲ ተሰናቢትዎም ገዝኡ ይኸይድ። ልዋምን ዳንኤልን ከኣ ናብ ገዝኦም ይብገሱ እሞ ብሰላም ድማ ናብ ገዝኦም ይኣትዉ። ልዋም ንዳንኤል ኣብ ገዛ ገዲፋ ንደቃ ከተምጽእ ከደት። ናብ ደቃ እናኸደት እንከላ ናብ ጆሲ ትድውል። ዋ፣ ኣታ ንስኻስ ልብኻ እባ ኣይርከብን እዩ። እዊ ኣነ እንታይ ገይረ? ዋ፣ ማዕረ ክንድኡ ምስጢር ትሓብኣለይ? እሞ እንተ ነጊረኪ ደኣ ካባይ ክትርሕቅኒ ዲኺ? ኣነ ምሳኻ ፍቕሪ ከም ዝነበረኒ ጸቢቕኪ ትፈልጢ ኢኺ። ሕጂ ኣይተፍቅረንን ዲኻ? እንታይ እዋን ደኣ ጓና ጌርካኒ? ሕጂ ደኣ እሙን ሓውኺ እየ። ዝኾንኪ ኣብ ዝኾንኩሉ ምሳኺ ኣለኹ። ኣጆኺ። ይኣምነለይ ጆሲ ሓወይ፣ ደይ ክጻወተካ ኢለ እየ ከምኡ ኢለካ። ኣጆኻ፣ ኣነ እውን ኣብ ጎንኻ ኣለኹ። መሓዛ ሰበይትኻ ክኸውን እየ። ኦይ! መሓዛ ክትኮኒ ኣነ ኣይፍቅደልክን እየ። ዋ! ኢሂ ንምንታይ ዘይተፍቅደለይ? መሓዛይ ኢልኪ ሽዑ ኩሉ እቲ ናተይን ናትክን ዝነበረ ርክብ ክትነግርያ። ችድ፣ ዘይከውን ነገር በለት እናሰሓቐት። ኖ፣ ኣይከውን እዩ በላ እናሰሓቐ። ዋ፣ በል ደሓን ጸገም የብሉን። ኣወዲኻ በጺሕካ ባዕለይ ምስ መጸት ዘይነግራ ከርእየካ እየ። ኣይ ንስኺ፣ ንስኺ እንተነጊርክያ ደኣ ንሳ ኸኣ ንዳኒ ኸይዳ ሰበይትኻ ምስ ጆሲ ትዘውር ነይራ ኢላ ትነግሮ እንድያ። ሃላ ንስኺ ተጠንቀቕ ጥራይ መሓዛይ ሽኮር ይብላ። እውይ፣ ኣንታ ሓቅኻ እባ ኢኻ። ከምኡ ምባል ከኣ እባ ኣሎ እዩ። እዛ ዘረባ ኣስሒበላ ኣለኹ ትብሎም። ፈቲኺ ዲኺ? ንዓኺ ክጥዕመኪ ኢልኪ ኢኺ እምበር ካልእ መዓስ ኮንኪ? ኪዲ ግዳ ክገድፈኪ ይብላ። ቻው ብምባል ድማ ቴሌፎን ዓጸዋ። ልዋም ኣብ ሓሳብ ኣትያ ከይተረድኣ ኣብቲ ደቃ ዘለዎ በጽሐት። ንደቃ ሒዛ ናብ ገዛኣ ብሰላም በጽሐት። ንደቃ ኣመሳሲሓ ንኸዕርፉ ደቅሱ ትብሎም እሞ ይድቅሱ። ልዋም ድማ ኣቑሑት ቡን ቀራሪባ ቡን ክትቆሉ ትጅምር። ምስ ዳንኤል እናዕለሉ ድማ ቡኖም ይሰትዩ። ሙዚት ከኣ ብጣዕሚ ተጸሊእዋ ቅርጥማት ምስ ገበረላ ክትረአ ኢላ ናብ ሕክምና ምስ ከደት መርመራ እንተበልዋስ ጥንስቲ ኮይና ጸንሐት። ዶክተር ድማ ጥንስቲ ከም ዝኾነት ኣበሰራ። ሙዚት እዚ ኩሉ ቅርጥማት ገይሩለይ ኢላ ትርብሸና ከም ዘይጸንሐት ከይተረድኣ ካብቲ ኮፍ ኢላቶ ዝጸንሐት ብድድ እያ ዝበለት። ብጣዕሚ እያ ተሓጒሳ ካብ ጆሲ ምጥናሳ። ምኽንያቱ እቲ ንመጀመርታ ግዜ ዘፍቀረቶ ሰብ ጆሲ እዩ። ባህጋ ሰሚሩላ ሙዚት ብታሕጓስ፣ "ሕጂ ተደልዩ ይቕረበኒ፣ ተደልዩ ካባይ 1000 ሜትሮ ይርሓቕ" በለት። ፍቕሩ ስኢነስ ውላዱ ኸኣ ክስእን? ካብ ክልቲኡ ሓደ ንኽትረክብ ወትሩ ጸሎታ እዩ ነይሩ። ጸሎታ ሰሚሩላ ካብቲ ኣዝያ ተፍቅሮ ጆሲ ውላድ ረኸበት። ሙዚት ንዶክተር የቐንየለይ ኢላ ናብ ገዝኣ ከደት። ሰሙን ሙሉእ ንጆሲ ከይደወለትሉ ትም ምስ በለት፣ ጆሲ ዘይኣመላ ኢሉ ደሃያ ክገብር እዩ ደዊልላ። ኣይተቐበለቶን። ንኻልኣይ ግዜ ፈተነ፣ ኣብ ካልኣይ ግዜ ግን ተቐበለቶም። ሓሳብ ልባ ስለ ዝሰመረላ እንድያ ትዕበ ዘላ። ሄሎ፣ ይሰምዓካ ኣለኹ፣ ተዛረብ። እዋ፣ ናይ ደሓን ዲኺ? እንታይ የገድሰካ ድዩ? ዋ፣ ኣየናይ ማለትኪ ኢኺ? ባዕልኻ ትፈልጥ። እንታይ ዲኻ ትብል ዘለኻ? ደሓን ንሱ ግደፎ። ሎሚ ኣብ ሕክምና ውዒለ ሕጂ እየ መጽየ። ከመይ ደኣ ገይርኪ? ኢሂ፣ ኣይደሓንክን ዲኺ? ይብላ ካብ ልቡ ተሻቒሉ። ኖ፣ ደሓን እየ። እንታይ ደኣ ኾንኪ ደኣ? እንታይ ክትገብሪ ናብ ሕክምና ኸድኪ? ነብሰይ ተመርሚረ ጥንስቲ ኣለኺ ኢሎምኒ። ጥንሲ፣ ጥንሲ ዲኺ ዝበልኪ? ናይ ምንታይ ጥንሲ? ጆሲ ወጨጨ። ነብሰይ ተመርሚረ ጥንሲ ኣለኪ ኢሎምኒ። ዋ፣ ጥንሲ ዲኺ ዝበልኪ? ናይ ምንታይ ጥንሲ? ዋ፣ ጥንሲ ደኣ ካብ ኣምላኽ ዝወሃብ፣ ብድሕሪኡ ኸዓ ቆልዓ ይውለድ ትብሎ እናቃጨጨት። ምልጋጽ እሞ ግደፍዮ፣ ካብ መን ኢኺ ኸ ጠኒስኪ? እውይ፣ ካብ ንፋስ ጠኒሰ ትብሎም። ንሱ ብጊድኡ ኣብ ህልኽ ኣትዩ፣ ኣበይ ኸ ዓዱ? ኣበይ ኸ ዓዱ እዚ ንፋስ እዚ? ኣበይ ከዩ ዓዱ እዚ ንፋስ ዶ ገለ ትብልዮ ዘለኺ? ዓዱ ደኣ ኣብ ህዋይ ዝነብር ትብሎም። ተመሊሳ ንሳ ኣብ ልዕሊኡ ኮፍ በለት። ሕጂ ደኣ እቲ ዘድልያ ዝነበረ ካብኡ ረኺባ እንድያ። ሙዚት፣ ኣነ ይላገጽ ኣይኮንኩን ዘለኹ፣ ኣይትላገጸለይ እሞ ይብላ። ክመሳኸን ይጅምር። ሕጂ እሞ እንታይ ኢኻ ትብል ዘለኻ? እንታይ ክሰምዓካ? እዋ፣ ኣነ በዓል ሓዳር ምዃነይ ንስኻ ኣጸቢቕኪ ትፈልጢ ኢኺ። እሞ ሕጂ ኣነ እንታይ ክሕግዘካ? ካባይ ርሓቕ ኢልካኒ፣ ኣነ ኸኣ ምስ ምሉእ ፍቕረይ እንከለኹ፣ ዕረ እናጠዓመኒ እንከሎ ካባኻ ተፈልየ። ሕጂ ካባይ እንታይ ትጽበ? ግደፈኒ እስከ ኢላ ኣብ እዝኑ ትዓጽዎ። መሊሱ ይድውል። ኢዳ ትዓጹኒ። ምሳኻ ዕላል ተሃኪዩኒ። ግን ትቕየርኒ ኣለኻ ሓቀይ? ደሓን ንሱ፣ ሕጂ ግደፎ። እዚ ጥንሲ ኸኣ ካባኻ እዩ። ምስ ካልእ ሰብ ርክብ ከም ዘይብለይ ንስኻ ኣጸቢቕካ ትፈልጥ ኢኻ። ክትክሕደኒ ተፈቲንካ ኸኣ ናይ ደም መርመራ ገይረ ይረትዓካ። ግን ንዓኻ ንውላዱ ዝኽሕድ ተባሂሉ ይውረየልካ ትብሎ። ጆሲ ከም ዘይተዋጽኦ ፈሊጡ ክመሳኸን ይጅምር። እሞ ኣነ በዓል ሓዳር፣ ኣቦ ሰለስተ ቆልዑ ምዃነይ ትፈልጢ ኢኺ። ሕጂ ኸኣ ኣቦ ኣርባዕተ ቆልዑ ትኸውን ትብሎ። ሙዚት፣ በጃኺ ንዓይ ስተርኒ። ምስ ሓዳረይ ከይበኣስ፣ ሓዳረይ ፋሕ ብትን ከይብለኒ በጃኺ ይብላ ክበኪ እናደለየ። ንገረኒ፣ ሓዳርካ ፋሕ ብትን ንኸይብል ኣነ እንታይ ክሕግዘካ? በጃኻ ንገረኒ ኢላ ንኽትሕግዞ ምዃና ትነግሮም። ንስኺ ትሕግዝኒ ዶ? እወ፣ እንታይ ንገረኒ ክሕግዘካ? ነዚ ጥንሲ ስደድዮ። ናበይ ክሰዶ? እዋ፣ እንታይ ኢኻ ዝበልካ? በለቶ ብስንባደ ልባ ሞሊቓ ንኽትወፅእ ቁሩብ ተሪፍዋ። ብኽንደይ ጸሎት ዝረኸብኩ ወደይሲ ክሰዶ? ክኸውን ዘይክእል እዩ ዝሞ፣ ኣይትሕለሞ ኸማን ትብሎ እናሓንሓነት። ሓዳረይ ምእንታን ፋሕ ብትን ከይብል ኢልኪ በጃ ሓግዝኒ። ንሓዳረይ ምእንታን ፋሕ ብትን ከይብል ዝገበርክዮ መስዋእቲ እግዚኣብሔር ከም ጽድቂ ክሓስበልኪ እዩ ይብላ ዝዛረቦ እንዲጠፊእዎ። ነዚ ህፃን ተሰዲደዮ ግና እግዚኣብሔር ኣምላኽ ስለ ዘስደድክዎ ከም ጽድቂ ክሓስበለይ ማለት ድዩ? ዋ፣ እዚ ናትካ ዘረባስ ጉድ እዩ። ጆሲ ሕርቕ ኢሉ ከፈራርሓ ይጅምር። ኣማራፂ ስኢን እዩ። ሙዚት ግን ኣቕበጸቶም። በሊ ድሓን ብሓንሳብ ኣለና ይብላ። እወ ብሓንሳብ ኣለና ትብሎ። ቻው ከይበላ ድማ ቴሌፎን ኣብ እዝና ይዓጽዋ። ጆሲ ገነት ሰበይቱ ከይትሰምዕ እሞ ምሳኻ ክነብር ኣይክእልኒ። ንስኻ ኣብ ልዕሊ በዓልቲ ቃል ኪዳንካ ውሽማ ዝሓዝካ ኢኻ፣ ኣይደልየካን እየ ከይትብሎ እዩ እዚ ኩሉ ዝገብር ዘሎ። ኣብ መወዳእታ ምኽንያት ምስ ሰኣነ ናብ ሙዚት ደው ኢሉ፣ ሙዚት ሓፍተይ በላ ሓንቲ ነገር ተሓባበርኒ ይብላ። እንታይ ንሱ? ሰበይተይ ካብ ኣዲስ ኣበባ ከይመጸት ናብዛ ዓዲ ማለት እዩ ንዝኾነ ሰብ ኣይትንገሪ። ኣብኡ እንከላ ከይትሰምዖ እሞ ሽዑ ፍትሓኒ ከይትብለኒ። ኣብዚ ምስ መጸት ንነግራ። ሽዑ ተደልያ ምሳይ ትቕጽል ኣይትቕጽል ኣይግድሰንን እዩ። ኣብ ዓዲ ሰብ ኣትያ እያ። ደቀይ ከማን ብጽቡቕ ይዓብዩ ይብላ ናይ ተስፋ ቆረጥ ዘረባ ተዛረበ። ሕራይ ከምዚ ረኣይ ሕግዘካ ጸገም የለን። ድሓር ከኣ ገነት እኮ ከም ዝተሓስባ ዘለኻ ኣይኮነትን። በቃ ከምኡ ግበሪ ቻው ኢሉ ደጊሙ ኣብ እዝና ይዓጽዋ። ልዋም ናብ ሙዚት ትድውል። እዋ ኣቲ እንታይ ደኣ ክንዲ ዝጠፍኢ በለት። ልዋም መጥፊኣ ምኽንያት ኣይትፈልጥን እያ። ኣይ ኣለኹ፣ ኣበይ ክጠፍእ ኣነ ደኣ? ሰላም ዲኻ? ኣምላኽ ይመስገን ልዋመይ፣ ከመይ በኣኺ ወገን? ኣነ ደኣ ኣምላኽ ይመስገን፣ ግናስ ክሓተክ እንዶ? ሕራይ ሕተትኒ እንታይ እዩ? ብዛዕባ ጆሲ እየ ክሓተኪ። ብዛዕባ ጆሲ ደኣ እንታይ? ደይ ልዕለይ ንስኺ ክትፈልጥዮም። ኣነ ደኣ ደይ ንዓኺ ምስ ፈለጥኩ እየ ንዑ ፈሊጠ። ብዝኾነ ግን ደሓን እንታይ እዩ ሕተትኒ ትብላ ሙዚት። ብልባ ግን ሃየ ልዋም ገርሂ ክሳብ ሕጂ ናተይን ናይ ጆስን ርክብን ኣይትፈልጥን እያ ማለት ድዩ? በለት። ንሱ እወ ሓቂ ከለኺ ብመንገዲ ጌርኪ ክትፈልጥዮ፣ ግን ንሱ ሰበይቲ ከም ዘላቶም በዓል ሓዳር ከም ዝኾነን ትፈልጢ ዶ? ትብላ ንኸተረጋግጽ ኢላ እያ። እወ ፈለጥ፣ በዓል ሓዳር ምዃኑን ኣቦ ኣርባዕተ ቆልዑ ምዃኑን። ነቲ ካብ ኣጥኒስዋ ዘሎ ሓዊሳ ኣርባዕተ ኢላ ነገረታ። ዋ መን ነጊርኪ? ዋ ማለት እዩ ብኸመይ ፈሊጥኪ? ከመይ ጌርኪ ኸ ኣቦ ኣርባዕተ ቆልዑ ኢል ትብልዮ? ኣቦ ሰለስተ ቆልዑ ዶ ኣይኮነን ትብልዮ? ኣቦ ሰለስተ ቆልዑ ዶ ኣይኮነን? ደሓን እቲ ራብዓይ ቆልዓ ሓደ መዓልቲ ክበርሃልኪ እዩ ትብላ ከይትነግራ ተሰኪፋታ። ካባይ ቆልዓ ኣለዎ እንተኢላታ ጆሲ ክሳብ ሰበይተይ ናባይ ትመጽእ ንማንም ሰብ ከይትነግሪ ኢልዋ ስለ ዝነበረ ክትነግራ ኣይመረጸትን። ከመይ ማለት ኪ? ዋ ንገርኒ እንዶ እንታይ ትፈልጥሉ ነገር ኣለክ ድዩ? ትብላ። ኖ ኖ፣ ዋላ ሓንቲ ዝፈልጠሉ ነገር የብለይን። ክጻወተኪ ኢለ እየ ከምኡ ዝበልኩኺ ኢላ ነታ ዘረባ ኣዕርያ በለታ። ትሕሽባ? እንታይ እያ ክትብለኒ ኢለ እኮ እየ ጭንቕ ኢለ ጸኒሐ። ግዳ ኣነን ጆስን ኣዕሩኽ ከም ዝነበርና ብጀካ ካልእ ሰብ ዝፈልጥ የለን። ንዳንኤል ከይትነግርዮ፣ ዝኾነ ምስጢር ከይተምልቑ ትብላ። ዳንኤል ቅድሚ ሕጂ ዓርኪ ከም ዝነበራ ዋላ እኳ ነጊራቶ እንተነበረት እቲ ሰብ መን ምዃኑ ግን ኣይፈልጥን እዩ። ስለዚ ንኸይፈልጥ ኢላ እያ ተጠንቂቓ ዘላ። ኣጆኺ ልዋም ሓፍተይ፣ ኣፈይ ኣፍላም ትኹን፣ ኣይዛረብኒ። ክብረት ይሃበለይ መሓዛይ መዓረይ፣ ኣነ ኸኣ ካልእ መዓልቲ ክሓጉሰኪ እየ ኢላ ትምጉሳ። ኖ ኖ፣ ጸገም የብሉን። ብዝኾነ ቻው፣ ኣነ ሕጂ ንስራሕ ክኸይድ እየ፣ ኣይትጥፊ። ገዛ ኸኣ ክመጽእ እየ፣ ክሳብ ዝመጽእ ግን ንዳኒ ሰላም በልለይ ኢላ ተዓጽዋ። ሕራይ ተባሂለን ድማ ይፈላለያ። መዓልትን ከልብን ከይጸዋዕካዮም ከም ዝመጹ ሰበይቲ ጆሲ ምስ ደቃ ፕሮሰስ ሰሊጥዋ ናብ ሽወደን ትመጽእ። ጆሲ ብታሕጓስ ጭድድ ፍንጭሕ በለ። ኣብ 6 ዓመት እዩ ምስ ደቁን ሰበይቱን ዝራኸብ ዘሎ። ገነት ሰበይቲ ጆሲ መልክዓ ዝወጻ የብላን። ስሩዕ ኣስናና ከም ጸባ ጻዕዳ፣ ብፍላይ ፍሽኽ ክትብል እንከላ ልቢ ሰብ እያ ትትንክፍ። ጸጉሪ ርእሳ ዘው ኢሉ ኣብ ዝባና እዩ ዝበጽሕ። ልቦናኣ ወሰን የብሎን። ኣነስ ክገልጻ ኣይክእልኒ። ልዋም ንገነት ሰበይቲ ጆሲ ምስ ረኣየታ ብልባ፣ "ነዚኣ ትመስል ጓል ደኣ እንታይ ኣምሲሉ ክገድፋ?" በለት። ጆሲ ግብጃ ናይ ታሕጓስ ገይሩ ቢራ ዝሰቲ ቢራ፣ ዊስኪ ዝሰቲ ዊስኪ እናሰተየ ከመይ ዝበለ ሽሻይ ገበረ። በሊዖም ሰትዮም ምስ ጸገቡ ዓቢ ዲጄ ገይሮም ክሳብ ናይ ወጋሕታ ተጻወቱ። ሽዑ ዳንኤል ንጆሲ፣ "ጆሲ ሓወይ፣ እንኳዕ ሓጎሰካ። ምስ ክቡራት ደቅኻን ክብርቲ በዓልቲ ቤትካን ኣደ ደቅኻን ብሰላም ገጽ ንገጽ እንኳዕ ኣረኣየካ። ሕጂ ግን ንሕና ክንከይድ። ጽባሕ ከኣ እቶም ቆልዑ ትምህርቲ ስለ ዘለዎም ግድን ሕጂ ክንከይድ ኣለና። ቻው" ኢሉ ተፋነዎም። "ኣሜን ኣሜን ዳኒ ሓወይ፣ በል ደሓን ሕደሩ እስከ፣ ብሓንሳብ ስለ ዘለና ክንራኸብ ኢና" ኢሉ ንኸፋንዎም ብግስ በለ። ዳንኤል ካብኦም ፍንትት ምስ በለ ልዋም ንጆሲ፣ "ኣንታ እዚኣ ደኣ ኣብኣ እንከላ እንድያ ኣደ ማርያም። እዋይ፣ ክንደይ ክትጽብቕ እያ ጓል ሓራም። እዋይ ሰበይቲ ደኣ ተዓዲልካ እንዲኻ" ትብሎ ስለ ዝተገረመት። "ኣነ ኸ እንታይ ዶ ይወጸኒ እዩ? ንሳ እምበር ተዓዲላ ንዓይ ረኺባ" በላ ንፍሕፍሕ እናበለ ብኢዱ ገይሩ ንጭሕሚ ናይ መንከሱ እናደራረዘ። "ኪድ ክፉእ፣ ንስኻ እምበር ተዓዲልካ፣ ቻው ጥራይ" እናጎየየት ንዳንኤል ኣርከበቶም። ጆሲ ንኹሎም ኣፋኒዎም ናብ ገዝኡ ተመለሰ። ዳንኤልን ልዋምን ከኣ ብሰላም ገዝኦም ከም ዝኣተዉ ንጆሲ ደዊሎም ይሕብርዎ። ጆሲ ኸኣ ቀሲኑ ምስ ሰበይቱን ደቁን የዕለል። ብድሕሪ ምዝንግዖም ኣብ መኣዲ ስለ ዝወዓሉ፣ ኣብ መንገዲ ስለ ዝወዓሉ ከዕርፉ ኢሎም ይድቀሱ። ኩሎም ኣብ ሓንቲ ዓራት ምስ ደቆም ይድቀሱ። ሰበይቲ ጆሲ ከም ዝመጸት ሙዚት ኣይፈለጠትን። ጆሲ እውን ኣይነገራን፣ ምኽንያቱ ቀሲለ ክነግራ ይሕሸኒ ኢሉ ስለ ዝሓሰበ። ልዋም ከኣ ናብ ሙዚት ደዊላ፣ "ኣንቲ እንታይ ደኣ ኣብቲ ናይ ጆሲ ገዛ ዘይመጻእኪ?" ትብላ። ዝነገራ ጥራይ እዩ መሲልዋ። "እንታይ ክገብር ክመጽእ? እንታይ ዶ ነይሩ እዩ?" ትብላ ስለ ዘይፈለጠት። "እዋእ፣ ናይ ደሓን ዲኺ ደኣ መሓዛይ?" "ኖ ኖ፣ ልዋመይ፣ ናይ ደሓን እየ። እንታይ ገይሩ ድዩ? ኣይነገረክን ድዩ ጆሲ?" "እንታይ ኢሉ ክነግረኒ? እንታይ ኢኺ ጓለይ ተሻቕልኒ? ንገርኒ እንዶ።" እንታይ ከም ዝነበረ ንኽትፈልጥ ተሃንጠየት። "ሰበይቱ መጺኣ።" "ዋ፣ እንታይ ትብሊ ኣለኺ? ንስኺ ሰበይቱ ከም ዝመጸት ኣይፈለጥክን?" "ናይ ብሓቂ መሓዛይ ኣይፈለጥኩን። ደሓር ከኣ መን ምስ ነገረኒ እየ እሞ ክፈልጥ? ዘይነገረኒ?" "ዋእ፣ በሊ ትማሊ መጺኣ ኣላ። ኣብኡ ኢና ውዒልና። ኣነ ኸኣ ከም ዘይመጻኺ ምስ ፈለጥኩ፣ እንታይ ደኣ ሎሚ ስራሕ ኣለዋ ማለት ድዩ ደኣ ዘይመጸት ኢለ እየ። ተባኢስኩም ዲኹም?" "ኖ፣ ኣይተባኣስናን። እንታይ ኴንና እሞ ክንበኣስ? ኣይተባኣስናን። በሊ እንቋዕ ሓጎሶ፣ እንቋዕ ከኣ ፈጠረሉ" ኢላ ሓጎሳ ገለጸት። "ኣንቲ በሊ ቻው፣ እምበር ምምጻእሲ መጺኣ ኣላ። ሕራይ ቻው፣ ኣነ ኸማን ኣብ መንጎ ስራሕ እየ ተቐቢለኪ ዘለኹ" ኢላ ልዋም ተዓጽዋ። ሙዚት ጥንስቲ ከም ምዃና መጠን ከብዳ ኣጸቢቑ ይፍለጥ ኮነ። ማለት ናይ 6 ወርሒ ኮይኑ ኣሎ። ሙዚት ናብ ጆሲ ደዊላ፣ "እንቋዕ ሓጎሰካ ጆሲ ሓወይ።" "ኣሜን፣ እንታይ ተረኺቡ?" "ሰበይትኻ መጺኣ።" "እዋእ፣ ኣንቲ መን ደኣ እዩ ነጊርኪ? ኣነ ደኣ ሃንደበት ገዛኺ እንዲና ክንመጽእ ሓሲብና ኔርና" ይብላ እናሰሓቐ። "ብሓቂ በል፣ ናይ ብሓቂ። ብዝኾነ እንቋዕ ሓጎሰካ ጥራይ" ትብሎ። ሰበይቱ ብምምጻኣ ከም ዝተሓጎሰት ትነግሮም። "ኣሜን ኣሜን ሙዚት ሓፍተይ። ሰላም ከኣ በለለይ ክሳብ መጽየ ዝርእየኩም። ሕራይ ክብለልኪ እየ፣ በሊ ደሓን ክድውለልኪ እየ" ይብላ። ሕራይ ኢላ ድማ ቴሌፎና ተዓጽዋ። ደቂ ጆሲ ኣብቲ ካንሸሎ ናይ ገዝኦም ኩዕሶ ይጻወቱ ነበሩ። "ሰላም ኢላትኪ ገነት ሓፍተይ" ይብላ ንሰበይቱ። ገነት ከኣ፣ "መን እያ? ሰላምታ ኣይጠዓም። እዚኣ ደኣ መሓዛይ እያ፣ ኣብ ስራሕ ኢና ተፋሊጥና። ሕጂ ኸኣ ከም ኣሕዋት ደሃይ ንፈላለጥ ኣለና። እሞ እታ ጆሰይ መሓዛኻ እንተኾይናስ እንታይ ኮይንካ ደዊልካ ንሕና ንመጽእ ከም ዘለና ዘይትነግራ?" "እወ፣ ንሱስ ሓቅኺ፣ ምስቲ ተሓጒሰ ዝነበርኩ ክዝክሮ ኣይከኣልኩን እምበር ክነግራ እዩ ነይሩኒ። መን እያ ኸ ትበሃል?" እዚኣ ደኣ ሙዚት እያ ትበሃል ይብላ። ብገርሁ ትፈልጣስ ኣይመሰሎን ነይሩ። ብመሴንጀር ናይ ጆሲ ትድውለላ ከም ዝነበረት ጆሲ ኣይፈልጥን እዩ ነይሩ። እንታይ ኢልካ? ትብሎ ሰንብድ ኢላ። ጆሲ ኸዓ፣ ዋ፣ ናይ ደሓን ዲኺ ደኣ ክንዲ ዝሰንቢድኪ? ትፈልጥያ ዲኺ? እወ፣ ይፈልጣ እየ። ብኸመይ ትፈልጥያ? ኣበይ ክትፈልጥያ? እታ ውሽማኻ እንድያ ሓቀይ። ናይ ምንታይ ውሽማ? እንታይ ክትብል ዘለኺ? ይብላ ካብቲ ኮፍ ኢሉሉ ዝጸንሐ ኩርሲ ብድድ ኢሉ። ጆሰይ፣ ኩሉ ምስጢርካ ይፈልጦ እየ። ዘይፈልጦ ይመስለካ ኣሎ? ትብሎ። እዋ፣ ትማል መጽያስ ኩሉ ምስጢርካ ይፈልጦ እየ ትብለኒ? እዋ፣ ናይ ምንታይ ምስጢር ትፈልጥለይ? ይብላ። ሙዚት ኣፍቃሪትካ ከም ዝነበረት ባዕላ ደው ኢላ ነጊራትኒ። ኣነ ደኣ ባዕልኻ ምእንታን ኩሉ እታ ሓቂ ትነግረኒ መሲልኒ እምበር ዘይፈለጥኩ ድዩ ዝመስለካ ዘሎ? ትብሎ። ጆሲ ብሕፍረት ኣብዛ ጽፍሪ ክኣቱ ደልዩ። ጆሴ፣ ኣነ ምእንታን ርእስኻ ከተድንኒ ኣይኮንኩን ከምኡ ዝብለካ ዘለኹ። ኣነ ዝብል ዘለኹ ንምንታይ ከም ዝተጋግኻ ዘይትነግረኒ? ጌጋ እኮ መናብርቲ ደቂ ሰባት እዩ። ዘይጋገ ፍጡር ድማ የለን ትብሎም። ልቦና ናይ ገነት ክግለጽ ዘይከኣል እዩ። ንሽግር ብህድኣት እምበር ብተብተብ ክትፈትሖ ኣይትደልን እያ። ገነት ሓፍተይ፣ እዚ ኩሉ ትብልዮ ዘለኺ ኩሉ ሓቂ እዩ። ተጋግየ፣ ተካል መዓልቲ ውዒለ ነዚ ገይረዮ። ንስኺ ክሳብ ናብዚ ዘለኽዎ ከይመጻእኪ ከይትሰምዒ ፈሪሐ ነይረ። ሕጂ ግን እቲ ጌጋ ናተይ እንድዩ፣ ከም ድላይኪ ግበሪ። እንቋዕ ጥራይ ናብዚ ሽወደን ብሰላም ኣተኺ ኢልዋ ትም በለ። ግብሩ ስለ ዘሕፈሮም። እንታይ ማለትካ እዩ? ማለተይ ዶ? እወ ማለትካ እንታይ እዩ? ማለተይ ዳ ኣነ ንዓኺ ስለ ዝበደልኩ ክትፈትሕኒ። ሓዳረይ ከ እንታይ ክኸውን? ሓዳርኪ ዳ ኣነ ባዕለይ ፋሕ ብትን ከም ዝብል ገይረዮ እንዴ? ጆስ ሓወይ፣ ኣብ ዓለም ዘይጋገ ሰብ የለን። ተጋጊኻ ጸገም የብሉን። ጌጋ መናብርቲ ደቂ ሰባት እንድዩ። ስለ ዝተጋገኻ ኣነ ካባኻ እንተተፈልየ ጽቡቕ ኣይኮነን። ምኽንያቱ እዚ ንዓኻ ኣጋጢሙ ዘሎ ንዓይ ኣጋጢሙኒ እንተዝኸውን እንታይ ደሞ በልኩ ነይረ? ኣነ ኸዓ ካባኻ ክፍለ ደልየ እንተዝኸውንሲ እንታይ ክገብር ይመጸካ? ስለዚ ኣነ ዝብል ዘለኹ ኣብ ሓዳርናስ ግልጺ ክንከውን ኣለና በሃሊት እየ። ሕጂ እሞ ተስእ ካብቲ ድን ኢልካዮ ዘለኻ ድንን ኣይትበል፣ ጸላኢኻ ይድነን፣ ኣጆኻ መዓረይ። ጆሴ፣ እንቋዕ ጥራይ ተኣረምካሉ እምበር መን ዘይጋገ? ኢላ ብኣእዳዋ ጌራ ንብዓቱ ድርዝ ኣቢላ ኣብ ግንባሩ ሰዓመቶ። ኣጆኻ ጆሰይ፣ ንስኻ እኮ ኣቦ ደቀይ ስለ ዝኾንካ ጥራይ ኣይኮንኩን ዘፍቅረካ። ንነብሰይ እኮ ብጀካኻ ካልእ ሰብኣይ ዘይትፈልጥ ንስኻ እኮ ኢኻ ንዓይ ዓለመይ ኢላ ፍሽኽ በለቶ። ጆሲ ብጣዕሚ ገሪምዎ፣ ብናይ ገነት ልቦና ግን ኣይጠራጠርን እዩ። እስኺ ስራሕኪ ስራሕ መላእኽቲ እዩ ገነተይ፣ ተዓዲለ እየ ከምዚ ጌራ እትረዳዳእ ሰበይቲ ምርካበይ። ጆሰይ፣ ካልእ ዘጋጥመካ ኸ ኣሎ ድዩ? እንታይ ማለትኪ ኢኺ? ጥንሲ ገለ ኣጋጢመካ ኸይከውን? እዋእ፣ ጸገም፣ ይሄ ጆሰይ፣ ኣጋጢሙ ድዩ? ኖ፣ ክሳብ ሕጂ እኮ ኣይጋጠመን ዘሎ። በላ ፈሪሑ። እወ እንተኢልዋ ካብኡ ከይትፍለ እዩ ከምኡ ዝበለ። ሕራይ ደሓን፣ እንተዘይኣጋጢሙ ደኣ። ገነት ሓፍተይ፣ ሓቂ ዶ ክነግረኪ? እወ፣ ኣነ ዝደሊ ዘለኹ ሓቅን ግሉጽነትን እዩ። ሓቂ ንገረኒ። እወ፣ ጥንስቲ እያ። በለ። ዝበለት ትበል ኢሉ ትርር ኢሉ ነገራ። እሞ ንምንታይ ትሓብኣለይ ንዓይ? ሕጂ እኮ ጥንሲ ኣለዋ ዶ ኢለ ዘየዋጠርኩኻ እንተዝኸውን ኣይምነገርካንን ነይርካ ማለት እዩ። ኖ፣ እዚ እሞ ክኸውን ዘይክእል እዩ ይብላ። ክኸውን ዘይክእል እዚ ንስኻ ትብሎ ዘለኻ ጥራይ እዩ። ደሓን፣ ሕጂ እውን ጸገም የብሉን። ግን ክሓተካ። ሕራይ ሕተትኒ። ምስኣ ምስ ሙዚ ዲኻ ትቕጽል ወላ ምሳይ ኢኻ? ትብሎ። ኣብ ውላድ ካብ በጽሑ ደኣ ካልእ እዩ ኢላ ተስፋ ቆረጸት። ምስኣ ዝቕጽል ኣይመሰላን። ጆሲ ኸኣ፣ እዋ፣ ንስኺ ኸ ምሳይ ክትቅጽሊ ትደሊ ዲኺ? ምስኡ ሰጥ ኢላ ሓዳራ ትገብር ኣይመሰሎን። ንስኻ ቅድም ንገረኒ። ምርጫ ናባኺ ኣቢለዮ ኣለኹ። ንገርኒ፣ እንታይ ይሓይሽ? ኣነ ክነግረካ? እወ ንገርኒ። እሞ ምስኣ ምስ ሙዚ ዲኻ ትቕጽል ወላ ምሳይ ኢኻ? ትብሎም። ኣብ ውላድ ካብ በጽሑ ደኣ ካሊኡ ኢላ ተስፋ ቆሪጻ ነበረት። ምስኣ ዝቕጽል ኣይመሰላን ገነት። ጆሲ ኸኣ፣ "ንስኺ ኸ ምሳይ ክትቅጽሊ ትደሊ ዲኺ?" ምስኡ ሰጢላ ሓዳራ ትገብር ኣይመሰሎን። "ንስኻ ቅድም ንገረኒ። ምርጫ ናባኻ ኣቢለ ኣለኹ። ንገርኒ፣ እንታይ ይሓይሽ?" "ኣነ ክነግረካ?" "እወ ንገርኒ።" "ንኹሉ ገዲፈ ደኣ ሓዳረ ይሕሸኒ" ትብሎም። "ንስኻ ኸ እንታይ ይሕሸካ?" "ንስኺ ኢኺ ክብረተይ፣ ንስኺ ኢኺ ኣደ ደቀይ፣ ንስኺ ኢኺ በዓልቲ ቃል ኪዳነይ፣ ንስኺ ኢኺ ዓለመይ፣ ንስኺ ኢኺ ህይወተይ፣ ብጀካኺ ካልእ የብለይን። ከማኺ ጌራ ንዓይ ተኸብርን ተፍቅረንን ደልየ ይረክብኒ። ካብ ሕጂ ጀሚረ እውን በዓል ሓዳር ክኸውን እየ። በዲለክ እንዴ ክኽሕሰኪ እየ" ይብላ። "እንቋዕ ደኣ ሓዳር ይሕሸኒ በልካ። ርአ ጆሰይ፣ ኣብ ዓለም እቲ ዝኸበረ ሓዳር እዩ። ስለዚ ክቡር ናይ ዓለም ሓዳር ካብ ኮነ፣ እቲ ተሪፉ ዘሎ ዕድሜና ክሳብ እግዚኣብሔር ዘፍቅደለይ ምሳኻ ኮይነ ክሓልፈን እየ ዝደሊ። ስለዚ ኣነ ሎሚ ናትካ እየ፣ ጽባሕ እውን ናትካ እየ። ንስኻ ኸኣ ሎሚ ናተይ ኢኻ፣ ጽባሕ እውን ናተይ ኢኻ። ካባኻ ሞት እዩ ዝፈልየኒ። ሓዳር ይሕሸኒ በቃ" ትብሎ። ገነት ናይ ብሓቂ ገነት እያ። ከም ሽማ ስም ይመርሕ፣ ጧፍ የብርሕ ዝተባህለ ኣብ ገነት ብግብሪ ርእዮ። ጆሲ፣ ኣነ እውን ካባኺ ሞት ጥራይ እዩ ዝፈልየኒ። እንቋዕ ጥራይ ተደራዳእና። ተመስገንካ ፈጣሪ ኣቦይ ኢሉ ንፈጣሪ መስገነ። "ሎሚ ናይ ታሕጓስ ደገ ወፂና ኢና ንድረር" በለ ብዘይ ልቡ ናይ ሓጎስ ገይርዎ። "ካብ በልካ ዳ ጸገም የለን ንኸይድ" ኢሎም ንደቆም ጸዊዖም፣ "ሎሚ ደገ ወፂና ኢና ንድረር እሞ ንዕናይ" በሎም። እቶም ቆልዑ ኸኣ ክዳኖም ቀይሮም ንኽወፁ ተዳለዉ። ጆስን ገነትን ብወገኖም ክዳውንቶም ቀይሮም ንኽድረሩ ከዱ። መዓልቲ ምሕራሳ ስለ ዝኣኸለ ሙዚት ናብ ሕክምና ትኸይድ። ኣብ ሕክምና ክልተ መዓልቲ ትድቅስ። ሽዑ ናብ ልዋም ትድውል። "ሄሎ ልዋም ሓፍተይ፣ ኣነ ኣብ ሕክምና ኣለኹ።" "እዋ፣ ኣይደሓንክን ዲኺ?" "ደሓን እየ። በል ደሓን ክመጸኪ እየ" ኢላታ ናብ ድኳን ኣላጊሳ ጽማቕ፣ ኣራንሺ፣ ቱፋሕ፣ ገለመለ ንሕክምና ዝኸውን ገዚኣ ናብ ሕክምና ትኸይድ። ግና ሙዚ ጥንስቲ ከም ዝኾነት ልዋም ኣይትፈልጥን እያ ዘላ። ናብ ሕክምና ትበጽሕ እሞ ነተን ነርሳት ትውከሰን። እተን ነርሳት ድማ መን እዩ ስማ ይብላኣ። "ሙዚ ትበሃል።" "እዋ፣ ሙዚ እዛ ጥንስቲ ድያ?" በለታ ዶክተር። ልዋም ድማ ብልባ፣ "እንታይ ትብል ዘላ እዛ ዶክተር?" "ኖ፣ ኖ፣ ጥንስቲ ዳ ኣይኮነትን።" "እዋ፣ ሙዚት መን ድያ ትበሃል?" "ሙዚት ብርሃን እያ ትበሃል።" "እዎ እሞ ጥንስቲ እንድያ?" ልዋም ጋን ኮይንዋ። "ሕራይ፣ ኣብ ቁጽሪ ክንደይ እያ ዘላ?" "ኣብ ቁጽሪ 24 ኣላትኪ" ትብላ እሞ ልዋም ድማ ናብኣ ትኸይድ። ንሙዚት ኣብቲ ዓራት ደቂሳ ድማ ትረኽባ። "ኦ፣ ልዋም መሓዘይ መጺኸ ዲኺ?" "እወ፣ ከመይ ዳ ጌርኪ?" ናብቲ ኸብዳ እናጠመተት። "ኖ፣ ናይ ደሓን እዩ ደሓን።" "ኦይ፣ ናይ ደሓን ከይኮንካ ዶ ናብዚ ምጻእ እዩ? እዛ ዶክተር ሲ እንታይ ትብለን ዘላ?" "እንታይ ኢላትኪ?" "ጥንስቲ እያ ዶ ገለ ትብለን ጸኒሓ?" "ኣይ፣ እዚኣ ዶ ኢላትኪ? እምበርካ ሓቃ ድያ ጥንስቲ ዲኺ?" "የቕሬታ መሓዛይ፣ ብዘይ ምንጋር እያ ኣይትሓዝለይ።" "እንታይ ማለትኪ እዩ?" "እወ ሓቃ እያ፣ ኣነ ጥንስቲ እየ።" "እዋ፣ እንታይ ትብል ኣለኺ?" "ከምዛ ዝብለኪ።" "መዓስ መዓስ ኮይኑ?" "እገርመኪ እየ መሓዛይ፣ ግን ኮይኑ በቃ።" "ካብ መን እዩ ኸ?" "ንግዚኡ ድሓን፣ ሕጂ ካብ መን ምዃኑ ይነግረክን እየ። ምኽንያቱ ካብ ጆሲ እንተኢላታ ክትሓርቕ እያ። ኣብ ሕክምና ኮይንካ ዋዕዋዕ ኣይደለየቶን።" "ሕራይ ድሓን መሓዛይ ማዓረይ፣ ጸገም የብሉን፣ ካልእ መዓልቲ ትነግርኒ። ሕጂ ግን ኣነ ኸይድ፣ ንዓኸ ድማ ኣዴ ማርያም ብሰላም ትምጻእኪ" ኢላታ ብግስ በለት። "ኣሜን ኣሜን መሓዛይ ማዓረይ፣ ክብረት ይሃበለይ" ኢላ ትፋንዋ። ልዋም ገሪምዋ ኣብ ሓሳብ ኣትያ ከይተረድኣ ገዛኣ ኣተወት። ሙዚት ፍርቂ ለይቲ ምስ ኮነ ሕርሲ ተታሕዘት። ኣብ ኤውሮጳ ጓል ኣንስተይቲ ክትሓርስ እንከላ ሰብኣያ ምስኣ ኮይኑ ጠጠው ኢሉ እቲ ኩነታት ከም ዝዕዘብ እዮም ዝገብርዎ። ምኽንያቱ ዒሕ ፍንጭሕ ኢላ ከም እትሓርስ ማዕረ ክንደይ ትጸዓርን ምዃና ክፈልጡ ኣለዎም በሃልቲ እዮም። ብሓፈሻውስ ጓል ኣንስተይቲ ክትከብር ኣለዋ በሃልቲ እዮም። ሓቆም እዮም ከኣ፣ ክትከብር እውን ኣለዋ። ሕጎም ከምኡ ስለ ዝኾነ ንጆሲ ይጽውዕዎ። ጆሲ ድማ ይመጽእ። ክሳብ ትሓርስ ኣብ ጎና ኮይኑ የሕርሳ። ናይ ኣጋጣሚ ኮይኑ ብዘይገለ ነገር ኣደይ ማርያም ስለ ዝበጽሓታ ብሰላም ወዲ ትሓርስ፣ ማለት ትብኮር። ምስ ሓረሰት ሙዚት ብጣዕሚ ትሕጎስ፣ ክነግረካ ኣይክእልኒ። ካብቲ ካብ ልባ እተፍቅሮ ጆሲ ውላድ ምርካባ ብጣዕሚ ተሓጎሰት። ጆሲ ግና ዕረ ጥዒምዎ እቲ ቆልዓ ብምውላዱ ሕጉስ ኣይኮነን። ናብ ገነት ደዊሉ ሙዚት ከም ዝሓረሰትን ወዲ ከም ዝተበኮረትን ይነግራ። ንልዋም ድማ ክነግራ ኢሉ ክድውል እንተሓሰበ ኣብ መንጎ "ኦይ፣ ድሓር ኣብቲ ጥምቀት ኣብኡ ትፍለጥ" ኢሉ ምድዋል የቋርጾም። ሙዚት ጥንስቲ ምዃና ልዋም ኣይትፈልጥን እያ ኢሉ ስለ ዝሓሰበ እዩ እምበር፣ ልዋም ካብ መን ከም ዝጠነሰት እምበኣር ጥንሲ ከም ዘለዋ ትፈልጥ እያ። እዚ ኩሉ ምስጢር ግና ጆሲ ልዋም ከም ዘይትፈልጥ እዩ ዝመስሎ፣ ግን ትፈልጥ እያ። ኣብቲ ሕክምና ብሰላም ሓረሰት እሞ ሰለስተ መዓልቲ ምስ ጸንሐት ናብ ገዛኣ ትኸይድ። ኣብ ገዛኣ ድማ ክሳብ ጥምቀት ገነት እናመጸትን እናኸደትን ተኣልያ ነበረት። ግዜ ጥምቀት ምስ ኣኸለ ናብ ልዋም ትድውል። "ሄሎ፣ መርሓባ፣ ሰላም ድዩ? ከመይ ቀኒኺ? ደሓን ዲኺ?" በለታ ልዋም። "ኣምላኽ ይመስገን ልዋመይ፣ ሓደ ነገር እንደ ክብለኪ፣ ትኹርየለይ ዲኺ?" ትብላ። "ኖ፣ እንታይ ኮይነ ኩርየልኪ?" "እንድዒ ፈሪሐ እንዴ?" "ኣጆኺ ኣይትፍርሒ፣ ንገርኒ።" "ኣነ ካብ መን ከም ዝጠነስኩ ክነግረኪ ኢለ እንዴ?" ትብላ እናተሰከፈት። ምኽንያቱ ልዋምን ሙዚትን ኣዝየን ዝፋተዋ መሓዙት እየን። ግን ሙዚት ጽቡቕ ኣይገበረታን። ጆሲ ንልዋም ኣፍቃሪኣ እንከሎ እያ ሙዚት ምስ ጆሲ ትዘውር ነይራ። ስለዚ ግድን ኣሰከፋ። "እንድዒ ኣነ ደኣ እሞ ካብ መን ክብሎ? ምስ ሰብ ዶ ኣብ ዓራታ ደቂሰኪ እየ? ካብ መን እየ ጠኒሰ ትብለኒ? ካብ መን ዲኺ ጠኒስኪ? ንገርኒ እንዶ መሓዛይ" ትብላ። "ካብ ጆሲ እየ ጠኒሰ" ኢላታ ትም በለት። "መን ጆሲ እቲ?" "ጆሲ ደኣ ጆሲ ብርሃነ።" "እዋ፣ ካብ ጆሲ ብርሃነ ደኣ ከመይ ጌርኪ ጠኒስኪ? መሓዛይ ከኣሲ ከመይ ጌርካ ድዩ ዝጥነስ? ጥራይ ጽባሕ ሰንበት እዩ እቲ ጥምቀት ምጺ። መሓዛይ ከኣ ትብለኒ ኣለኺ? ምስ ቀታሊተይ እባ እየ ዝበልዕን ዝሰትን ነይረ። እውይ ኣነ!" ኢላ ኮፍ በለት። "በቃ ተጋጊየ ልዋመይ ኣይትሓዝለይ። ጆሲ ኣፍቃሪየይ እንከሎስ ከም ትገብሪ? ካብ ሕጂ ሰዓት ናብዛ ናተይ ቴሌፎን ከይትድውሊ። ረሳሕ ጨምላቕ" ትብላ። "ረሳሕሲ ይብሉኽን እዮም? ረሳሕ እምበር፣ ኣብ መንጎ ፍቑራት ትኣትዊ። ካብዚ ንላዕሊ ረሳሕ እንታይ ኣሎ? ኣበይ ከ ክርከብ?" ድሮ ነቲ ናታ ህይወት ረሲዓቶ እያ። "ኣብ ልዕሊ በዓል ኪዳንኪ ምስ ካልእ ሰብኣይ ፈቐድኡ ፍንጥሪዕ ምባልከ ምስ ጽሬት ዱ ድሕሰብ? መሓዛይ፣ እንታይ ደኣ ዘይንስኺ ትመስሊ? ንሱ ደኣ ተናሲሐሉ እንዴ? እሞ ኣነ ኸኣ ነዚ ናተይ ጌጋ ንኽናስሓሉ ሓግዝኒ እብለኪ ኣለኹ። በቃ ሓግዝኒ።" "ኣነ ደኣ እንታይ ክሕግዘኪ? ንዳንኤል ኪድ፣ ካብ ሙዚት ካልኣይ ቆልዓ ውለድ፣ በጃኻ ኢለ ክልምኖ ዲኺ ደሊኺ? እዋ፣ እንታይ ደኣ ሓደ ኣፊቱ?" ትብላ ያኢስ ተቃጭጫ ዘላ። "መሓዛይ፣ እንታይ ደኣ ትዋግኢ?" "ኣይትዋግእ እባ። ሙዚት፣ ይዋጋእ ኣይኮንኩን ዘለኹ። እንታይ ደኣ? ንኸይውጋእ ትከላኸለለይ ኣለኺ ማለት ድዩ? እንታይ ኢኺ ትብሊ ዘለኺ? ዝብለኪ ዘለኹ ዶ? እወ ትብልኒ ዘለኺ። መርዓ ናይ መሓዛይ ኣሎ እሞ ንዕናይ ኣካይድኒ ይብለኪ ኣለኹ።" "ዋእ! እወ። እንታይ እወ? እሞስ ኩሉ ተጋጢምኒ ዘሎ ክነግረኪ ጸኒሐ። ንስኺ ኸኣ ክትሰምዕኒ ጸኒሕክስ ተመሊስኪ ከም ዘይሰማዕክኒ ኾንኪ እንታይ ኢኺ ትብሊ ዘለኺ ትብልኒ? ሕጂ ያእስ ተላጊጸ ኢኺ ትብሊ ዘለኺ። ተተረዲእኪ ደኣ እወ። እወ ይላገጸልኪ ኣለኹ።" ካብኡ ይትሕለፍ ኢላ ሙዚት መለሰትላ። "ኦኬ በል ደሓን፣ ስራሕ ክስረየ ኣለኹ" ኢላ ቴሌፎና ተዓጽዋ። ሓሪቓ እናሓንሓነት ናብ ጆሲ ትድውል። "ሄሎ፣ ሄሎ ኣታ ጉዕዙይ" ትብሎ ንህር ኢላ። "ዋ፣ ናይ ደሓን ዲኺ? እንታይ ኾንኪ? ግብርኻ ጠፊኡካ። እንታይ ግብሪ ኢኺ ትብሊ ዘለኺ? ሙዚት እንታይ ከ?" "ሙዚት ደኣ እሞ ሓፍተይ፣ ኣብ ሓዊ እቶ ሓሳዊ።" "መን ሓሳዊ? ኣነ ሓሳዊ?" "እወ ንስኺ ሓሳዊ። እምበኣር ንስኺ ኢኺ ሓቂ ትዛረቢ። ኣነ ሓቀኛ ሰብ እየ፣ ንጽህቲ ካብ ማይ ንኳ ኸማን እየ።" "ኣቤት ኣቤት፣ ብኣፍካ ወርጸጸት። ኣቲ ክንደይ ከ ትኽእልሉ? ንስኻሲ ምሳይ ብፍቕሪ እንዳተጓዓዛ እንከለኻስ ምስ ሙዚት ከኣ ትዘውር ነይርካ? ኣቲ ክንደይ ትኸፍእ። ንስኸ ምስ ዳንኤል እናነበርኪ ንሱ ከይፈለጠኪ እንዲኺ ምሳይ ትዘሪ ነበርኪ? እንታይ ማለትካ ኢኻ ሕጂ? ማለተይ ዶ? ተጋጊኺ። ኣነ ኸኣ ተጋግየ። ኣነ ኸኣ እሞ ብጌጋይ ተኣሪመ እየ። ኣነ ኸኣ ብጌጋይ ይእረም" ይብላ ብትሕትና ክዛረባ ፈቲኑ። "ጆሲ፣ ናትካ ጌጋ ይኸፍእ። ከመይ ገይሩ? ናተይ ጌጋ ካብ ናትኪ ጌጋ ከፊኡ። ናትካ ዶ? እወ ናተይ። ብመጀመርታ ንስኻ በዓል ሓዳር ምዃንካ ንዓይ ኣይነገርካንን። ካልኣይ ከኣ ምስታ መሓዛይ ትዘውር ነይርካ። ሳልሳይ ድማ ካባኻ ከም ትጠነሰት ሓቢእካለይ ነይርካ። ስለዚ ንስኻ ተንኮለኛ ኢኻ። ትብሎ ሕርቃን እናተሰምዓ። እሞ ሎሚ ጽባሕ ክነግረኪ እናበልኩ ፈሊጥኪ ጸኒሕኪ። ሓቢእካለይ እምበር። ኣነ ኣይሓባእኩልክን። ከመይ ገይረ ክሓብኣልኪ? ካባኻ ዝሓብኦ ደኣ ሞሊቑ ይጥፋእ። በላ። ከምኡ ምስ በላ ቁሩብ ክትረጋጋእ ትጅምር። ስምዒ ልዋም ሓፍተይ፣ ኣነ ኮነ ኢለ ዝገበርኩ ኣይኮነን። ሓደጋ እዩ ገጢሙኒ። ይብላ ሕስው ኣቢሉ። ከመይ ማለትካ እዩ ሓደጋ? ደሓን፣ ሓደ መዓልቲ ክነግረኪ እየ። እቲ ታሪኽ ነዊሕ እዩ። ደሓን ሕራይ። ኣነ እኳ ጆሲ ሓወይ ዘይጋገ ሰብ የለን፣ ግን ንዓይ ቁሩብ ቂር ዝበለኒ ከምዚ ኣጋጢሙኒ ኢልካ ዘይምንጋርካ እዩ። ደሓን ንሱ ግደፍዮ ሕጂ። ካብ ሕጂ ንኔው ከምኡ ይደግምኒ። ሰንበት ከኣ ጥምቀት እዩ ምጺ። ዋ፣ ትስሕቕ ኣለኻ፣ ኣስናንካ ይደርቀባ። ዋ፣ እንታይ ገይረኪ? ንስኻ ደኣ እንታይ ከደይ ትገብር? ኦይ፣ ኣነ ደኣ ምስኪን እንዴ። ንስኻ? እወ ኣነ። ንስኻ ደኣ ሰኪን እምበር መዓስ ምስኪን ኮንካ? ሓሳዊ ምሰሉ። ጽባሕ ጥራይ ምጺ፣ ቻው። ኢሉ ይፋነዋ። ልዋም ድማ ንዳንኤል ጆሲ ካብ መሓዛኣ ከም ዝወለደ ትነግሮ። ዳንኤል ከኣ ናብ ጆሲ ደዊሉ፣ ነቲ ዝተወልደ ቆልዓ ኣነ ባዕለይ ባሊገ ክሕዞ እየ፣ እቲ ፍቕርና ምእንታን ክድልድል ይብል። ጆሲ ድማ፣ ኣነ ደኣ ደስ ይብለኒ ሕራይ። ጆሲ ንሙዚት፣ ነዚ ቆልዓ ዳንኤል ሰብኣይ ልዋም ባሊጋ ክሕዞ እዩ ይብላ። ረጎደ ብምባል ሰንበት መዓልቲ ቆጸራ መጸት። ሙዚት ወዳ ምእንታን ንኽተጠምቕ ንቤተ ክርስቲያን ሒዛቶ ትኸይድ። ወዶም ኣጠሚቖም ዳንኤል ባሊግኡ ኮይኑ ተተሓሒዞም ናብ ገዝኦም ከዱ። ነቲ ቆልዓ ንወዳ ሙዚት ምጽንናዕ ረኺበ እየ ንኽትብል ናሆም ኢላ ስም ኣውጻተሉ። ናሆም ማለት ብቋንቋ ኢብራይስጥ ምጽንናዕ ማለት እዩ። ስለዚ ተጸናኒዓ ስለ ዝኾነት ናሆም ኢላቶ። ውራዮም ብጣዕሚ ብጽቡቕ ሓሊፉ፣ ከም ፋሚሊ ኮይኖም ብሓንሳብ ይውዕሉ። ዳንኤል ምስ ደቁን ምስ ሰበይቱ ልዋምን፣ ጆሲ ምስ ሰበይቱ ገነትን ምስ ደቁን፣ ኩሎም ብሓንሳብ ተኣኪቦም ይውዕሉ። ኣብ መንጎ ዕላሎም ሙዚት ባዕላ ብድድ ኢላ፣ ክቡራት ኣሕዋተይ፣ ኣነ ብጣዕሚ ሎሚ ምሳይ ብምውዓልኩም ተሓጒሰ፣ ኣዝየ ድማ የመስግነኩም። ንዕላል ክኾነና ሓደ ግዜ ናብ ገነት ይድውል። ገነት ከኣ እንታይ ድያ ኢላትኒ? ትብሎም። ንሶም ከኣ ጽን ኢሎም ይሰምዕዋ ስለ ዝነበሩ፣ እንታይ ኢላትኪ? ጆሲ ንዓይ ዓርከዩ ይብለልኩም። ንሳ ኸኣ፣ እግርኺ እሞ ዘይትእክቢ፣ ኣብዚ መጺእኪ ንዓይ ትዛረብኒ? ትብለኒ። ሓረ ቀጽሊ። እሞ ንዓኺ የታልለኪ ኣሎ እንተበልኳስ፣ ናተይ ኣየእትወክን እዩ ኢላትኒ። ገነት ብጣዕሚ ንሓዳራ እተኽብር ሰብ እያ። ኣነ ሽዑ ሓፊረ ትም እየ ዝበልኩ። ንምንታይ ግን ከምኡ ኢልኪ መሊስክለይ ገነት ሓፍተይ? ኣይሓረቕክን? በለታ። ገነት ድማ፣ እዋእ፣ ምሕራቕ ደኣ ሓሪቐ እባ። ግን እንታይ እሞ ክገብር? ኣማራጺ የብለይን። ሽዑ ጻርጻር ኢለ ንጆሲ ተዝዛረቦ፣ ሎሚ ምሳይ ኣይምሃለዎን። ብህድኣት ጥራይ ክፈትሖ ኣለኒ ኢለ ስምዒተይ ገቲኤ ትም ኢለ ነይረ። ካብ ዝገርመኩም ከምዛ ዘይፈልጥ ኣስቅጥ ኣቢለ ነይረ። ክሳብ ጆሲ ባዕሉ ከምዚ ኣጋጢሙ ኣሎ ኢሉ ከይነገረኒ ዋላ ሓንቲ ቃል ኣይተዛረብኩን። ኣብ መወዳእትኡ ግን ባዕሉ ሓንቲ ሙዚት ትበሃል ኣፍቃሪት ነይራትኒ ኢሉ ይነግረኒ። ኣነ ኸኣ ሽዑ እወ ይፈልጥ እየ ይብሎ። ጆሲ ሰንቢዱ ሽዑ ጥንስቲ ከም ዝኾንኪ ድማ ይነግረኒ። ኣነ ግን ንጆሲ ስለ ዝፈትዎን በዓል ኪዳነይ ስለ ዝኾነን ንኹሉ ሓዲገ ሓዳረይ ይሕሸኒ ኢለ እንኽልኩም ክሳብ ሕጂ ሰዓት ኣብ ሓዳረይ ይነብር ኣለኹ። እግዚኣብሔር ይመስገን ኢላ እቲ ታሪኽ ኩሉ ትነግሮም። ገነት ብጣዕሚ ለባም ሰብ እያ። ካብ ቁመታ ጸጉራ ይነውሕ፣ ማለተይ 1 ሜትሮን 40 ዝቑመታ ሓጻር እያ። ብጣዕሚ ገሪምዎም። ከምዚኸ ኣሎ ድዩ ድማ በሉ። ዳንኤል ብወገኑ፣ ኣሕዋተይ፣ ኣብ ዓለም ከም በዓል ገነት ለባማት ክንደይ ኣለዋ። ከምኡ ድማ ከም በዓል ልዋመይ ኣብ ሓዳረን ጸኒዐን ዝነብራ ይብል። ሽዑ ልዋም ንጆሲ ትጥምቶ፣ ግብራ እንድዩ ኣሕፊርዋ። ሕጂ ኸኣ ገነት ሓሪቓ ስለ ዘይመለሰት ብህድኣት ነቲ ሽግር ፈትሕዎ። ኣብ ዓለም ዘይጋገ ፍጡር የለን። ሕጂ እውን ጌጋ ከጋጥም እዩ። እቲ ጌጋ ግን ብህድኣት ንፍትሓዮ ኢሉ ምኽሩ ይለግስ። ዳንኤል ለባም ሰብ እዩ፣ ግን ሰብ ስለ ዝኾነ ምሉእ ሰብ ስለ ዘየለ ሽጋራ ይስሕብ እዩ። ልዋም ብወገና፣ ኣሕዋተይ፣ ኣነ ሎሚ ብጣዕሚ እየ ተሓጒሰ ዘለኹ። ንወድና ኸኣ እግዚኣብሔር ኣምላኽ ብጥበብ የዕብዮ። ሙዚት መሓዛይ ኣዝየ ከም ዝፈትወኪ ትፈልጢ ኢኺ። ስለዚ ብድጋመ ሕጂ እውን እንቋዕ ሓጎሰኪ። ውላድ ምውላድኪ ውህብቶ ፈጣሪ ክትሓቕፊ እንቋዕ ኣብቅዓኪ ኢላ ሓጎሳ ትገልጸላ። ልዋም ገርህ ሰብ እያ። ወላ ሕጂ በድላ ቁሩብ ጽንሕ ኢልካ ይቕሬታ ዓንቶይ ከምዚ ገይረ ነይረ በዲለኪ ኢል እንተኢልካያ ኖ ጸገም የብሉን ኢለ እያ ትቕበለካ። እቲ ኣብ ልዕሊ ዳንኤል ዝገበረቶ ጌጋ ንኡ ገዲፍካ ልዋም ገርህ ሰብ እያ። ነብሳ ኸዓ ጎርዞ እያ። ነዋሕ ቅርጻ ቁጽሪ 8 እያ። ዝረኣያ መንእሰይ ከይጠመታ እንተሓሊፉ ይከሰስ፣ ከይጠመታ ኣይሓልፍን እዩ። ጆሲ ተኣኻኺቦም እንከለዉ ዘረባ ጀመረ። መጀመርታ ንኽብርቲ ሰበይተይ ገነተይ ከመስግን ይፈቱ። ምኽንያቱ ነዚ ኩሉ ጸገም ብህድኣት ተዛሪባ ንዓይ ክተረዳእኒ ብምፍታና ኣመስግን ይጸግባኒ። ብምቕጻል ሙዚት ሓፍተይ ይቕሬታ ኣይትሓዝለይ። ንስኺ ንዓይ ልብኺ ሂብኪ ቀሪብክኒ፣ ኣነ ግን ልበይ ኣይሃብኩኽን። ሕማቕ እየ ገይረኪ በዲለኪ እሞ ይቕሬታ ግበርለይ ኢሉ ኣብ ብርካ ተደፊኡ ወደቐ። ሙዚት ድማ ኖ ኖ ኣይበደልካንን ጆሰይ፣ ቅንዕ እሞ በል ተንስእ ካብዚ ዘለኻዮ ይቕረ ኢለልካ ኣለኹ ኢላ ካብቲ ወዲቕዎ ዝነበረ ሓፍ ተብሎም። ጆሲ ካብ ልበይ የመስግነኪ ሙዚት ሓፍተይ ብምባል ምስጋና ዘድልዮ ኣይኮነን ተባሂሎም ተመሳገኑ። ሙዚት ይቕረ ምስ በለትሉ ጆሲ ናብ ልዋም ይኸይዱ። ልዋም ሓፍተይ ይቕሬታ ግበርለይ ኢሉ ድማ ኣብ ብርካ ይድፋእ። ሽዑ ኩሎም እንታይ እዩ ዝገብር ዘሎ በሉ። ዳንኤል እውን ንጆሲ ድያ ኣፍቃሪየይ ነይሩ ዝበለትኒ ኢሉ ኣብ ሓሳብ ኣተወ። ሙዚት ግና ናይ ልዋምን ጆስን ምስጢር ትፈልጥ ስለ ዝነበረት ብልባ እውይ ኣብ ቅድሚ ሰብኣያ ጥራይ ከየፈድሓ ኢላ ኣብ ሓሳባት ኣተወት። ልዋም ድማ ሃንደበት ስለ ዝኾና ከይነግረላ ብልባ ኣብ ዘይትፈልጦ ሓሳብ ጥሒላ ትሕምብስን ብኢዳ ጌራ ትቕጥዎን ነበረት። ገነት ከኣ ምስ ልዋም ኮላዩ ዝዘውር ነይሩ ማለት ድዩ ኢላ ብልባ ክትሕንሕን ትፍትን። ልዋም እዋእ ንዓይ ደኣ እሞ እንታይ ዶ በዲልካኒ ኢኻ ጆሲ ሓወይ? ንዓኺ ደኣ በዲለክ እምበር። እዋእ ናይ ምንታይ በደል? ከም ሓውኺ እናረኣኽንስ ኣነ ኸዓ ካብታ ትፈትውያ መሓዛኺ ወሊደ ይብላ። እሞ ነዚ ኢኻ በዲለክ ክትብለኒ ጸኒሕካ? ትብሎ። ጆሲ ድማ እዋእ ካብዚ ንላዕሊ በደል እንታይ ዶ ኣሎ እዩ? ይብላ። ሽዑ ኩሎም ብኻልእ ተረዲኦሞ ስለ ዝጸንሑ ብሓንሳእ ኮይኖም ቧዕ ኣታ እንታይ ዓይነት ሰብ ኢኻ ንስኻ? ንሕና ኸዓ እንታይ እዩ በዲልዋ ክንብል ጸኒሕና? ቧዕ ተስእ እስከ በጃኻ በልዎ። ሙዚት ድማ ብልባ እውይ ተሓይሽ እባ በለት። ልዋም ኣታ ተስእ ጸገም የብሉን፣ እግዚኣብሔር ኣምላኽ ንኹላትና ይቕረ ይበለልና በለቶ። ሉላ ሓፍተይ ብጣዕሚ እየ ዘመስግነኪ ኢልዋ ኮፍ በለ። ጆሲ ነቲ ኣጸያፊ ግብሩ ገዲፍካ ብጣዕሚ ጥዑም ሰብ እዩ። መልክዑ ዝወፀ የብሉን። ነዊሕ ዝቑመቱ ሜትሮን 78 ኮይኑ ጸጉሩ ነዊሕ ራስታ እዩ። ሕብሩ ከደራይ ተፈታዊ ገጽ ዝውንን ሰብ እዩ። ኣስናኑ ጻዕዳ እዩ። ሙዚት ብወገና በሉ ንብላዕ ንስተ፣ ካብ ሕጂ ንነጀው ኣሕዋትን ሓደ ፋሚሊን ኢና። ኣነ ኸዓ ካብቲ ኣዝየ ካብ ልበይ ዘፍቅሮ ጆሰይ ውላድ ብምውላደይ ብጣዕሚ እየ ዝሕጎስ። ናሆም ድማ ከም ኣቦኡ ክኾነለይ እየ ዝምነ። ገነት ሓፍተይ ንጆሲ ምውናንኪ ብጣዕሚ ዕድለኛ ኢኺ። ጆሰይ ከኣ ንገነት ብምርካብካ ብጣዕሚ ዕድለኛ ኢኻ በለቶም። ሙዚት ሕብራ ቀያሕ ኮይና ኣዝያ ትፍቶ እያ። ቁመታ ድማ ሜትሮን 67 እያ። ትምህርቲ ዝጸገበት ሰብ እያ። በሊዖም ሰትዮም ተጻዊቶም ድማ ነናብ ገዝኦም ፋሕ በሉ። ካብኡ ንነጀው ከም ፋሚሊ መጠን እናተበጻጽሑ ይነብሩ ኣለዉ። ሙዚት ንናሆም ወዳ ሒዛ ክሳብ ሕጂ ሰዓት ኣላ፣ ኣይተመርዓወትን። ወረ ንሓንሳእሲ ንናሆም ወደይ ሒዘ ከይተመርዓኹ ጸሓይ ከዕርባ እያ ትብል። ዳንኤል ምስ ልዋም በዓልቲ ቤቱን ምስ ደቆም ብሓንሳብ ብሰላም ይነብሩ ኣለዉ። ከምኡ ድማ ጆሲ ኩሉ ህይወቱ ተቐይሩ ኣብ ሓዳሩ ሰጢሉ ምስ ገነትን ሰለስተ ደቁን ይነብር ኣሎ። ገነት ኣብዚ ሰዓት እዚ ጥንስቲ ኣላ፣ ከም ሰቦም ድማ ይነብሩ ኣለዉ። ምዕራፍ 12። ንዓለም ከተመሓድር ትደሊ ዶ? ፍሉጥ እወ እዩ መልስኻ። ኣነ ድማ ቅድሚ ንዓለም ምቕያር ንነብስኻ ቀይር ኢለ ይመኽረካ። ንነብስኻ ከይቀየርካ ንዓለም ክቕይር እኽእል እየ ትብል እንተኾይንካ ተጋጊኻ ኣለኻ ጥራይ እየ ዝብለካ። ምኽንያቱ ብመንፊት ጌርካ ዶ ማይ ክትሕዝ ትኽእል ኢኻ? ኣይትኽእልን ኢኻ። ስለዚ ንስኻ ከይተቐየርካ መንፊት እንከለኻስ ነታ ከም ማይ እትሕምብስ ዘላ ዓለም ክትቅይር? ዋ፣ እንታይ ኣተወካ ትደክም? ግዜኻ ብኸንቱ ትሐልፍ። ብመጀመርታ ንነብስኻ ትቕይር፣ ድሓር ከኣ ንዓለም ክትቅይር ትፍትን እምበር ፍሉጥ። ሕጂ ንዓለም ከተመሓድር ትደሊ ኢኻ። ንኽትቅይር ኢልካ ምብጋስ ግና ክንደየናይ ከይትሃርፎ። ንምንታይ ከምኡ ትገብር? ኣብ ክንዲ ንኽትቅይር ሒኽ ትብልሲ ንዓለም ከተመሓድር ሒኽ ትብል? በል ሰሚዕናልካ ኣለና። ቁሩብ ሕፍር በል። ኣተሓሳስባኻ ቀይር እሞ ንዓለምና ድማ ክትቅይራ። ኣተሓሳስብኦም ዝለወጡ ሰባት እዮም ንዓለምና ዝለወጡ። ከምኦም ክትከውን እንተደሊኻ ንኽትቅየር ኩሉ ግዜ ጽባሕ ጽባሕ ሕሰብ እሞ ክትቅየር ኢኻ። ሽዑ ንመን ኢልዎ ናይ ዓለምና ኣመሓዳሪ ትኸውን። እዚ ዝብለካ ዘለኹ ግና ብድቁስካ ዝመጽእ ከይመስለካ። ዝኾነ ሰብ ንኣተሓሳስብኡ ብምቕያር እዩ ንህይወቱ ክቕይር ዝኽእል ይብል ዊልያም ጀምስ። ትማሊ በሊሕ ስለ ዝነበርካ ንዓለም ክትቅይራ ትደሊ ነርካ ትኸውን። ሎሚ ግን ልቦና እሞ ኣጥሪ ነብስኻ ቀይር ይብል ፋሪሳዊ ሩሚ። ንዓለም ከተመሓድር ትደሊ ፈለማ ነብስኻ ኣመሓድር ይብል ሶቅራጦስ ፍላስፋ። ስለዚ ንዓለም ከተመሓድር ተደሊኻ ቅድሚ ኩነት ንነብስኻ ጽቡቕ ጌርካ ኣመሓድር። ንነብስኻ ኣመሓዲርካ ዘይከኣልካስ ንዓለም ከተመሓድር ምፍታንካ ይሓዝነልካ። ይቕሬታ ይትሓዘለይ ከምኡ ምባለይ ክትቅየር ስለ ዝደለኹ ኸ ንኽትቅይር ኣይትደቅስ፣ ትም ኢልካ ጥራይ ሒኽ በል። ብዝኾነ ትግረም ዶ? ምግራም ናይ ጥበብ መጀመርያ እያ ይብል ሶቅራጠስ ፍላስፋ። ክትግረም እንተጀሚርካ እመነኒ ፈላጥ ኢኻ። ምኽንያቱ ናይ መጀመርታ ፍልስፍና ምግራም እዩ። ክትግረም ዘይትኽእል እንተኾይንካ ንጥበብ ኣይተዓደልካን ማለት እዩ። ትግረም እንተኾይንካ ንቦታ ፍልስፍና ክትረኽባ ተበጊስካ ኣለኻ ማለት እዩ። ንመገረሚ ዝኾነና ሓደ ነገር ከነዕልል ደስ ይብለኒ። ንሱ ኸዓ መነባብሮ ናይ ሓራምዝ እዩ። ሓራምዝ ሓደ ጠባይ ኣለዎም። ንሱ ኸዓ ከም ዝስዕብ እዩ። ሓራምዝ ኣብቲ ዝቕመጥሉ ቦታ ዝብላዕ ምግቢ ዘይኣኽሎም እንተኾይኑ ንሓደ ካብኦም ንእስ ዝበለ ዝኾነ ቀልጢፉ ዝኸይድ ማራ ንእሽቶ ዘይኮነ ማራ ኸዓ ዓብ ዘይኮነ ማእከላይ መሪጾም ናብ ዝብላዕ ዘለዎ ቦታ ይልእክዎ። ንሱ ድማ ከምታ ዝበልዎ ትእዛዞም ኣኽቢሩ ይኸይድ። ከይዱ ዝብላዕ እንተሃልይዎ እቲ ቦታ ናብኦም ተመሊሱ ኣብዚ ከምዚ ዝበለ ቦታ እኹል ዝብላዕ መግቢ ኣሎ ንዑናይ ኢልዎም ይኸይድ። መራሒኦም ናብታ ዝብላዕ ዘላታ ቦታ ሒዝዎም ድማ ይኸይድ። ኣብኡ ድማ ከብዶም እናመልኡ ይነብሩ። ንኡ ምስ ወድእዎ መሊሶም ከዓ ከምቲ ልማዶም ሓደ ካብኦም ይልእኩ። ኣነ ዝገርመኒ ዘሎ ብኸመይ ገይሮም ኪድ ዝብላዕ ኣሎ ዶ የብሉን ቦታ ኸድካ ርኢኻዮ ምጻእ ይብልዎ ዝብል እዩ። ንሱ ኸ ከመይ ገይሩ እሺ ኢልዎም ይኸውን? ርእሱ ነቕነቕ እናበለ ዶ ይኸውን ሕራይ ኢልዎም? ከመይ ይኸውን? ከመይ ገይሮም ከይረዳድኡ? ሕጂ ፍሉጥ እዩ። ንሱ ደኣ እግዚኣብሔር ከምኡ ገይሮም ከም ዝረዳድኡ ገይሩ ፈጢርዎም ትብል ትህሉ። ከምኡ እንተኾይኑ መልስኻ ብተዘዋዋሪ መንገዲ ልዕሊ ዓቕምኻ ስለ ዝኾነ እንድዒ እዚ ንዓይ ኣይርድኣንን እዩ መልስኻ። ሓቀይ ዶ? እሞ ኣነ ዝብል ዘለኹ እኳ ነዚ ወዲ ከምዚ ሕልኽላኽ ዝኾነ መንገዲ ብምግራም ጠምቶን ረኣዮን እሞ ሽዑ ንምግራም ሓፍተይ ኢኺ ክትብላ ኢኻ። እመነኒ ንሳ እውን መርሓባ ከማኻን ወዲ ኸማኻን እዮም ንዓይ ሓፍተይ ዝብሉን እሞ ንስኻ እውን ንዓይ ዝፈትዉ መንእሰያት ሓወይ ኢኻ ክትብለካ እያ። ጥራይ ንኽትግረም ተበገስ። ሕጂ እውን ካልእ ክደግመካ ኣብ ገጻት ፌስቡክ ካብ ዘንበብክዎም ኣረነ ኣብ ሓደ እዋን ክሳብ 3 ዓመት ክድቅስ ይኽእል እዩ። ሓደ እኹል ሰብ ኣብ ሓደ እዋን 8 ሰዓት ይድቅስ። ጻጸ ካብ 20 ክሳብ 50 ክብደት ዕጽፊ ኣካላቱ ይስከም። ሓደ ሰብ 60 ኪሎ ግራም ዝምዘን እንተኾይኑ 50 ዕጽፊ ኣካላቱ እንተዝስከም ኣራቢሕካ 3000 ኪሎ ግራም ክስከም ማለት እዩ። ኣቤት ናይ ጻጸ ጭዋዳ ክቕንኣካ። ብተወሳኺ ጻጸ ፈጺሙ ኣይድቅስን እዩ፣ ሳምቡእ እውን የብሎን። ናይ ድዱዕ ሓንጎል ኣብ ኣካላቱ ይርከብ። ሓንሳብ ክሳዱ ምስ ተቖርጸ ክሳብ ሰሙን ሙሉእ ብህይወት ይጸንሕ። ሰማያዊ ዓሳ ነባሪ ማእከላይ ገምጋም ክብደቱ ክሳብ ሰለስተ ወይ ኣርባዕተ ሓራምዝ ይበጽሕ። ክብደት ናይ ሓደ ሓርማዝ ልክዕ ናይ ሓደ መልሓስ ሰማያዊ ዓሳ ነባሪ እዩ። እንቁርዖብ ብቕድሚት ጥራይ ዘይኮነ ብየማንን ጸጋምን ብድሕሪኣን ክሳብ 360 ዲግሪ ናይ ምርኣይ ኣዒንቲ ኣለዋ። ርእሳ ናብ ዝኾነ ከይንቀሳቐሰት ብኣዒንታ ናብ ዝኾነ መኣዝን ክትጥምት ብቕዓት ኣለዋ። ኣዒንታ ከፊታ ትድቅስ። ብተወሳኺ ማይ ምስታይ ኣየድልዮምን እዩ፣ ምኽንያቱ ማይ ብቆርበቶም ስለ ዝስሕቡ። ብዘይ ቋሕሰም መግቢ ክውሕጡ ኣይክእሉን እዮም። ኣንስተይቲ ማንቲለ ድሕሪ ጾታዊ ርክብ ንመጻምድታ ህይወቱ ቀቲላ ትበልዖ። 90 ካብ ሚእቲ ዋዓሩ እንስሳታት ይሃድና። ደማሙ ግዜአን ዳርጋ 65 ሚእታዊት ኣብ ድቃሴን ዘሕልፍኦም። ጣንጡ ናይ ምንባር ግዜኣ 24 ሰዓት ወይ ሓደ መዓልቲ እዩ። ሓንቲ ርግሒት ናይ እኹል ዘራፍ ንኣንበሳ ትቐትሎ። ብተወሳኺ ኣእዛን ዘራፍ ብመልሓሶም ደራሪዞም የጽርይዎም። ምጽጹላይ ካብ ኣብ መሬት ዝጎይዎ ንላዕሊ ኣብ ገረብ ዝጎይዎ ይቕልጥፍ። ብተወሳኺ ጭሮኦም ከም ጽላሎት ይጥቀማሉ። ብተወሳኺ እውን መብዛሕትኡ ምግበን ኣበይ ከም ዝሓብኦ ይርስዕኦም። ናይ ኣንበጣ ሕብሪ ደሙ ቀጠልያ እዩ። ናይ ባሕሪ ኣፍራስ ስንን ከስዐን የብሎምን። ነብሪ ጎልጎል ኣብ 4 ስጉምቲ 7.3 ሜትር ይበጽሕ። ኣንስተይቲ ሰገን ከም ድምፂ ኣንበሳ ድምፂ ትገብር እያ። ብተወሳኺ ዓይኒ ናይ ሰገን ካብ ሓንጎላ ይዓቢ። ናይ ፈጣሪ ጥበብ ዝድነቕ እዩ። ናይ ኣፍሪቃ እዝኒ ሓራምዝ ምስ ቅርጺ ክፍሊ ዓለም ኣፍሪቃ ይመሳሰል። ሓሰማታት ናብ ሰማይ ቅንዕ ኢለን ክሪኣ ኣይክእላን እየን። ኣሰር ናይ ከልቢ ኣንጭዋ ዝተፈለየ እዩ። ኣሰር ናይ ከልቢ ኣፍንጫ ዝተፈለየ እዩ። ልክዕ ከምቲ ናይ ሰብ ኣጻብዕቲ ኣሰር ካብ ሰብ ናብ ሰብ ዝፈላለ ኣሰር ኣፍንጫ ናይ ከልቢ እውን ይፈላለ እዩ። ላም ህዱእ ሙዚቃ ክትሰምዕ እንከላ ጸባ ትህብ። ካብ ኩሎም እንስሳታት ክዘልል ዘይክእል እንኮ ፍጥረት ሓርማዝ እዩ። ኣትማን ብመልሓሶም ይሽትቱ። ኣእዛኖም ኣብ ውሽጢ ርእሶም ይርከብ። ገለ ቁሩብ ኣትማን ሓንሳብ ምስ ጸገቡ ብዘይ መግቢ ክሳብ 2 ዓመት ይጸንሑ። ወድፐከር ዝተባህለ ንእሽተይ ጭሩ ኣብ 1 ሰከንድ 20 ግዜ ነቲ ዕንጸይቲ ብኣፉ ይሃርሞም። ጀሊፊሽ ዝተባህሉ ዓሳ ኣብ ትሕቲ ብርሃን ጸሓይ እንተኣሚጥካዮም ክትረኽቦም ኣይትኽእልን ኢኻ። ምኽንያቱ ዝበዝሐ ኣካላቱ ማለት 98 ሚእታዊት ብማይ ዝቖመ እዩ። ምስ ሃፈፈ ክትረኽቦም ኣይትኽእልን ኢኻ። ሓደ ጉሪላ 22.5 ኪሎ ግራም መዓልታዊ መግቢ ይበልዕ። ብዙሖም ከክንዲ ብዝሒ ህዝቢ ዓለም እንተዝኸውን ሓንቲ ክንዲ ፍረ ኣድሪ መግቢ ኣብዛ ዓለም ኣይምተረኽበትን ማለት እዩ። ድሙ ነፍሲ ወከፍ እዝና 32 ጭዋዳታት ኣለዎ። ናይ ወዲ ሰብ እዝኒ ሽዱሽተ ጭዋዳታት ኣለዎ። ህርመት ልቢ ናይ ዓሳ ነባሪ ኣብ ደቂቕ ትሽዓተ ግዜ ትሃርም። ናይ ሓደ እኹል ሰብ ልቢ ኣብ ደቂቕ 72 ግዜ ትሃርም። ኣብ ባሕሪ ዝነብሩ ሎብስተር ካብ 5000 ሓደ ጥራይ ብሩህ ሰማያዊ ኮይኑ ዝውለድ። ናይ ፈጣሪ ጸጋ መግለጺ የብሎን። ካብ ዓይነታት ኣዕዋፍ ሁሚንግ በርድ ጥራይ ንድሕሪት ክትበርር ትኽእል። ብተወሳኺ ኣብ 1 ሰከንድ ክሳብ 80 ግዜ ብመንገብገባ ከተንበድብድ ትኽእል። ውላድ ካንጋሮ ክትውለድ እንከላ 1 ኢንች ዘይትበጽሕ ደቃቕ ኮይና እያ ትውለድ። ምስ ዓበየት ካብ 1 ክሳብ 3 ሜትሮ ትበጽሕ። ሞናርች ጽምብላሊዕ 12,000 ኣዒንቲ ኣለወን። ኣብ መዓልቲ 250 እንቋቑሖ ድማ ይወልዳ። ጽምብላሊዕ ብእግረን የስተማቕራ። ወዲ ሰብ ብመልሓሱ ዝብላዕን ዝስተን የስተማቕር። ብተወሳኺ ኣዕጽምቲ ኣካላተን ብደገ ይርከብ። ናይ ወዲ ሰብ ኣዕጽምቲ ድማ ብውሽጢ እዩ። ኮኾብ ዓሳ ዝተባህለ ሸሞንተ ኣዒንቲ ኣለዎ። ነፍሲ ወከፍ ኣዒንቲ ሸሸሞንተ መሓውር ኣለዎም። ሃለዋት ኣጥፍኤ እንታይ ዝበልዎ ድንቂ ፍጥረት እዩ። ናይ ሓርገጽ ሓንጎል ካብ ሓንቲ ንጽልቲ ሽጋራ ኣይዓብን። ኣነ ምግራመይ ወዲኤ። ከመይ ረኺብካዮ? ብጣዕሚ ዶ ተገሪምካ? ነዚ ንወዲ ከምዚ ንየ ተገረም ኢለካ። ክትግረም እንተጀሚርካ እመነኒ ክትግረም ኢኻ። ሽዑ ንዝኾነ ፍጡር ከተኸብር ክትጅምር ኢኻ። ምኽንያቱ እቶም ፍጡራት እዮም ምስ ጥበብ ዘላልዩኻ ዘለዉ። ተደናቓይ ኩን እሞ ሽዑ ጥበበኛ ክትከውን ኢኻ። ከይተደነቕካ ጥበበኛ ክትከውን ኣይትሕሰብ። ተፈጥሮ ዘይጥምትን ዘየድንቕን ሰብ ዘይተዓደለ እዩ። ተፈጥሮ ዘድንቕ ሰብ እቲ ዝሓየለ ስነ ጥበባዊ እዩ። ምንጪ ፊሊ ወናኒ ምቁር ቃንዛ። ሓጢኣት ደቂ ሰባት ትሽፍን ዶ? ከም ጸልማት ኩን፣ መጎልበቢ ኣበር ሰባት ኩን። ፋሪሳዊ ሩሚ። ኣብ ውሽጢ ጸልማት እንታይ ዘይግበር? ጸልማት ግና ብጣዕሚ ዓቃል እዩ። ምኽንያቱ ጸልማት ሸፋኒ ጉድ እዩ። ጸልማት ዘይፈልጦ ጉድ የለን። ጸልማት ብዙሕ ጸገም እዩ ዝፈልጥ። ንኣብነት ንዝሙት ጸልማት ኣጸቢቑ ይፈልጦ እዩ። ንጉዱ ድማ ይሽፍኖ። ንስርቂ ጸልማት ኣጸቢቑ ይፈልጦ እዩ፣ ግን ንጉዱ እውን ይሽፍኖ። ደቂ ሰባት ሽግሮም ምስ ነገሩኻ ኣብ ጸልማት ዶ ኮንካ ሽግሮም ትሽፍን ኣለኻ? ዋላሲ ከም ብርሃን ኢኻ ነቲ ሽግሮም ተቃልዖ? ወገነይ ኣሚኑ ምስ ኣዕለለካ ተመሊሱ ምስ ኣሕረቐካ ነቲ ኣሚኑ ዘዕለለካ ሽግሩ ድማ ምስ ተባኣስካ እዚ እኳ ከምዚ ዝበለ ጉድ ዘለዎ እዩ እናበልካ ዶ ትሕስሮ? ዋላሲ ንሽግሩ ትሽፍኖ? ነቲ ኣሚኑ ዝነገረካ ኸ ንኻልእ ኣሕሊፍካ ትህቦ ዶ ትኸውን? ብወገን እግዚኣብሔር እሞ ንግደፎ፣ ብወገን ደቂ ሰባት ከማን ተቐባልነት ኣይትረክብ ዲኻ? ካልኣይ ጉድ ናይ ብጾትካ ከይሸፈንካ ከመይ ጌርካ ጉድ ናትካ ክሽፈነልካ ትደሊ? ኣንታ ክንደይ ትደፍር ኢኻ? ጌጋ እኳ እዩ፣ በጃኻ ተጠንቀቕ። ጸልማት ናይ ዕረፍቲ ግዜ እዩ። ኣብ ግዜ ጸልማት ኣይስራሕን እዩ። ንስኻ ኸኣ ናይ ደቂ ሰብ መዕረፊ ሽግሮም ኩን። ጸልማት ዘይድፈር ፍጥረት እዩ። ንስኻ እውን ዘይትድፈር ሰብ ኩን። ክበሩ ማለት እዩ። ኣብ ጽቡቕ ነገር ከም ብርሃን ኩን። ብርሃን ጻዕዳ እዩ። ንስኻ ኸኣ ብሕልናኻ ጻዕዳ ኩን። ብርሃን ህይወት እዩ። ንስኻ ድማ ኣብ ሕልናዊ ህይወት ንበር። ብርሃን ዓለም እዩ ዘመሓድር። ንስኻ ድማ በቲ ብርሃን ሕልናኻ ንብጾትካ ኣመሓድር። ብርሃን ንጉስ ናይ ዓለም እዩ። ምኽንያቱ ብዘይ ብርሃን ሰብ ክሰርሕ ኣይክእልን እዩ። ንስኻ ኸኣ ንጉስ ናይ ሕልና ኹን። ሓደ ሰብ ብዘይ ሕልና ክነብር እንተፈቲኑ ፍጹም ክነብር ኣይክእልን እዩ። ዋላ እንተነበረ ዝነብር ዘሎ እዩ መሲልዎ እምበሪ ግን ይነብር ኣይኮነን ዘሎ። ይዋረድን ይሓስርን እዩ ዘሎ። ሕልና ክድቅስ ዘይክእል ፍጡር እዩ። ስለዚ ጥዑም ድቃስ እንተደሊና ከም ጸልማት መጎልበቢ ኣበር ደቂ ሰባት ንኹን። ሽዑ ጥዑም ድቃስ ምእንታን ክንድቅስ። ዝኸበርካ ሰማዒ፣ ንስኻ ኸ ኣብ ህይወትካ ኣብ ከመይ መነባብሮ ኣለኻ? ኣብ ምንታይ ትውዕል? ኣብ መስተ ዲኻ ተኣሊኽካ ትውዕል ወይስ እንታይ? ነብስኻ ፈትሽ። ኣብ መስተ ተኣሊኽካ ትውዕል እንተኾይንካ ናይ ብሓቂ መርሃዊ ዘይኮነ ሰነፍ ንስኻ ኢኻ። ንምንታይ ከምኡ ይብለካ ኣለኹ? ታሪኽ ናይ መርሃዊ እናፈለጥካስ ኣብኡ ተኣሊኽካ ትውዕል ምህላውካ እዩ ሰነፍ ዘብለካ ዘሎ እሞ ተጠንቀቕ። ከምኡ ኸዓ ኣብ ናይ ዳህላክ ህይወት እንታይ ንመሃር? ኣንቱም ሰባት እንታይ ኢና ንኸውን ዘለና? ነዚ ግዜናስ ነስተውዕለሉ ዶ ኣለና? ከባቢና እሞ ንተዓዘብ። ዓለም ከመይ ኣላ? እስከ ንርኣያ። ዘመንና ኣጣላላም በዚሕዎ። ሓደ ሰብ ኣብ ሓዳሩ ጸኒዑ ንኽነብር ማራ ጸጋሚ ኮይኑ። እዚ ከምዚ ናይ ፈለግ ግፍዒ ጠጠው ክብል ኣለዎ። ደቂ ኣንስትዮ ኣሕዋተይ ብፍላይ ንምንታይ ናብ ደቂ ተባዕትዮ ይጸቅጥ ኣለኹ? ንደቂ ተባዕትዮ ኣይኮንኩን ዝከላኸል ዘለኹ። እንታይ ደኣ እንተልኩምኒ ግና ንወዲ ክትሕዞ ትኽእል ጓል ጥራይ እያ። ስለዚ ጓል ስነ ስርዓት እንተገይራን ሰጢላ ኣብ ሓዳራ ትኸይድ እንተኾይናን ወዲ ድማ ሰጢሉ ንኽኸይድ ኣጸጋሚ ኣይኮነን። ስለዚ ኣዋልድ ኣሕዋተይ በቲ እግዚኣብሔር ዝሃበክን ጸጋ ኣብ ሓዳርክን ጸኒዕክን ክትከዳ እትምህር ታሪኽ እያ። ስለዚ ክቡር ሰማዒ ካብዞም ክልተ ፍጥረት ተማሂርካ ክትከውን ተስፋ ገብር። እታ ዋና ትምህርትና ልዕሊ ዓቕምኻ ዘይምሕሳብ፣ ማዕረ ርእስኻ ምሕሳብ እዩ ትምህርትና። ሕሰብ፣ ሕሰብ፣ ሕሰብ። ኣንታ ነዚ ዛንታ ትሰምዕ ደለኻ መን ዘይጋገ፣ መን ዘይብድል? ንሱ ግን ኣይኮነን እቲ ሓቂ። ካብ ጊጋኻ ተመሊስካ ምንባር እዩ እቲ ሓቂ። ካልኣይካ ኣብ ሓዳር እናተሸፋፈንካ እዩ ማለተይ ንጌጋ እዩ ዝብለካ ዘለኹ። ስለዚ ኣብ ዓለም ዘይጋገ ሰብ የለን እሞ ጌጋ ብህድኣት ተኣራሪምና ኣብ ሓዳርና ሰጢልና ምንባር ይሕሸና። ገነት ሓዳር ይሕሸኒ ስለ ዝበለት እያ ኣብ ሓዳራ ማሚቓ ትነብር ዘላ። ከምኡ ድማ ዳንኤል ከየድነቕካ ክሕለፍ ኣይግባእን። ምኽንያቱ ልዋም ኣብ ልዕሊኡ ምስ ካልእ ሰብ ትዘውር ነይራ። ግን ንሱ ደሓን ዘይጋገ ሰብ የለን እሞ ካብ ሕጂ ሰዓት ጥራይ ተኣረም ኢልዋ። በዚ ጥራይ ኣይኮነን ዝውዳእ። ንሱ ምስ ካልእ ይዘውር ከም ዝነበረ ንሱ ኸማን ከም ዝተጋገየ እዩ ነጊርዋ። ምኽንያቱ ከይትስከፍ ኢሉ እምበር ምስ ዝኾነት ጓል ኣይዞረን። ልቦና ናይ ዳንኤል ኣበይ ይርከብ? እዚ ግዜ ከምዚ ትርእይዎ ዘለኹም እንድዩ። ሰበይተይ ኣብ ልዕለይ ሰብኣይ ኣእትያ ኢሎም እንድዮም ብኻራ ገይሮም ዝቀታተሉ ዘለዉ። ዳንኤል ግን ጸገም የለን ዘይጋገ ሰብ የለን ስለ ዝበለ እንድዩ ብሰላም ምስ ደቁን ምስ ሰበይቱን ሰጢሉ ሓዳሩ ዝመርሕ ዘሎ። ዘይጋገ ሰብ የለን እሞ ኣብ ጌጋ በቒልካ ሱር ሰዲድካ ዘይምንባር፣ ካብ ጌጋ ምምላስ ጽቡቕ እዩ። ካብ ጌጋ ንመለስ፣ ንመለስ፣ ንመለስ። ወደሓንኩም። እቶም ኣብ ሓዳር ዘለኹም ሰባት ኣብ ሓዳርኩም ጽቡቕ ይምነየልኩም። እቶም ኣብ ሓዳር ዘይበጻሕኩም ድማ ናብ ሓዳር ከብጽሓኩም እግዚኣብሔር ቅዱስ ፍቓዱ ይኹን። ኣብ ዓለምና ዝኸበረ ሓዳር እዩ። ነቲ ክቡር ሓዳርና ብጽቡቕ ንሓዞ። ሙዚት ካብቲ ኣዝያ እተፍቅሮ ጆሲ ፈጣሪ ጸሎታ ሰሚሩላ ውላድ ሂብዋ ኣሎ። ወደሓንኩም።